انجب مع أبو والوم بس قدس هذا أملاك وقدس سلاسي زامن وتماصن كدك سيطان وكن مزات مي قدس بيت كريستيان تيت سمي مريم سيلنا عالم ولا عالم عالمنا أكتر كزين سبها كن بارك كزين تأمن كن سلك كزين سبكاك كن لك كزين كن لسمك قدس لك زلك سجد كل بركل كيت كن كل لسان أنت وت أملاك أمالك توجيه جالس سون جس أملاك أنت لكل زس قال كل ذا نفس يتسوى كنا نبى كم مهارنا قدس ولا كان زي بلا أنت مسبب تصلي كم زبلو قدوس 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 إجابي راملخنا زنا بركة زلخة كل حليف كان ما نزل عالم تنبر كم مسراك سام عرب كم سمينك سعد أبو بسم كان نزل عالم تمسكن يخون أنجي هنا تسينا أبيت كاخ نركب نمذا مع التزي أو نجابي راملخنا سؤالات كنك حصلت قبر كنا كبر المسكانة نعخا يخون صومنا قلتنا سجدتنا دما هاي لب خوينو أو عند ورك خاص حفلنا قص كازر إيه وداتنا ذا سبق ودسان كاز سنبر قبرلنا قدس إيجابي راملخنا زعل زيئة كمكر زقني حماق مخري وداتها زقبرلا معلتي أزغل دما إيجابي راملخنا بيتانان أملخنا مدحنان يسكرسوس تلنا يلزبط حكا إمو تقولوا هنا مفديز قبعنا تفدخلنا أبانا خورز قبعه فخوريدنا عنا عراز قبر كنا إنا ذكرنا إنا استنتنا نصوم نصلي نسجد لنا ما كله تقبل لنا كله إذا خادم ما إيجابي راملخنا نتزمت سبد حنا مصالنا نتبي ببيتهم كونهم زكاة تولد ما حيل هبنا نعمتها خمس وان إيجابي راملخنا بدحام سلامة نحقا كل خناتاتنا تغير دما حبار كلنا إيجابي راملخنا خامسة إسخات رف زي كونه كلنا بحبار تقدان كم نبقى عقبر لنا لذا مع التزيئات مسجن سلامة جميل كاب سلامة فتسمنا بين دكم حيلي بين قد الملآت بين قاقا الرمات كننا أب سمايات نبر ربنا قدس من صلاة مسافات كام تاب سمايكم دم أمر يكون عائلة إنجرانا لما بنا نحن نزبدلنا بدلهم زحدقنا الله بدلنا أو سنام دقلنا وكفاد احنا نمبر فتنا يتتونا انقسن حيلين كبرن نزل عالمنا تكايما أمين وزيت يا مريم بناي قدس جبريل ملاك سلام تا سلام لك له اللي خدن قليخي بس قاخون دن قليخي عدا إيجابي ارتوات قويتا سراوي سلام لك له سخيك وان السبرختي خي فركر سوم بخي وملتا تسقى إيجابي ارمساخي وفست دسوس حدياتنا أخسر يلنا نفت ودخ إيسوس كرسوس انتانا محرت لمن لنا أمين الله قالت مش
اوكي نبل مو دحراي እንዳተነበለ ንብበሉ ኦኬ ንብበሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ድሕሪ ቀትሪ ዕራርቦ ሶሉስ ሰዓት 7 ዝንበብ ሕዝቅኤል 22:18-22 እታ ወዲ ሰብ እቶም ቤት እስራኤል ሓደ ዓፂን ኮይንኒ ኣብ ማእኸል እቶም ከዓ ኩላቶም ኣስራዝ ቆርቆሮን ሓፂንን ዓረርን እዮም ከተላብሩር ኮኑ። ስለዚ እግዚአብሔር አምላክ ከምዚ ይብል ኣሎ ኩላትኩም ረአ ሓፂን ኢኹም እሞ ስለዚ እንሆ ኣብ ማእኸል ኢየሩሳሌም ኣኽበብክኹም ከምቲ ክመክኽ ኢሎም ዓዊ ምእንቲ ክነፍሕሉ ንብሩርን ኣስራዝን ሓፂንን ዓረርን ቆርቆሮን ኣብ ማእኸል እቶን ዝእትውዎ ከምኡ ከዓ ብቁጥዐይን ብነደይን እክበኩምን ኣብኡ እእትወኩምን ክምክኸኩምን እየ። እክበኩም ሓዊ ነድረይ ድማ ክነፍሓልኩም እየ። ኣብ ማእኸልኩም ክትመኩ ኢኹም ከምቲ ብሩር ኣብ እቶን ዝመክኽ ከምኡ ኣብ ማእኸል ክትመኩ ኢኹም። ንስኻትኩም እውን ኣነ እግዚአብሔር ነድረይ ኣብ ልዕሊኹም ከም ዘፍስስ ክትፈልጡ ኢኹም። መብልዕ ደልዮም ይዛውኑ ከይጸገቡ ከዓ ይሓድሩ ኣለዉ። ኣነ ግና ሓይልኻ ትዝምር ንስኻ እምባ መዓልቲ ብመዓልቲ ጸበባ ምዕቆብ ኾንካ ኢኻ እሞ ሳህለኻ ኣንግሄ እልል እብል ኣለኹ። ድሕሪ ቀትሪ እዋን ድራር ሰዓት 9 ሶሉስ ዝንበብ አሞጽ 5:18-27 እንቱም ንመዓልቲ እግዚአብሔር ትደልዩ ወይለኹም መዓልቲ እግዚአብሔር እንታይ ትጠቕመኩም? ንሳስ ጸልማት እያ ብርሃን ኣይኮነትን። ከምቲ ኣብ ቅድሚ አንበሳ ዝሃድም እሞ ድቢ ዘጓንፎ ከምቲ ኣብ ቤት ኣትዩ ኢዱ ኣብ መንደቕ ዝጽጋዕ እሞ ተመን ዝነኽሶ መዓልቲ እግዚአብሔር ጸልማትን ብርሃንን ዘይብላንዶ ኣይኮነትን። ድቕድቕ ጸልማት ምንጽብራቕ ዘይብላዶ ኣይኮነትን። ንበዓላትኩም ጸላእኹን ንዓኩን ኣኼባ በዓላትኩም ድማ ኣይሽትቶን። መስዋእቲ ምሕራር መስዋእቲ ብልዕኹም እንተ ኣቕረብኩምሎ እኳ ኣይክቕበሎን እየ። እቲ ናይ ስቡሕ ከብትኹም መስዋእቲ ምስጋና ቆሊሕ ኣይክብሎን እየ። ፀሓይ ቅኔታት ኣባይ ኣርሕቕ ኣና መሰንቆታት ከዓ ኣይሰማዕ። ግናኸ ፍርዲ ከም ማያት ጽድቂ ድማ ከም ዘይነጽፍ ሩባ ይውሕዝ። እቶም ቤት እስራኤል 40 ዓመት ካብ በረኻ መስዋእቲ ሕሩድን መስዋእቲ ብልዕንዶ ኣቕረብኩምለይ ኢኹም። ነቲ ድንኳን ሞሎኾኹምን ንምስልታት ጣዖታትን ነቲ ንርእስኹም ዝገበርኩምዎ ኮኸብ ኣምላኽኩም ተሰከምኩም። ስለዚ ንኸንየው ደማስቆ ከማርኸኩም እየ ይብል እቲ ኣምላኽ ሰራዊት ዝስሙ እግዚአብሔር። ፍርቂ ለይቲ ሶሉስ ዝንበብ ንባባት ኤርምያስ 17:1-11 ኃጢአት ይሁዳ ብብርዒ ሓፂን ብብልሒ ኣልማዝ ጽሑፍ እዩ።
ኣብ ጸላት ልቦም ኣብ ቀርኒ መሰዊኢታቶምን ከዓ ውቑር እዩ። ከምቶም ንደቆም ዝዝክሩ ከምኡ ከዓ ንመስዋዕትታት ኣስታርቴታትን ኣብ ዝለምዐ ኣእዋም ኣብ ዝበረኹ ቁርባታትን ይዝክሩ ኣለዉ። እቲ ኣብ መሮር ዘለኺ ኸረነይ ዘርእቲ ኣብ ኩሉ ዶባትኪ ዝገበርክዮ ኃጢኣት ንሃብትኽን ንኹሉ መዛግብትኽን እቲ በረኽቲ ቁርባታትክን ንዘመተ ክምጥዎ እየ። ንሓዊ ቁጣዐይ ቃሊልኩምሲ ንሓዋሩ ክነድድ እዩ እሞ ብሰሪ በደልኪ ነቲ ሂበኪ ዝነበርኩ ርስቲ ለቅዮ ኢኺ። ኣብ ዘይትፈልጥዮ ሃገር ድማ ትሕቲ ጸላኢኺ ከትግዝእ ኢኺ። እግዚአብሔር ከምዚ ይብል ኣሎ፣ ኣብ ሰብ ዝውከል ቅልጽሙ ከዓ ሥጋ ዝገብር ልቡ ከዓ ካብ እግዚአብሔር ዝርሕቕ ሰብ ርጉም እዩ። ንሱ ከም ንቑጽ ቈጥቋጥ ኣብ በረኻ እዩ፣ ኣብ ምድሪ ኣጻምዕ ኣብ ምድረ በዳ ኣብቲ ሓደ እኳ ዘይነብሮ ምድሪ ጨው ይነብር እምበር ጥዑም ምስ መጸስ ኣይርእዮን። ኣብ እግዚአብሔር ዝውከል ትጽቢቱ ከዓ ኣብ እግዚአብሔር ዝገብር ሰብ ብሩኽ እዩ። ንሱ ከምቲ ኣብ ጥቓ መዓይ እተተኽለት ሱራ ኣብ ሩባ ኣቢሉ ዝፈስስ ኦም ዘሳፍሕ ኦም እዩ። ዋዒ እንተመጸ ኣይትፈርህን፣ ላ ከዓ ደሚዑ ይነብር። ብዓወት ደርቂ ብዓመት ደርቂ ኣይተንክርን፣ ካብ ምፍራይውን ኣይተቋረጽን። እቲ ካብ ኩሉ ጐራሕን ኣዝዩ ሕሱምን እዩ። መንከ የስተውዕሎ? ኣነ እግዚአብሔር ነፍሲ ወከፍ ከከም መንገዱ ከከም ፍርዱ ግብሩ ምእንቲ ክህቦ ንልቢ ኣእምሮ ንኾላሊት ከዓ እምርምሮ ንኾላሊት ከዓ እፍትኖ። እቲ ብዘይ ጽንዕና ሃብቲ ዝእክብ ከምታ ንዘይወለደቶ እንቋቑሖ ዓቁፍ ቆቋሕ እዩ። ኣብ ፈረቓ ዕድሚኡ ይሓድጎ፣ ኣብ መወዳእታ ከዓ ዓሻ ይኸውን። ወጋሕታ ቅድሚ ሰዓት 9:15 ዝንበብ ሆሴዕ ምዕራፍ 9:14-17 እግዚአብሔር ኣቦም እንታይ ክትህቦም ውሉድ ዘይወልድ ማህፀን ንጹፍ ጡብ ሃቦም። ኩሉ ክፍኣቶም ኣብ ጊልጋል እዩ፣ ኣነ ኣብኡ ኣላእክዎም። ሰሪ ክፍኣቶም ግብሪ ከዓ ካብ ቤተይ እሰጎም። ድሕሪዚ ኣየፍቅሮምን እየ። ኩሎም መሳፍንቶም ዓለወኛታት እዮም። ፍሬም ተቖጥዐ፣ ፍሮም ነቐጸ፣ ፍረ ኣይፈርዩን። እንተወለዱ እኳ ነቲ ቁርፍረ ከርሶም ቀትሎ እየ። ስለዚ ዘይሰምዕዎ ኣምላኸይ ይድርብዮም፣ ንሳቶም ኣብ ማእኸል ኣሕዛብ ኰብለልቲ ይኾኑ። ቅድሚ ቀትሪ ሰዓት 5 ዝንበብ ንባባት ጥበብ ሰሎሞን ምዕራፍ 7:24-30
ምንቅስቓስ ጥበብ ካብቲ ኣሎ ዝበሃል ምንቅስቓሳት እቲ ዝበለጸ እዩ። ንጽሕቲ ስለ ዝኾነት ክሳብ ውሽጢ ኣትያ ንኹሉ ነገር እትመልእ እያ። ንሳ ትንፋስ ሓይሊ ኣምላኽን ኣብ ግርማ እቲ ኩሉ ዝኽእል ዝሰረጸት ንጹህ ብርሃን እያ። ስለዚ ርኩስ ዘበለኽቶ ናብኣ ክቐርብ ኣይክእልን እዩ። ጥበብ ጩራ ናይቲ ዘለዓለማዊ ብርሃን እያ። እወ ተግባራት ኣምላኽ እተርኢ ጽሪይቲ መስትያትን ኣርኣያ ህያውነት ኣምላኽን እያ። ሓንቲ ክንሳ ኩሉ ነገር ትኽእል ንበዓላ ዘይትልወጥ ክንሳ ንኹሉ ነገር ሓድሽ ትገብር። ኣብ ኩሉ ወለዶታት ኣብ ነፍሲ ቅዱሳን ሰባት እናሓደረት ኣዕርኽቲ እግዚኣብሔር ነቢያትን እትገብር ጥበብ እያ። ኣምላኽ ከዓ ነቶም ጥበብ ዝሓደሮም ሰባት ካብ ኩሉ ንላዕሊ ኣብሊጹ እዩ ዝፈትዎም። ጥበብ ካብ ፀሓይን ካብ ኩሎም እኩባት ከዋኽብትን ኣዝያ ትበልጽ። እረ ካብ ብርሃን እኳ ኣዝያ ትበልጽ። ምክንያቱ ንብርሃን ቀትሪ ጸልማት ለይቲ ይስዕቦ፣ ንጥበብ ግና ክፍኣት ኮቶ ኣይስዕራን እዩ። ስብሐት ለአብ ወወልድ ወዘልፈኒ ወለዓለመ ዓለም አሜን። መሃረነይኩም ናዲሆም መሃርን በለደው የድልኩም ለሶኒ ዝንበብ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና ጎይታ ነቲ ሕዝንን ጉህይ ልብን ዝኾነ ኣዳም ናፃ ከውፅኦን ናብቲ ናይ ቀደም ቦታኡ ክመልሶን ፈተወ ቅድስት ድንግል ለምንልና። ቅድስት ድንግል ለምንልና። ጎይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘሰሓታ እግዚኣብሔር ንሕማም ግን ፃዕርኽን ኣዝየ ከብዝሐ እየ ብምባል ኣብ ልዕሊኣ ዝፈረዶ ልቡ ፍቕሪ ሰብ ስለ ዝሰሓቦ ናፃ ኣውፅኣ ቅድስት ድንግል ለምንልና። ቅድስት ድንግል ለምንልና። ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ ንዓና እውን ከምኡ ነብኡ ንሕና እውን ከምቲ ነብኡ ሓደ ዝኾነ ወዲ ዝረኸቦ ክብሪ ክብሩ ረኣና ይቕረ ክብለልና ፈተወ ቅድስት ድንግል ለምንልና። ቅድስት ድንግል ለምንልና። ኢሳይያስ መንፈስ ትንቢት የአማኑኤል ምስጢር ረአየ ነዚ ምስ ረአየ ድማ ህፃን ተወሊድልና ወዲ ተዋሂብና እናበለ ዓዊሉ ጨርሐ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ወዲ ሰብ ኩልኻ ተሓጐስ ደስ እውን ይበልካ እግዚኣብሔር ንዓለም ኣፍቂሩ እሞ ብኡ ዝኣምን ኩሉ ምእንቲ ክድሕን ነቲ ሓደ ወዱ በጃ ሃበ ልዑል ቅልጽም እውን ለኣኸልና ቅድስት ድንግል ለምንልና። ቅድስት ድንግል ለምንልና። ቅድሚ ዓለም ዝነበረ ዓለም ሕሊፉ
ዝነብርን ድሕሪ ዓለም ዝመጽእን ዓለም ክሕልፍ ዝመጽእን ኢየሱስ ክርስቶስ ዝኾነ ቃል ካባኺ ብዘይምልዋጥ ስጋ ለበሰ ሰብ ኮነ ብኩሉ ግብሩ ካባና ኣይረሓቐን ኣይተፈልየን ሓደ ወልድ እዩ ንሱ ሓደ ራእይ ሓደ ህላዊ ሓደ መለኮት الእግዚአብሔር እዩ ቅድስት ድንግል ለምንልና ቅድስት ድንግል ለምንልና ወነቢያት ሃገሮም ዝኾን ክበተልሄም ተሓጎሲ ደስ ይበልኪ ምክንያቱ ተዳግማይ አዳም ዝኾነ ክርስቶስ አባኺ ስለተወልደ ምውላዱ ከዓ ነቲ ቀዳማይ ሰብ አዳም ካብ ኢድ ሲኦል ናብ ገነት ክመልሶ ናይ ኩነን የሞት ፍርዲ ክስዕር እዩ ወአዳም መሬት ኻሞ ናብ መሬት ከዓ ክትመለስ ኢኻ ዝበሎ እዩ ሓጢአት ኣብ ዘለዎ ጸጋ እግዚአብሔር ይበዝሕ እዩ ቅድስት ድንግል ለምንልና ቅድስት ድንግል ለምንልና ነፍሳት ደቂ ሰብ ኩሎም ይተሓጎሱ ደስ ይበሎም ንንጉስ ክርስቶስ ከዓ ምስ መላእኽቲ ኮይኖም ዓዊሎም የመስግንዎ ንእግዚአብሔር ኣብ ሰማያት ምስጋና ይኹን ንደቂ ሰብ ከዓ ምድሪ ሰላም ይኹን እናበሉ እቲ ናይ ቀደም መርገም ምኽሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሔዋንን መጽሓፍ ዕዳ ቀዲዱ ናጻ ገይርዎም እዩ ንሱ ከዓ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ ቅድስት ድንግል ለምንልና ቅድስት ድንግል ለምንልና ጎይታ ኣብ ዓለም ዝነብሩ ደቂ ሰብ እተብርህ ናይ ብርሃን ናይ ብሓቂ ብርሃን ምእንቲ ፍቅሪ ደቂ ሰብ ናብ ዓለም መጽኣኽ ኩሉ ፍጥረት ከዓ ብምጽኣትካ ተሓጐሰ ንኣዳም ካብ ስሕተት ኣድሒንካዮ ኢኻ ንሔዋን ከዓ ካብ ጻዕሪ ሞት ናጻ ጌርካዮ ኢኻ ኩልና እውን መንፈስ ውልድነት ሂብካና ኢኻ ስለዚ ምስ መላእኽትኻ ኮይንና ነመስግነካ ኣሎና ቅድስት ድንግል ለምንልና ቅድስት ድንግል ለምንልና ብዕለት ሰሉስ ዝንበብ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና ኣኽሊል ትምክሕትና ጀማሪት ድሕነትና መሰረት ንጽህናና ብድንግል ማርያም ኮነ ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚአብሔር ወለደትልና ርግእ ሰብ ኮይኑ እንተተወልደውን ፍጹም ኣምላኽ እዩ ንሳ ብድንግልናኣ ኸላ ወሊዳቶ እያ እሞ ናይ ምውላዳ ሓይሊ ክነገር ዘይከኣል ኣደናቂ እዩ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ጎይታ ብፈቃዱን ብስምረት አቡኡን መንፈስ ቅዱስን መጺኡ አድሓነና ኦ ፍጽምቲ ድንግል ማርያም ናይ ድንግልና ክብሪ ዓብዪ እዩ እግዚአብሔር ምሳኺ ስለ ዝኾነ ከዓ ጸጋ ረኺብኪ ኢኺ ንስኺ እታ ያዕቆብ ካብ ምድሪ ክሳዕ ሰማይ እትበጽሕ መላእኽቲ እግዚአብሔር ከዓ በኣኣ ክድይቡን ክወርዱን ዝረኣያ መሳልል ኢኺ ቅድስት ድንግል ለምንልና ቅድስት ድንግል ለምንልና ሙሴ ባህልሃልታ ሓዊ ተኸቢባ ኾላ እሞ ዘይተቃጸለት ዝረኣያ እጽ ንስኺ ኢኺ ንሱ ከዓ ወዲ እግዚአብሔር መጺኡ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣይቃጸልን ቅድስት ድንግል ለምንልና ቅድስት ድንግል ለምንልና ዘርኢ ከይተዘርአ ፍረ ሕይወት ዝፈረኺ ግራት ንስኺ ኢኺ ከምኡውን እታ ዮሴፍ ዝተሻየጣ እሞ ኣብኣ ከዓ ክቡር ዕንቂ ዝረኸበላ መዝገብ ሳንዱቕ ንስኺ ኢኺ ንሱ ድማ መድሓኒና ኢየሱስ ክርስቶስ እዩ ኣብ ከርስኺ ጸርክዮ ኣብዚ ዓለም እውን ወለድክዮ ቅድስት ድንግል ለምንልና ቅድስት ድንግል ለምንልና ንመላእኽቲ ደስትኦም ዝኾነ ጎይታ ዝወለድኪ ድንግል ተሓጐሲ ንነቢያት ዜና ትንቢቶም ዝኾንኪ ንጽሕቲ ድንግል ደስ ይበልኪ ተሓጐሲ እግዚአብሔር ምሳኺ ስለ ዝኾነ ሞገስ ረኺብኪ ኢኽሞ ደስ ይበልኪ ተሓጐሲ ንኩሉ ዓለም ደስ ዘብል ቃል መልአኽ ተቐቢልኪ ኢኽሞ ደስ ይበልኪ ተሓጐሲ ንኩሉ ዓለም ዝፈጠረ ጎይታ ዝወለድኪ ኣደ ደስ ይበልኪ ተሓጐሲ ቅድስት ድንግል ለምንልና ቅድስት ድንግል ለምንልና ላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ ደስ ይበል ወንሔዋን መድሃኒታ ዝኾንኪ ኣደ ተሓጐሲ ደስ ይበል እቲ ንኩሉ ፍጥረት ዝምግብ ጎይታ ጸባ ዘጥበኽዮ ኣደ ኢኽሞ ደስ ይበልኪ ወቅድስቲ ናይ ኩሎም ህያዋን ጻድቃን ኣደ ኢኽሞ ተሓጐሲ ደስ ይበልኪ ለምንልና ናባኺና እንከዓርር ኣሎና ቅድስት ድንግል ለምንልና ቅድስት ድንግል ለምንልና ኦ ድንግል ኦ ቅድስቲ ኦ ወላዲት ጎይታ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ኸነዘንቱ ጀሚርና ክንፍጽምን ኣይንኽእልን ኢና እሞ ነርምም ስቕንበል ዕብየቱ ኣዝዩ ብዙሕ ኣደናቂ ትርኢት
እዩ ቅድስት ድንግል ለምንልና ቅድስት ድንግል ለምንልና ኣብ ደብረ ሲና ዝወረደ ሕያው ናይ ኣብ ቃል ንሙሴ ሕጊ ዝሃበ ብግመን ብትክን ብጸልማትን ብንፋስን ርእሲ እቲ ደብሪ ዝሸፈነ ከምኡውን ብድምፂ መለኸት ነቶም ብፍርሃት ብጥርጥር ዝቖሙ ዝገንሕ እዩ ቅድስት ድንግል ለምንልና ቅድስት ድንግል ለምንልና ንሱ ድማ ናባኸ ዝወረደ እዩ ኦ ብትሕትና እትዛረብ ደብሪ መፍቀሪ ሰብ ዝኾነ ጎይታ ብዘይ ምልዋጥ ካባኸ ሰብ ኮነ ከማና ዝዛረብ ፍጹም ሰብ ኮነ እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕልያ ሓደረ ፍጹም ሰብ ዳም ከድሕኖ ክሓድሩን ብብዝሒ ቅሬቱን ምሕረቱን ናብ ናይ ቀደም ቦትኡ እዩ ቅድስት ድንግል ለምንልና ቅድስት ድንግል ለምንልና ድንግል ዕብየታ ክንገር ኣይከኣልን እዩ ምክንያቱ ጎይታ ሓሪዋስ መፅኡ ኣብ ሓዲሩ እዩ እሞ ማንም ክቐርቦ ክምርምሮ ዘይኽእል እቲ ኣብ ብርሃን ዝሓድር ኣምላኽ ትሽዓተ ወርሑብ ከርሳ ተፀውረ ነቲ ዘይርአን ዘይምርመርን ማርያም ግና ብድንግልና ወለደቶ ቅድስት ድንግል ለምንልና ቅድስት ድንግል ለምንልና ንስኺ ንጽህቲ ጨንፈር ናይ እምነት መቐመጥ እቲ ነቢ ዳንኤል ዝረአዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወፀ ቃል እዩ ንሱ መፂኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ንጽህቲ ጨንፈር ናይ እምነት መቐመጢ ኮንኪ ኦ ንጽህቲ ወላዲት ኣምላኽ ንቁሳን ኣቦታት ቅንዕቲ ሃይማኖቶም እዩ ብድንግልና ስጋን ነፍስን ሕትምቲ ኢኺ ንቐላብ ኢየሱስ ክርስቶስ ወለድክልና ንስኩን መፂኡ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ ነቲ ዘይረአ ቃል ጸርክዮ ንዕኡ ምስ ወለድኪ ድማ ድንግልና ዝነበርኪ ብምስጋናን ብባርኾትን የኽብሩኺ እዮም ቅድስት ድንግል ለምንልና ቅድስት ድንግል ለምንልና ብዛዕባ ክብርኺ ኸዘንቱ ዝኽእል ኣየናይ ልሳኒ ኦ ንጽህቲ ድንግል ኣዲኡ ንቓልኣብ ነቲ ክሩቤል ዝስከምዎ ንጉስ መንበሪ ኮንኪ ኦ ብርኽቲ ብፅእቲ ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር ኦ መልክዐኛ ርግቢ ኣደ ጎይታና ኢየሱስ ክርስቶስ ቅድስት ድንግል ለምንልና ቅድስት ድንግል ለምንልና ደንገረድን ዝኾንኪ ቅድስት ድንግል ማርያም ተሓጐሲ ደስ ይበልኪ ነቲ ኣብ ሕቑፎ ኸፍሎ ዘሎ ጎይታ መላእኽቲ የመስግንዎ እዮም ክሩቤል እውን ብፍርሃት ይሰግድሉ ሱራፌል ድማ ብዘይ ምቁራጽ ክንፎም ዘርጊሖም እዚ እቲ ናይ ምስጋና ንጉስ እዩ ይብሉ ንሱ ብብዝሒ ምሕረቱ ኃጢአት ዓለም ክድምስስ መጸ ቅድስት ድንግል ለምንልና ቅድስት ድንግል ለምንልና መሐረና ረባህል አምላክ ረበለልና ካወዲና ድንግል ማርያም ረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካይ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኩን ዕለት እንጀራና ለማሃበና ንሕና ንበደልና ከም ዝሓደግናሎም በደልናን ኣበሳናን ረገልና ክፋድቕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ህልናኻ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኺኦምን ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ ስብሃት ለአብ ስብሃት ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ በወንጌል ለዘመሃረን በወንጌል ለዘመሃረን በኦሪት ወበ
በኦሪት ወበነቢያት ለዘናዘዘን በከመ መሃረነ እግዚእነ በከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ ሃሌሉያ ስብሐት ወወልድ ወመንፈስ ቅዱስ በወንጌል ዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ ከኃይል ክብር ወስብሐት ከኃይል ክብር ወስብሐት አማኑኤል አምላኪኤል አማኑኤል አምላኬን ከኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ድግለነ አበሳነ ወጌጋየነ ከመንህነኒ ለዘአበሰለነ ይታበአነ ውስተ መንሱት ውስተ መንሱት አላድህነነ ወባልሃነ ኩሉ እኩይም ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ኃይል
ስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ከኃይል ክብር ወስብሐት ወዘእስከ ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ከኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ ከመንሕነኒ ንህድግ ለዘአብሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ከኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ
ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንህነኒ ንህድግ ለዘአበሰለን ኢታብአነ እግዚኦ ውስተ መንሱት ወባልሐነ እምኩሉ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘዝ እስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይልየ ወፀወነ ውእቱ እግዚእ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንህነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ
ኃይል ክብር ወስብሐት እስከ ለዓለም ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት የኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ ኮንከኒ ረዳእየ እስመ ኮንከኒ ረዳእየ ብባኮቴየ አቡነ ዘበሰማያት ይትቀደስ በሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ንህድግ ከመንህነኒ ንህድግ ለዘአበሰለን ለዘአበሰለን ኢታብአነ ውስተ ታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ
ደግለነ አበሳነ ወጌጋየነ አበሳነ ወጌጋየነ ከመንህነኔን ከመንህነኔን ህድግ ለዛበሰለነ ለዘአበሰለነ ታብአነ እግዚኦ ውስተ ታብአነ እግዚኦ ውስተ መንሱት አላ አድኅነነ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለአምላክ ይደሉ ክብር ወስብሐት ሲደሉ ክብር ወስብሐት ለስሉስ ይደሉ ክብር ወስብሐት ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘዙ ይደሉ ክብር ወስብሐት ለእዘዞ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘስልጣኑ ይደሉ ክብር ወስብሐት ወዘስከናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘስከናነ ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘስከናነ ክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት አምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት መኮናኑ ይደሉ ክብር ወስብሐት መኮናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት
አምላክ ይደሉ ክብር ወስብሐት እስከ ለዓለም ለስሉስ ይደሉ ክብር ወስብሐት ይደሉ ክብር ወስብሐት እስከ ለዓለም እዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት እስከ ለዓለም በስልጣኑ ይደሉ ክብር ወስብሐት በጎናኑ ይደሉ ክብር ወስብሐት እስከ ለዓለም ኢየሱስ ይደሉ ክብር ወስብሐት በክርስቶስ ይደሉ ክብር ወስብሐት እስከ ለዓለም በሕማሙ ይደሉ ክብር ወስብሐት ለከ ይደሉ ኃይል ወለከ ወለከ ይደላ እግዚእ ኢየሱስ ክርስቶስ ለዓለም ዓለም ራፍ 17 ካብ ቁጥሪ 1 ክሳብ 7 ኩሉ ተኣኼባ ደቂ እስራኤል ካብ በረኻ ሲና ነቐለ ከም ትእዛዝ እግዚኣብሔር ድማ ካብ ሰፈር ናብ ሰፈር እናተጓዕዙ ኣብ ረፊዲም ሰፈሩ እቲ ህዝቢ ከዓ ሰትያ ማይ ኣይነበሮን እቶም ህዝቢ ድማ እንሰትዮ ማይ ሃቡና ኢሎም ምስ ሙሴ ተቋየቑ ሙሴ ከዓ ስለምንታይ ምሳይ ተቋየቑ ስለምንታይ ከነ እግዚኣብሔር ትፍትኑ በሎም እቶም ህዝቢ ድማ ኣብኡ ማይ ጸሚኦም ንሙሴ ስለምንታይ ኢኻ ንሕና ደቅናን ማልናን ፍጽሚ ክንመውት ካብ ግብፂ ዘደየብካና ኢሎም ኣጉሮም ረሙሉ ሙሴ ድማ ነዚ ህዝቢ እዚ እንታይ ክገብሮ እየ ብዳርባ እምኒ ብቆትሉን ቁሩብ ተሪፍዎም ኣሎ ኢሉ ናብ እግዚኣብሔር ኣእወየ እግዚኣብሔር ድማ ንሙሴ ናብ ቅድሚ ህዝቢ ሕለፍ እሞ ኣብ ዓበይቲ እስራኤል ከዓ ምሳኻ ውሰድ እታ ነቲ ሩባ ዝወቃዕካላ በትሪኻ ድማ ኣብ ኢድካ ሒዝካ ኪድ እንሆ ኣነ ኣብኡ ኣብ ቅድሚኻ ኣብ ልዕሊ ከውሒ ሆርየብ ደው ክብል እየ ነቲ ከውሒ ከዓ ክትወቕዖ ኢኻ ነቶም ህዝቢ ዘስቲ ማይ ድማ ካብኡ ክወፅእ እዩ በሎ ሙሴ ድማ ኣብ ቅድሚ እቶም ዓበይቲ እስራኤል ከምኡ ገበረ ብዛዕባ እቲ ቆየቋ ደቂ እስራኤልን እግዚኣብሔርሲ ኣብ ማእኸልና ዶ ኣሎ ወይ ኣይፋሉን ኢሎም ስለዝፈተንዎ ስምታ ቦታ ማሳን መሪባን ኣውፅኣላ ኢዮብ 2:1-11 ኢሳይያስ ትንቢት ኢሳይያስ ምዕራፍ 2 ካብ ቁጽሪ 1 ክሳብ 11 ኢሳይያስ ወዲ ኣሞጽ ብናይ ይሁዳን ኢየሩሳሌምን ዝረአዮ ቃል እዚ እዩ ኣብተን ዳሕሮት መዓልታት ክኸውን እዩ ናብ ቤት እግዚኣብሔር ከረን ኣብ ርእሲ ኣኽራን ክቐውም ኣብ ልዕሊ ኩዶታት ድማ ልዕል ክብል ኩሎም ኣሕዛብ እውን ናብኡ ክውሕዙ እዮም ሕጊ ካብ ጽዮን ቃል እግዚኣብሔር ከዓ ካብ ኢየሩሳሌም ክወፅእ እሞ ብዙሓት ህዝብታት ክኸዱ ንዑናይ ናብ ከረን እግዚኣብሔር ናብ ቤተ ኣምላኽ ያዕቆብ ንደይብ ንሱ ጎይደናታቱ ክምህረና ብመገድታቱ እውን ክንመላለስ ኢና ድማ ክብሉ እዮም ኣብ መንጎ ኣሕዛብ ክፈርድ ብዙሓት ህዝብታት እውን ክዳንዮም እዩ ንሳቶም ከዓ ኣስያፎም ንማሕረሻታት ኩናውቶም ንገዘሞታት ክሰርሕዎ እዮም
ህዝቢ ኣብ ህዝቢ ሰይፊ ኣይክልዓልን እዩ ደጊም ስውግእ ኣይመሃሩን እዮም ኣቱም ቤት ያዕቆብ ንዑ ኮታ ብብርሃን እግዚአብሔር ንመላለስ ቤት ያዕቆብ ህዝብኻ በአመል ሰብ ምብራቅ ስለዝመልኡ ከም ፍልስጤማውያን ከዓ ስለዝጠንቆሉ ምስ ደቅ ጓናውን ኣገና ስለዝጠቕዑ ሓደካዮም ሃገሮም ስብሩርን ወርቅን ምሉእ እዩ ዕቋሮም ድማ ታዕላው የብሉን ሃገሮም ከዓ ኣፍራስ ምሉእ እዩ ዓረብያታቶም ውን ታዕላው የብሉን ሃገሮም ድማ ጣዖታት ምሉእ እዩ ንግብሪ ኣእዳዎም ነቲ ኣጻብዖም ዝገበረኦ ይሰግድሉ እቲ ጥቑዕ ሰብ ከዓ ለጠቕ ይብል እቲ ምርኡይ ሰብ ድማ ይዋረድ ኣሎ ስለዚ ይቕረ ኣይትብለሎምን ኢኻ ኣብ በዓቲ እቶ ካብ ረዓድ እግዚአብሔር ካብ ቅድሚ ክብሪ ግርማኡን ኣግሊስካ ኣብ ሓመድ ተሓባእ እተን ዕቡያት ዓይንቲ ሰብ ለጠቕ ክብላ እየን ትዕቢት ሰባት ከዓ ክዋረድ እዩ በታ መዓልቲ እቲኣ እግዚአብሔር በይኑ ልዕል ክብል እዩ ምሳሌ ምዕራፍ 3 ካብ ቁጽሪ 1 ክሳብ 15 መጽሐፍ ምሳሌ ምዕራፍ 3 ካብ ቁጽሪ 1 ክሳብ 15 ወደ ምን ዋሕ መዓልትታትን ዓመታት ህይወትን ሰላምን ክውሰኸልካ እዩሞ ንሕጋይ ትረስዓዮ ልብኻውን ንትእዛዛተይ ይሓልወን ሕያውነትን ሓቅን ካባኻ ኣይፈለያ ኣብ ክሳድካ እሰረን ኣብ ጽላት ልብኻውን ጽሓፈን ሽዑ ኣብ ቅድሚ ኣምላኽን ሰብን መጎስን ጽቡቕ ልቦናን ክትረክብ ኢኻ ብምሉእ ልብኻ ብእግዚአብሔር ተኣመን ኣብ ልቦናኻ ይትጸጋዕ ኣብ ኩሉ መገድኻ ንዑሕ ሰብ ንሱ ከዓ ካይዳኻ ከቕንዕ እዩ ባዕለይ እፈልጥ ኣይትበል ንእግዚአብሔር ፍራሕ ካብ ክፉእ ከዓ ርሓቕ እዚ ንሕምብርትኻ ፈውሲ ንዕጽምትኻ እውን ኣንጉዕ ክኾነልካ እዩ ብጥሪትካን ብኩሉ በኽሪ ፍርያትካን ንእግዚአብሔር ኣኽብሮ ሽዑ ቆፋፍኻ ብብዝሒ ክመልእ መጽመቂኻ ከዓ ብኹልዒ ወይኒ ክቕጸጽ እዩ ወደ ከምቲ ኣቦ ንዘፍቅሮ ውሉዱ ዝቖጽኦ ከምኡ ከዓ እግዚአብሔር ንዘፍቅሮ ይቖጽኦ እዩ እሞ ተግሳጽ እግዚአብሔር ኣይትንዓቕ እንተቐጽዓካ ከዓ ኣይትመረር እቲ ጥበብ ዝረክብ ኣእምሮውን ዘጥሪ ሰብ ብፁዕ እዩ ከመይሲ ካብቲ ብሩር ዘጥሪ ንዓኣ ዘጥሪ ይበልጽ እቲ በኣ ዝርከብ ረብሓ ከዓ ካብ ጽሩይ ወርቂ ይበልጽ እዩ ካብ ዕንቁ ትኸብር ኩሉ እቲ ሓረር እትብሎ ነገር እኳ ኣይመዕራረያን እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ ትርጓሜ ምሳሌያተ ሰሎሞን ሀሉ ተወኪለከ ከሀበ ይብል ብዙህ ሴጡ ይቤ መተርጉም ሀሉ ተወኪለከ በኩሉ ልብ እግዚአብሔር ይተረጉም ከመለብእሲ ይኩን ተወክሎ ሎቱ በውስተ ዓለም ኢ ላዕለ ንዋይ ወኢ ላዕለ ገጻት ወኢየስስ ሲመተ ደአሙ ይሚጥ ህሊናሁ ወኩሎ ኃይላቲሁ ለእግዚአብሔር ልዑል ወይፈጽም ኩሎ በከመ ይቤ በወንጌል ህሱ ክርስቶ ወጽድቆ ለእግዚአብሔር ዘውእቱ ህስዎ ለእግዚአብሔር በኩሉ አልባቢክሙ ወዝንቱ ውስተ ኩሉ ይትወሰከክሙ ይቤ ኢትትአበይ በጥበብከ ይተረጉም እስመ ብእሲ ለእመ ኮነ ጠቢበ ወይትሜካህ በጥበቡ ውእቱሰ ጽኑስ ወምኑን በከመ ይቤ ሐዋርያ ምኑን እበይ በሀበ እግዚአብሔር ወካዕበ ይቤ ዘሰ ይትሜካህ በዝ ለይትሜካህ በእግዚአብሔር እስመ እግዚአብሔር ውእቱ ወሀቤ ጥበብ ለጠቢባን ይቤ እስመ ለእመ ኮነ ጠቢብ ትሑተ ወይሁብ ለርእሱ ተጽናሰ
እግዚአብሔርኒ ይወስኮ ጥበበ ወሰብእኒ የአብዮ ወያከብሮ ፈድፋደ ወይደሉ ለጠቢብ ካይበ ከመ ኢይቄቂ ጥበቢሁ እምነ ካልኡ ወኢይረስያ በከመ መዝገብ ዘመትሕተ ምድር ወኢይበቅዖ ቦቱ ዳይሙ ይትመሰሎ ለፈጣሪሁ ወይትመሰሎ በኩሉ ተጋድሎቱ ከመ ይርቦሆሙ ለደቂቀ ትዝምዱ ዘጸገዎ እግዚአብሔር በኩሉ ጥበብ ወይከውኖ እስከ በእንተ ውእቱ እቤት አብየ በከመ ይቤ ወንጌል ቅዱስ ዘይምህር ወይገብር አብየ ይከውን በመንግሥተ ሰማያት ይቤ ወኩሎ ፍናዌከ ክስት ሎቱ ከመ ያርትዕ ፍናዊከ ወይትትዓቀፍ በእብን እግርከ ይተረጉም ራሄ እግዚአብሔር ቶላዊ ትእዛዛቲሁ ዘይሐውር ውስተ ፍናዊሁ ወዘይዜከር በሉ ጊዜ ትእዛዛቲሁ ለይኩን እንከ ዘየአምን ድቀታቲሁ በከመ ይቤ እግዚእነ በአፈ ነቢይ ለእመ ኮነ ብእሲ ዘይዜከር ኃጣውኢሁ አንሰ ረስእ ይቤ እግዚአብሔር ወትርጓሜሁ ለርስዓት በዝየ ህድገት ለትርጓሜሁ ለርስዓት በዝየ ህድገት እስመ ኃጥእ ለእመ ነስሐ አበ እግዚእ በኩሉ ልቡ ወኮነ ይዜከር ለዝሉፉ ዘገበሮ ንስሐሁ በእንቲአሁ እስመ ይሃድግ ለቱ እግዚአብሔር ኃጣውኢሁ ይገብእ ይዘክራ እስመ መሐሪ ውእቱ እግዚአብሔር ወለሊሁ ነገረ በእንተ ውእቱ ወብሂሎቱ ሰ ከመ ያርትዕ ፍናዊሁ ፍናዌከ ይተረጉም በእንተ ውእቱ እንበይነ ፍኖተ መድኃኒት ዘትበቋ ለነፍስከ ወበከመ ወዘይቤ ከመ ኢትትዓቀፍ በእብን እግርከ ዘውእቱ ለእመ ጸናኢከ ላዕለ ዝንቱ ተጋድሎት ኢትወድቅ ለዓለም ዳይሙ ትከውን ተዓቅበከ ረድኤተ እግዚአብሔር ከመ ኢትድህጽ በከመ ይቤ ሐዋርያ እስመ ዘተወልደ እምእግዚአብሔር ኢይኤብስ ይተረጉም ካይበ እስመ ብእሲ ለእመ ኮነ መፍቀረ እግዚአብሔር እምኩሉ ልቡ ወተላዊ ሕጉ ትእዛዛቲሁ መእየሐስስ ውእቱ ምንተኒ ወአምጣነሰ ሃሎ ላዕለ ዝንቱ እስመ ረድኤተ እግዚአብሔር ተዓቅቦ ከመ ኢይደቅ ይቤ ፍርሆ ለእግዚአብሔር ወተጋሃስ እምኩሉ እከይ ይተረጉም እግዚአብሔር ኢይሰምር ሀዲገ እከይ ባህቲታ ዳይሙ ሶበ ሀደግነሂ እንከ ትገብር ሰናየ በከመ ይቤ ዳዊት ተጋሃስ እምኩይ ወግበር ሰናየ ይብል ይከውነከ ፈውሰ ለስጋከ ወስራየ ለአጽምቲከ ይተረጉም ብእሲ ለእመ ሀደገ እከየ ወገብረ ሰናየ ይከውን ስጋሁ ውስተ ሳይት ወይድህን እምኩላ ዝብጠት ማህመሚት ወእምህሊና እቺት እንተ ተሐስስ ይቤ አብ ለእግዚአብሔር ፍሬ ጽድቅከ ከመ ይምላእ መዛግብቲከ ብዙኅ ስርናየ ወወይነ ማህበብቲከ ይሰፍፍ ተረጉም ለእመ አብዝሃ ብእሲ ተጸግወተ ወአፈድፈደ ይደሉ ኩሎ ከመ ያግብእ እምኔሁ ቁርባነ በእንተ ነፍሱ ለእግዚአብሔር ልዑል ወየሃርዮሙ ለጽኑዓን እስመ እግዚአብሔር ያፈደፍድ ለዘጸገዎ ወይመልእ መዛግብቲሁ በከመ ይቤ ወካዕበ ያቅድም ብእሲ ምንተኒ
من ግብራት ዓለም እስከ ያቀድም መቅድመ ጸሎተ እግዚአብሔር ልዑል ወይስእሎ ረድኤተ ወረብሃ ሰናየ እግዚአብሔር ልዑል ለመኮነ ዝንቱ ዕለት ወአሰብቆት እምጽሩይ ግዕዝ ይሁቦ ዘይሃስሶ ይቤ ወልድየ ይህጽጽ ልብከ በተግሳጽ እግዚአብሔር ይተረጉም በእንተዝ ከመለእመ ረከበቶ ተግሳጽ ለብእሲ እምእግዚአብሔር ልዑል ኢይትአንተል ወይሃሊ ዳይሙ ይኩን መስተአግሰ ወአኳቴ ከመ ያስተካዕብ ላዕሌሁ ምህረቶ በከመ ገብረ ላዕለ ኢዮብ ጻድቅ ወሶበ ርኢየ ትዕግሥቶ ላዕለ መንሱታት መሃሮ ወአካዕበተ በላዕሌሁ ጸጋሁ ይቤ ዘአፍቀረ እግዚአብሔር ይገስጽ ይተረጉም እግዚአብሔር ልዑል ወአእመረ አፍቅሮተ ብእሲ ሎቱ ያሜክሮ ለሊሁ ከመ ያእምር ትዕግሥቶ ወይርእዮ አርአያ ለካልኡ ከመ ይብቁ ቦቱ ሰብ መለዘርእዮ ውስተ እንትኩም ከመከራ አኮቴተ እግዚአብሔር አኳቴ ለእግዚአብሔር በእንተዝ ይበቅዖ ፈድፋደ ይቤ ብፁዕ ዘረከበ ጥበበ ወዘወሃበ መጽዋዕተ ለእለ ይአምኑ በክርስቶስ እስመ ይብል ዝንቱኬ ኮነ ይፈቱ ከመ ይርአይ ዘኮነ እምዘርእይዎ መሃይምናን በክርስቶስ ወኢርእየ በእንተ ውእቱ ቼ ይቤ እግዚእ ለአርዳኢሁ ብፁዓን አዕይንቲክሙ ወአእዛኒክሙ እብለክሙ እስመ ብዙኃን ነቢያት ወጻድቃን ፈተው ይርአዩ ዘርኢክሙ አንትሙ ወኢርእዩ ወይሰምዑ ዘሰማይክሙ ወይሰምዑ ይቤ ይህይስ ጭሃ ተገብሮ መዛግብተ ወርቅ ወዕንቅ አማን በአማን እንከ ሃይማኖት በክርስቶስ ይህይስ እምኩሉ ዘኮነ እስመ ይእቲ ታበጽሖ ለሰብ ሀበ ተፍጻሜተ ጸጋ ሎቱ ስብሐት ለዓለመ ዓለም አሜን። ትንቢተ ሆሴዕ ምዕራፍ 5 ቁጥሪ 13 ክሳብ 10 ኤፍሬም ሕማሙ ይሁዳ ከዓ ቁስሉ ምስ ረአየ ኤፍሬም ናብ አሶር ከደ ናብ ንጉስ ያሬብ ድማ ለኣኸ ግናኸ ከጥዕየኩም ኣይከኣሎን ካብ ቁስልኩም ከዓ ኣይክሕወኩምን እዩ ኣነ ንኤፍሬም ከም ኣበሳ ነቢየት ይሁዳ ከዓ ከም ሽደን አንበሳ ክኾኖም እየ ኣነ ዘፈር ዘረፊ ክኸይድ ኣነ ዘርፊ ክኸይድ እየ ክወስድ እየ ዘድሕን ድማ የልቦን በደሎም ክሳዕ ዝፈልጡ ገፀይ ከዓ ክሳዕ ዝደልዩ ኣነ ክኸይድ ናብ ቦታይ እውን ክምለስ እየ ምስ ፀበቦም ኣንጊሆም ክደልዩኒ እዮም። ትርጓሜ ትንቢተ ሆሴዕ ወሆረ ኤፍሬም እስከ ሀበ ይብል ላዕለ ምድር ይብየ መተርጉም በእንተ ፋርስ ለሃበ ጽዮዊ ናቡከደነፆር ሎሙ ሰቦ እሙሳንያተ እግዚአብሔር ወትእዛዛቲሁ ተረሃቁ እምንቱ እስከ መጠወሙ ለዕድዋኒሆሙ ወአውፅኦሙ እምርስቶሙ ይቤ ወፈነወ ተንብልተ ሀበ ንጉስ ወውእቱ ይክህለ ፈውሰተክሙ ወይሃልቀ ሕማም እምኔክሙ ይተረጉም በእንተዝ እስመ ብእሲ ለእመ ወፃእ እምውሳንያተ እግዚአብሔር ወተለወ ካልእ እንዘይሃስስ ረድኤተ እጓለ እምህያው ፈድፋደ እግዚአብሔር እስመ ያንጌጊ ውእቱ ወይከውን ልቡ ዘይዝየከር ዘኮነ ውስቴቱ ቀዲሙ ወኢይረክብ ሎቱ ፍትሐ ወለእመ ኮነ ተድላ ዓለም ያጸርኦ እምዝንቱ እስመ ኢትፈቅድ ነፍሱ ዝግተ ወኢትፈቱ ይእትሰ ከመ ትጻእ ምስርዓታ ይብየ እስመ አነ እከውኖ ከመ ነምር ለኤፍሬም ወከመ አንበሳ ለቤተ ይሁዳ ይተረጉም ከመ ብእሲ ዘይወድቅ ውስተ አፈ አንበሳ መሳጢ እይድህን እምኔሁ እስመ የሃጉሎ ከማህች ይብየ ነቢይ ከመ እግዚአብሔር ይፌኑ ላዕሌክሙ መዓቶ አምጣነ
نمتعنها اللو لإلى زنتو وإيدهنو مكسفتو يبيع اتماع لعليهم بفنة فارس كما أنبسا من مئت يترقم بأنت زنتو اسم أمتعنه وصعنيهم ومسانات إكزابير أورانا واستزعيكونا فنتو ويفينو لعليهم كلا زبطاتا وممواتيت اسمعي بيه أنا إنسا أكمو وأمسطومو يترقم اسمعوتي يفينو لعليهم موتا انكأتا وألبو زيانقكم ويادهنهم ووتا جزية ولا إمن أو يو يكف منهم وإيسمهم يبيا وأسود وأهور وستبيتيا يترقم كما وقتو ميت قصاء منهم ويتقهس منهم كأما يتوفوا يبيا ويحسسوا قصية بمن دابيهم ويقيسوا هبيا نزيبلو النهر لثنين هذا الجزائر أملاكنا يترقم اسم الله حزب بأنت أكي ألبابهم ويكونوا زي حسسوا لإجزابهم وإيا أويو وتو زأن بلا مدهر الزبطات مهمميت كما زفنوا لعليهم وأكيست ممواتيات بقدام اسم من دابيه تركبهم أو يو هابو مسيا ويبيلو نهنا هاتان كرم إجزابير وبسئلة مسيا مسئلة أمنا هات أو يهمو فوسومو بكيس زبرت يبيا اسمه وقتو كسفن وقتو يسيرين وقتو يفيوسن يترقم كما سبا نسه بانتهى تاويهم وتميتو هب إجزابير وكلو ألبابهم وتأمنوا بطو بإجزابير وبمسعاتو لمدهانينا إيسوس كريستوس يبيا يعني قفن مدهرسوني موائل وأمثالست إلت يعني السعنا يترقم كما نبارو أمنتو إن زي السيفو ولا كريستوس اسمه السرايا أمثالس شه أمثات أبراهام اسمه أمنتو نبارو بهمام قبرنات واستوصوني إلتات وقلو منتو كلياتو شهات أمثات وأمثالس أقعزوم كريستوس وأنسومو امدقتات هاتيات هبيا ونهيو بكلمه زوؤتو بكريستوس زأمنا وتلوت إزازاته يموت امدهريه بموت هاتيات بكما يبيك زينا بونجيل زأمنا بيا يريئيو لموت يترقم بانتوؤتو موتا لنفس الزبا الوات يبيا نأمن ونديقن كما نائمرو لإجزابير يترقم أمنتو كما آمنو باتو آئمرو كما زنتو إتو زي ملكوا وإتو مدهن وعلبو بايد أملاك زين بليهو وذاتي ربها من فس قدوس لما هايمنان إلا بكريستوس اسم الالهات ميهرمو كما زنتو إتو أملاك وبانتياوه يبيب أولوس هواريا ألبو زيك لمنه كما يبل كريستوس وإتو أجزيء زين بلا من فس قدوس يبيا كما هجوه دلوا نركبو يترقم اسم بكما يسددو جهل سلمت كما هجة هيمانوتني بزبا كريستوس تواكي واستلبسب وتسدد من المتا أبد وبأنت وأتي شاي بيك زينا أنا وأتو برهانو العالم وأنسسو ببرهان انزبكمو برهان ويبيك عيبا اسم برهان مثل يكمو هداتا موائلة بأمان كما كريستوس وأتو برهان زبا أمان وأتو زيابره البابيهم لألا يأمنوا بطو يبيع ويمس كما زنام قدامي ودهاري ذات تنبيت بأنت لدوتو لأجزينا يس كريستوس وبأنت تنسايه من نموتان بكما يبيع داويت نبي يورد كما زنام وبكما زنام يمس مستيرة منكرة كما هو كنا مساعتو لأجزينا امدنجل بمستير أبيك أدامي ومنكر تنسيه دهاري وبمستير منكر زيت أوق أفو زين بليهو بهاتيتو لو تسبهات اسكال علم أمين هيمانو تأبو عرف 94 كبعس 10 تقدر 17 ناي اسكندريا لك آباسات قدوس أبا جبريل نابني أنصوكيا لك آباسات قدوس أبا يوحنس
أبزلأخو ملأخت خمزبالة كمون بقدم الناس نبرك قال انت كي هالو زمن كي قدمو كاب أب أكال بهري كاب بهري تولده ولد واحد علم زفتره أي كل من باربو زغنا بتبزح يقريتو ندك قدام يقرا مسبللهم كاب ملآتو كي توسنا كاب بهري أب كي تفليه نلعل بهري ولتق أبلو بهرنا كم زتوهد أمنه أبتا كل جزية نسهتن دنجل زخونت قدس مريم أما حسنا كم زحدره كاب تخاب أبراهام ترغب بدنجل الناس صنع بهريئة اتفلتن اتزاربن نفس زلوو ناتنا زمسل سقا أدام بقبر منفس قدس نخوهادو كم زفتره أأمن إيه بخمز قال سقا خونا ببهري بأكال تواهيدو كاب سقانا سقا كاب نفسنا نفس وسيدو مئنتانا سب كنا بزي ملواتن بزي متففائنون معنا ممثال جنزب غيرو بزي ملواتن بزي متحواسن بهري يصنيعو نبره ناتنا بهري وسيدو مئنتانا سب مسكونا بهري ملوكتو أي تلوتن نتي كاب بهرينا زوسودو سقا بمستيرة تواهدو ببهرين بأكالن تواهيدو ناتو قبروت انت زي بلو زمن زي قدمو سقاون زي نبرو كاب እግዚአብሔር አብ ዝተወልደ ንሱ ብዝተፈለየ አካሉ ሰብ ኮይኑ ልቡና በዘይ ምርምሮ ምስጢር ዳግማይ ልደት ካብ ድንግል ተወልደ ስለዚ አዲኡ ብድንግልና ጸኒዓ ነበረት ንሕናውን ወላዲተ አምላኽ ከም ዝኾነት ፈሊጥና ንአምን ካብ ሰብ ኮይኑ ዝተወልደውን በባህሪ ፍጹም አምላኽ ፍጹም ሰብ እዩ ካብ ክልተ ባህሪ ሓደ ባህሪ ካብ ክልተ أكال حدا أكال كم زخنا نعون فلتينا أبسلستنت رابعي قصري كي توسخه دحرسب مخانون حدا ولد حدا ويتايو بملكوت مسأب حدا سلزخنا نسو زي حممي بهرينا مستوى هدون بسقا خمزة حممن فلطينا كما يكزابير قال ببهرية ملكوت أي حممن بتنعنا زمسل مس بهرينا حدا زخنا سقاقنا كمانا حمامة حدنتن سلسنتن زتزاربة غورغوريوس سب مخانو يحمم ببهري وتأمرات يقبر ببهري ومكرا يقبل بفقادو دما بتي هيوت فلتت قال زلو حمام موتن السمام وعسقاز تسرع سرعات بمخانو نزحم حمامنا نور زي بلونات حمام قبرو قبل انه نزي أردأ بتي نخحملو زتقبأ سقو بحاسوت زي كونس بحق خمسة حمامان الزاربالونا نوري نقفها زي بلو حمامناون بفقادو تقبله نايزوم ممهران أبوتات برختهم مسكولاتنا يخون آمين من تنو عاسيكي اسيات بنت كلو زقبر كليته مريم سناي زتا فكر مهرت صوبست تاقبي جزياي هاتيات نهايوكو هاتسا بسلام جبريل ملاك أوبزت يا مريم سلام لكي دنجل بهليناتي ودنجل بسقاتي እግዚአብሔር ጸባዖት ሰላም ለኪ ቡሩክት አንቲ እማንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ أربعين تعالوا أبيكم على إجزاء أبيان مودع سياسة الله تبارك أمرت بكرون داي حال مثل كل الناس بكريستيان العالم عالم أمين فرمت أمبرتنا بويس من زل بناس ومايزان كمان ولبل بكم إبوا كورا ودا سيال إجزاءنا مريم سبب رئيس مريم اللي مريم سمعت إجزاءنا مريم نبرت نتعلم الله أملاك بأنت جن مريم تفتر آدم وهواني وتبل آدم لبست أمركم توصل زمان معك هو مكرسب إسيتم مكرتا زي صورة لبيك مريم تبصت كله آي إذ لك سميته آي بزكرام لته آي أقبلته آي نزك لالته أبصته وباي تنشتن نقولكم متى تكلنا كده مريم تنقد مريم سكابرام ما مريم سكمسي هو مسجد كرات ولد سيء
وبزعن سالة سرات وسرول لتالك زتنا مريم بيت داود نقص من قلع بها وان بيت عرن كان من قلع ما سمع باي شيء يأتي مسلم الأديتانا لما نتوبة رنقل لهم رسول من أكتر يتكلم قال لنا ما عباس وتوتو ورد مدرب عز كلامي منو كمان زي مرام زكون مرافع ومنو كمان زي مرام زكون ما يدر ولد ومنو كمان زي مرام زكون ميت لمن فس كودس يتكالون نبي لسان بلاتيات الوز صار صادق والوز يقبراتيات زي ملك مرام بايتك مرام تنس ملاك اجزتنا مريم تاب بن كلنا انسلنا لك مرام ملك اهلنا املاك وكل ملك عليك مرام ملك املاك اجزتنا مريم قصوت الاملاك ونسنا مرام كنت الاملاك وين درسا اجزتنا مريم ولدت الاملاك ودنقلنا مريم نقرت بنبيات اجزتنا مريم سبقت وبريات اجزتنا مريم ودس بلسان وكل فترات اكروا ولد بيت الرسيان مجد بيداكم لا تانوا ويتسقايت لزيل تاكاسنا ملكته تامنوا بكل بكم زي تنافق اسمي ملائكتكم وقدم سلاس قد ويود كل ملائكه السماء سجلت ورسيتو بزيت مريم فكما ودسيتو ዮሐንስ አፈወርቅ በደሳን ተፈስክት مريم ቅድስን ግዘት ሰሰጎም ንጭ ዘበር ቀሎ ጻምነች ተፈስክት مريم ዘው ጻምነች ነላው ይሄር ዘባማን ዛሰሰለ በግ ግሮ ሰወር ቆጽ ረድ በመት ከፍቱ ተፈስክት مريم ድግን ተበች ተበት ከማይሰራ ማንተ ገደፋ እግዚአብሔር ሰደኝ ተፈስክት ጊዜ ድንግል ማርያም ምድር ቅድስን ተተበጣች እግዚአብሔርን ዘይጽያን በደመና ብሮስ ወአብሰትች ተፈስክት مريم ዛሰራም ንጭ ዘበር ቃል ዘር በቅዱሳን ይሁ ተፈስክት ጊዜ مريم ንግል ዘሰምረ ብቻ እግዚአብሔር ወለም ነጭ ቃል ዘን ሰግል ለትምሳው መንፈስ ቅዱስ ተፈስክት مريم አንተ ለዛዋሪ አንተ ተፈስክት مريم ዘሎች ለማንየል ዛቀበ ማይት ምናችን በለምስና ምድረልዶቱ ሰላም ለችግት مريم ተወለች አምላከ እንዘ እየተነሰተ መተረተ ማይጸነች ሰላም ለችግት مريم ተወለች ንጉሰ እንዘ እየተራወን ዘ ይጦለት አንቀጽ ማይት ሆናቱ ሰመች ማመተ በልደተ መራይነ ቅዱስ ሰላም ለችግት مريم መረከብች መገዘ እግዚአብሔር ምስለች ጸልዩ ሳለነ ምረታ ቅዱስ ኢየሱስ ክርስቶስ ከመ እስራኤልና ጣዊነ አምሪሃ ለእግዝእትነ ቅድስን ጉለክ ለማርያም ላይ አምላክ ጸሎታ በረከታ ምረተ ፍቅር ወዳ ይሃሉ ለኩልና ህዝበ ክርስቲያን ሰማያን ወአንባቢያን ባለው ጣሃቲ አመርዘ ተሐውር ማእከለ ባሕር ወጸልመ ለዓሊሃ መዓልት ወጸንአ ነፋስ ወተቆጣ ባሕር ወተልዓለ ማዕበል ወቀብጽህ ወተምእላህ ውስታ ወአልጸቁ ለመዌት ولا ستمات ولا مسنا وصروا كلهم للأحد أحد هذا أملاكم وأسبقوا وهلو أحد بإسيهر زي فقرة لأجزتنا الدسر نقول لك ليه مرة ولا يتأملاكوا كل البوس ورئيه كله زي أنك عدو هذا أملاكوا كان آت منفساوي توهم يم وقصة سموي بلم لمن تأسس ردي أتم أجزتنا كدسر نقول لك مرة ولا يتأملاك كباريت تأمرات ومنكرات وأفتانيت وسمعيت كلهم قدسان وبقيت جزيت صلى يحب أجزتنا قدس نقول لك ليه مريم ولا يتأملك كباريت تأمرات وأمدر سالوس وأمدر سألو سالوس ما على تمندب وأمز يبيلو بسيط أنت أجزتنا قدس نقول وان أجزتنا قدس ونسيت إذا الوجه كل سبعة اسمه سرق أبراهام منك وصحيح سرق زوء تأملكنا يسوع كريستوس تعال لنا حبيه بأنت حزب وكائنات فدفاده وبأنت عنس تصلي وأستبقي اسمسن نايت وردأت لذي تسوأك وسوفت سما زنت صلاة هو برهان أبي ورد مل التهمر وسددو لسلمات وهادأ نفاس وأرمم مائبل ومواقد دباي وسرق أبرهان صحاي معلت ورئيوان لدسيات وبطوها بمرسو ودون وأمدر وردوها بفقدو نجار وملا سب كل ذرك بموزك كما أدانا توم إجتنا الدسن يقول لك ليه مريم ولا يتأملك من ساعات وأبرهات لهم وسلمات وبكما أدانا توم من دابي وسب هو اللي جابير كلهم سب سب هاجر هو الدسوال إجتنا الدسن يقول لك ليه مريم ويبيلو أنت بأمان تأبيم كلهم كردسان ولا شيء يدلوا سبحات وكبروا أو إما كرساس وننني حسبك عايش كما تسأل بأنت أنا كما يمهرن ويسألن بسألهم رسول كلنا سماعيان وأنبابيان لعلم علم آمين هللويا ببزايرتك مريم عدنن فتامرتي نزازيتنا مازن وعلى ورزتنا برسان ومالك تتصور ولي مال حسان او مريم تسفال قوسان بجزي صلوت وطان وبجزي نصور قربان لنزوتنا نيوستد
ወላዲተ አምላክ ማርያም ንበለ ሰብሳ ወሩካቤ በይነዛ አቅረብ ኩለኪ ፈትትሙ በረከታዊች መዓዛ ከርቤ ለነዳይ ብእሲ ወለዘረከቦ ምንዳይ ህብስተ ከፈትት ኢሳያስ ስብሐት ለኪ ማርያም በህልቆ መላእክት ዛርያም ስብሐት ለኪ ማርያም በህልቆ ጻድቃን ስብሐት ለኪ ማርያም በህልቆ ርደቱ ለዘናን ስብሐት ይደሉ ለታምርኪ ዮም ወታምርኪ ተፈስሐ ኩሉ ዓለም። يتكفلان በራቦና ታይ ቀደስ ዋታ ካብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና ሕናን ዝበደሉና በደሎን ከም ዝሓደግናሎም በደልና ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕሊናኺ ድንግልኺ ስጋኹን ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኩ ብሩኽ ኦም ልተጸጋ እግዚኣብሔር ብሳኺ ኦ ፍስሕት ደስ ይበልኪ ኃጢአትና ክሰርየልና ናፍቅር ወድኺ ኢየሱስ ክርስቶስ ምእንተና ምሕረት ለምንልና አሜን። ኢየሱስ ክርስቶስ ጦማስም ለዘይጸውዖ ኢየሱስ ክርስቶስ ህብስተ ሕይወት ለዘይበሎ ኢየሱስ ክርስቶስ ህብስተ መድኃኒት ለዘይጽውዖ ይባርኩነ ይፈኑ አርዳኡ ለሰባይነ ጾም ኢየሱስ ክርስቶስ ዛዝለዚሁ ምስሌሁ መስቀሎ ሞት ድሬሁ ወይንጎሁ ያባንብ የተመራው ውስተ ደግ ተራው አመይዝጋቡ ለምሳ ሰልዋናራው እስዮ ወለነቃደም ከረዊኦ ለላይከ ገልጸነ ከመንራዮ ስተስያ ሱራፊ ለስለተ ነደዮ ወማሞ ወድከ አምላካዊ ለቁስናደዮ ጥባ ስጋከ ንጸግቦ ወለነቃደምከ ንሰርቦ ኢየሱስ ክርስቶስ ምስካይ ለዛጸቦ አይሁዳዊ ከሃዲ አሚነ ሥላሴ ጻልቦ ኢተወልደ ማርያም ዘይቤለከ እሞቦ አይቁራት ዓለም ለይሁድ ከመ ከልብ ርሂቦ አገረ እልህዳር ሳይሉ ወምረቱ ያህል ምስል ዓለም ዓለም አሜን። ዋህቲ ዕለት እንዘ ይሐውር እግዚእነ ኢየሱስ ክርስቶስ በምድረ እልህዳር ርእየ ብእስየ ዝርጉሰ ወህመመ እንዘ ያስቆቁ ወይበቺ አልኢሎ አዕይንቲሁ ሰሉሰ ሰማይ ሰፊሆ እዴሁ ወይቤሎ እግዚእ ኢየሱስ ምንት ዘበክየከ ኦ ብእሲ እንዘ ሃሎ መድኅንከ ወቀርበ ሀቤሁ ኢየሱስ ወአንበረ እዴሁ ዲበ ልሳኑ ወተናገረ ሰቢያሁ ሰገደ ታሕተ እገሪሁ ለእግዚእ ኢየሱስ ወይቤሎ አንተ ውእቱ ክርስቶስ ወልደ እግዚአብሔር ወይቤሎ እግዚእ ኢየሱስ ምንተ ትፈቅድ ይእዜ ሁር በሰላም ወይቤሎ ውእቱ ብእሲ እግዚእየ ተሳለኒ እስመ ኮንኩ ትዕይርተ ማእከሊሆሙ ለእስራኤል ወአልቦ ዘያበልዐኒ እምኔሆሙ ህብስተ ዳኢሞ ይሰድዱኒ በእንተ ቁስሌ ወይቀርቡ ሀቤየ ለጉምራ እስመ አልቤ አእዳው ወአይጋር ወይቤሎ እግዚእ ኢየሱስ ሁር ሀበኮኩ ዘይወፅእ እምኔሁ ነቃማይ ዘይሰመይ ስሙ ስልዋን ወህየ ህጽብ ስጋከ ሰለስተ ጊዜ እንዘ ትብል ለከ ኩሉ ህጽበት በስመ አብ አሜን በስመ ወልድ አሜን በስመ መንፈስ ቅዱስ ይወዘ ለዓለም አሜን ወዝንቱ ተፍጻሜተ ኩሉ ዘውስተ ሰማያት ወምድር ወለቱ ስብሐት ወክብሩ አኮቴት ወእበይ ለዓለም ወለእመ ገበርከ ዘንተ ተሐዩ እምደዌከ በጊዜሃ ሆረ ውእቱ ወሃበ ነቃማይ ዘስልዋን ወገብረ በከመ አዘዞ እግዚእ ኢየሱስ ወሃይ ወሰቢሃ ወወፅአ በጉባኤሆሙ ለአይሁድ ወሰበረ እዩ ወህያ ወይቤልዎ መኑ ፈወሰከ ወይቤሎሙ እግዚእ ኢየሱስ መድኃኒ ዓለም ፈወሰኒ ወይቤልዎ ማእዝየ ፈወሰከ ወይቤሎሙ ፈወሰኒ ወአህየወኒ በዕለተ ሰንበት ወይቤሎ አይሁድ በበይናቲሆሙ ዝንቱሰ ሰዓርየ ሰንበት ውእቱ ወአብጠለ ሕገ ወበእንተ ዝይደልዎ ቀትል ወጸውዕዎሙ ካህናት ወረበናት ለሕዝብ ወይቤልዎሙ አመ አእመርክሙ
مكانه زين ونسب مسا يرسلم وي بلمو أتهمهم تحي وأنا أمر كما نبركو قوسله وبحام وصمم وفوسن زنتبي سير سبسة البوتك هيل وهيل أبي أم إكيل فوستي اسم إسا ما إنه جمرا بنبيات وإبا عليهم كما تجبر كما زي مقبار ويبلو هابتو فريساوان إتقتلوا ولا زنتبي سيزن ولا عذاب إلا ألبم لبنا إلا يأمروا هجا وأن زيتنا قرو زنت مصحابهم زي يسوس ويبلمو أما أيمركم ولد منو أنا امدهنكم إما هاتياتكم وبايتو بأنت إيا إمريتكم نبور هاتياتكم زي تأمنوا به يتلبونو أودج كافوت تنبيت دعوت نبي زي بيه بمنفاس الدوس ابن زمن نوان دكتو يتكونت رس وستر سما إذن مهما እግዚአብሔር ኮነ ዛቲ ወነ ካሪት ላይ እንትን ወደ ጭቃፍ ወጥ ይሉ አንቱም ዘ ጸረፈ ላይ ለሁ እየተከነን ወአንሰ አብለኩም ዘይ በላሁ ሩሶ ይደልዋ ገሃነም ኦ ትውልድ አራዊተ ምድር አንቱም ተሐጽቡ ወለጽዋ ውስጥ እንተ ተዓቅቡ ህግ ኦሪት ወታን ወሁ ኦለተ በውስተ ምስያጣት ወትስህቡ አልባሲኩም ወታነ ወጉ زفر ألباسكم كما تهدون وقال ما وتاو بملتات أماكن يصلتكم وتابوا أسرات أديه لا عذاب ولا كمين ولا ملانس وتعدقوا تزاد እግዚአብሔር وبأنت زنتو يتبوا أول من قس እግዚአብሔር اسمه يتبوا أنتم ولا الله يبوا تكلموا ووئتا لمن قس እግዚአብሔር ودقيقة فوت حقوا كما تكبروا قبر زي فر لكم መንግሥተ ሰማያት ኦለኩም ጻሕፍት ወካህናተ እስራኤል ዘታበጥሉ ሕገ ወክህድክምዎ ለክርስቶስ እንዘ ትጠይቁ ምጻቶ ወትቤሉ መኑ ውእቱ ወእምአይቴ መጻ ወይቤልዎ አይሁድ ለእመ መጻ ክርስቶስ ነአምን በቱ ወነአምር ከመ ውእቱ ወልደ ዳዊት ወይቤሎም እግዚእ ኢየሱስ ኮነ ውእቱ ወልደ ዳዊት በከመ ትቤሉ እፎይ ይቤ ዳዊት በመንፈስ ቅዱስ ይቤሎ እግዚእ ለእግዚእየ نبر بيمان يسكا قبهم لصلاة كتايت تحتم كيد أجريك وسوى سما يود من يهود زنت نجار كون ما يكلم تحسسه ويتكلم يوسو أحد على ويبيلو ببينتهم وبنو كرساس ذات سيف وو يجبر زي بز امزنتو تأمر زي جبر وبزنتو كله إراكابنا لعلي هو هاتياته وإن جرنا وإن جرى زرق وحسد وبيت جزء آمنوا بتوب زهان حزب وسبحات لإግዚአብሔር سالو مرتو يحل مثلنا علم آمين أمت مثل كوننا مثل دم قبو أيقر أما يسنكو نفسي وستك كبور يسوس كريستوس سميت وقسو تقرأتك وتسيطتك كمغرد هللويا رزاسك يسوس عدهنا تقرأتك سبحان لك يسوس بافو كل قدوس سبحان لك يسوس لورقان اللبس سبحان لك يسوس تاسي سقا ونفس سبحان لك يسوس زيت السعار نقوس سبحان لك يسوس قلال قدوس خمون أستنت سجد أو معلل كل تم كم تنسخان موسعير كات تنسخها ما قبر سعيلنا نصدق خن تنسقد ما سخ حجزنا رانا تنسخها بدحنا سلامة بصحنا أبسمات تنبر ربنا سمكاي قدس من مستهات نساء فاتكا خمتع السماي كمدما مدري هون معلد انجيرانا لما هبلنا نان بدلنا بدلون كنت حالقنا لهم بدلنا بس أنا حدقلنا كابو فاتنا برنا فتني تأكلنا من قسن حيلن كبرن نزل عالم نتكايمو أمين وغزت يا مريم من قدوس جبريل ملاك سلامتا سلام لك بحلنا خي كلخي بسقا هون دنجلخي عدك زاهر بيتا سراويت سلام لك الله سخا ونستفرت يا روحي
وملئ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልካ ኃጢአትና ሓልከልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስብሃ በዕለተ ረቡዕ ዘይሃብር ምስለ ትንቢት ኩሉ ማህበረ ደቂ እስራኤል ተንሥኡ ወወፁ ገዳመ ሲና ስለተአየኑ ይሆሙ በከመ ትእዛዘ እግዚአብሔር አምላክነ ወተአየኑ በረፋዝየን ወአልቦ ማይ በህየ ከመ ይስተዩ ህዝብ ወአውየው ወጻልዎ ለሙሴ እንዘ ይብሎ ሀበነ ማየ ከመ ንስተይ ወይቤሎሙ ሙሴ ለምንት ትትቀውሉኒ ወለምንት ታመክርዎ ለእግዚአብሔር ወመፁ ህዝብ ወአውየው ፈድፋደ እንዘ ይብሉ ለምንት አውፃእከነ ወአረከነ እምግብፅ ከመ ትቅትለነ ለነ ወለውሉድነ በጽምዕ ወጸርሃ ሙሴ ሀበ እግዚአብሔር እንዘ ይብል ምንተ እግበር እስመይ ወጉርን በእብን ወይቤሎ እግዚአብሔር ለሙሴ ሁር ቅድሚሆሙ ለህዝብ ወንሳ ምስሌከ እምአእሩገ እስራኤል ወንሳ ምስሌከ በትረከ እንተ ዘበጥከ ባቲ ባሕረ ንሳ በእዴከ ወሁር ቅድሚሆሙ ሀበኮክ ኮርየብ ወአነ እጸንሃከ በህየ ዝብጥ ባቲ ወይ ወፅእ ማይ ወሰቲ ህዝብ ከመዝ ገብረ ሙሴ ምንትኑ ዝንቱ ምስጢር ዘገበርካሁ በበትርከ ቅዱስ ኦሊቀ ነቢያት ተርጎሙ መምህራን ዘገበርካሁ በመንፈስ ቅዱስ እስመ ዘቢጦትከ ኮካ ክልኤተ ትእምርተ መስቀል ይእቲ ወንህነኒ ምእመናን ንጽራህ እንዘ ንብል ኦ ዘተወከፍከ ማማተ መስቀል እረይ ለና ኃጣውኢነ ወአበሳነ በእንተ እምከ ድንግል ክርስቶስ መድኃኒነ መጻ ወሃመ ወሃማትዩ አድኃነነ ተግሳጽ ዘረቡ ነግሃ ዘይትነበብ ኦ ለዝንቱ ግዝፈተ ክሳድ አብይ ወለዝንቱ ህዝብ አብድ ወለጽንዓ ቅንዓቶሙ ወለብዝሃ እበደሙ ወእረተ ልቦሙ ሰማዕኩም እፎይ ትዋቀስዎ በእንተ ብዝሃ ተአምራት ወይትማከሩ ለቀቲለቱ ርኢኩምኑ ዘይቤ ቀያፋ ይሂሰነ ከመ ይሙት አሐዱ ብእሲ በእንተ ህዝብ እምይትሐጐል ኩሉ ህዝብ ወለእመ ኀደግናሁ ንሕነ ከመዝናሁ ኩሉ ይአምኑ በቱ ርኢኩምኑ እፎ አንሥአ ሎሙ ሙታነ ወእምድር ወአቀመ ህሙማነ ወረሰየ አይነ ለእውራን ወእምድረ ዝንቱ ገብሩ ለአልየሁ እኩየ ከመዝ ዳኢሙ አኮ ይእዝየ ዝንቱ ለአልየሆሙ ወእምኔሆሙ ቁሩብ ወአኮ ድቀት ለርስአኒሆሙ መቀዳሚ ገብረ ተአምረ በቅድሚሆሙ ለግብፅ ወፈንዎ ጸልአ ይበጸሮሙ ወአመንደበ ልቦ ለፈርዖን ወሳቀያ ለሃገር በይእቲ ዝብጠት እጽብት ጊዜ ወለጠ ማየሙ ደመ ወጊዜ ሰቀየሙ በቆርንዓት ወጊዜ በጽልመት ጊዜ በጽንጽንያ ከልብ ዘእንበለ ዝው እምድሬሁ ነፈቀ ባሕረ በቅድሚሆሙ ወፂሃ ሎሙ ፍኖተ ማይ ወሰዶሙ ማእከለ ማእሜቅ ወአስተጋባ ባሕረ ዲበ ጸሮሙ ወሴሰዮሙ በበዱ ህብስተ ሰናየ ወአንቃ እምኮክ ጽኑዕ ማየ ወጸለሎሙ መዓልተ በደመና ወኩለ ሌሊተ በብርሃነ እሳት ወእምድረ ዝንቱ ኩሉ ሀብት ገብሩ ሎሙ ስብኮ ላይ ወሰገዱ ለቱ በገጸሙ ወአቅረቡ ለቱ ቁርባኖሙ ወይቤሉ በበይናቲሆሙ ወአማልክቲከ እስራኤል እለ አውጽኡከ እምድረ ግብፅ ወኮኑ ይጸውሩ ግልፍዋተ በውስተ ፍኖት ወይሰግዱ ሎሙ በህቡ ወይትመየጡ እምከዮሙ ወይትከልኡ እምጀጋዮሙ ዳኢሙ ስማዕቼ ዘይቤ ሙሴ እንዘይገሥጾሙ ወይዘልፍ ዕልወቶሙ ወኢተአንተለ እምዓመፅሆሙ ወአስምዐ ግዝፈተ ክሳዶሙ እንዘ ይብል ኦ ትውልድ እሉት ወገፍትት ከመዝኑ ተአሲዎ ለእግዚአብሔር ኦ ህዝብ አብድ ወአኮ ጠቢዕ እፎኑ ከመዝኑ ትገብር አኮኑ ዝንቱ ውእቱ አቡከ ወሊቅከ ዘውእቱ ፈጠረከ ወገብረከ ወባረከ ላዕሌከ ወቀብአከ ከመ ብንተ ዓይኑ ወጾረከ ዲበ እንግዳሁ ከመ ንስር ወሰወረከ በጽላለተ ክንፍሕ ወሰሰየከ እክለ ገራውህ ወአውፃእ ለከ መዓረምኮኩ ወቅብአ እምነ ጽንዕት ወሃሊብ እምእጓልት ወአጽገብከ እምስብሃ ስርናይ እምስብሃ አባግዕ ወሃራጅት ወአስዋር ስብሃን ወበደመ ቀምህ ወሰበ በላኢከ ኦ ያዕቆብ ወጸገብከ ወገዘፍከ ወከበድከ ረሳኢኮ እግዚአብሔር አምላክከ ዘፈጠረከ ወርቅም እግዚአብሔር መድኃኒትከ ወወሃብኒ በዝ ነችር ይቤ እግዚአብሔር ወአምኦኒ አማልክቲሆሙ ወሰኡ ደጭቆሙ አዋልዲሆሙ ለአጋንንት ወተቀኒዩ ለአማልክት እለ ኢያእምሩ በአበዊሆሙ ወርእየ እግዚአብሔር ወቀና ወተማ መዓተ ላዕለ ደጭቆሙ ወአዋልዲሆሙ ወይመይጥ ገጺ እምኔሆሙ ወርእዮሙ ዘይከውኑ በድሃሪቶሙ እስመ ውሉድ አላውያን እሙንቱ ወግፍትአን ውሉድ እለ አልቦሙ ሃይማኖት ወአምኦኒ በአማልክቲሆሙ ወወሃብኩኒ በግልፍሆሙ ወአነ አቀንዖሙ ወዘኢይልየቡ ህዝቢ ወአምኦሙ
حزب عبد اسمه إسات تندد أمعتي وتبلع لمد وبنبلبالا وتعوي مسرتها تأدبروا كله كيو مسناد بهم وفينو لعليهم وبسيتهم أسامات ويتمسوا برهاب ويكون مبلع لا وفسماء ولا أوسط زي يتسقب وفينو سنة أنا بس وهم ذا أفقات زي يتسقب وأمني قويو يالهقمو سيف بفرهات ورهاب وسط وحاقل ورا زوتا ودنا قلوت باويتا مثل عرقاو بلوي ولا أما كان لو تمس بقصة أمو ويسمو قبرد بهم زنتا كل سكاي وقبل أمو يبسمو بان ورا سيم بلالا أنا بس وفنو ديهم عايزاب صنعنا اللب وصلوانا وس دمو وستا أتصد مقدسو وارحقهم مصقح وزرومو وستا مدر ورا السايا سمامو نقرا ومرقامه سبا سلو إلا تساب على مرانيتم وهم كما يبالهم امصارمو سبا ولتو كبرمو وقدفو سرعته قمو وهارو ففتوة لبمو وتمثلوا كما عذاب فمقبعرمو دلومو لا زمت أنا زكنانية وهفرات مفتوحة أو أهوية كما نتنسى أمهاتشتنا كما نتبالها وننبر بس أقهو لجينا ثلاثو سبحات اسكال عالم أعلم أمين وسع متى ما كورندي كما كرو بورا وعريو تأليك سقعتيو وتكايلو تايني هومو لدوميا والإسماعيلاويا اسمت معك تسكعتيو وتكايدو عيني هم ليدوميا وتسمع يلاويا دما تايليك تسكتيو وتكايلو عينيهم لدميا لازم وياني اسمك معك ليلك تسكتيو وتكايدو
أرميا إسماعيلاويان اسم دماك ዋነ ለሰሚአ ወንጌል ቅዱስ ኦግዚነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚአ ወንጌል ቅዱስ ما قرب لنا ونجيل كامر حن اللي غاد قفنا حديقات عرقنا كمبر كنا كنا مريا زمار هاي قدس قادنزا واتقام تاسماي ما مدري هون تنجيرانا لمهبنا نزبدلنا بدلون كم زحادقنا لهم بدلنا أبسانا حدق ከበባትነና በረከተና ይጥቶ መንግሥትን ኃይልን ክብርን ዘላለም ናታይማ ኦግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ድንግል ስጋኹን ድንግል ኢኺ አደ እግዚአብሔር ቤተ ሰራዊት ሰላም ለካ ኣለኹ ይኻበነስ ረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ደስ ይበልኪ ያትናገልና ክቡር ወድኺ ኢየሱስ ክርስቶስ ምሕታና ምሕረት ጽድቆ ዘአውፈን መንግሥተ ሰማያት ቀሪባላ እሞ እመኑን ተነስሑ ቃል እዚ ናይ ጎይታናን መድኃኒታናን ዮሐንስ ምዕራፍ 11 ካብ ቁፅሪ 45 ክሳብ 54 ካብ አይሁድ ብዙሓት ናብ ማርያም ዝመፁ ነቲ ንሱ ዝገበሮ ርእዮም ብኡ ኣመኑ ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም እቶም ሊቃውንቲ ካህናትን ፈሪሳውያንን ከዓ
وعلى عكبهم السب أيزي بزحت أمرات يقبر علمه انتهي نقبر كم زنت حدقنا يو كل بوء كأمن إيو رماوي عندما مسيوم مدرنان هزبنان وسدو إيام بلو عادة كباتاتهم كأيا فاسمو بتعامتي آلك كائنات زنبران السغاتكم قالكوا أي تفلتونيكم كل هزب خابز تفسي هذا سب أي بجهز بي انتو متى كمزي حشنا فتو أي تحسبونيكم بلوم بتعامتي آلك كائنات نبرمو يسوس بجهز بكم موت كمزلو تنبي ينبر إذا بلس كابلبو أيكونن نتوم فحزبلو دك عملاخون نابحاده كأكبام ينبر بجهز بتراي كموت أيكونن كابتا معلتتيا جميرهم تقتلوه تماخرو ود زعمن نايزل العالم هوات اللو آمين الله كله إثنين لنا ده دائر مسكن انت صنع زابية كريستيان زيان من تقولن بسم قدسان أبوتاتنا تسميها بيات كريستيان من تقداماتنا وشت أنزنبرو أرقوتن من تحلوا مول عالم من እግዚአብሔር ካብ كل فوق حلوة من عنا ونحاتياتنا كحرقلنا صليو زيو تسهلن من تتوما بزوتا زي أزلو بكل حمام بسقام بنفس انت حمامو بوتاتنا نديتاتنا نحواتنا نحاتنا من تتوما بكل بوتا زلو حماماتن እግዚአብሔር نعنا نعتاتهم من سناي نقر قبرلنا هواتن بتعنا كحلوة نحاتياتنا እግዚኦ ተሳሃለ በምድረ በዳም በባህርም ባይ ኻለ መገድ አዙ አጎሰን እግዚኦ ተሳሃለ እግዚኦ ተሳሃለ ክርስቶስ አምላክና ምሕረትን ፍቅርን ክበን ገዛእትን ደያንን لسعب سناي نجر كرحرح لنان أنا ونحتياتنا كحرقلنا صليو እግዚኦ ተሳሃለ انت مفكر جابير مرح حقرن مسافنتن مقانتن سراويتن جابير بسلام حليكم برمن بيت كريستيان سناي نجر كحسبه من أنا ونحتياتنا كحرقلنا صليو እግዚኦ ተሳሃለ انت بقنات هايمانوت زعرفوا بوتاتنا نديتاتنا نحواتنا نحتنا كابتم قدامت أبوتاتنا كان باباسات ابيس كاباسات كساوستن دياقونات من وكساتن حواتنا حزباويانن كان محبر كريستيان تعرفوا كلهم እግዚአብሔር نفسهم كعرفن كمحرمن عنا ونحاتياتنا كحرقلنا صليو እግዚኦ ተሳሃለ تعدس من تبرسنا حزبنا እግዚአብሔር كبارك وامن تعم وداس اسنفاس بقنات ሃይማኖት كصنع من عنا ونحاتياتنا كحرقلنا صليو እግዚኦ ተሳሃለ انت سلام حنت قدس بهواريا زقمت كان من تمحن حزبن تعالوا كل بوتان عنا እግዚኦ ተሳሃለ እግዚኦ ተሳሃለ إذا محبر እግዚኦ ተሳሃለ انتم كابسبن كاب بعد قرب እግዚኦ ተሳሃለ انتم كلهم
እግዚአብሔር ክባርኮምን ዓስቶም ክቦምን ምሕረቱ ባቶም ገብርን ኣና እውን ሓጢኣትና ክሓድገልና ጸልዩ እቶም ቁርባንን ዕጣንን ዘይትን ዝልዎም መጽሓፍትን ኣቑሑ ቤተ መቕደስን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎምን ኣና እውን ሓጢኣትና ክሓድገልና ጸልዩ እግዚኦ ተሳለመ እንቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበልና ክንዝክሮም ዝኣዘዙና ነፍሲ ወከፍ በብስሞም እግዚአብሔር ክባርኮምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳለመ ድኻታትን መሳኪን መበለታትን ዘኽታማትን ጭንቃትን ስኡናት ሰባትን ዘርኢ ዘርኡ ሓረስቶትን ሸጡን ዝዕድጉን ኣብ ኩሉ ቦታ ዘለው ሽጉራት ሰባትን እግዚአብሔር ክምሕሮም ይቅረ ክብረሎምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳለመ ማእሰር ተሰቃዩን ጭንቆን ዓዶም ሓዲጎም ተሰደዱን ኣብ ምርኮ ዘለው ማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳለመ ትኩላቶም ነፍሶም ምሕረት ምንቲ ትረኽቡ ተቅድስ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳለመ ኩሎም ዘምሩና ዝበሉና ኣብ ጸሎት ክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቅረ ክብለልናን እግዚኦ ተሳለመ እዛ ሰሙን እዚኣ እግዚአብሔር ከፈፅና ፈተና ጸላእ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ እግዚኦ ተሳለመ እግዚአብሔር ምን ትቕርዕርዓልናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚኣ ብሰላም ከፈፅመናን ስም ሓጎስን ፍስሓን ብርሃን ትንሣኤው ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳለመ እግዚአብሔር ምን ትቕርዕርዓልናን ክምሕረናን ልማነናን ፋሲካ እዚኣ ብሰላም ከፈፅመናን ፍጹም ሓጎስን ፍስሓን ብርሃን ትንሣኤው ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳለመ እግዚአብሔር ምን ትቕርዕርዓልናን ክምሕረናን ጸሎትናን ልማነናን ፋሲካ እዚኣ ብሰላም ከፈፅመናን ሓጎስን ፍስሓን ብርሃን ትንሣኤው ከሪአና እውን ሓጢኣት እግዚኦ ተሳለመ አምላክነ ዘመጻ ወሃመ በእንቲአነ በማዲሁ ቤዘወን ተሰብሖ ወናልስሞ ህቡረ መውእቱ ገብረ መድኃኒተ በብዝሃ ሳሄቱ ላይሶን ክሪያ ላይሶን ክሪያ ላይሶን Krialaison, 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 المدينة Krialaison, Krialaison, المدينة Krialaison, taosnaye, Krialaison, Krialaison, taosnaye, Krialaison, Krialaison, masiasnaye, Krialaison, Krialaison, masiasnaye, Krialaison, Yesus naye, Krialaison, Krialaison, Yesus naye, Krialaison, Kristus naye, Krialaison, Krialaison, Kristus naik,
ላይሶን ቸሪያ ላይሶን አማኑኤል ናየ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ቸሪያ ላይሶን ትስቦጣስ ናየ ክሪያ ላይሶን ትስቦጣናይ ክሪያ ላይሶን ቸሪያ ላይሶን ቸሪያ ላይሶን እብኖዲናይ ክሪያ ላይሶን ላይሶን እንመዲናየ ክሪያ ላይሶን ታኦስናይ ክሪያ ላይሶን ታኦስናየ ክሪያ ላይሶን ማስያስናይ ክሪያ ላይሶን ማስያስናየ ክሪያ ላይሶን ኢየሱስ ናይ ክሪያ ላይሶን ኢየሱስ ናየ ክሪያ ላይሶን ክርስቶስ ናይ ክሪያ ላይሶን ክርስቶስ ናየ ክሪያ ላይሶን አማኑኤል ናይ ክሪያ ላይሶን ቸሪያ ላይሶን ላይሶን ትስቦጣስ ናየ ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ቸሪያ ላይሶን እንመዲናየ ክሪያ ላይሶን ታኦስናይ ክሪያ ላይሶን ቸሪያ ላይሶን ማስያስናይ ክሪያ ላይሶን ኢየሱስ ናይ ክሪያ ላይሶን ክርስቶስ ናየ ክሪያ ላይሶን አማኑኤል ናይ ክሪያ ላይሶን ትስቦጣስ ናየ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን
ላይሶን ክሪያ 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 በገዳም ወሃቅል ወልታረዲእት በውስተ ቀትል ሰላም ለቺ ተሰፈ ወባይድ አልብየ ዘእንበልየቺ ምክህየ በኢመንኖ በልኒ ገብርየ ገብርየ ዘተሰጥኮ ከበንዋይየ ሰላም አትረነሰ ሰላሟን አንቲ ለሃና ባህርያ ንግሥታት ስሳ ወቅባት ሰማንያ ወደሳችን ዘይገንያ ሰላም ለቺ አመይከውን ድኅረ ዕለተ በቀል ወፍዳ ወአመይታድህን እምን ዘወለደት ወልዳ ባልህን ሞተ ዕዳ ሰላም ከመ ልማድኪ በሊ ሀበ ወልድኪ ካህሊ ርኅሩህ ኢተበቃሊ ያጥፎኖ ለሱሉሰ አሊ ከዘትካተሃሊ ሰላም ለኪ በከመ ልማድኪ በሊ ሀበ ወልድኪ ካህሊ ርኅሩህ ኢተበቃሊ ያጠፍኦኑ ለስሉሰ አሊ ኪነተከ ዘትካተሃሊ ሰላም ለኪ ልማድኪ በሊ ሀበ ወልድኪ ካህሊ ርኅሩህ ኢተበቃሊ ያጥፎኖ ለስሉሰ አሊ ኪነተከ ዘትካተሃሊ ሰላም ለኪ ስብሐት ለከ ከመ እንግር ኩሎ ስብሐቲከ በአናቅጽሃ ለጽዮን ማኅደረ ብዙ ሰላም ዛንቃህከነ ምነንዋም ኢየሱስ ወልደ ማርያም ስብሐት ጻድቃን ወኃጥኣን ብርሃነ ጸጋ ምውቅ እታሰርቅ ለነ እምነ ምስራቅ ፀሐየ ጽድቅ ስብሐት ለከ ዘመጠነ ዝገበርከ ላዕሌሆሙ ፍድፍድና ጸጋ ወሃብት ፈደይኮ እፎ እችተ ህየንተ ሰናይት ኢየሱስ ንጉሠ ስብሐት ስብሐት ለከ ስሙየ ያነ ኢየሱስ ምቁህ እንታቆምከ ውስተ አብደ ፍትሕ ጊዜ ኮነ ጓሃ ጽባህ ስብሐት ለከ ከመ በግ የዋህ ወከመ ላሕም መግዝእ መሥዋዕተ መድኃኒት ትኩን ለቤዝዎ ሰብእ
زهالفك عصدك في سبحات لك ልብና አግስ እግዚኦ ነገረ ጸላኢ መስት ዳግሃስከ ለነ ጽልመተ ሌሊት ኢየሱስ ብርሃነ ሕይወት ስብሃት ለከ አኮቴተ ስብሃት ተወትረ ለመንግሥትከ ስቡሕ ጊዜእምነ ዋምነነቅህ ናቂር ብለከ በቃለ ክላህ ወንፍየኑ ስብሃተ ዘነግህ ስብሃት አኮቴት ወትረ ለመንግሥትከ ስቡሕ የእምነ ዋምነነቅህ ናጨርብ ለከ በቃለ ክላህ የኑ ስብሃተ ዘነግህ ስብሃት ለከ አኮቴተ ስብሃት ወትረ ለመንግሥትከ ስቡሕ ጊዜእምነ ዋምነነቅህ ናቂርብ ለከ በቃለ ክላህ ወንፍየኑ ስብሃተ ዘነግህ ስብሃት ለከ እምነ ብርሃን ብርሃነ መጠና ሃቲ ስርናይ እንተአልበስክሙ ነገሥተ ሰማይ ተወርህ ወለፀሐይ ስብሃት አክበር ሀበርህራሄክም ወበዝሃ ወሀበ አልወቱ መስፈር እንተ ትሰመዩ በስመ ብእሲት ሥላሴ ደወ ምሕረት ስብሃት ለክሙ ከመ ኅብረተይ ሥጋየ አመ በኃጢአት ቂሃ ሐዘን ብየ አምጣነ በዝሃ ሥላሴ ዘየም ወዘአሚሃ በሃቡን ፍስሐ ስብሃት ለክሙ ከመ ኅብረ ለይ ሥጋየ አመ በኃጢአት ቂሃ ሐዘን ብየ አምጣነ በዝሃ ሥላሴ ዘዮም ወዘአሚሃ በጽባሕ አቡነ ፍስሐ ስብሃት ከመ ኅብረተይ ሥጋየ አመ በኃጢአት ቂሃ ሐዘን ሥላሴ አሚሃ ስብሃት ለእግዚአብሔር ያነ ዘፈጠረ ከመ ናምልኮ ስብሃት ለማርያም እመ አምላክ ዝትነ ወመድኃኒት ስብሃት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ أمركم قبللكم أبعلنا سقات تلعلي إلنا منفس تمنى وكل بفقاد يفتسم لكم يحاجوس قال يسمعكم تسفان سأوي هابكم
فقرن بمحرتون كم مكرا يسوركم أب حتيات كيتودكو يدقفكم أب كل حزنكم يناززكم أب دخامكم يبرتعكم مسايد ما أنا أقلقلتكم في زغنكو حوكم مس كلهم أتام أب قربان أبرحو قنزلو أب تقوي تازم تسألوا معلت مرعى وبقى يبوتاتكم مسخاتكم كحوسو أب حيل تسألتكم تمحصنون أب يمانو يقومكم أب تحقوسن تدلان زلو ناب بيتو ناب منقس سماي أب تحقوسن تدلان زلو بيتو ناب منقس سماي يأتكم نزل عالم آمين عسر تغلط عون زب السماوات 4 حدين شرا لا يسنبل كمون حجي نايكالا كفال بيت كريستيان اقواصاصرا ساعه 3 بزي زلنا يقواصاصرا دما ناي ساعه شعات خنجمرينا اببوتاكم كونكم تكاتاتولنا زلهم كسابنا بسجدان اتو مزمور داويت كون وداسه مريم كون زلكم مصحف ككم عقمكم ابصحب زلد لكم 4 حدين سرت غلط عون زب السماوات 4 حدين شرا لا يسن دما نبل
ሰላም ለችን ዘንሰግም ለች ማረ ወቃች ማረናይት ማሰነበች ወንታና ምቾ ያጨማብች ማህበረንም ድንግል ባርቺ ጸሎተ እግዝእትነ ማርያም ድንግል ወላዲተ አምላክ ታቢ ነፍሴ ለእግዚአብሔር ታሰይ መንፈሴ በአምላቸው መድኃኒት መርየም አማል አመቱ ናም ይዘስ ያተወጽነ ኩሉ ትውልድ እስመ ገብረ ለይታ ኢላብያ ተወቅዱስ መንሳነት ትውልድ ለላይ ፈረው ገብራዶ መዝራይቱ ወዘሮም ለለብነ ንስቶም ለለመነብቴም አብያም ለታን ዋስኩም በርከለ ሩዋነ ፈነምራቆም ለቦላን ወተወከለ ስራቁሌሁ وتذكر سائل زي بلوم لابو لابراهام ولا زر سبحات لابو لمن قدس العالم ولا علم عالم فعلت ربع زنباب زي صلنا يدينا قدس رنقل مريم ولايت املاخ مسغانا ناي سمايات سراويت كلهم نسغي بصيت اخي يبلو قبل علم مدري زلا كلايت سماي مبراق اويت افدقه دنقل مريم ايا فلي مرعو زلوا نصيت بيت كبكاب اخي እግዚአብሔር ኣብ ሰማይ ኮይኑ ጠመተሞ ከማ ኸዝበለ ኣይረኸበን ስለዝን ሓደ ወዱ ለኣኸሞ ካባ ክሰብ ኮነ ቅድስት ድንግል ለምንልና ኦ እግዝእትነ ማርያም ወላዲተ አምላክ ኩሎም ወለዶ ንዓኺ ንበይንኺ የመስግኑኺ ኦ ሃገረ እግዚአብሔር ነቢያት ዓብይን ዘደንቕን ትንቢት ተነበይልኪ ንስኽነቶም ሕጉሳት ጻድቃን ምሕደሪት ክንክዮም ኢኺ ኩሎም ነገስታት ምድሪ ኸኣ ብብርሃንኪ ይመላለሱ ኣህዛብ እውን ብብርሃንኪ ይኸዱ ወማርያም ኩሉ ትውልድ የመስግኑኺ ነቲ ኻባኺ ዝተወልደ ድማ ይሰግዱሉን የኽብርዎን እዮም ቅድስቲ ድንግል ለምንልና ቅድስት ድንግል ለምንልና ዝናም ዘለዎ ማይ ሕዝኪ ዝተረኸብኪ ናይ ብሓቂ ደመና ንስኺ ኢኺ እግዚኣብሔር ኣብ ናይ ሓደ ወዱ ምልክት ገበረኪ بس قدوس أبقى حدرة حلول الكأتنا أو مريم نزل عالم نبارز خنا قال ولد أب حق ولدك نسخة مسيو كب حياتنا زد حننا إيو وجبريل الملاخ أبصار حقوس بروه جز نسخة أخذتها بخبري عبي إيو أبانا زمت ألدت قويتها نجر كنا ቅድስት ድንግል ማርያም ካ ኦም ልተጸጋ እግዚአብሔር ምሳኺም ደስ ይበልክና በልካ ብንጽህና ከም እትጸንስ አብሰርካያ ቅድስት ድንግል ለምንልና ቅድስት ድንግል ለምንልና ጸጋ ረኺብኪ መንፈስ ቅዱስ አባኺ ሓደረ ኃይሉ ልዑል ከአጽለለክ ኦ ማርያም ብሓቅን ኩሉ ዓለም መድሓኒኡ ዝኾነ ቅዱስ ወለድክልና መጺኡ ከአድሒንና እዩ ቅድስት ድንግል ለምንልና ቅድስት ድንግል ለምንልና አፍና ነናያዴና ቅድስት ድንግል ማርያም ግብሪ የመስግን ሎምን ማርያም ወላዲት አምላክ ንወድሳ ምክንያቱ ኣብ ከተማ ዳዊት ወይታናን መድኃኒናን ኢየሱስ ክርስቶስ ካብኣ ስለ ዝተወልደ ኣቱም ኣሕዛብ ንማርያም ከነመስግና ንዑ ንሳ ምስ ድንግልናኣ ኣደ ኮይና እያ ኦ ንጽሕቲ ድንግል ርኽሰት ዘይብልኪ ቃል ኣብ መጺኡ ካባኺ ሰብ ኮነ ተፈሲሂ ደስ ይበልኪ ኦ ርስሓት ዘይብልኪ ጽሪይቲ ነውሪ ዘይብልኪ ፍጽምቲ ሙዳይ ተሓጐሲ ደስ ይበልኪ ምእንቲ ተቐዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት ተሓጐሲ ደስ ይበልኪ ነቲ ካብ ሕቑፉ ብኡ ዘይተፈልየ ወልዲ ዋህድ ተዋሪቱ ዝኾንኪ ተሓጐሲ ደስ ይበልኪ ኦ ብኹሉ ሰናይ ምስጋና ስልማ ዝተሸለመት ንጽሕቲ ቤት መርዓ ተሓጐሲ ደስ ይበልኪ ኦ እሳተ መለኮት ዘየቃጸላ ዕፀ ጳጦስ ተሓጐሲ ደስ ይበልኪ ኣደን ገረድን ድንግልን ኣብ ልዕሊ ክሩቤል ዝነብር ሰማያዊ ብስጋ ጾርኪ ሰማይ ተሓጐሲ ደስ ይበልኪ ስለዚ ብሓጐስን ብደስታን ምስ ቅዱሳን መላእኽቲ نتحقوسن نزمرن نእግዚአብሔር ኣብ ሰማይ ምስጋና ይኹን ኣብ ምድሪ ኸኣ ሰላም ይኹን ንበል ክብርን ምስጋና እናቱ ዝኾነ ኣምላኽ ንዓኺ ሓሪኡ እዩ ቅድስት ድንግል ለምንልና ቅድስት ድንግል ለምንልና ካብ ናይ ኩሎም ቅዱሳን ክብሪ ናይ ቅድስት ድንግል ማርያም ክብሪ ዓቢ ከመይ ንሳ ንናይ ኣብ ቃል ንምቕባል በቂዓ ተረኺባ እያ ነቲ መላእኽቲ ዝፈርህዎ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጸሮቶ ስለዚ ካብ ኪሩቤል ንሳ ትዓቢ ካብ ሱራፊኤል እውን ትበልጽ ንሳ ካብ ቅድስቲ ሥላሴ ንሓደ ኣካል መሕደሪት ኮይና እያ ንነቢያት ሃገሮም ኢየሩሳሌም ንሳ እያ ንኹሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ
ኣብ ጸልማትን ድነሞትን ዝነብር ህዝቢ ዓቢ ብርሃን በረቐሎም። ኣብ ቅዱሳኑ ዝዓርፈ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ። ስለዚ መንክር ዝኾነ ነገር ክትርእዩ ንዑ። ምእንቲ እቲ ዝተገልጸልና ምስጢር ከዓ መዝሙር ዘምሩ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስጋና ተዋሂዱ እዩ። መጀመርታኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቖፅረሉ። ዘይፍለጥ ዝነበረ ተገልጸ፣ ዘይርአ ዝነበረ ተርእየ። ወደ እግዚኣብሔር ሕያው ብርዱእ ነገር ሰብ ኮነ። ኢየሱስ ክርስቶስ ትማልን ሎምን ንዘለኣለም እውን ንሱ እዩ። ምስ ኣብን መንፈስ ቅዱስን ሓደ ህላውየ እዩ። ስለዚ ንዕኡ ንሰግደሉን ነመስግኖን ቅድስቲ ድንግል ለምንልና። ቅድስት ድንግል ለምንልና። ነቢይ ሕዝቅኤል ምብራቕ ብዘደንቕ መፍትሒ ተቆለፈት ኣፍ ደገ ረኣኹ ኢሉ ዛዕባኣ መስከረ። ብደካ እቲ ናይ ሓያላን ጎይታ ናብኣ ዝኣተወ ናብኣ ኣትዩን ዝወፀ የልቦን ዝብለኪ ንስኺ ኢኺ ቅድስቲ ድንግል ለምንልና። ቅድስት ድንግል ለምንልና። ኣፍ ደገ ዝተባህለት ከዓ ንመድሓኒና ዝወለደት ድንግል እያ። ንዕኡ ድሕሪ ምውላዳውን ከም ቀደማ ብድንግልና ነበረት። ረኸርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጎይታ ዝወለድኪ ኣደ ንስኺ ፍጽምትን ብርኽትን ኢኺ። በቲ ጎይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕብየትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ፣ ምስ ሰባት ከዓ ነበረ። ንሱ መሓርን መፍቀር ሰብን እዩ። ብፍሉይ ኣመጻጽኡ ከዓ ነብሳትና ኣድሓነ። ቅድስቲ ድንግል ለምንልና። ቅድስቲ ድንግል ለምን ዕለት ሐሙስ ዝጽተ ናይ ኣዴና ማርያም ምስጋና። እታ ሙሴ ባህላ ተሓዊ ተኸቢባ ኩላ ጨንፈራ ከዓ ዘይትቃጸላ በረኻ ዝረኣያ ኦም ንድንግል ማርያም ትመስል። ካብኣ ብዘይርኽሰት ቃል ኣብ ሰብ ኮነ። ናይ መለኮቱ ሃልሃልታ ድማ ንድንግል ኣይቃጸላን። ምስ ወለደቶ ብድንግልናኣ ነበረት። ብመለኮቱ ሙሉእ ኮሎ ከዓ ፍጹም ሰብ ኮነ። እሱ እቲ ሓቀኛ ኣምላኽ መጺኡ ኣድሓነና። ቅድስቲ ድንግል ለምንልና። ቅድስት ድንግል ለምንልና። ኦ እግዝእትና ማርያም ኣደ ኣምላኽ ንዕብየክን በረኸትኪ ኣብ ልዕሊ ኩልና ይኹን። ድንግል ማርያም ወላዲተ ኣምላኽ ናይ ኩልና መመክሒት እያ። እቲ ቀደም ኣብ ባህርና ተፈሪዱ ዝነበረ መርገም በኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመት ካብ ዝተኸልከለት ፍርኦም በልዐት። እዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ። ብድንግል ማርያም ግና ከም ብሓድሽ ተኸፍተልና ካብ ዕፀ ህይወት ከዓ ክንበልዕ ዓደለና። ንሱ ከዓ ናይ ጎይታና ኢየሱስ ክርስቶስ ቅዱስ ስጉእን ክቡር ደሙን እዩ። ምእንቲ ፍቕርና ከዓ መጺኡ ምእንቲ ፍቕርና መጺኡ ከዓ ድሒንና ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ? ኣየናይ ልቢ? ኣየናይ ልሳን? ወይ ኣየናይ እዝኒ እዩ ኸ? እግዚኣብሔር መፍቀር ሰብ እዩ። ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይጉድለት ቅድሚ ዓለም ዝነበረ ኣምላኽ እዩ። ንሱ እቲ ነብኡ ሓደ ወዱ ዝኾነ ካብ ሓደ ኣቦኡ መጺኡ ካብ ቅድስቲ ድንግል ማርያም ሰብ ኮነ። ምስ ወለደቶ ድማ ማህተም ድንግልናኣ ኣይተለወጠን። ስለዚ ንሳ ወላዲት ኣምላክ ከም ዝኾነ ተረጋገጸ። ናይ እግዚኣብሔር ሃብቲ ጥበቡስ ክንደይ ይረቅቕን ክንደይ የደንቕን እዩ። እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጭ ማይ ህይወት እምበር ኮነት። ካብ ወገናት ደቂ ኣዳም ከዓ መርገም ዝስዕር ብዘይ ዘርኢ ሰብኣይ ወለደት። ስለዚ ኦ መፍቀር ሰብ ምስጋና ንዓኻ ይኹን እናበልና ነመስግኖን። ንሱ ሕያዋይን መድሓን ነፍሳትናን እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ብዘይ ዘርኢ ኣምላኽ ዝወለደት ድንግል ሓይሊ ኸርሳ ከመይ ዝበለ ዘደንቕን እጹብን እዩ። እቲ ንዮሴፍ ዝተገልጸሉ መልኣኽ ከም ዝናበለ መስከረ። እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ። ብዘይ ምልዋጥ ከዓ ሰብ ኮነ። ድርብ ሓጎስ ንዝኾነ ጎይታ ድንግል ማርያም ወለደቶ። ወዲ ክትወልዲ ኢኺ፣ ስሙ ከዓ ኣማኑኤል ክበሃል እዩ። ትርጉሙ ከዓ እግዚኣብሔር ምሳና እዩ።
በላ መሊሱ እውን ንህዝቡ ካብ ሓጢኣቶም ከድሕኖም እሞ ኢየሱስ ክበሃል ይበላ ብሓይሉ ከድሕነና ሓጢኣትና ከሓድገልና እዩ ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥና ኢና እሞ ንዘለኣለም ምስጋና ንዑ ይኹን ኣብየት እዚ ኻብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቕ ነገር እዩ ነቲ ቓል ክትጸሮ ከኣለት ንልደቱ ዘርኢ ምኽንያት ኣይኮነን ብምውላዱ ከዓ ማሕተም ድንግልና ኣይተለወጠን ካብ ኣብ ብዘይ ድኻም ቃል ወፀ ካብ ድንግል ከዓ ብዘይ ሕማም ተወልደ ንዕኡ ሰብኣ ሰገል ሰገድሉ ኣምላኽ ስለ ዝኾነ ዕጣን ኣምጽእሉ ንጉስ ስለ ዝኾነ ከዓ ወርቂ ምጽእሉ ንዕለተ ሞቱ ዝወሃበውን ከርበ ምጽእሉ መሕወይ ዝኾነ ጐይታ ምእንታና ዝኹሉ ተቐበለ ንሱ ሓደ ደይኑ ሕያዋይ መፍቀር ሰብ እዩ ቅድስቲ ድንግል ለምንልና እግዚአብሔር ካብ ጎድኒ ኣዳም ሓደ ዓፅሚ ምውሳዱ ዘደንቕ ነገር እዩ ካብኡ በቲ ዝወሰዶ ዓፅሚ ነበረ ካብኣቶም ከዓ ንኹሎም ደቂ ሰባት ገበረ ካልኣብ ጎይታ እውን ካብ ቅድስቲ ድንግል ስጋ ለበሰ ሰብ ኮነ ኣማኑኤል ከዓ ተባህለ እንቲዚ ናብ ፍቁር ወልዳ ከተማልደልና ኩሉ ግዜ ናብኣ ንለምን እሳ ብኩሎም ቅዱሳን ሊቃነ ጳጳሳት ሕያወይቲ እያ እቲ ክጽበይዎ ጸንሑ ጎይታ ኣምጽኣትሎም እቶም ምእንትኡ ዝተነበዩ ነቢያት እውን ኣምጽኣትሎም ነቶም ኣብኡ ኩሉ ዓለም ብስሙ ዝሰበኹ ሃዋርያት እውን ወሊዳትሎም እያ ምእንትኡ ዝተጋደሉ ሰማዕታት ምእመናን እውን ካብኣ ተረኺቡሎም እዩ ኢየሱስ ክርስቶስ ሃብቲ ጸጋ ጥበቡ ኣይፍለጥን ኣይመርመርን እዩ እሞ ካብ ህያውነቱ የቕረታ ንድለን ንለምንን መጺኡ ከዓ ኣድሒኑና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና እግዚአብሔር ዳዊት ካብ ፍረ ኸርስኻ ኻንካ ከኣምጣየ ኢሉ ብሓቂ መሓለሉ ኣይጠዓስንካ ካደካ ክርስቶስ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቃል እግዚአብሔር መሕደሪ ዝኸውን ቦታ ክደሊ ጀመረ ነዚ ከዓ ብዓብዪ ትግሃት ፈጸሙ ብድሕሪ ዝብ መንፈስ ተገሊጹሉ እንሆ ኣብ ኤፍራታ ኣብ ማህደር ኣምላኽ ያዕቆብ ሰማዕናዮ ኢሉ ጨርሐ ንሳ ከዓ ኣማኑኤል ንድሕነትና ብስጋ ኣብኣ ክውለድ ዝመረፀ ቦታ ቤተልሔም እያ ካልእ ሓደ ካብ ነቢያት ሚክያስ ከዓ ኣንቲ ቤተልሔም ምድረ ኤፍራታ ካብ ነገሥታት ይሁዳ ኣይትንእስን ኢኺ ህዝበ እስራኤል ዝጓስዮም ንጉስ ካባኺ ክወፅእ እዩ በላ እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቕ ነገር እዩ ብኡ ምስ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳዕ ዘለዓለም ምስጋና ይኹኖ ቅድስቲ ድንግል ለምንልና ቅድስቲ ድንግል ለምንልና ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ ካብ ዒላ ቤተልሔም ማይ ክሰቲ ደለየ ካብቶም ሰራዊቱ ኣሕልቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽእሉ ንሱ ትጻድቕ ዳዊት ግና ነቶም ሰራዊቱ ምእንቲ እኽብሉ ጨኪኖም ነብሶም ንሞት ተሓሊፎም ከም ዝሃብሉ ምስ ረአየ ነቲ ማይ ከዓዎ ካብኡ ናይ ሰተየን እዚ ከዓ ንዘለዓለም ጽድቂ ኮይኑ ተቖጽረሉ ሰማዕታት እውን ናይዚ ዓለም ጣዕሚ ብሓቂ ንዓቕቦ ምእንቲ እግዚኣብሔር ኢሎም ከዓ ደሞም ኣብሰሱ መንግሥተ ሰማያት ክረኽቡ ኢሎም ድማ ኦ ጎይታ ከም ምሕረትካ ኣቕረበለልና እናበሉ መሪር ሞት ተዓገሱ ቅድስቲ ድንግል ለምንልና ቅድስቲ ድንግል ኣብ ቅድስቲ ሥላሴ ሓደ ኣካል ውርደትና ርእዩ ጠሚቱ ካብ ሰማየ ሰማያት መጺኡ ኣብ ከርሲ ድንግል ሓደረ ብዘይካ ሓንቲ ሓጢኣት ንበይና ከዓ ከማና ፍጹም ሰብ ኮነ ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ ተወሊዱ ድማ ኣድሓነና ተበጀወና ህዝቡ ድማ ገበረና ቅድስቲ ድንግል ለምንልና ቅድስቲ ድንግል ለምንልና ኣዴና ቅድስቲ ማርያም በረኸት ረድኤት ፈለና ኣብ ሰማያት እንካይ ቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከም ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና
نحدقلنا وكفو أدحنا ننبر فتنا يتونا منجستن حيلن كبرن زلالة حلنا خلينا إلهي خابن السبرتي خيف لخصهم قروبيون بتقى እግዚአብሔር مساخيو حاجاتنا حالقلنا نفت ودغي يسكرسس منتانا محرت هللويا هللويا يبيا اجزينا يبيا اجزينا ኢየሱስ ክርስቶስ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ ወባህቱ ይቀልል ሰማይ ወምድር ይህልፍ እምትደቅ ሃቲ ቃል እምኦሪት ወእምነቢያት ሃሌሉያ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ ወባህቱ ይቀልል ሰማይ ወምድር ይህልፍ እምትደቅ ሃቲ ቃል እምኦሪት ወእምነቢያት ከኃይል ክብር ወስብሐት ወእዘዝ እስከ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም
ድግለነ አበሳነ ወጌጋየነ ከመኒህነኒ ንህድግ ለዘአበሰለነ ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ከኃይል ክብር ወስብሐት ከኃይል ክብር ወስብሐት አማኑኤል አምላክ ከኃይል ክብር ወስብሐት አማኑኤል አምላክ ከኃይል ክብር ወስብሐት ኢየሱስ ክርስቶስ ከኃይል ክብር ወስብሐት ወእግዚእ ኢየሱስ ክርስቶስ ከኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ከመንህነኒ ለዘአበሰለነ ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር
ክብር ወስብሐት ወዘዝ እስከ ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘዝ እስከ አማኑኤል አምላክየ ለከ ኃይል ክብር ወስብሐት ወዘዝ እስከ ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ለከ ኃይል ክብር ወስብሐት እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ
ሀበነ ዮም ድግለነ ድግለነ አበሳነ ወጌጋየነ አበሳነ ወጌጋየነ ነኔነኔን ይደግ ለመንህነኒን ይድግ ለዘአበሰለን ኢታብአነ እግዚኦ ውስተ መንሱ ኢታብአነ እግዚኦ ውስተ መንሱ አላ አድኅነነ አላ አድኅነነ ወባልሐነ ኩሎ እኩይ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ እለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ተመኒህነኒን ይድግ ለዘአበሰለን ኢታብአነ እግዚኦ ውስተ መንሱ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል
ክብር ወስብሐት ወዘእስከ አማኑኤል አምላኬል ከኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እግዚእ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ከመንህነኒ ንህድግ ለዘአበሰለነ ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይለ ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም አምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለመኮንናኑ ይደሉ ክብር ወስብሐት ለመኮንናኑ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም
يدلو كبر وسبحات ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለመንግስቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኮንኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለከ ይደሉ በኃይል ለከ ይደሉ ወስብሐት ወለከ ይደሉ አፈት ኦ እግዚእ ኢየሱስ ለዓለም ኣተክ ሳብ 22 ኮነ ድማ ፈርዖን ነቶም ህዝቢ ምስ ሓደጎም ኣምላኽ እቶም ህዝቢ ውግእ ምስ ዝርእዩ ተጣዒሶም ናብ ግብፂ ከይምለሱ ኢሉ ነበረ እሞ እታ መገዲ ምድሪ ፍልስጥኤማውያን ንሳ ቀረባ ክነሳ ኣምላክ በኣ ኣይመርሖምን ኣምላክ ግና ነቲ ህዝቢ መገዲ በረኻ ኣቢሉ ንባሕሪ ኤርትራ ኣዞሮ ደቂ እስራኤል ድማ ካብ ምድሪ ግብፂ ተሰሊፎም ወፁ የሴፍ ደቂ እስራኤል ኣምላኽ ብርግጽ ክበጽሐኩም እዩ ጥዑና ጽምታይ ካብ ዝምሰኻትኩም ኣደይብዎ ኢሉ መሓላ ኣምሒልዎም ነበረ እሞ ሙሴ ድማ ንዓጽሚ የሴፍ ምስ ወሰዶ ካብ ስኮት ነቒሎም ኣብ ኤታም ኣብ ወሰን በረኻ ሰፈሩ ለይትን መዓልትን ምእንቲ ክጓዓዙ እግዚኣብሔር ድማ ብመዓልቲ መገዲ ክመርሖም ብዓምዲ ደመና ብለይቲ ከዓ ክብርሃሎም ብዓንዲ ሓዊ ቅድሚኦም ይኸይድ ነበረ እታ ዓንዲ ደመና ብመዓልቲ እታ ዓንዲ ሓዊ ከዓ ብለይቲ ካብ ቅድሚቶም ህዝቢ ኣይተፈልየን ኢራክ ምዕራፍ 2 ካብ ቁጥሪ 6 ሳብ 18 ኣብዘይግዚኡ ዝተዘርበ ዛንታ ኣብ ቀብሪ ከም ተደርፈ ደርፊ እዩ መግረፍትን ተግሳፅን ግና ኩሉ ጥበብ እዩ ንዓሻ ዝምህር ንሰባር ገልዒ ከም ዘጣብቕ
ወይ ኣብ ከብዲ ድቃስ ንዘሎ ከም ዘንቅሕ ወይ ድማ ኣብ ከቢድ ድቃስ ንዘሎ ከም ዘንቅሕ እዩ ንዓሻ ዛንታ ምንጋር ኣጸቢቑ ንዝደቀሰ ሰብ ከም ምዝንታው ማለት እዩ ተዛሪብካ ምስ ወዳእኻ እንታይ ኢኻ ዝበልካ ኢሉ ይሓተካ ክንክን ዝዓበዩ ብክንክን ዝዓበዩ ቆልዑ ነቲ ትሑት ወለዶ ስድራኦም ይሃብእዎ እቶም ብጽቡቕ ዘይዓበዩ ዕቡያትን ምኩሓትን ቆልዑ ግና ናይቲ ጽሩይ ትውልዲ ስድራኦም ርስሓት እዮም ብርሃን ስለ ዘይብሉ ንምውት ብኸየሉ ልቢ ስለ ዘይብሉ ንዓሻ ብኸየሉ ንምውት ግና ብዙሕ ኣይትብከየሉ ከመይ ኣብ ዕረፍቲ በፂሑ እዩ ንዓሻ ግና ህይወቱ ካብ ሞት ስለ ትገድድ ኣምሪርካ ዝገድድ ኣምሪርካ ብኸየሉ ንምውት ምብካይ ኣብ 7 መዓልቲ እዩ ዝውዳእ ንዓሻ ወይ ንዘይኣምን ግና ሙሉእ ዕድመ እናተበኽየሉ እዩ ዝነብር ምስ ዓሻ ሰብ ብዙሕ ኣይትዛረብ ኣብ እንዳ እቲ ኣእምሮ ዘይብሉ ሰብ ክትበጽሕ ኣይትኽድ ካብ መከራ ምእንቲ ክድሕን ኣብ ገዛኻ ገዛእ ርእስኻ ሓሉ ካባኻ ተፈልዩ ዕዝር ኢሉ ክኸይድ ከሎ ከዓ ርስሓት ኣይክሓድገልካን እዩ ካባኻ ኣርሕቆ እሞ ዕረፍቲ ክትረክብ ኢኻ ከቶ ድማ ብናቱ ጽላለ ኣይክትስከፍን ኢኻ ካብ ዓረር ዝኸብድ የልቦን ካብኡ ግና እቲ ዓሻ ተባሂሉ ዝጽዋዕ ሰብ ይኸብድ ምስ ዓሻ ሰብ ተጻዊርካ ካብ ምንባር ዑፃን ጨውን ሓፂንን ተሰኪምካ ምኻድ ይሓይሽ ኣብ ግዜ ምንቅጥቃጥ ምድሪ እቲ ብጽኑዕ ዝተተኽለን ዝተኣስረን ዓንዲ ከም ዘይነቐነቕ እቲ ሚዛናዊ ምኽሪ ተቐበለ ኣእምሮ ከዓ ኣብ ግዜ ናዕቢ ከይጋገ ኣይፈርሕን እዩ እቲ ንለባማት ብዘቆምዎ ሓሳባቶም ዝመልእ ኣእምሮ ከምቲ ኣብ ልሙፅ መንደቕ ጣበቂ ዝተሰርሐ ጌጽ እዩ ኣብ በረኻ ቦታ ዝቆመ ሓጹር ኣብ ቅድሚ ብርቱዕ ንፋስ ክቐውም ኣይክእልን እዩ ከምኡ ከዓ እቲ ዓሻ ዕላማ ዝሓዘ ፈራሕ ዝልቡ ሰብ ዘፍርሕ ነገር ከጋጥሞ ከሎ ክቐውም ኣይክእልን እዩ መጽሓፈ ዲድስቅልያ አንቀጽ 29 መጽሓፈ ዲድስቅልያ ዝኣበዊና ሐዋርያት አንቀጽ 20 አንቀጽ 20 ወተሰዓቱ በረከቶም ይሃሉ ምስሌነ ለዓለመ ዓለም አሜን። በረቡዕ ዕለት ፈጸሙ ምክረ ከመያግብእዎ ለሞት በዲበ ዕፀ መስቀል ወይሁዳስ አእመረ ዘንተ ምክሮሙ እስመ ሰራቂ ውእቱ ወእምኔሃ አውደቆ ሰይጣን ወእምአሜሃ አውደቆ ሰይጣን በፍቅረ ንዋየ ወርቅ እስመ ወፃ አስከሬን ውእቱ ያዕቅብ እስመ ምጽዋ አስከሬን ውእቱ ያዕቅብ ወይመስጥ ንዋየ ነዳያን ወዘንተ ኩሎ ገቢሮ ይሰደዶ እግዚእነ እስመ የአምር እከየልቡ አንቀጽ 25 በእንተ ሰማዕታት እለ ይወስድዎሙ ሀበ ምኩናን ወያመነድብዎሙ በአብይ ኩነኔ በእንተ በዓላተ ፋሲካ እመቦ ክርስቲያናዊ ዘይወስድ ሀበ ምኩናን ወእልዋን እመሂ ለቀቲል አው ለተሰዶ አው ለተሞቅሆ አው የሃብዎ ለአራዊት በእንተ ስመ እግዚእነ ኢየሱስ ክርስቶስ በረተት ሃይማኖት በፍቅረ እግዚአብሔር ኢትሚጡ ገጽክሙ እምኔሁ አላ ባህቱ ፈንው ሲሳዮሙ እምንዋይክሙ ፈንው ሲሳዮሙ እምንዋይክሙ ወሃፈ ገጽክሙ ዋዲ ለእለ ያቀብዎሙ መስተራተአን ሐራ ሀቡ ሲሳዮሙ ከመ ኢያክብዱ ጻይረ ኩነኔ ላዕሌሆሙ ወኢትግድፍዎሙ ለክርስቲያናዊ ወኢትግድፍዎ ለክርስቲያናዊ እሁክሙ ዘሰሃብዎ ሀበ አውደ ምኩናን በእንተ ስመ እግዚአብሔር አምላክነ ዝቼ ውእቱ ቅዱስ ሰማዕት እህዋሁ ለእግዚእነ ወልዱ ለልዑል
ወማሂቶቱ ለመንፈስ ቅዱስ ዝውእቱ ምእማን ዘአቀበ ትእዛዘ ወንጌል ወወረሰ አክሊለ ሕይወት ወኮነ ስምዐ በእንተ ሕማመ እግዚእነ ኢየሱስ ክርስቶስ ወፍቁር በደሙ ክቡር ሃይማኖተ አበው ናይ እስክንድርያ ሊቀ ጳጳስ አባ ቆዝሞስ መልሲ ናይቲ ዝለኣኸሉ ናብ ናይ አንጾኪያ ሊቀ ጳጳስ አባ ዮሐንስ ካብ ዝለኣኾ መልእኽቲ ብቅድምና ዝነበረ ፍጡርን ፍሉይን ዘይኮነ ካብ ሰለስተ አካላት ሓደ አካል እግዚአብሔር ቃል ሰብ ምዃኑ ክንዛረብ ይግባአና። ዋላ እኳ ሓጥእ እንተኾንኩ ግና ብጥርጥር ዘይብሉ እምነት ነዚ ኣነ ዝፈልጦ ብቅድምና ንኣብ ዝማዕራረዮ ኣኣምን እየ። እዚ ከዓ ብጎይትነት ዝመስሎን ዝተኸኣሎን ዘይወሰን ኩሉ ዓለም ከይተፈጥረ ካብ ኣብ ዝተወልደ ናይ እግዚአብሔር ኣብ ቃል ወልዲ እዩ። እሱ ንዓና ንምድሓን ብዳሕረዋይ ዘመን ብዘይምንዋፅ ካብ ድንግል ማርያም ነብስን ስጋን ወሲዱ ሰብ ኮይኑ ተወልደ። ከምቲ ንጹሕን ቅዱስን ሐዋርያ ጳውሎስ ዝመሃረና ግዚኡ ምስ በጽሐኻ እግዚአብሔር ንወዱ ለኣኾ ካብ ድንግል እውን ተወልደ በለ። ምሳና ከዓ ተራእየ ብመለኮት ናይ ባህር ወዲ እግዚአብሔር ብስጋ ወዲ አብርሃም ወዲ ዳዊት ከም ዝኾነ አምላኽ እዩ። ነዚ ሓደ ወዲ ንሓደ ዝስገደሉ ነቲ ካልእ ዘይስገደሉ ክልተ ባህሪ ዘለዎ ንብል ኣይኮናን። ሰብ ዝኾነ ናይ ባህሪ እግዚአብሔር ቃል ባህሪ ሓደ እዩ እምበር ምስ ስግኡ እውን ሓደ ስግደት ይስገደሉ። እዚ ነገር እዚ እውን እስግኡ እውን ሓደ ስግደት ይስገደሉ። እዚ ነገር እዚ እውን እቲ ንሐዋርያት ዝመስልን ዜና ትምህርቶም ዝተፈልጠሉ አትናቴዎስ እቲ ሓደ ካብ እግዚአብሔር ዝተወልደ ብሓቂ ዝስገደሉ ካልእ ካብ ማርያም ዝተወልደ ብጸጋ ወዲ እግዚአብሔር ዝኾነ ዘይስገደሉ ዕሩቕ ብእሲ ተባሂሉ ዝኽፈል ክልተ ባህሪ ዘለዎ ኣይኮነን ክብል ተዛረበ። ዝኾነ ግና ንሱ ካብ እግዚአብሔር ዝተወለደ አምላኽ እዩ ከም ዝበለና ካብ እግዚአብሔር ዝተወልደ አምላኽ እዩ። እቲ ብዳሕረዋይ ዘመን ካብ ድንግል ማርያም ዝተወልደ ካልእ ኣይኮነን። ብኩሉ ግብራ ንጽሕቲ ዝኾነት ወላዲት አምላኽ ድንግል ማርያም ንሊቀ መላእኽቲ ገብርኤል ሰብኣይ ከይፈለጥኩ ከመይ ኢሉ እዚ ክኾነለይ ይኽእል ከም ዝበለቶ እቲ መልአኽ እውን መንፈስ ቅዱስ ሓድረኪ እዩ፣ እቲ ልዑል ኣብ ሓይሉ ከጽልለኪ እዩ፣ ካባኸ ዝውለድ እውን ናይ ባህሪ አምላኽ እዩ፣ ወዲ ልዑል እግዚአብሔር እውን ይበሃል ክብል ከም ዝመለሰላ ንሕና እውን ወዲ ህያው እግዚአብሔር ቃል ብፍሉይ አካሉ ብግብሪ መንፈስ ቅዱስ ካብ ቅድስት ድንግል ማርያም ብዘይዘርኢ ሰብ ናትና ባህሪ ዝመስል ምትሓት ኮነ ጽላሎት ብዘይኮነ ከማና መለኮቱ ከም ዝርከብ ገይሩ ንስጋና ናባና አምጽአ። ናይ መለኮቱ ምርካብ እውን ባህሪ ስግኡ ምስ ተፈጥረ ኣይኮነን። እቲ ተአምራት ምግባር መከራ ምቕባልን ንመለኮትን ትስብእትን ዝሰማማዕ ዝተገብረውን ናቱ ገንዘብ ከም ዝኾነ ንዛረብ ኣሎና። ናይዞም መምህራን ኣቦታት በረኸቶም ምስ ኩላትና ይኹን ኣሜን። በእንተ ኩሉ ዘገበርች ሊተ ማርያም ሰናይ ዘታፈቅር ምህረተ ሶበሰ ተጣቀቢ ዘዚያየ ኃጢአተ አየኮአተ በሰላመ ገብርኤል መልአክ ኦ ዝትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እግዚአብሔር ጸባኦት ቡሩክት አንቲ እምአንስት ወቡሩክ ፍሬ ከርሥኪ
ተፈስሒ ፍስሕት ኦ ምልዕተ ጸጋ እግዚአብሔር ወታከብራ ወታፈቅራ በኩል ልባ ወከነት ኢት መበለት የዋህ ትጸል ወትጸውም ወተፍጻሜ ተጸለታት ጸል ጸለተ ሙታን ወሰይጣን ሰጸለያ ሰናያት አሐዘይ ያመክራ ለመበለት ወያስተጥም ላቲ ግብረ ኃጢአት ወአጥፋ ድንግልና ሀወም ድረብ ውእቱ ነሳት ላኢለም ግባራ በአብይ ትካይ ወወሃባ መምህር ቀነና በከመ ይደሉ ወእምድረ ዝ አኢረፈት ኢት መበለት እምቅድመ ይትፈጸም ቀነና ሃዘ ወሃባ ቀሴት ወወረደት ውስተ ሲእል ወምድረ ዝ አስር አያት አለ እመምኔት ውስተ ህልማ እምድረ ዳጥ መኦሎት ቤላ እንዘ በውስተ እሳት አለውኩ መጻት እግዝእትነ ማርያም ንጽሕት ወትቤለኒ ኢትፍሬ እመጽእ ወአድኅነኪ ወለኩሎሙ እለ ይገብሩ ፈቃድየ ወትእዛዝየ ወትቤላ እግዝእትነ ድንግል ንጽሕት ማርያም እስመ ጸሎትኪ ዘትጸልይ ኮነተኪ በውቂአተ ወሰበነቃት ምንዋማ እመምኔት ይጠቅኡ መጥቃ አዘዘት ይትጋብኡ ኩሎን መነኮሳያት ወነገረተን ዘከመ አስር አያት መበለት ወአዘዘተን ከመ ይትለአክ ሀለ እግዝእትነ ቅድስት ድንግል ማርያም በተጠናቅቆ በኩል ልቧን ወበኩል ኃይሎን ጸሎቷ በረከታ ያሉ ምስለ ለዓለመ ዓለም አሜን። ሃሌሉያ በብዛ ሂሩትች ማርያም አድኅነነ በተአምርኪ ናዛዚትነም ሐዘን ወኃይሎትነ ምርሳን ወመዋዕልኪ ተጸውረ ቡሌ መዋዕለ ሕፃን ኦ ማርያም ተስፋ ለኩብፃን ብዜ ጸሎት ወጣ ወበጊዜ ንጹሕ ቁርባን ለናዘዞትነኒ ውስተ ወላዲተ አምላክ ማርያም እንበለ ሰብሳብ ወሩካቤ በይነዛ አቅረብ ኩለችንሲተ ቃል ፈትትእሞ በረከታ ወጅማዛ ከርቤ ለነዳይ ብሲ ወለዘረከቦ መንዳ ብስተ ከፈትት ኢሳያስ ስብሐት ለኪ ማርያም በህልቆ መላእክት ዛርያም ስብሐት ለኪ ማርያም በህልቆ ጻድቃን ዘገድ ስብሐት ለኪ ማርያም በህልቆ ርደቱ ዘዘናም ስብሐት ይደሉ መርችዮም ወበታምርች ተፈስሐ ኩሎ ካድማ ኃጢአትና ዘንግስ ግበር ዳነ ትንሣኤ ካድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከም ድማ ኣብ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ምሳና ሓደገልና ኩሉ ፈኣትና መንግሥትን ሓይልን ክብርን ንዘላለም ናትካ እማ ኣሜን ወእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ በሕሊና ድንግል ይኺ ስጋኹን ድንግል እግዚአብሔር ቤታ ሰራዊት ሰላም ለክሎ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኢየሱስ ክርስቶስ ቆመስም ለዘይጸውዖ ኢየሱስ ክርስቶስ ብስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኦ ለሰባይነ ይስቦ ወጣውነ ሲሆ ዘአጽልፍቲሁ ምስሌሁ መስከሞት ቅድሜሁ አዘግተ ወይን ወበው ቁርባን አምልኮ ሥጋሁ ያባነ ቤተ መራሁ ውስተ ደብተራሁ አቦ ለምሳ ሰርገዋናራሁ ለላይከ ንትመነይ ከመ ንራእዮ ይስተስያ ስራፊ ለስእለተ ነደዮ በሕማሞ ሞትከ አምላካዊ ለቁስልናትዮ
ለጥብሃ ሥጋከ ንጸግቦ ለነቃደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ይተወልደ ማርያም ዘለከ እሞቦ አቁራተ ዓለም ለይሁድ ከመ ከልብ ርቦ ኃይል ወምሕረቱ ሁሉ ምስለ ዓለም አለ ሃሎን አልበብ ባትላስ እንታይ ኤት ምድረ ቃና ዘገሊላ ወአመ ከብካብ ኮነ አሰበቁ ወዘመደ ጓለ ማያው ለግዜ ኢየሱስ ይምጻ ሀበ ምሳሆሙ ወይባርክ ላሊሆሙ ወስሙ ለመርአው ዶኪማስ ወልደ የካን ሆረናት ናኤል ሀበ ግዜ ኢየሱስ ወይበሎ እስእለከ እግዚእነ ከመ ትምጻእ ሀቤነ ውስተ ከብካበ ዶኪማስ ወልደሁ ለአብየ ወባርክ ቤቶ ወተወክፈ እግዚ ኢየሱስ ቃሎ ወሆረ ምስሌሁ ህየ ወሰብ ባአ ውስተ ከብካብ ፈኖ ወሰብአ ሀበ እግዝእትነ ቅድስት ድንግል ማርያም ወሃበ ዮሴፍ ጸራቢ ከመ ይምጽኡ ወሃበ ዮሴፍ ጸራቢ ከመ ይምጽኡ ውስተ ከብካብ ወመጹ ወአንበርዎ ለእግዚ ኢየሱስ ውስተ መካን ልዑል ወአምጽኡ ለቱ መባልእተ ወአንበርዎ ለጴጥሮስ በየማን ወለእንድርያስ በጸጋሙ ወሃለዉ በየህዝብ ብዙሃን እምሊቃናተ ካህናተ አይሁድ ምስለ አርዳኢሁ ለእግዚ ኢየሱስ ወሰው ፈጸመ ህዝብ ምሳሐ ወእምዝ አምጹ ወይነ ሰቲ ወሰክሩ እምኔሆሙ ብዙሃን ወእምዝ ሀጣ በበዓለ ከብካብ ወይነ ዘያሰት እስመ ሀልቀ ወይን ወተከዘ ጥቀ ይበውእ ወይወፅእ ውእቱ ውስተ ቤቱ እምብዝሃ ዘን በእንተ ዘአልበቱ ወይን ዘያሰት ወሃፍረ እምአሕዛብ እለ መጹ ወሃፍረ እምሕዝብ እለ መጹ ውስተ ከብካብ ወርእየቶ እግዝእትነ ቅድስት ድንግል ማርያም ወላዲተ አምላክ እንዘይተክዝ ጥቀ ወምህረቶ ወሆረት ሀበ እግዚእነ ኢየሱስ ክርስቶስ ወትቤሎ እስመ ለበዓለ ከብካብ አልበቱ ወይን ወውእቱ ይተክዝ በእንተ ዝወይ ቤላ እግዚእነ ኢየሱስ ክርስቶስ ምንት ብየ ምስሌኪ ኦ ብእሲቶ ይበጽሐ ጊዜ ዘትስእል እዮ በእንተ ወይነ ደሙ ዘውእቱ ስቴ ሕይወት እለ ይሰትይዎ በርእትእተ ሃይማኖት ወአዲ ይቤ በእንተ ይሁዳ አስቆሮታዊ እስመ ይሃሎ አሚሃ ውስተ ከብካብ ወእግዚእነ ሰይጸንዕ ምጽአቶ ከመ ይግበር ተአምረ በቅድሚሁ ወርእየ ተአምረ እመ ይሃድግ እከዮ ዘይህል በእንተ አግቦእቱ ሀበ አይሁድ ወእምዝ ሰው በጽሐ ይሁዳ ወይቤሎሙ እግዚእ ኢየሱስ ለሰብአ ከብካብ ምልእወን ለእላ መሳክብት ማየ ወሰበ መልእወን ይቤሎሙ እግዚእ ኢየሱስ ለላኢካነ ከብካብ ቅድህወንቸ ወአስቲዎሙ ለሰብእ ወቀድሁ ላኢካን እመሳክብት እለ መልእወን ማየ ወአቅረቡ ለሰብ በከመ ይቤሎሙ እግዚእ ወሰወጥሙ ሊቃነ ካህናት ውእተ ማየ ዘኮነ ወይነ አንከሩ ጥቀ እስመ ኢሰትዩ እምአመ ኮኑ ተከመ ውእቱ ስታይ ወይቤልዎ ለመርአዊ ዘምስለ ሊቀ ገዛይቱ ኩሉ ሰብ ያሰቲ ዘይሰኒ ወይነ እምቅድመ ለአርክቲሁ እለ ጸውዖሙ ውስተ ምሳሁ ወእምድኅረ ሰክሩ ያመጽእ ዘይትሃት ወአንተሰ አስተድሃርከ ዘይሰኒ ወይነ ወአቅደምከ ለነ ዘይትሃት ወሰበ ጸገም ነበረ ወይነ አምጻእከ ዘይሰኒ እስመ ይቤሉ ዘንተ በኢያእምሮቶሙ ከመ እግዚእ ኢየሱስ ክርስቶስ ረሰበ ለማየ ወይነ ጥዑመ እስመ አዲሁ ኢያእመሩ ዘንተ መንክረ እለ ሃለዉ ውስተ ከብካብ ዘእንበለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአርዳኢሁ ወዶኪማስ ወልደ ዮካን ወላኢካነ ከብካብ እለ ቀዱ ማየ ወኩሎሙ እለ አእመሩ ዘንተ መንክረ አምኑ በእግዚእነ ኢየሱስ ክርስቶስ ኃይሉ ወምሕረቱ ይሃሉ ምስለ ለዓለመ ዓለም አሜን። አመትመ ለኮንኖ ስለደመገቦ አይጋር ማይጸንቁነር ወሰይደከ ክቡር ኢየሱስ ክርስቶስ ያሰማያት ወመንፈሱ በእንቲአየ ወተሰይጦትከ ከመ ግብረ ናዳት ብሩር ሃሌሉያ በብዛት ሳይለከ ኢየሱስ አድኅነነ ታብሎ ሥጋውን ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለወሩቃን ልብስ ስብሐት ለከ ኢየሱስ ቅዳሴ ሥጋውን ስብሐት ለከ ኢየሱስ ዘይትሰአል ስብሐት ለከ ኢየሱስ ቃለ አብ ቅዱስ
بس መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ኩሉ ፈኣድሕነና እምበር ናብ ፈተነ ይእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወግዝኒ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለካ ኣለኹ ኢኺ ካብ ኣንስቲ ብርኽቲ ኢኺ ረማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ክሓትገልና ናፈቁር ወድኺ ኢየሱስ ክርስቶስ ምእንታና ምሕረት ለመነና። ወንጌል በሰላት ዘረቡ ወቀርበ በዓለ ናይቱ ዘውእቱ ፋሲካሁም ለአይሁድ ከሆኑ ሊቃነ ካህናት ወጸሐፍቲ ያስሱ በአይ ግብር ይቅትልዎ ለእግዚእነ ኢየሱስ ወኢያእመሩ ምንተ ዘይገብርዎ እስመ እሙንቱ ኮኑ ይፈርሁ እምሕዝብ ወረከበ ሰይጣን ማሂደረ ውስተ ልበ ይሁዳ አስቆሮታዊ አርኩ ወኮነ ዝንቱ ሁልቁ ምስለ አርደይት ወውእቱ ሁልቁ ምስለ አርደይት ወውእቱ እንዘ ሰይጣን በከመ ቃለ እግዚአብሔር ወሆረ ወተናገረ ምስለ አበይቶም ለካህናት ወለሰዱቃውያን ከመ ያግብኦ ሎሙ ወሃለየ ርኩስ ምስለ ህልናሁ ከመ ያግብኦ ውስተ እደዊሆሙ ለመድኃኔ ዓለም ወርኩስ እሰ ዘምሉእ ጉህልተ ተፈሳ አብየ ፍስሐ ፈድፋደ ወአቀሙ ለቱ ከመ ያህብዎ 30 ብሩረ ከመ ያግብኦ ውስተ እደዊሆሙ እንተ ባህቲቱ ወእምዝ ክርስቶስ መድኃኒነ መጻ ወሐመ ወበህማማቲሁ አድኃነነ። ራእይ ዘከንቶ ይነብብ ልቦ አስተጋብአ ኃጢአተ ላዕሌሁ ብፁዕ ዘይለቦ ላዕለ ነዳ ወምስኪን ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ብፁዕ ዘይልየቡ ላዕለ ነዳይ ወምስኪን ልቦ አስተጋብአ ኃጢአተ ላዕሌሁ ብፁዕ ዘይልየቦ ለነዳይ ወምስኪን
ዘከንቶ የነብብ ልቡ አስተጋብ ኃጢአተ ላዕሌሁ ፍጹም ዘይልየቡ ላዕለ ነዳይ ወምስኪን ተቀምጦ ይነብብ ልቡ አስተጋብ ኃጢአተ ላዕሌሁ ፍጹም ዘይልየቡ ላዕለ ነዳይ ወምስኪን አጽምዑ ዋነ ለሰሚዐው አክነ መሐረነ ወተሳሃለ ረስየዋነ ለሰሚዐ ወንጌል ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ እንካይ ቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ምድር ይኩን ዕለት እንጀራና ሀበና አንበደልና በደልና በደልና አበሳና ሕደገልና አቡሁ አድኅነና እምበር አብ ፈተና ይእትወና መንግሥትን ኃይልን ክብርን ዘላለም ናትከ አሜን። ወአዴና ናይ ቅዱስ ገብርኤል ደናኺ ድንግል ኢኺ ስጋኹን ድንግል ኢኺ እግዚአብሔር ጐይታ ሠራዊት አበ ንስብሖ
ምልእቲ ጸጋ እግዚአብሔር ምሳኺ እዩ ፍስቲ ደስ ይበልኪ ኃጢአትና ኃጢአትና ክሰርየልና ሓልገልና ነፍት ወድኺ ክርስቶስ ምሕረት ለምንልና ና ወንጌለ መንግስቶ ጽድቆ ዘአውፈና አውፎይኮከ መንግሥተ ሰማያት ቀሪባላ እሞ እመኑን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁጥሪ 1 ክሳብ 6 ፋሲካ ዝበሃል በዓል ቅጫ ድማ ቀረበ። ሊቃውንቲ ካህናትን ጸሓፍትን ነቶም ህዝቢ ድኣ ፈሪሖም እምበር ከመይ ገሮም ከም ዘጥፍእዎ ይደልዩ ነበሩ። ሰይጣን ግና ናብቲ ኣስቆረታዊ ዝበሃል ይሁዳ ኣተወ። ንሱ ካብ ቁፅሪ እቶም 12 እዩ። ከይዱ ከዓ ናብቶም ሊቃውንቲ ካህናትን ዓለቆ ሓለውቲ መቕደስን ከመይ ገሩ ከም ዘትሕዞ ተዛረበ። ተሓጒሶም ከዓ ኣቕራሽ ክህብዎ ኣውዓልሉ። ንሱ ድማ ተሰማምዖም ኣኼባ ህዝቢ ብዘይብሉ ግዜ ከትሕዘውን ምችእቲ ግዜ ይደሊ ነበረ። ኣብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ናመን ቃለ ቅዱስ ወንጌል ምእንቲ ጽንዓት ቤተ ክርስቲያን ዚኣን ምእንቲ ኩሎን እቶም ቅዱሳን ኣቦታትና ተሰመይ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ ምእንቲ እቶም ኣብዛ ቦታ እዚኣ ዘለዉ ኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንኣታቶምን ሰናይ ነገር ገብረልናን ህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ ተሳሃለ ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ኩሉ ካልእ መገዲ እውን ዝጓዓዙ ቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቐንዲ መገዲ ክመርሖምን ሓጎስን ፍስሓንን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ ምእንቲ ፍረ ግሩን ፍረ ኣዋምን ወይንታትን ምእንቲ ካብ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚኣብሔር ክባርኾም ከብዝሖም ብዘይገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ ክርስቶስ ኣምላኽና ምሕረትን ፍቕርን ክህበናን ልቢ ገዛእትን ድያንን ኩሉ ሳዕ ሰናይ ግብሪ ከረሓረሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ መፍቀሪ እግዚኣብሔር መራሒ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ሰላም ሓልዩ ከንብሮምን ንቤተ ክርስቲያን ሰናይ ሕስቦምን ንዓና እውን ሓጢኣትና እግዚኦ ተሳሃለ ሃይማኖት ጸኒዖም ዓረፉ ሞታ ውስጥ እንዲያ أنا أقول تعدس أمنتي أنتني እግዚኦ ተሳሃለ እግዚኦ ተሳሃለ
أبعتهم أدقلنا እግዚኦ ተሳሃለ ቁርባንን ዕጣንን ዘይት ኣብቲ ኣቑሑ ቤተ መቅደስ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ኃጢአትና ክሓድገልና ጸልዩ እግዚኦ ተሳሃለ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበሉና ክንዝክሮ ተኣዘዙና ነፍሲ ወከፍ በብሰማኩም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅርክቦምን ንዓና እውን ኃጢአትና ክሓድገልና ጸልዩ እግዚኦ ተሳሃለ ድኻታትን መሳኪንን በለታትን ዘኽታማትን ጭኑቃትን ስኡናት ሰባትን ዘርእ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮም ክረኽብረሎምን ንዓና እውን ኃጢአትና ክሓድገልና ጸልዩ እግዚኦ ተሳሃለ እቶም ኣብ ቤት ማእሰርቲ ዝሰቃዩን ዓዶም ሓዲጎም ተሰልፎ ዘለውን ማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና ኃጢአትና ክሓድገልና እግዚኦ ተሳሃለ እግዚኦ ተሳሃለ እግዚአብሔር ከፈጸመና እግዚኦ ተሳሃለ እግዚአብሔር ምትቀራራና ክምሕረ አጎስም እግዚኦ ተሳሃለ እግዚኦ እግዚአብሔር ተሳሃለ ምትቀራራና ኃጢአትና ክሓድገልና እግዚኦ ተሳሃለ አምላክነ ዘመጻዋሃነ በእንቲአነ በማሊሁ ቤዘወነ ንሰብሖ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ በበሳሄሎ ክርያላይሶን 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 እብኖዲናይ ክርያላይሶን ክርያላይሶን መዲናይ ክርያላይሶን ክርያላይሶን ታኦስናይ ክርያላይሶን ክርያላይሶን ታኦስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስናይ ክርያላይሶን ክርያላይሶን ኢየሱስናይ ክርያላይሶን ክርያላይሶን ክርስቶስናይ ክርያላይሶን ክርያላይሶን ክርስቶስናይ ክርያላይሶን ክርያላይሶን አማኑኤልናይ ክርያላይሶን ክርያላይሶን አማኑኤልናይ ክርያላይሶን
Krialaison tasbotanai kriya. Krialaison tasbotasnai Krialaison Krialaison madinae Krialaison abnodinae Krialaison taosnae Krialaison taosnae Krialaison masiasnae Krialaison masiasnae Krialaison Yesusnae Krialaison Yesusnae Krialaison Christosnae Krialaison Christosnae Krialaison Amanielnae Krialaison Amanielnae Krialaison tisbutasnae Krialaison tisbotanae Krialaison ibnodinae Krialaison Krialaison masiasnae Krialaison Yesusnae Krialaison Christosnae Krialaison Amanielnae Krialaison tisbotanae
ላይሶን ክሪያ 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 ላይሶን ሰላም ለኪ ማርያም ሰላም ርግብ ሰላማዊት ወንስር መንፈሳዊት ሰላም ምረታ አብ ወወልድ ወመንፈስ ቅዱስ መላኪ ትካት ዘሃረዩች ሰላም ለኪ ቃልያተች በጸዋ ማእይሞት ጋብረች እድሜሁ ስግድ ወአስተብርኪ እንዘ ታዘክር ዮጻማ ንግደትች ደግብየ ዋህት ለዋህ ወልድች ሰላም ለች ጊዜ ጸልዮትች በጽሐ ከመ ይሞት ገብርኪ እድሜሁ ስግድ ወአስተብርኪ እንዘ ታዘክር ዮጻማ ንግደትች ርግብየ የዋሂት ለየዋህ ወልድች ሰላም ጊዜ ጸልዮትች በጽሐ እየሁ ስግድ ወአስተብርኪ ዮጻማ ንግደትች ሰላም ለከ የምአይጋሪከ በጊዜ ሰለስቱ ሰዓት ቅድመ ጲላጦስ ዘቆማ ኢየሱስ ጠቢብ ወንጉሰ ፍየማ ዘአድከም ከኃይለ መስከማ ስብሐት ይሰልሙ ልበከ ዕዳነከ አዳ አልቦሱከ ከለሜዳ ተፈጸመ ብከ እግዚኦ ቃለ ንጉሥ ቃለ ዳዊት ንጉሥ በተካፈሉ በጻወ ፋስ ልብሰከ ልብሰ ሞገስ ስብሐት አይበራነ አይሁድ አይበራነ አይሁድ አሚሃ አዕጽምትከ ሆለቁ ወዲበ ገጽከ ምራቀ ወረቁ ናእሌከ እንዘ ይሳለቁ ስብሐት ለከ ሞጦከ ዘባነከ ለጥብጣብየ መቅሰፍት መጽሕፍ ገጽከኒ ተወግፈ ኀፍረተ ምራቅ ዛይሩግ ወዘደቂቅ ስብሐት ለከ አይረነ እግዚኦ ባጅዜ ሰለስቱ ሰዓት ተናቀርብ ለከ መስዋዕተ ስብሐት ከመሰርኡ ሐዋርያት ስብሐት ለከ ሐዋርያት አብሮ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ
ፈኑ ለነ ንበለ ንትጋ ያህድገነ ምግባረ ዘስጋ ስብሐት አባ ሐዋርያት ሀብሮ በጽርሐ ጽዮን እንገልጋ ተፈነው ከለሙ መንፈሰ ጸጋ ፈኑ ለነ እንበለ ንትጋ አድህነነ ምግባረ ዘስጋ ስብሐት ለከ አባ ሐዋርያት ሀብሮ በጽርሐ ጽዮን እንገልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያህድገነ ምግባረ ዘስጋ ስብሐት ስብሐት ለክሙ ቅዱስ ቅዱስ አባብታ ስድስቱ ዕለት አዳምሃ በሳልስ ሰዓት ተፈጠርክሙ እንበለ ሞት ስብሐት ለክሙ ድህረ ተፈጥሮቱ ለሰብ በህልቆ ዕለታት አርባ እለታብእሉ ወታነድዩ ሰብአ መጽሐፍ ከማይዳ ስብሐት ሐዋርያተ ጽድቅ ሥላሴ በጊዜ ሰዓት ሰለስቱ በልሳነ ሰብአ ወክልኤቱ ላሴክሙ ዘትከስቱ ስብሐት ለክሙ ለጸላኤ ብርሃን ሰብ ከመዘኮይ ምግባሩ እንዘ ትርእዩ ወታምሩ ሥላሴ ዘትምህሩ ስብሐት ይርስብኮ ላይ ማቀመ በደብረ ኮሪኤብ መካን ካህን አሮን ወምእመን ተመሃርክምዎ ለአሮን ካህን አሮን ሥላሴ ሄራን ስብሐት ድህረ ለክሙ ስብኮ ላይ ማቀመ በደብረ ኮርየብ መካን ካህን አሮን ወምእመን ተመሃርክምዎ ለአሮን ካህን መሃሩን ሥላሴ ሄራን ስብሐት ድህረ ስብኮ ላይ ማቀመ በደብረ ኮሪኤብ መካን ካህን አሮን ወምእመን ተመሃርክምዎ ለአሮን ካህን አሮን ሥላሴ ሄራን ስብሐት ለክሙ ስብሐት ለእግዚአብሔር ሕያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ ዝትነ ወመድኃኒት ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ባበጉ ኃጢአት ዓለም እግዚአብሔር ዳና መከራ መስቀል ኣብ ኢድ ሰይጣን ኣባሮት ኃጢአት ድማ ሓራውፃና ኣድኻም ሓይሊ ፀላኢና ሰይጣን ኣብ ትሕቲ ኣጋርና ቀጥ ዋጋኣና ናይ ክፍኣት መፃወዲ እዩ እዛ ሰሙን እዚኣ ብድሓንን ሰላምን ኣፈፅም ቅድስቲ ብርሃን ትንሣኤኻ ብሓጎስን ኣርእየና ቅድስቲ ድንግል ማርያምን ብፅም ቅዱሳንን ማእታትን ፈፀመልና ላይሷን
ደስ ደንግል ድንግል ለምንልና ለምንልና እግዝእትነ ማርያም ወላዲተ አምላኽ እስኺ ኣደ ብርሃን ስለ ዝኾንኪ ንዓኽ ንበይንኺ ብውዳሴን ምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ እትዓቢ ካብ ምድሪ እውን እትኸብሪ ብርኽቲ ኣደ ኢኺ ከምኡ እውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል ብዛዕባ ዕብየትክን ክብርኽን ከዘንቱ ዝኽእልከ መን እዩ? ወማርያም መላእኽቲ የኽብሩኺ ሱራፌል ከዓ ይውድሱኺ። እቲ ኣብ ልዕሊ ሱራፌልን ክሩቤልን ዝነብር ጎይታ መጺኡ ኣብ ከርስኻ ሓዲሩ እዩ። ንሱ መፍቀር ሰብ ስለ ዝኾነ ናብኡ ኣቕረበና። ናትና ሞት ኣብ ነፍሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋና እናቱ እሞ ቅድስቲ ድንግል ለምንልና። ኦ ማርያም ንስኺ ብርኽቲ ኢኺ ፍረ ከርስኺ ከዓ ብሩኽ እዩ። ኦ ድንግል ወላዲት ኣምላኽ ሓብን መምካሕቲ ናይ ድንግል እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቆፅር ኣምላኽ ካባኺ ተወልደ። ስጋና ተዋህዶ ቅዱስ መንፈስ ከዓ ሃበና። ብብዝሕ ምሕረቱ ከዓ ምስኡ ማዕረ ገበረና። ኦ ማርያም ንስኺ ካብተን ብዙሓት ክብርን ጸጋን ዝተዋሃብክን ብዙሓት ኣንስቲ ትበልፂ። ኣንቲ ወላዲት ኣምላኽ መንፈሳዊት ሃገር ልዑል እግዚኣብሔር ኣባኺ ዝሓደረ ኣብ ልዑል ክሩቤልን ሱራፌልን ዝቕመጥ ጎይታ ኣብ ሕቑፍኺ ሓቒፍክዮ። እቲ ንኩሉ ፍጥረት ብብዝሒ ምሕረቱ ዘመዝግብ ኣምላኽ ኣጥባጥኪ ሒዙ ጸባ ጠበወ። ንሱ ኣምላኽና ናይ ኩሉ መድሓኒ እዩ። ንዘለኣለም ከዓ ሓላዊና እዩ። ንሱ ዝፈጠረና ክንስግደሉን ከነመስግኖን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ንጽህትን እምንትን ወላዲተ ኣምላኽ እያ። ንደቂ ሰብ ለማኒት ምሕረት ኃጢአትና ይቅረ ክብለልና ናብ ክርስቶስ ወድኺ ቅድስቲ ድንግል ለምንልና። ድንግል ማርያም ኣብ ቤት መቅደስ ኮይና ብዘይካቲ ብክብሪ ኦ ቅድስቲ ድንግል ሰላም ንዓኺ ይኹን እናበለ ዝበስረኒ መልኣኽ እንተዘይኮይኑ ካልእ ዋላ ሓንቲ ዝፈልጦ ከምዘየብለ እግዚኣብሔር ይፈልጥ እዩ እናበለት ጨራሐት። ዘይፅወር ዓርኪ ዘይወስን ወሰንኪ ነቲ ዋላ ሓደ እኳ ክውስኖ ዘይክእል ኣምላኽ በዚ ምክንያት እዚ ኦ ምልእተ ጸጋ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቓል ኣብ ማሕዳር ይኮንኪ ኢኺ። ንስኺ ንምእመናን ህዝበ ክርስቲያንን እትእከቢ መጋረጃ ኢኺ። ንስሉስ ቅዱስ ስግደት ኣስተምህረሎም ኢኺ። እታ ሙሴ ዘርኣየ ዓንዲ ሓዊ ተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ክርስቶኺ ዝሓደረ እዩ። ንፈጣሪ ሰማያትን ምድርን ታቦትን መሕደሪትን ኮንኪ ኣብ ከርሰኺ 9 ወርሒ ተሸኪምኪዮ። ንስኺ ነቲ ሰማያትን ምድርን ዘይክእልዎ ንምውሳኑ እምንቲ ኮንኪ። ኣብ ምድሪ ናብ ሰማይ መዳይቦ መሳልል ኮንኪ። ብርሃንኪ ካብ ብርሃን ፀሓይ ይበልፅ። ንስኺ እቶም ቅዱሳን ሰባት ብሓጎስን ብደስታን ዝርእይዎ ብሩህ ኮኸብ ካባኺ ዝወፀ ምብራቕ ኢኺ። ኣብ ሄዋን ብሕማምን ብፃዕርን ክትወልዲ ፈሪዱ ዝነበረ ንስኺ ማርያም ግና ኦ ምልዕተ ጸጋ ተሓጐሲ ዝብል ቃል ሰማዓኺ። በዚ ቃል እዚ ከዓ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀርን ሰብን ስለ ዝኾነ ከዓ መጺኡ ኣድሓነና።
ምእንቲ እዚ ከም ገብርኤል መልአክ ኮይንና ማርያም ብርክቲ ኢኺ ፍረ ከርስኸውን ብሩኽ እዩ እናበልና ንውድሰኪ ኦ ምልእተ ጸጋ እግዚአብሔር ምሳኺ እዩ ሓጎሲ ደስ ይበልኪ ቅድስቲ ድንግል ለምንልና ቅድስት ድንግል ለምንል ትንብርህትን ብኩሉ ቅድስቲ ዝኾነት ድንግል ማርያም ንጎይታ ኣብ ግናዓ ኣእዳዋ ዝሓቆፈት ኩሉ ፍጥረት ከዓ ምስኣ ይሕጎሱ ብዓብይ ድምፂ ቅድስት ድንግል ለምንልና እናበሉ ዝልምኑ ኢኺ ቅድስት ድንግል ለምንልና ቅድስት ድንግል ለምንልና ምልእተ ጸጋ ተሓጎሲ ኣብ እግዚአብሔር ሞገስ ተሓጎሲ እግዚአብሔር ምሳኺ እዩ ኦ ርግቢት ድንግል ገብርኤል ብዝተረኽበ ፍረ ኮይኑ እዩ ናብ እግዚአብሔር ኣቦኡ ከዓ ኣቅሪቡልና እዩ ቅድስት ድንግል ለምንልና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ካብ ዘርኢ ዳዊት ዝተረኸብክ ዘመድ ኢኺ ብስጋ ከዓ ንመድሓኒና ኢየሱስ ክርስቶስ ወለድክልና ንሱ ቅድሚ ዓለም ዝነበረ ሓደ ደይኑ ናይ ኣብ ቃል እዩ ስልጣኑ ሰዊሩ ካባኺ መልክዕ ባርያ ወሰደ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ኦ ወላዲት ኣምላኽ ኣብ ልዕሊ ምድሪ ዘላ ካልእቲ ሰማይ ኮንኪ ፀሓይ ጽድቂ ጎይታ ብዘይ ርክሰት ካባኺ ተወለደልና ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይን ብዘይ ጉድለትን ወሊድኪ ኢኺ ቅድስት ድንግል ለምንልና ቅድስት ድንግል ለምንልና ቅዱሳን ዝተሰመኸ ማሕደር ንስኺ ታቦት ዘለኪ እውን ናይ ኪዳን ጽላት ሕቡእ መና ዝሓዘት መሶብ ወርቂ ዘሎኪ ንሱ ከዓ መጺኡ ኣብ ድንግል ማርያም ዝሓደረ ወዲ እግዚአብሔር እዩ ቃል ኣብ ብዘይ ርክሰት ካብኣ ሰብ ኮነ ነቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ መጺኡ ኣድሓነና ኣደ ነባቢ በጊዕ ዝተሰመኺ ማርያም ክትሕጎስ ንበሪ ንዘለዓለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ ቅድስት ድንግል ለምንልና ቅድስት ድንግል ለምንልና ኣደ ንጉስ ክርስቶስ ተሰመኺ ንዕኡ ምስ ወለድኪ ከዓ ብድንግልና ነበርኪ ብክነገር ዘይከኣል ምስጢር ንኣማኒኤል ወለድክዮ ስለዚ ንሱ እውን ብዘይገለ ጉድለት ዓሊክ እዩ ቅድስት ድንግል ለምንልና ቅድስት ድንግል ለምንልና እግዚአብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ ብኩሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ጸርክዮ ኢኺ ስለዚ ምእንቲ ድሕነትና ክብል ካባኺ ንዝተወልደ ጎይታና ኢየሱስ ክርስቶስ ኣማላዲት ኮንክልና ኢኺ ቅድስት ድንግል ለምንልና ቅድስት ድንግል ለምንልና ኦ ብርክቲ ንጽሕቲ ኣዳራሽ እንሆ ጎይታ ብብዝሕ ምሕረቱ ንዝፈጠረ ኩሉ ዓለም ንኽድሕን ካባኺ ተወልደ ንዕኡ ድማ ነመስግኖን ንውድሶን ንሱ ህያዋይን መፍቀር ሰብን እዩ ቅድስት ድንግል ለምንልና ቅድስት ድንግል ለምንልና ምልእተ ጸጋ ርክሰት ዘይብልኪ ድንግል ተሓጎሲ ደስ ይበልኪ ክብረት ኩሉ ዓለም ዝኾንኪ ጽርይቲ ብረለ ዘይትጠፍእ ብርሃን ዘይትፈርስ መቕደስ ዘይትቐነን በትሪ ሃይማኖት ምርኩቶም ንቅዱሳን ኢኺ ኣብቲ መድሓኒና ዝኾነ ሕያዋይ ወዲ ክለምንልና ምእንቲ ክምሕረናን ይቕረ ክብለልናን ሓጢኣትና እውን ክሰርየልና ቅድስት ድንግል ለምንልና ቅድስት ድንግል ለምንልና ፍዕለት ቅድስቲ ሰንበት ክርስቲያን ዝጸበጽር ናይ ኣዴታት ኧረ አምላክ መሐረና ረባህላ አምላክ ረበለልና ጸሎትና ለመናና ስግዳና ተቀበለልና በረከት አዲና ቅድስት ድንግል ማርያም ክፈለና ኣብ ሰማያት ትነብር አቦና
ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ግረና ሎማ ሃበና ንሕና ዝበደልና በደሎም ከም ዝሓደግናዮም በደልና ኣበሳና ተገልና ብባልግነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ኣሜን። ኣብዚት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ፀባት ጎይታ ሰራዊት ሰላም ለካ ኣልሆስትኺ ካብ ኣንስቲ ብሩኽቲ ፍረከርስኹም ብሩኽም ተጸጋ እግዚአብሔር ምሳኺ እዩ ኦፍስት ደስ ይበልኪ ኃጢአትና ሰረየልና ነፍቲ ወድኺ ኢየሱስ ክርስቶስ ምታና ምሕረት ለምንልን ለካ ኃይል ክብር ወስብሃት ወእዘዝ እስከ ለዓለም ሃሌሉያ ሃሌሉያ ይብየ እግዚእነ ኢየሱስ ክርስቶስ ኢየሱስ ክርስቶስ ዘይምህረነ ይምህረነ በወንጌለ ሉቃስ ወንጌሉ ወባህቶ ይቀልል ወባህቱ ሰማይ ወምድር ሰማይ ወምድር ይህልፍ እምትደቅ አቲ ቃል ይትወምነ አሐቲ ቃል ኦሪት ወነቢያት ሃሌሉያ ይብየ እግዚእነ ኢየሱስ ክርስቶስ ዘይምህረነ በወንጌለ ሉቃስ ወባህቶ ይቀልል ሰማይ ወምድር ይህልፍ እምትደቅ አሐቲ ቃል ኦሪት ወነቢያት ኃይልክ ወእዘዝ እስከ ለዓለም ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም ክርስቶስ ለከ ኃይል ክብር ወስብሐት ወእዘዝ እስከ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ ኃይልየ ወፀወንየ ውእቱ እግዚእየ ወፀወንየ ውእቱ እግዚእየ መኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ አየነ
ዘለለ ዕለትነ ሃበነ ዮም ዘለለ ዕለትነ ሃበነ ዮም ድግለነ ድግለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ንድግ ከመንህነኒ ንድግ ለዘአበሰለነ ይታበአነ ይታበአነ እግዚኦ ውስተ አላድህነነ አላድህነነ ወባልሃነ ኩሉ እኩይ ኩሉ ስመዚአከ ስመዚአከ ይእቲ ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእየ ውእቱ እግዚእየ እስመ ኮንከኒ ረዳእየ ኮንከኒ ረዳእየ እብል በአኮቴየ እብል በአኮቴየ አቡነ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዕለትነ ሀበነ ዮም ድግለነ ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመንህነኒ ንህድግ ለዘአበሰለነ ለዘአበሰለነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ አላ አድኅነነ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ለከ
لك ኃይል ክብር ወስብሐት ወእስከ ለዓለም ለከ ኃይል ክብር ወስብሐት ወእስከ አምላክ ለከ ኃይል ክብር ወስብሐት ወእስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወእስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ መኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ
ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመንህነኒ ንህድግ ለዘአበሰ ለነ ለዘአበሰለነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ ኩሉ እኩይ እስመ ዚአከ ዚአከ የእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ኃይል ክብር ወስብሐት ወዘእስከ ለዓለም ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከ አማኑኤል አምላክ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመንሕነኒ ንህድግ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ እምኩሉ እኩይ እምኩሉ እኩይ በዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም
ለዓለም አማኑኤል አምላክ የለካ ኃይልን ክብር ወስብሐት አማኑኤል አምላክ የለካ ኃይል ክብር ወስብሐት እግዚእ ኢየሱስ ክርስቶስ ለካ ኃይል ክብር ወስብሐት ኢየሱስ ክርስቶስ ለካ ኃይል ክብር ወስብሐት ወዘእስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ክብር ወስብሐት ወዘእስከ ለአምላክ ይደሉ ክብር ወስብሐት ወዘእስከ ለስሉስ ይደሉ ክብር ወስብሐት ወዘእስከ ይደሉ ክብር ወስብሐት ወዘእስከ ማህየዊ ይደሉ ክብር ወስብሐት ወዘእስከ እዘዙ ይደሉ ክብር ወስብሐት ወዘእስከ እዘዙ ይደሉ ክብር ወስብሐት ወዘእስከ ይደሉ ክብር ወስብሐት ወዘእስከ መንግሥቱ ይደሉ ክብር ወስብሐት ወስልጣኑ ይደሉ ክብር ወስብሐት ወዘእስከ ስልጣኑ ይደሉ ክብር ወስብሐት ወዘእስከ ይደሉ ክብር ወስብሐት ወዘእስከ ኩናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከ ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘእስከ ሕማሙ ይደሉ
ይደሉ ክብር ወስብሐት ወዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዘዝ አምላክ ይደሉ ክብር ወስብሐት ወዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዘዝ ለስሉስ ይደሉ ክብር ወስብሐት ወዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወዘዝ ለማህየዊ ይደሉ ክብር ወስብሐት ወዘዝ እስከ ለዓለም ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዘዝ ለመንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዘዝ ለስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ወዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዘዝ ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዘዝ ክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘዝ እስከ ለዓለም አምላክ ይደሉ ክብር ወስብሐት ወዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዘዝ ለማህየዊ ይደሉ ክብር ወስብሐት ወዘዝ እስከ ለዓለም ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ወዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴ ወእግዚእ ኢየሱስ ለዓለመ ዓለም ሽዑ ሙሴ ነቶም ህዝቢ ኣይትፍርሁ ደው በሉ እቲ ምድሓን እግዚኣብሔር ሎሚ ዝግበረልኩም ረኣዩ እዞም ሎሚ ትርእይዎም ግብፃውያን ደጊም መሊስኩም ንዘለዓለም ኣይትርእይዎምን እግዚኣብሔር ክዋጋኣልኩም እዩ እሞ ህድኡ በሎም እግዚኣብሔር ድማ ንሙሴ በሎ ስለምንታይ ናባይ ትምህለል ንደቂ እስራኤል ክጓዓዙ ንገሮም ድማ በትርኻ ልዒልካ ኢድካ ናብ ልዕሊ ባሕሪ ዘርግሕ እሞ መቐሎ ደቂ እስራኤል ከዓ ናብ ማእከል ባሕሪ ናብቲ ንቁፅ ይእተው ኣነ ድማ እንሆ ልቢ ግብፃውያን ከትርር እየ
ንሳቶም ከዓ ደድሕሪኦም ክኣትዉ እዮም እሞ ብፈርዖንን ብኩሎም ሰራዊቱን ብሰረገላታቱን ብፈረሰኛታቱን ክኸብር እየ ብፈርዖንን ብሰረገላታቱን ብፈረሰኛታቱን ምስ ከበርኩ ድማ ግብፃውያን ኣነ እግዚኣብሔር ከም ዝኾንኩ ክፈልጡ እዮም እቲ ብቅድሚ ሰፈር እስራኤል ዝኸይድ ዝነበረ መልኣኽ ድማ ተላዒሉ ደድሕሪኦም ከደ ዓንዲ ደመና ከዓ ካብ ቅድሚኦም ተላዒሉ ኣብ ድሕሪኦም ደው በለ ናብ መንጎ ሰፈር ግብፅን ሰፈር እስራኤልን ኣተወ ኣብኡ ከዓ ደመናን ጸልማትን ነበረ ነታ ለይቲ እቲኣ ከዓ ኣብርሃ ለይቲ ብምልእታ እቲ ሓደ ናብቲ ሓደ ኣይቀረበን ሙሴ ድማ ኢዱ ናብ ልዕሊ ባሕሪ ዘርገሐ እግዚኣብሔር ከዓ ነቲ ባሕሪ ለይቲ ብምልእታ ብብርቱዕ ንፋስ ምብራቕ ኣልጊሱ ነቲ ባሕሪ ኣንቀጾ እቲ ማያት ከዓ ተመቕለ ደቂ እስራኤል ድማ በቲ ንቑፅ ናብ ማእከል ባሕሪ ኣተው እቲ ማይ ከዓ ብየማነ ጸጋሞም ከም መንደቕ ደው በለ ግብፃውያን ድማ ኩሎም ኣፍራስ ፈርዖንን ሰረጋላታቱን ፈረሰኛታቱን ደድሕሪኦም ገስጊሶም ናብ ማእከል ባሕሪ ኣተው ኮነ ከዓ ሓለዋ ኣጋ ጽባሕ ምስ ኮነ እግዚኣብሔር ካብቲ ዓንዲ ሓውን ካብ ደበናን ናብ ሰራዊትን ግብፃውያንን ጠመተ ንሰራዊት ግብፃውያን ኣሸበሮም ነቲ ሰረገላታቶም ከዓ መንኮራኹሩ ኣምለቐ ብጭንቂ ተጓዕዙ ግብፃውያን ከዓ እግዚኣብሔር ኣብ ክንድኦም ምስ ግብፃውያን ይዋጋእ ኣሎ እሞ ኣብ ቅድሚ እስራኤል ንህደም በሉ እግዚኣብሔር ድማ ንሙሴ ኢድካ ናብ ልዕሊ ባሕሪ ዘርግሕ እሞ እቲ ማያት ናብ ልዕሊ ግብፃውያን ናብ ልዕሊ ሰረገላታቶምን ፈረሰኛታቶምን ይመለስ በሎ ሙሴ ከዓ ኢዱ ናብ ልዕሊ ባሕሪ ዘርግሐ እቲ ባሕሪ ድማ ብግዜ ጽባሕ በርቲዑ ናብ ምውሓዙ ተመልሰ ግብፃውያን ከዓ ካሃድሙ ከለዉ ተጓነፍዎ እግዚኣብሔር ድማ ንግብፃውያን ናብቲ ማእከል ባሕሪ ደርበዮም እቲ ማያት ከዓ ተመልሰ ነቶም ደድሕሪኦም ናብ ባሕሪ ዝኣተዉ ንሰረገላታትን ንፈረሰኛታትን ንኩሉ ሰራዊት ፈርዖንን ድማ ደፈኖም ካባታቶም ሓደ እኳ ኣይተረፈን ደቂ እስራኤል ግና ናብ ማእከል ባሕሪ ብንቑፅ ከዱ እቲ ማያት ከዓ ብየማነ ጸጋሞም ከም መንደቕ ኮነሎም ከምኡ እግዚኣብሔር በታ መዓልቲ እቲኣ ንእስራኤል ካብ ኢድ ግብፃውያን ኣድሓኖም እስራኤል ድማ ምዉታት ግብፃውያን ኣብ ገምገም ባሕሪ ረኣየ እስራኤል እታ እግዚኣብሔር ኣብ ግብፃውያን ዝገበረ ዓባይ ይረኣዮ እሞ እቶም ህዝቢ ንእግዚኣብሔር ፈርሑ ብእግዚኣብሔርን ብባሪኡ ሙሴን ድማ ተኣመኑ ደቀ ብዛዕባ እሩም ኣዘራርባ ንምህረኩም ጽን ኢልኩም ስምዑኒ ከምቲ ዝብለኩም ኣነ ደኣ ጌርኩም ኣብ ፀገም ኣይክትወድቁን ኢኹም ሓጣኣ ብምልሓሱ መጻወድያ ይኣቱ ተጸራፍን ዕቡይን ከዓ ብዘረብኦም ይሐንከሉ ናይ ምምሓል ልምዲ ኣይሃልኻ ነቲ ቅዱስ ዝኾነ ሰም እግዚኣብሔር ከዓ ብከንቱ ኣይትስመዮ እቲ ኩሉ ሳዕ ዝውቃዕ ባርያ ስምብራት ከም ዘይፈልዮ እቲ ኩሉ ሳዕ ስም እቲ ቅዱስ እናሰመየ ዝምሕል ሰብ ድማ ሓጢኣት ኣይፍለዮን እዩ ብዙሓ ማሕላ ዝበዝሐ ሰብ ብስሩ ሓጣእ እዩ መቕጣዕቲ ካብ ገዝኡ ኣይክጠፍእን እዩ ንማሕልኡ ከይፈጸሞ እንተተረፈ የእብስ ነቲ ማሕልኡ ሸለል እንተበሎ ከዓ ዕፅፊ በደል ይገብር ኣብ ዘየድሊ እንተመሓለ ዝማፃደቐሉ ምኽንያት የብሉን ቤቱ ብመዓት እግዚኣብሔር ክትመልእ እያ ንገዛ ርእሱ ከም ሞት ዝኾነ ሓደ ዓይነት ኣዘራርባ ኣሎ እዚ ነገር እዚ ኣብ ህዝቢ እስራኤል ከቶ ኣይረኸብ እወ እዚ ጌጋ እዚ ኣብ መንጎ መንፈሳውያን ሰባት ክርከብ የብሉን ኣብ ሓጢኣት እውን ኣይረኸቡ ሓጢኣት ዝሓለበ ዘረባ እዩ እሞ ካብ ኣፍካ ዘይእሩም ጽያፍ ዘረባ ኣይውፃእ ኣብ ማእከል ዓበይቲ ሰባት ክትቅመጥ ከለኻ ንቦኻን ኣዴኻን ዘክሮም ምስ ዓበይቲ ከም ዘለኻ ረሲዕኻ ከም ልማድካ ዘይእሩም ዘረባ ከይመልቆካ ተጠንቀቕ እንተዘይኮነ እንተዘይወልድ መሓሸኒ ክትብል ኢኻ ነታ ዝወለድካላ መዓልቲ ድማ ክትረግማ ኢኻ ሃይማኖት ኣበው ትብል ኣላ
ኣብ ልዕሊታ ቅንዕትን ርድእትን ምስጢር ስላሴ ምእማን በቲ ዝሰገደሉ ካብ 3 ኣካላት ሓደ እግዚኣብሔር ቃል ወልድ ዋህድ ሰብ ናብ ምዃኑ ነገር ንዛረብ ከምቲ ብልቢ እናኣምኖ ከምኡ እውን ብኣዘራርባን ብቃልን ከምዚ ኢልና ንኣምን ምቅድዳም ከይሃለዉ ሓጋዚ ከይደለዩ ምድሓን ምፍላይን ከይሃለዎ ንሱ ካብ ኣብ ከም ዝተወልደ ብዳሕራይ ዘመን እውን ንሕና ንምድሓን ባህርይና ንምሕራስን ንሕና ናብቲ ቀዳማይ ርስትን ንኽምለስን ብግብሪ መንፈስ ቅዱስ ካብ ንጽሕቲ ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን። ሊቀ መላእክት ገብርኤል እውን ኦ ምልእተ ጸጋ እግዚኣብሔር ካብ ስጋኺ ስጋ ካብ ነፍስኺ ነፍሲ ወሲዱ ሰብ ክኸውን እዩ እሞ ተሓጐሲ ምስ በላ ቃል ኣብ ማህፀና ከም ዝሓደረ ብዘይ ምርምር ምስጢር እውን ብቕልጡፍ ከም ቅጽበት ዓይኒ ካብኣ ስጋን ነፍስን ወሲዱ ሰብ ከም ዝኾነ ንኣምን። ባዕሉ ንሱ ከም ዝፈልጦ ድማ ኣብ ማህፀን ድንግል ሓደረ። ዋህድ ቃለ እግዚኣብሔር ሰብ ብምዃኑ እውን እቲ ዘይክፈል ሓድነት መለኮት ኣይተኸፍለን። ቃል ሰብ ምስ ኮነ ሓደ እዩ። ቅድሚ ሰብ ምዃኑ እውን ሓደ እዩ። ከም ኣብ መንፈስ ቅዱስን ግዙፍ ዘይብሉ ረቂቕ እዩ። ብዳሕራይ ዘመን ንኣና ንምድሓን ሰብ ምስ ኮነ ግና ከምቲ ቅድሚ ሰብ ምዃኑ ዝነበሮ ዘይድህሰስ ኣይኮነን። ምስ መለኮት እውን ስጋን ሓደ እዩ እምበር ንሳቶም እውን በብግዚኦም በብንዘቦም ፍጹማን እዮም። ኣምላኽ ድሓር ዝተገልጸሉ ባህሪ ካብታ ቅድም ዝነበረት ረቂቕ ባህሪኡ ፍሉይ ኣይኮነን። ምስ ስጋ ንተዋህዶ ገንዘብ ምስ ገበረን ምእንታና ሰብ ምስ ኮነን ከም ድሙ በቲ ገንዘቡ ባህሪ ጸኒዑ ነበረ እምበር እታ ነባቢት ነፍስና እውን ረቃቕ እንከላ ምስ ስጋ ንኽትወሃድ ሓይሊ ከም ዘለዋ ስጋ ከይኮነት እውን ረቂቕ ባህሪኣ ካብኣ ከም ዘይትገድፍ እኳ ደኣ ክልቲኦም በብገንዘቦም ጽኑዓት ንኽኾኑ ብተዋህዶ ሓደ ኣካል ሓደ ባህሪ ሓደ ፍጹም ሰብ ከም ዝኾኑ ከምኡ ድማ ናይቲ ምስ ድሳሪ ዘመን ዝተረኽበ ስጋ ብዘይ ምልዋጥ ሓደ ኣካል ኮይኑ ዝተዋሃደ ቀዳማዊ ወልድ እግዚኣብሔር ከምኡ እዩ። እቲ ዝተዋህዶ ስጋ እውን እትዛረብን እትፈልጥን ነፍሲ ኣለዎ። ኣማኑኤል ድማ ተባህለ። ትርጉሙ ከዓ እግዚኣብሔር ኣምላኽና ምስ ባህሪና ሓደ ማለት እዩ። ብዘይ ምትሕውዋስ ብዘይ ምልውዋጥ ሰብ ዝኾነ ሓደ ገጽ ሓደ ኣካል ሓደ ባህሪ እዩ። እቲ ምስ መለኮትን ትስብእትን ዝኾነ ተዋህዶ ዘይንገርን ዘይምርመርን እዩ። ብሓቂ ምትሕውዋስ ዝግብአን ርግፅን ዘለወን ስጋታት እየን። እዚአን ድማ ካብ ግዙፍ ዘይብሉ ባህሪ ዝተፈልያ እየን። ተዋህዶ ምንታዊ ክልተን ስለዘይጠፍእ ድሕሪ ተዋህዶ ናይ ክልተ ባህሪ ኣይክፈልን እዩ። ተዋህዶ ዘይክፈል ኣካላዊ ስለዝኾነ እዚ ተዋህዶ እዚ ነቲ ካብ ክልተ ዝተረኽበ ክልተ ክበሃል ኣለዎ።
ዝብል ፍርዲ ይልውጥ እዩ። እቲ ፍጡር ዘይኮነ እግዚአብሔር ቃል ናብ ስጋ ምዃን ይልወጥ እዩ። ከምኡ ውን እቲ ባህሪ ዝመስለና ካብ ንጽሕቲ ድንግል ዝተረኽበ ስጋ ውን ካብ ባህሪኡ ናብ ባህርየ መለኮት ምዃን ተለወጠ ኢልካ ምዝራብ ሓቂ ከም ዝኾነ ዝሓስብ መን እዩ? በትሪ ሙሴ ተለዊጣ ተመን ከም ዝኾነት እቲ ፈሳሲ ማይ ውን ተለዊጡ ደም ከም ዝኾነ ናይ ግብፂ ብርሃን ውን ተለዊጡ ጸልማት ከም ዝኾነ ከምኡ ከዓ እግዚአብሔር ቃል ናብ ባህርየ ሰብ ምዃን ዝተለወጠ ኣይኮነን። ምክንያቱ እቲኦም ፍጡራን እዮም፣ ፍጥረቶም ውን ፍሉጣት እዮም። ከምኡ ውን ድሕሪ ዘመን ዝተረኽቡ ስለ ዝኾኑ ምልዋጥ ረኺቦም። ባህርየ መለኮት ግና ምልዋጥ የብሉን። ፍጻሜ ከይሃለዎ ውን ኩሉ ሳዕ ይነብር፣ ኣይውሰንን። ምልዋጥ ኮነ ምንዋጥ ውን የብሉን። ኣርኣያ ክህነት ከም ኣዘራርባ ነቢያት እንተ ደኣ ኮይኑ ከምቲ ነቢይ ሆሴዕ ዝበሎ እዩ። እንተኾነ ግና እቲ ምልክቱ ደኣ ሓቅነት ናብ ምርዳእ የብጽሕ እምበር ኣርኣያ ናይ ባህሪ ለውጢ ኣይኮነን። ስለዚ ከዓ እዩ ነቢይ ሕዝቅኤል እዚ ራእይ እዚ ናይ እግዚአብሔር ነገር ጎይትነቱ የረድአና በለ። ከመይ ናይ እግዚአብሔር ምልክት ጎይትነቱ እዩ። ምልዋጥ ባህሪ ምግዳፍን ኣይኮነን እሞ ተለዊጡ እዩ፣ ተራእዩ ጠፊኡ እዩ ኢልካ ምሕሳብ ኮነ። ምዝራብ ግና እግዚአብሔር ቃል ሰብ ኮነ፣ ካብ ምባል ዝረሓቐ እዩ። እቲ ክርስቶስ ኣብኡ ሓዲሩ ዝተዛረበ ጳውሎስ እግዚአብሔር ኣብ ብመልክዕ ዝመሰሎ ባህሪ ዝተኻኸሎ ክርስቶስ ንምእማን ክምህር ከሎ ኣምላኽ ሰብ ዝኾነ ርእሱ ኣትሒቱ ናይ ግዙእ ባህሪ ወሲዱ እዩ እምበር ብሃድረት ብውላጤ ምልዋጥ ኣይኮነን ክብል ነዚ ነገር እዚ ኣረዲኡና። ከምቲ ንሱ እግዚአብሔር ብመለኮት ዝመስሎን ዝተኻኸሎን ንሱ ባዕሉ ውን ኣምላኽ ከም ዝኾነ ኣካል ዘይብሉ ምትሓት ኮነ። ውላጤ ከም ዘይኮነ ባህርየ መለኮት ብሓቂ ሰብ ምስ ኮነ ብኣካላዊ ተዋህዶ ውን እትፈልጥን እትዛረብን ነፍሲ ዘለዎ ስጋ ምስ ተዋህደ ከምኡ እዩ፣ ኣይተለወጠን። ተዋህዶ ውን ብሓድነት ናይ መለኮትን ትስን ገንዘብ እዩ። ስለዚ ድማ ጳውሎስ በቲ ናቱ ዝኾነ ባህርዩ መለኮትን በቲ ፈትዩ ዝተቐበሎ ሰብ ብምዃን እና ኣርኢሉ እግዚአብሔር ክብል ሰመዮ። ሓሲቡ ዝተረፈ ኣይኮነን። ናይ ባህሪ ኣምላኽ ዝኾነ ንሱ እግዚአብሔር ቃል ብዘይ ምልዋጥ ሰብ ኮነ ደኣ እምበር ሰብ ንኽኸውን ኣብ ማህፀን ንጽሕቲ ድንግል ስጋ ተዋሂዱ ከምቲ ወንጌል ዝበሎ ናይ ዕለት እንሲ ኮይኑ ንኽትወልድ ወርሓት እንሳ ኣብ ዝተፈጸመሉ ግዜ ምውላድ ገንዘብ ገበረ። ልደቱ ውን መፍለጥታ ድሕነትና ኾነ። ሽዑ ግዜ መላእኽቲ ፈለጥዎ። ንሱ ንኩሉ ዓለም ፍጹም ሓጎስ ከም ዝኸውን ከዓ ነቶም ጓሶት መስከርሉ። ነቲ ሕሜት ዘይብላ ፈትዩ ዝተዋሃዳ ናይ ባህሪና ስራሕ ንኩሉ መድሓኒና ክርስቶስ ብዘይካ ኃጢአት ንሕና ብዝመሰላላ ሰብነቱ ገንዘብ ገበረ። ኣምላኽ
ብምዃኑ ነቲ ስጋ ንተዋህዶ ምስ ኣብቅዖን ምስ ተዋሃደን ሰብ ብምዃኑ በቲ መከራ ዝሰማምዖ ዝተዋሃደ ስጋ ዓመመ። ንሱ ሰብ ምዃኑ ዝገልጽ ስራሕ ሰሪሑ እዩ። ነዚ ድማ ጥሜት፣ ጥምኢ፣ ድቃስ፣ መገዲ ብምኻድ ምድካም፣ መከራ ምቕባልን መስቀልን እዩ። ናይዞም መምህራን ኣቦታትና በረኸቶም ምስ ኩላትና ይኹን ኣሜን አሜን። መጽሐፈ ስንክሳር ወበዛቲ ዕለት ካዕበ ኣፈድፈዱ ምክረ ላዕለ እግዚእነ ማእበረ አይሁድ ከመ ይቅትልዎ ሳሂልዎ ምህረቱ ይሃሉ ምስሌነ ለዓለመ ዓለም አሜን። ተኑ አሰችስየተ በእንተ ኩሉ ዘገበርችልተ ማርያም ሰናይ ዘታፈቅር ምህረተ ሶበሰ ትታቀቢ ዘዚያያያድያተ ሚሃየውኩ አተሳተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናች ወድንግል በስጋች እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈስሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ዓለም ዓለም አሜን። ባህላ አሐዱ መነኮስ ዘስሙ ማቴዎስ መጋቢ ቤተ ክርስቲያን ዘያፈቅራ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወኩሉ ልቡ አሐተ ዕለተ ሰትየ ወይነ ወሰክረ ወነመ ወይተክሎ ይትነሳ ለጊዜ ጸሎት ጊዜ መንፈቀ ሌሊት ወሰወጽህወ እምሽካሩ ተንሥአ በጽባሕ ለገይስ ውስተ ቤተ ክርስቲያን ወንዘ ይሐውር መጽሐፍ የሁ አንበሳ ወጥህረ ከመ ይሐጠው ሰቢሃ መጻት ወለት ብርት ጥቀ ወገሰጸቶ ለአንበሳ ወሰደደቶ እምኔሁ ወሆረ ውእቱ መነኮሳዊ ቤተ ክርስቲያን እንዘ ያነክር በእንተ ይእቲ ወለት ዘአድኀነቶ እምአንበሳው ፈጺሞ ጸሎቶ ሆረ ሀበ ግብሩ እስከ ምስያት ወመስዮ ፈቀደ ይባእ ውስተ ምስካቢሁ ያኢርፍ ሰቢሃ ተንሥአ ላሊሁ ከልብ እቡድ እማንቀጸ ቤቱ ወሰረረ ከመ ይንስኮ ወመጽአ ዳግም ወለት ብሬት ወሰደቶ ለከልብ ወአብአቶ ለውእቱ መነኮስ ውስተ ምስካቡ አስከበቶ ወአንበረት ትርአሰ ታሕተ ርእሱ ወከደነቶ አጽፎ ወአተበት ላዕሌሁ በትእምርተ መስቀል ወይቤላ ውእቱ መነኮስ ኦ እግዝእትየ እስእለኪ ከመ ትንግርን ስመኪ ወመኑ አንቲ ወትቤሎ አነ ማርያም እመ ኢየሱስ ክርስቶስ ወሰብአ ሰምዐ ነገራ ፈቀደ ከመ ይስግድ ላቲ ወየአምህ እገሪሃ ወሰቢሃ ተሰወረቶ ወተንሲኦ በጽባሕ ሀሌ በልቡ በእንተ ዘርየ ወአእመረ ከመ እልክቱ ከልብ ወአንበሳ እምትምይንቱ ለሰይጣን እሙንቱ ወጠየቀ ከመ ዘአድኀነቶ እግዝእትነ ቅድስት ድንግል በክሌ ማርያም ወላዲተ አምላክ መሰሳት ዘትትራድኦም ለእለ ይትለአክዋ ወእምዝ ነሳ በእንተ ዘሰክረ ወኢተመይጠሃ በስካር ጉምራ ወነበረ እንዘይጸመዶ ለእግዚአብሔር ወይትለአክ ውስተ ቤተ ክርስቲያን ዘእግዝእትነ ቅድስት ድንግል በክሌ ማርያም ወላዲተ አምላክ በኩሉ መዓለ ሕይወቱ ጸሎታ በረከታ ያሉ ምስለ ለዓለመ ዓለም አሜን። ሃሌሉያ በብዛይርትኪ ማርያም አድኅነነ በተአምርኪ ናዛዚትነ መሐዘን ወኃይለ ውርደትነ እምርሳን በመዋዕልኪ ተሰውረ ቡልየ መዋዕለ ሕፃን ኦ ማርያም በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝምካን ወላዲተ አምላክ ማርያም ተሰብሳብ ወሩካቢኤ አይነዛ አቅረብኩ ለችንስ ቃለ ፈትትሙ በረከታ ውጅ ማዛ ከርቤ ለነዳይ ብሲ ወለዘረከቦ ምንዳቤ ምስተ ከፈትት ኢሳያስ ስብሐት ለኪ ማርያም በህልቆ መላእክት ዘአርያም ስብሐት ለኪ ማርያም በህልቆ ጻድቃን ዘገዳም
ስብሐት ለኪ ማርያም በልቆርደቱ ለዝናም ስብሐት ይደሉ ለታምርች ዮም ወበታምርች ተፈስሐ ኩሉ ዓለም። አይና ድማ ተቀበና ጻድቃ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማሃበና እና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገና ክፉ ኣድነና እምበር ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እዩ። ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ልክለኹ ሕሊና ከደንግል ይኽ ስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ ምልእተ ጸጋ እግዚኣብሔር ምሳኺ እዩ ውፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኢየሱስ ክርስቶስ ጦማስ ለዘይፀውዖ ኢየሱስ ክርስቶስ ብስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኡ ለጸባይነ ይጽቦን ኢየሱስ ክርስቶስ ዘአጽልቲሁ ምስሌሁ መስቀለ ሞቱ ቅድሚሁ አዘግተ ወይኑ ገቦሁ ቁርባነ አምልኮ ስጋሁ ያባአነ ቤተ መራሁ እስተደተራሁ አበይት ጋቡ ለምሳ ሰርገዋ ናራሁ ለጥብዓ ስጋከ አደምከ ንረውዮ ሶስ በገዛ ቀራንዮ ዘላሂ ከንትመነይ ከመንራዮ ሰስያ ሱራፊ ለስለተ ነደዮ ህማማትከ አምላካዊ ለቆዝናት ለጥብሐ ስጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በግዕ ርጉዝ ዘገቦ ከሃዲ አሚነ ስላሴ ዘአልቦ ኢተወልደ ማርያም ዘይቤለከ እሞቦ አይጉራት ዓለም ለይሁድ ከመ ከዝርዮ ቀርንሃ ቀዳሚ ሰብ አቶ እፍረተ ለእግዚ ይቤሎ እግዚ ለስምዖን ኦ ስምዖን አስተጋብእ ዘንተ ቅብአ ወተአቅበቱ ይኩን ሀቤከ ለተስካርየ ተዘከረኒ በቱ እስከ ዕለተ ምጽአት የለኩነኔ አእምር ኦ ስምዖን እስመ ኩሉ ዘኢይትቀባእ እምዝንቱ ቅብእ ይክል ይባእ ለመንግሥትየ ኦ ስምዖን ኢትተክዝ ባሕቱ ይብዛሕ አንክሮትከ እስመ ጸዋዕከኒ ውስተ ቤትከ ወኢያምጻእከ ሊተ ማየ ከመ እጽበቱ እገርየ ወዛቲ ሰብእሲት አጸበተኒ በአንብአ ኦ ስምዖን ኢመጻእከ ሊተ መንዲለ ኢያምጻእከ ሊተ መንዲለ ከመ اتمزمز بتو ذاتي سبئسيت مزمزتن اغاريه بسئرت رئسا وسمان اسمنا لاويهر لأما تحقل أحد بق من نميتو أباقيه يحدق تساو تساعت أباقا اللئيتا قدفو ويحور يسس بقاه قوله وسمان من تتبيه بأنت بئسي زبطو لا إلى بئسي 500 دينار ولا إلى كالي بئسي 5 دينار هذا قلمو كلون وعيوز لا إليهمو من نور تازي فقر ويأكتا منه بقال 500 ومما بقال 5 وتسط وسمن ويبلو إبلس إجزئية بقال 500 دينار ويبلو إجزئ يسوس كرسوس آئمر وسمن اسم ذاتي بإسيت بقال 500 دينار وكال زكمها بقال 5 عام توقتو سايلو ومرتو يحل مسين لعلم علم أمين أما تمثل لكننو مثل دمغبو عقار ما يسأنكو نفسي وستديك ኢየሱስ ክርስቶስ ዚያሰማያት ይትዋቀሱ በእንቲአየ ተቆረትከ ወተሰይጦትከ ከመ ገድ በህዳት ብሩር ሃሌሉያ በሳይለ ምህረትከ ኢየሱስ አድነነ እንተ ሀብሎ ሥጋ
ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃነ ልብስ ስብሐት ለከ ኢየሱስ ቅዳሴ ሥጋወነ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ጾምና ስጋና ተቀበል ካድማ ገጽካ ንመርአይ ይግበረን ብርሃነ ትንሣኤካ ድማ ብዳሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ንሕና ንዝበደሉና በደሎም ከም ዝሓደግና በደልና ሳና ሓደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕሊና ከድንግል ይኸ ብስጋኹን ድንግል ይኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክሎ ካብ ኣንስቲ ብርክቲ ይኸ ፍረ ከርስኹም ርኺቡ ወምልእተ ጸጋ እግዚኣብሔር ምሳኺ እዩ ኦፍሰቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ድህረ ወንጌል በስድስቱ ሰዓት ዘረቡዕ ክርስቶስ ኣምላክነ ሆረ ቢታንያ እምቅድመ መዋዕል ዘፋሲካ ወገብሩ ለቱ ምሳሃ ውስተ ቤተ ማርያ ወማርታ እህታ ወኮነት እህተ ማርያ ለዘሞተ ቀዊማ እንዘ ትትላዕከሙ ወአሃዱ እምእለ ይረፍቁ ምስለ እግዚእ ኢየሱስ አልዓዛር እህዋሆን ወነስአት ማርያም እፍረተ ልጥረ ዘናርዱ ዘብዙ ሴጥዎ ቀብዓቶ ያሁ እገሪሁ ለእግዚእ ኢየሱስ ወመዝመዘቶ በስእርተ ርእሳ ወመልኦ ለይሁዳ አስቆሮታዊ መግቢኢ ቅንዓት ሰይጣናዊ ወይቤ በጉህሎት ወበህልና መሪር ዘሙሉ እችተ ወኩሎ አድልዎ ለምንት እፍረት ዘኢተ ሰይጠ በሰለስቱ ሚእቲ ዲናር ወይትወሃብ ለነዳያን ወይብየ ዘንተ በህልና ሰናይ በአፍቅሮ ነዳያን ባሕቱ ኮነ ተራጨ ወይነስ ዘይወድይዎ ውስተ ሳጡን ይብየ መድህን ለምንት ታደክምዋ እስመ ይእቲ ቀብአተኒ ለዕለተ ቀብርየ ወነዳያንሰ ዘልፈ ምስሌክሙ ኩሎ ጊዜ ለንቀርብ ሀበ እግዚአብሔር ወንብኪ ቅድሜሁ ወናርህስ እገሪሁ በአንብእነ ወንስአሎ ከመ ይጸግወነ ለነ ስርየተ ክርስቶስ መድኃኒነ መጻ ወሐመ ወሕማማቲሁ አድሃነነ። እኩየ ይቤሉ ላዕሌየ ማእዝየ ይመውት ወይሰዓር ስሙ ይባ ወይርአይ ዘኮንቶ ይነብብ ጸላእት የሰ እኩየ ይቤሉ ላዕሌየ
يموت ويسعر سمو يبع ويراي زكنتو ينبب يسكو يبلو يموت ويساعد يبا ويرآ كنتو ينبب لا يسعر سمو يبع ويراي زكنتو يسعر سمو يبع ويراي زكنتو ينبب قوموا واسمعوا أمانكم دلوانا لسميع وانجيل قدوس እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ አማን ቅዱስ ቃስ አለ ወልደ
አብ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ አምርሃ በኃይልኻ ደግፈና ቃልካ እንብረና ናይሉ አካ እናዘከርና ካተረኺብ ሊ ነስተንተና ለና ሞ እግዚአብሔር አምላኽና ጸሎትና ጾምና ስግዳና ድማ ተቀበለልና ተቀቢልካ ድማ እግዚአብሔር አምላኽና ገጽካ ንመርአይ ይግበረልና ብርሃነትን ሰዓኻ ድማ በሰላም አብጽሐና ኣብትን ሰዓኻ ድማ እግዚአብሔር አምላኽና ከምቲ ንስኻ ንመስዒርካ ተሳኻ ንሕና ድማ ንኩሉ ናሞት ዘብጽሐና ነብስና ዝጎድአና ሕማቅ ሕልና ተሲእና ናብ ጽቡቕ ሕልና ናብ ሰናይ ግብሪ ክንትስእ ንስኻ ርድአና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና እንጽዋዕካ ኣለና ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደለና በደሎም ከም ዝሓደግና በደልና ንሳና ሕደገልና ኩሉ ኣድሕነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ዘላለም ለካ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ኮይና ሰራዊት ሰላም ለክ ስኺ ካብ ንእሽቲ ብረኽቲ ኢኺ ፍረ ከርሶውን ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽም ደስ ይበልኪ ኃጢአትና ሰሪየልና ነፍቅር ወድኺ ኢየሱስ ክርስቶስ ምሕንታና ምሕረት ለምንልና አሜን። ወንጌለ መንግሥት አውፎይ መንግሥተ ሰማያት ቀሪባላ እሞ እመኑን ተነስሑን። ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 7 ካብ ፍቕዲ 36 ክሳብ ፍጻሜ። ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ ናብ ቤት እቲ ፈሪሳዊ ኣትዩ ኣብ ማኣዲ ተቐመጠ። እንሆ ኣብ ተዓዲ እቲኣ ሓንቲ ሓጢአተኛ ሰበይቲ ነበረት። ኣብ ቤት እቲ ፈሪሳዊ ምቕማጡ ምስ ፈለጠት ኡዱይ ቅብኢ ዝመልኦ ብልቃጥ ኣምፀት። ብድሕሪኡ ኣብ ጥቓ እግሩ ደው ኢላ እናበኸየት በቲ ንብዓታ እግሩ ከተጠልቅዮ ጀመረት። ብፀጉሪ ርእሳ እንዳደረዘት እግሩ ትስዕሞ ኡዱይ ቅብኢ እውን ትለኽዮ ነበረት። እቲ ዝፀውዖ ፈሪሳዊ ድማ ነዚ ርእዩ እዚ ነቢይ እንተዝኸውንሲ እዛ ዝተንከየቶ ሰበይቲ ሓጢአተኛ እያ እሞ መን ከመይ ዝመሰለት እውን ምዃና ምፈለጣ ነሪሉ ብልቡ ሓሰበ። ኢየሱስ ከዓ ስምዖን ዝብለካ ኣሎን ኢሉ መለሰሉ። ንሱ ከዓ በል መምህር በለ። ንሓደ መለቅሒ 2 ሰብ ዕዳ ነበርዎ። ኣብቲ ሓደ 500 ኣብቲ ሓደ ድማ 50 ዲናር ነበሮ። ዝፈድይዎ ስለ ዝሰኣኑ ግና ንክልቲኦም ሓደ ገሎም። ካባታቶምሲ ኣዝዩ ዘፍቅሮ መኖም እዩ። ስምዖን ከዓ ንዓይሲ እቲ ብዙሕ እተሓድገሉ ይመስለኒ ኢሉ መለሰ። ንሱ ከዓ ቁኑዕ ፈረድካ በሎ። ናብታ ሰበይቲ ግልጽ ኢሉ ከዓ ንስምዖን በሎ፣ ኣነ ነዛ ሰበይቲ እዚኣስ ትርእያ ዶለኻ ናብ ቤትካ ኣተኹ እሞ ንእግረይ እኳ ማይ ኣይሃብካንን። እዚኣ ግና ብንብዓታ ኣእጋረይ ኣጠልቀየት፣ ብፀጉሪ ርእሳ እውን ደረዘት። ንስኻ ኣይተሳለምካንን። እዚኣ ግና ካብ ዝኣቱ ጀሚራ ካብ ምስዓም ኣእጋረይ ኣይዕረፈትን። ንስኻ ርእሰይ ብዘይቲ ኣይለኸኻንን። እዚኣ ግና ኣእጋረይ ብቑዱይ ቅብኢ ለኸየት። ስለዚ ዙሕ ስለ ዘፍቀረት ንዓኣ ብዙሕ ሓጢአት ተሓዲግላ እብለካ ኣለኹ። እቲ ሒደት ዝሕደገሉ ከዓ ሒደት እዩ ዘፍቅር። ንዓ ድማ ሓጢአትኪ ተሓዲጉል ክበላ እቶም ምስኡ ኣብ መኣዲ ተቐመጡ ከዓ ብልቦም እዚ ሓጢአት ድማ ዝሓድግሲ መን እዩ ክብሉ ጀመሩ። ንሱ ግና ነታ ሰበይቲ እምነትኪ ኣድሓነትኪ ብሰላም ኪዲ በላ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ። ክርስቶስ ደቀ መዛሙርቱ ኣመን ቃለ ቅዱስ ወንጌል
ቅዱስ ወንጌል ምንት ጽንዓ ቤተ ክርስቲያን ዚአን ምንት ሁላም ብስም ቅዱሳን አቦታትና ተሰማይ አብያተ ክርስቲያንን ምንት ገዳማትን አውሽጠን ዝነብሩ አረጋውትን ምንት ሓለዋ ሙሉ ዓለምን እግዚአብሔር ካብ ኩሉ ክፉእ ክሕልዎመን አናውን ኃጢአትና ከሐድገልና ጸልዩ እግዚኦ ተሳሃለ ምንትቶም አብዛ ቦታ እዚኣ ዘለው ብኩሉ ሕማም ብስጋን ብነፍስን ዝሐመሙ አቦታትናን አዴታትናን አሕዋትናን አሓትናን ምንትቶም ኣብ ኩሉ ቦታ ዘለው ሕሙማትን እግዚአብሔር ንዓናን ንዓታቶምን ሰናይ ነገር ገብረልናን ህይወትን ብጥዕናን ክሕልወልናን ኃጢአትና ከሐድገልና ጸልዩ እግዚኦ ተሳሃለ ምንትቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚአብሔር ብቑኑ መገዲ ክመርሖምን ብሓጎስን ብፍሳን እናብዓዶም ከእትዎምን ንዓና እውን ኃጢአትና ከሐድገልና ጸልዩ እግዚኦ ተሳሃለ ምንቲ ፍረ ግርሁን ፍረ ኣዋምን ወይንታትን ምእንቲ ኣብ ኩሉ ዓለም ዘሎ ፍረ ዝፈርእ እፀዋትን እግዚአብሔር ክባርኾን ከብዝሖን ዘይገለ ጥፍኣት ከፍርየውን ንዓና እውን ኃጢአትና ከሐድገልና ጸልዩ እግዚኦ ተሳሃለ ክርስቶስ አምላክና ምሕረትን ፍቅርን ህበና ንልቢ ገዛእትን ድያኑን ብሳዕ ብሰናይ ነገር ከራሕራሓልና አና እውን ኃጢአትና ከሐድገልና ጸልዩ እግዚኦ ተሳሃለ መፍቀሪ እግዚአብሔር መራሒ ሃገርን መሳፍንትን መኳንንትን ሰራዊትን እግዚአብሔር ብሰላም ሓልዩ ከም እግዚኦ ተሳሃለ ምንቲ ብቕንዕቲ ሃይማኖት ዝዓረፉ ካብቶም ቀዳሞት ኣቦታትና ሊቃውንት ቆሳትን ኣሕዋትና ህዝባውያንን ኣብ ማሕበር ዓረፉ ቶም እግዚአብሔር ረመና እግዚኦ ተሳሃለ ሓደስቲ ኣመንቲ ክርስቶስ እግዚአብሔር ክባርኾም ሳሳስ ብቕንዕቲ ሃይማኖት አና እውን እግዚኦ ተሳሃለ ምንቲ ሰላም ሓንቲ ሃዋርያት ዝቆመት ኣነ ህዝቢ ኣለዋ ኩሉ እውን ሓድገል እግዚኦ ተሳሃለ ምንቲ ህይወቱን ንብረቱን ጳጳስና አርዮስን እግዚኦ ተሳሃለ እዛ ማሕበርና ኩሎም እግዚኦ ተሳሃለ ምንትቶም ካብ ሰብ ካብ እንስሳ ኣብ ቅድም እግዚአብሔር ኃጢአትና እግዚኦ ተሳሃለ ምንት ኩሎም ቶም ንቤተ ክርስቲያንን ቦታን እግዚአብሔር ክባርኾምን አና እውን እግዚኦ ተሳሃለ ምንትቶም ቁርባንን እግዚአብሔር ኣብ ዝሓሸዊት ሓስቦም ክኸፍሎም ንዓና እውን ኃጢአትና ከሐድገልና ጸልዩ እግዚኦ ተሳሃለ ምንትቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበሉና ክንዝክሮም ዝኣዘዙና ነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንዓና እውን ኃጢአትና ከሐድገልና ጸልዩ እግዚኦ ተሳሃለ ምንቲ ድኻታትን መሳኪን መበለታትን ዘኽታማትን ጭኑቃትን ስኡናት ሰባትን ዘርኢ ዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለው ጉራት ሰባትን እግዚአብሔር ክምሕሮም ይቅረኽብለሎምን ንዓና እውን ኃጢአትና ከሐድገልና ጸልዩ እግዚኦ ተሳሃለ ምንቲ እቶም ኣብ ቤት ማእሰርቲ ዝሳቀዩን ጭንቁን ዓዶም ሓዲጎም ተሰዱን ምርኮ ዘለዎም ማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉእ ድሕነምን አና እውን ኃጢአትና ከሐድገልና እግዚኦ
تسهل انت كلهم تم نفسهم كم محرت أغنى فرق تسهل انت كلهم ذكرنا ولنا عزوزنا أبيها رمون حتياتنا انت زاسو من زيها كفت سمن ذاكر قلنا تتنا خدونا تتناكس እግዚአብሔር ምን ትቅረር አልና አጎስም አንቱን ሳ እግዚአብሔር ምን ትቅረር አልና ከፈናን ከፋሲካ ዚያብ ሰላም ከፈት አጎስም ፍሳም ብርሃንቱን ሳዩ ከሪአና ናናውን ኃጢአትና ከሐድገልና ጸልይ እግዚአብሔር ምን ትቅረራልናን ክምዕረናን ጸሎትናን ልማናናን ከቀበልነ ዛፋሲካ ዚአብ ሰላም ከፈጽመናን ፍጹም ሓጎስን ፍስሃን ብርሃን ትንሳኤው ከሪአና ንዓና እውን ሓጢአትና ከሓድገልና ጸልዩ አምላክነ ወንቲአነ በማማቲሁ ቤዞነ ንሰብሖ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ ሬሳሂቱ ላይሶን እብኖ ዲናይ ክርያላይሶን እብኖዲናይ ክርያላይሶን ታኦስናይ ክርያላይሶን ታኦስናይ ክርያላይሶን ማስያስናይ ክርያላይሶን ማስያስናይ ክርያላይሶን ኢየሱስናይ ክርያላይሶን ኢየሱስናይ ክርያላይሶን ክርስቶስናይ ክርያላይሶን ክርስቶስናይ ክርያላይሶን አማኑኤልናይ ክርያላይሶን አማኑኤልናይ ክርያላይሶን ትስቡጣስናይ ክርያላይሶን ተስቦጣናይ ክርያላይሶን ክርያላይሶን እብኖዲናይ ክርያላይሶን መዲናይ
ክርያላይሶን ክርያላይሶን ታውስናይ ክርያላይሶን ክርያላይሶን ታኦስናይ ክርያላይሶን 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 ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን ተስቦታ ናይ ክርያላይሶን ክርያላይሶን ተስቦታስ ናይ ክርያላይሶን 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 እብኑዲናየ ክርያላይሶን ክርያላይሶን ታውስናይ ክርያላይሶን ክርያላይሶን ማስያስናየ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን ትስውጣስ ናይ ክርያላይሶን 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 ክርያላይሶን
አምለክ ውድስት በአፈ ኩሉ ታቦተ አንቲ ዘሙሴ ጽላት ዘህግ ወዘስርዓት ሰላም አይ ባቦ ሃንጽ ሃሊብ ማርያም ሞሰብ መናልሆበ ኦርቺ ሲሳየ ህዝብ ሰላም ለቺ ርሲተ ቤቱ ሰናይ ለነቢይ ሐጌ ወወለተ አንቲ ዘሰሎሞን ሀርጌ ማርያም ዘመነ ጽጌ ሰላም አመቀደው በግ ተቀተልዎ በግፍ ወደብተራ ስም ዘጳውሎስ ረድ ያም ዘመነ ፍግ ሰላም ለቺ ወርያረሰ ሰማይ ልብስች ዋሳ እንች ብላ ጽጌ ደንጎላ ቀይህ ዘምድረ ቆላ ማርያም ዘመነ ተድላ ስብሃት መድበለ ማሂበር ጽቡቅ ወድሰች በጻይ ከመትም አድኔ ነገራተ ጽድቅ ማርያም ዘመነ እርቀ ስብሃት ለቺ ተደንግሎ ስጋ ወነፍስ ለባህቲትች ኮነ እመኒ ወለድች ሕፃነ ኢረስሃ ወይ ማሰነ ሰላም እሞ በልዮ በእንቲ አየ የከርስቺ እብነዲ ናእልየሁ ምህረተ ኢታ ጓንዲ እማዘነከ ብእሳ አባዲ ነፍሱ ነፍሲ እፈዴ ሰላም ለቺ እሞ በልዮ በእንቲ አየ ለፍሬ ከርስቺ እብኖዲ ላልየሁ ምህረተ ኢታ ጓንዲ እማሕዘነከ ብእሲ አባዲ ቤዛ ነፍሱ ነፍሲ የፈዲ ሰላም እሞ በልዮ በእንቲ አየ ለከርስቺ እብነዲ ናእልየሁ ምህረተ ኢታ ጓንዲ እማሕዘነከ ብእሲ አባዲ ነፍሱ የፈዲ ሰላም ለቺ ኦ ዘተቀኖከ ኢየሱስ ጻድቅ ማእከለ ክልኤ ፈያት እንዘይትከውን አንተ ገባርየ እችት ከመ ትስዓር ቀነት ወሞት ስብሃት እፎ ሰፋይከ አይዳዊከ ወተሰቀልከ በዕፅ እጽዋተ ቀላያት ታርሁ አምሳለ አንቀጽ ሆርከ ብሔረ ግብፅ ስብሃት ለከ ፀሐይ ብሩህ አምያሃ ጊዜ ቀትር ጸልመ ወወርህኒ ንጹሕ ተመሰለ ደመ ትንቢት ከመ ቀደመ ስብሃት ለአብርሃም አብ ቀዳሚ ተአሰርአይኮ ክርስቶስ ጊዜ ቀትር ታሕተ ዕፀ ድርስ ቀልከ ከመ እቡስ ስብሃት ለከ ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ትናዘዝ ብዝሃብካያ ስብሃት ለከ ዘሰአልከ ማየ እምነ ሳምራዊት ቤት ከመ ትፈጽም ኩሎ ነገረ ትስብእት
أنت معي هوت سبحات لك تسرن وتر اግዚኦ ለደቂቀ ዛቲ ዳብሔር በመስቀልከ መግረሬ ጽር እምድድቅ ወምጋኔነ ቀትር ወምኩሉ ዘይወፅእ ግብር ስብሃት تسرن وتر እግዚኦ ለደቂቀ ነች ለደቂቀ ዛቲ ዳብሔር በመስቀልከ መግረሬ ጸር እምድድቅ ወምጋኔነ ቀትር ዘይመጽእ ግብር ስብሃት ለከ ተጽረነ ወትረ እግዚኦ ለደቂቀ ዛቲ ዳብሔር በመስቀልከ መግረሬ ጸር እምድድቅ ወምጋኔነ ቀትር ወምኩሉ ዘይወፅእ ግብር ስብሃት ለከ ስብሃት ለክሙ ኡርያነ አካል ወገጽ ተአሰርአይክሙ እንበለ ሕጸጽ የቀትር በታሕተ ዕፀ ስብሃት ለክሙ ለንግሥክሙ ሰገደ አብርሃም በርእሱ ሀበ ገብርክሙ እንዘ ትገይሱ አጋእዝተ ዘትስየለሱ ስብሃት በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ የልከመ ነበበ ስብሃት ለክሙ ለቤተ ክርስቲያን ሥላሴ አናቅጽሃ አንቶሙ ሱራፌልኒ በቅዳሴሆሙ ያእምሩ ግጻዌክሙ ስብሃት ፈጣሪያነ ፀሐይ ወወርህ አጋእስ ሥላሴ ተነጸርክሙ ኤልያስ ወሙሴ በክብር ወበውዳሴ ስብሃት ለክሙ ጠፈረ ቤት ፈጣሪያነ ፀሐይ ወወርህ ጠፈረ ቤትክሙ ማይ ዘህብሮ በረድ እንተነጸርዎ ቁርያን አንጋድ በሲኢል ወበሰጅድ ስብሃት አብ ወወልድ ወመንፈስ ቅዱስ ለዝክርክሙ ሕይወት ከበከናፍር የእከስት መዚአክሙ በኩሉ ሰዓት ማእም አፍየ ወይ ደንግጽ ሞት ስብሃት አብ ወወልድ ወመንፈስ ቅዱስ ለዝክርክሙ ሕይወት በከናፍር የእከስት መዚአክሙ በኩሉ ሰዓት ይስማዕ አፍየ ወይ ደንግጽ ሞት ስብሃት ከናፍር አክሙ ሰዓት ስብሃት ለእግዚአብሔር ኪያነ ዘፈጠረ ከመ ናምልክ ስብሃት ለማርያም እመ አምላክ ስትነ ወመድኃኒትነ ስብሃት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ መከራ መስቀልካ አባናን የኃጢአት ማዘርዘተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ሐዋርያትካን ንጹሓን ዝኾኑ አገልገልትኻ ሐዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ
زحدكم لهم حتياتهم كحدق لمن زحدكم لهم جنا حتياتهم ما كحدق لمن زبل كايم شو نابز قدس بيت كريستيان كقول جزينا كنا سران السرحو أنا قال خابز على زحتيات كسسرين كل ما عسرت عمس عن كفاتون كأسرون وقويتان السغاس التان كانت بكايخا جرا مفكر سب كامرات كان لمن لنا انت زنبارات كاسبوتنا نسن ابوتاتين اديتاتين حوتين حتى انت انت رخم زخون كاقل قال يخون اب قد ما سوي خار سماد نمدلو كل مأمانان ما عمتن منك لنا قدم حرت كاسرقلنا كل ما سرحتياتنا قرصلنا وقويتا فليتنا بدفرت كيف فلتنا بسحتات تنكل كونه بفقات لبي بقبره هنا بمزرا وي كافتت مسا انت بدلناك اي شبد خام تفلت خمو ولا واحد مفكر سب قويتا كل فترات حتياتنا سريت هبنا بارخنا قدسنا نصا غبرنا نكل زخام فتحيم راسم كامل عنا قدس قاد كام صمصنا عنا ولا واحد قويتنا املخنا مدحنا يسوع كريستوس نسغا خام مسغانان كبرنا اخا نقرب لنا سمايا مزخونه ربخان سغا معرم حوم زخونه منفس قدسن لمن كل ساعه نزل عالم عالم امين 10 تغلته ابونا زب السماوات 40 حادن شريع لايشون نبصح كفلنا
መርሕ
በስመ አብ ወወልድ ወመንፈስ ቅዱስ አሐዱ አምላክ መሐረ አምላክ መሐረና ይቅረብ አምላክ ይቅረብልና ቤታ ጸሎትና ጾምና ቀበለልና እግዚአብሔር አምላክና ብሕማምካ መከራኻን መከራና ክትፀር ይሁን እግዚአብሔር አምላክና ንዓኻ ጥራይ እሞ ንልምነካ ኣለና አቡነ ዘበሰማያት ናብ ሰማያት ነበር አቦና ስምካ ይቀደስ መንግስትካ ትምጻእ ከምቲ ኣብ ሰማይ ከምኡ ድማ ምድሪ ይኹን ንሕለትን ጌራና ሎም ሃበና ንሕና ንዝበደልና በደሎም ከም ዝሓደግና ሎም በደልና ናብ ሳና ሕደገልና ካብ ኳድና በረኸተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኣዴና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ ብሕልና ክድንግል ኢኸ ብስጋሆን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለከ ኣለኹ ንስኻ በነስ ብረኽቲ ኸፍረ ማህፀንኩም ብሩኽ እዩ እምለተ ጸጋ እግዚአብሔር ምሳኺ ስደስ ወርክሓትያትና ነክተደ ሓጢኣትና ሓድገልና ናብ እንታና ምሕረት ዘመንልና ኣሜን ሰንበት ዝንበብ ንኣዴና ቅድስት ድንግል ማርያም ወላዲት ኣምላኽ ምስጋና ካብ ኩለን ኣንስቲ ብርኽቲ ዝኾንኪ ማርያም ፍቅርቲ ተሰመኺ ንስኺ እታ ቅድስቲ ቅዱስን ትበሃል ካልኣይቲ ቀመር ኢኺ ኣብ ውሽጣ ከዓ ብኢድ እግዚኣብሔር ዝተጻሕፉ 10 ቃላት ናይ ኪዳን ጽላት ዘለዋ ኣቐዲሙ ብየውጣ 10 ትእዛዛት ነገረና ንሳ ከዓ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ ብዘይ ምልዋጥ ካባኺ ሰብ ኮነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኮነ ንሱ በመፍሳስ ቅዱስ ደሙ ንምእመናን አንጽሕዎም ንኣሕዛብ እውን ቀዲስዎም እዩ ቅድስት ድንግል ለምንልና ቅድስት ድንግል ለምንልና ወኣዴና ንጽሕት ወላዲተ ኣምላኽ ንእንቲ ዝኹልና ንዕብየኪ ነኽብረኪ ኣሎና ኩሉ ግዜ ካብቲ ፈታዊ ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንቃዕርሩን ኣሎና ካብ ዘይነቅጽ ዕንፀይቲ ዝተሰርሐ ኩሉ እንትንኡ ብወርቂ ዝተለበጠ ታቦት ንቃል እግዚኣብሔር ይመስል ንሱ ብዘይ ምፍልላይን ብዘይ ምልዋጥን ሰብ ዝኾነ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ ብኡ ንጽህቲ ድንግል ኣብሰራ ብቅዱስ ጭነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ መለኮቱ ኣዋሂዱ ብዘይ ርክሰት ካባኺ ሰብ ኮይኑ እዩ ቅድስቲ ድንግል ለምንልና ቅድስት ድንግል ለምንልና ብትእዛዝ እግዚኣብሔር ዝተሳእሉ ክሩቤል ዝጋረዱኺ መቕደስ ኢኺ ኦ ንጽህቲ ቃል ባኺ ብዘይ ምልዋጥ ሰብ ዝኾነ ኃጢአትና ዝሰረየልናን ኣበሳና ዝድምስሰልናን ኮይኑ እዩ ቅድስት ድንግል ለምንልና ቅድስት ድንግል ለምንልና ቅድስት ድንግል ለምንልና ቅድስት ድንግል ለምንልና ኃጢአት ዝሓድግ ጌጋ ዝድምስስ እቲ ካባኺ ሰብ ዝኾነ ቃል እግዚኣብሔር እዩ ነብሱ ነብኡ ስሙ ዋእተ ዕጣንን ገይሩ ዘቕረበ ወድኺ እዩ ቅድስት ድንግል ለምንልና ቅድስት ድንግል ለምንልና ዝወለድኪ መልክዐኛ ርግቢት ሓጎሲ ንስኺ እታ ካብ ሱር እሰይ ዝበቆለት ጥዑም መኣዛ ዘለዋ ዕንበባ ኢኺ ቅድስት ድንግል ለምንልና ቅድስት ድንግል ለምንልና ቦሺ
ቅድስት ድንግል ለምንልና ወመለተ ጸጋ ሓለፋ ኩሎም ቅዱሳን ንስኺ ክትልምንልና ይግባእክ እዩ። ምክንያቱ ንስኺ ካብ ሊቃነ ጳጳሳት ብዓብዪ ካብ ነቢያቱን ኣጸቢቕኪ ትኸብሪ ኢኺ። ካብ ግርማ ሱራፌልን ኪሩቤልን ዝበልጽ ተፈታዊ ግርማ ሞገስ እውን ኣለኪ። ንስኺ ናይ ብሓቂ ትምክሕቲ ወገንና ኢኺ። ንነፍስና እውን ህይወት እትልምኒ ኢኺ። ስለዚ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ብቕንዕቲ ሃይማኖት ኣብ እምነቱ ከጽንዓና ይቕረት እውን ምሕረቱን ክህበና ብብዝሒ ምሕረቱ ሓጢኣትና ክሓድገልና ቅድስት ድንግል ለምንልና። ቅድስት ድንግል ለምንል ቅድስትን ብጽዕት ክንትን ብርኽትን ክብርትን ልዕልትን ኣፍ ደገ ብርሃን ማዕርገ ህይወት ምሕደር መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ኢኺ። ስምረት ናይ ኣብ ምሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰመኺ። ካብ ኩሉ ፍጥረት ብርኽቲ ኢኺ። ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያትን ካህናትን ነገስታትን ብኣኺ ገይሮም መሰሉ። ኣብ ውሽጣ ናይ ኪዳን ጽላት ዘለዋ ቅድስተ ቅዱሳን ገበሩ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ቅድስት ድንግል ለምንልና። ኣቐዲሙ ኣብ ቤወጣ ማለት በኣጻብዕ እግዚኣብሔር ዝተጻሕፉ 10 ቃላት ነገረና። ጎይታና መድሓኒናን ኢየሱስ ክርስቶስ ወድኻ ንስኻ በይንኻ ንዑ ኣቦ ከምዝኾንካ ንሱ እውን በይኑ ወድኻ ከምዝኾነ ምሂሩና እዩ። ኣብ ሰማያት ኣደ ኣብ ምድሪ እውን ኣቦ ከምዘይብሉ ንኣምን። እቲ ካብ ሰማያት ዝወረደ ብዘይካ ኣቦኡ በይኑ ጰራቅሊጦስ መንፈስ ጽድቅን መንፈስ ሓቅን እንተዘይኮይኑ መምጽኡ ዝፈልጥ የልቦን። ኣብ ከርስኻ ሓደረ 9 ወርሒ ድማ ጸርክዮ። ብልደት ወድኺ ሰማያት ተሓጐሱ ምድሪ ኸኣ ደስ በላ። መልኣኽ ሓጐስ ኣበሰረ መላእኽቲ ሰማይ ድማ ከምዚ እናበሉ ኣመስግኑ። እግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላምን እምረትን ንደቂ ሰብ ይኹን። ጓሶት እውን ኣብ ቤተልሔም በቲ ዝረኣይዎን ሰምዕዎን ኣደነቑ። ሰብ ጥበብ ክኸብሩ እዮም ንወድኺ ክሰግድሉ ንዓኹ እውን ተመስግኑ። ካብ ርሑቕ ሃገር መጹ። እቲ ካብ ርሑቕ ካብ ምብራቕ ዝመርሖም ኮኸብ ከዓ ክሳብ ቤተልሔም ኣብጽሖም። ኣብ ልዕሊ እቲ ንስኺ ምስ ወድኺ ዘለኽዮ ቦታ ከዓ ቆመ። እቶም ሰብ ጥበብ ነዚ ርእዮም ከዓ ዓብይ ሓጎስ ተሓጐሱ። ናብኡ ኣተዉ፣ ኣብ ቅድሚኡ እውን ቆሙ። ናብ ምድሪ ወዲቖም ድማ ሰገድሉ። ሳንዱቖም ከፈቱ። ወርቅን ከርበን ዕጣንን ከዓ ገጸ በረኸት ኣቕረቡሉ። ገጸ በረኸት ኣቕሪብናልካ ኣሎና፣ ዕጣን እውን ኣቕሪብናልካ ኣሎና። ካባኻ እዩ፣ ንኽቡር ስምከኻ እዩ። ኦ ኣምላኽና ምእንቲ ሓጢኣት ህዝብኻ ልማኖን መስዋዕቶምን ክትቅበል ከምኡውን ሓጢኣቶም ክትሓድገሎም ዝመጸኻ ኢኻ ብምባል ዘመስገንዎ ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ዝዋግኡ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ። መላእኽቲ ከዓ ኩሉ ግዜ መግቢኺ የምጽኡልኪ ነበሩ። ብኸምዚ ዝመስል ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግቢኺ ድማ ሰማያዊ መግቢ እዩ። ኣቦኹ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለት ቃኒየልኪ። ጓልየ ስምዒ ረአይ፣ እዝንኺ ድምፅን በሊ። ስድራ ቤትክን ኣዝማድክን ረስዒ፣ ከመይ ንጉስ መልክዕኪ
تحتنا خفتي إمو سوقي تاخي إيو إلك ودخ محرة خفلنا قدس دنقل من الناس قدس دنقل من الناس أباشي همشي ياخلو قدس دنقل من الناس نستخي قدست الدراش زخونكي ناي قدست قدسان مقدس ناي برهان مقارجة زي مرمر منبر مسقانا إخي او قدست مريم بمقدس قدسان نمسلكي كمزي إلنا مسالنا دما سلتي خابا خزوة قدس منفسن زسللكي حيل العلن إنام مقارجة برهان مبالنا دما على آب يسوس كريستوس أب كرسخ سلز حادر إنام ناي العلان قويتا ملاختن ليكانا ملاختن منابرتن سلطاناتن أجازتن حيلاتن ليكانا مكواننتن زمسقنو أيو ودخي أم مدري أما بالعمال مس ولدكي بزوح عين تزلوهم شروبيل شديش تخنف زلوهم سرافيلن أخبو بخي ناي برهان دمنا أسأل لكي ليكانا ملاختن سراويت ملاختن سراويت سماعين بفرحاتن برعادن أب كلمة خدو بولو أبو خا بخالق مسقانا ودوسخي شروبيلن سرافيلن كابتناي سمايات مسقان أم زي كونه ناي قدم مسقانا أمون زي كونه مسقانا زمسقونخي اتن كل فترة زمقب قويت أم عبق فقط حاقفو مسرعيو أم أب مريم دليو أبو خا مسابون مس منفس قدسن كم قدمو رخبوه تحتنا قويت أم مسرعيو أعينتو من أب أريام العالو أغنافهم زرقحهم كأ نفتاري أما مسقنو قويتا كلو نخن نزخون كأملاخ أب سماين نسقانا نعخا يخون نابلو مليسو من عاخي نبينخي مسودخي أبعتي رأيكم مو أم مدر سلام يخون بلو كاباخذ وسودو سقانا كلبس مسرعيو تمرتو ندك سب يخون النابلو سقدو ناي داويت بمزمور كمز النابلة يتنبي قويتا كلو أب سماي كابدلو الدراش مقدسو تملكته نخلو دك سب كارئ نقوس طباق آخر مرسئ نايز العالم معرفيتي إذي أعيا عريا خالخو سلذي أب أخ حدريه بلا ودخي محرتو خفلنا كرس ننقل من لنا انتن مسور كن مسلكي أخاف سمع ردح بستهوت دلكي أخي السن كل وهاب هواتيو بوء نزأمن بإمنة بغنع لبن كابو نزبلع مستم بيمان زقوم زقو زقومي ودخي محرتو خفلنا قدست دنقل لمن لنا قدست دنقل لمن لنا يخي أبتا تقوام مبرهتي خي أيبرهون يوم انتايدا أنا أبرهان بعلو إيو كابرهان ترخب برهان نباخي متى أباخي خا تغمته وملكوتو دمان أب كله ما أزنات عالم أبره كابدك سب سلمات أرحاقه ما حويك قالوا خا أدحاننا أنا عالم برهانية برهانن ببرهان أمانو ببرهان كلهم دمات ملالوس إيو ودخي محرتو خفلنا قدست دنقل لمن لنا قدست دنقل لمن لنا
ካብቲ ጎይታ ኩሉ ዝተረኽበ ናይ ኩሉ ጎይታ ካብ ብርሃን ዝተረኽበ ብርሃን ካብቲ ናይ ብሓቂ ዝተረኽበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ብህልውንኡ ምስ ኣቦኡ ማዕረ ዝኾነ ኣብ ሰማይ ዘሎ ኮነ ኣብ ምድሪ ኩሉ ብኡ ዝተፈጥረ ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ብምምፅኡ ኣብርሃልና ሓጎስን ፍስሓን ከዓ ነገረና ናብ ኣቦኡ ኣቕረበና መገዲ ህይወት መሓረና ብኡ ብምእማን ድማ ዘለዓለም ህይወት ሃበና ነቢይ ኢሳያስ ትእዛዝ ኢየሱስ ብትንቢቱ ኣደነቐ ትእዛዝካ ኣብ ምድሪ ብርሃን እዩ ድማ በለ ዘካርያስ ካህን ሽማግለ ጻድቕ ንጹህ ናይቲ ጎይታ ኩሉ ትእዛዝ ዝፍጽም ብምድናቕ ተገረመ ኣፉ ከፊቱ ድማ ብልውሃቱን ብምሕረቱን ንኣምላኽና ካብ ኣርያም ንዝበጽሓና ነቶም ኣብ ጸልማት ኣብ ጽላሎት ሞትን ዝነበሩ ብርሃን ድሕነት ከርእዮም ንእጋርና ከዓ ናብ መገዲ ሰላም ከቕንዕን ክመርሕን ተወልደ በለ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ሰማያውያን ሊቃነ ካህናት በእዳዎም ዝሕዝዎ ማዕጠንቲ ወርቂ ንምስለኪ ንሳቶም በቲ ማዕጠንቶም ኣብ ምድሪ ናብ ዘለው ጸሎት ኩሎም ቅዱሳን ምእመናን ዘዕርጉ እዮም ወድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን ይዕርጉ ኃጢአት ህዝቢ ክተስስሪ ካብ ኣብን ወልድን መንፈስ ቅዱስን ፈቂዱልኪ እዩ ንደቂ ሰብ ናብ ህይወት ዘለዓለም ከተሰጋግሪ ምእመናን ህዝቢ መድሓኒቶም ክትኮኒ ዝግባኣኪ ኢኺ ኦ መድሓኒት ኩሉ ዓለም ቅድስቲ ድንግል ማርያም ወድኺ ምሕረት ክኸፍለና ለምንልና ቅድስቲ ድንግል ማርያም ዋሺ ብርክቲ ኣይቲ ኢኺ እፀ ህይወትን መድሓኒትን ኣብ ክንድታ ናይ ገነት እፀ ህይወት ኣብ ምድሪ እፀ ህይወት ዝኾንኪ ኢኺ ፍረኺ ፍረ ህይወት እዩ እቲ ካብኡ ዝበልዕ ድማ ንዘለኣለም ህይወት ዘለዎ እዩ ካባኺ ዕምባባ ተራእየ መዓዛኡ ሽታኡ ከዓ ጥዑም እዩ ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕባኣ ተነበየ መዓዛ ከርበን ዝባድን ሰሊሆትን ካብ ኣልባስኪ እዩ እናበለ ሰሎሞን ኣበኽውን ተነበየ ከምዚ ከዓ በለ መዓዛ ኣፍንጫኺ ከም መዓዛ ዕጣን ዝተሓፅረት ናይ ኣታኽልቲ ቦታ ዓብተይ መርዓት ዝተሓፅረት ዒላ መገዲ ገነት ምስ ፍረ ኣቅማ ቆ ምስ ናርዶስ ምስ መፅሪ ቀፂመታት ቀናንመስ ምስ ኩሉ ዕንፀይቲ ሊባኖስ ከርበን ዓልወን ምስ ኩሉ ዝበለፀ ቀናታት ዛራ ገነት ዒላ ማይ ህይወት ካብ ሊባኖስ ዝውሕዝ ፈለኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ናይ ኣሮን በትሪ ከይተኸልዋን ማይ ከየስትይዋን ኣብ ቤተ መቕደስ ጸዲቓ ዝተረኽበት እሞ ድልውቲ ዝኾነት ዋናኣ ንክህነት ከም ዝተመርፀ ዘርኣየት ንስኺ ድማ ከምኣ ኣብ ቤተ መቕደስ ብቅድስናን ብንጽህናን ነበርኪ ብክብርን ብዓቢ ፍስሓን ከዓ ኣብ ቤተ መቕደስ ወጻኺ ካባኺ ድማ ናይ ሓቂ ፍረ ህይወት ዝኾነ ጎይታናን መድሓኒናን ኢየሱስ ክርስቶስ ተወልደ ኦ ቅድስቲ ከምቲ ካብ መልኣኽ ዝተረዳእኽዮ ብዘይርካብየ ወዲ ረኸብኪ መንፈስ ቅዱስ ናባኺ ክመጽእ እዩ ሓይሊ ልዕሉን ከጽልለኪ እዩ በለኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ግባእኪ ኦ ምልእተ ጸጋ ኦ ምውሓዝ
ካብ ክሩቤል ብዙሕ ዘዕንቶም ካብ ሱራፌል ሽዱሽተ ዘኽናፎም ኣጸቢቑ ዝዓቢ ግርማ መልክዕ ትርኢት ኣሎኪ ንሳቶም ካብ መለኮት ወድኺ ዝወፁ እሳት ምእንቲ ከድሕኑ ገጾምን እግሮምን ብኣርኣያት ምርቲ መስቀል ይሽፍኑ ንስኸ ግና ንመለኮት ምሕደሪት ኮንኪ እሳት መለኮት ከዓ ኣይቃጸለትክን ነበልባል ሓዊ ተሰኪምኪ ነበልባል መለኮት ከዓ ኣየንደደክን በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከዓ ዘይተቃጸለ ዝረኣያ ዕፀ ጳጦስ ክለዓው ተመሲልኪ ከምኡውን ድማ ጎይታ ሓያላን ኩለንትንኡ ፍጹም እሳት ዝኾነ ንዓኺ ኣይቃጸለትክን ንስኺ ናይ ብሓቂ ንኹሉ ወገን ክርስቲያን መመክሕቲ ኢኺ ዝኣኺ ድማ ካብ ምድሪ ናብ ኣርያም ቀረባ ኾና እዚ ከዓ ወዲ ኣምላኽ ካባኺ ብምውላዱ እዩ ንነፍሳትና ህይወት እትልምኒ ነቶም ብጸሎትኪ ዝኣመኑ ጸጋዊት ምሕረት ኢኺ ናይ ጎይታናን መድሓኒናን ኢየሱስ ክርስቶስ ኣመንልና ንዕኡን ኣቦኡን መንፈስ ቅዱስን ብምእማን ብቕንዕቲ ሃይማኖት ተጽንዓና ምሕረቱን ይቕረትኡን ክህበና ብብዝሒ ምሕረቱ ኃጢአትና ክሓድገልና ለምንልና ኦ ወላዲት ጎይታ ኩሉ ምስጋና ይኹንኪ ንኣብን ንወልድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሰዓን ዘለዓለም ዓለም ይኹን አሜን። ወድኺ ምሕረቱ ትኸፍለልና ቅድስት ድንግል ለምንልና ቅድስት ድንግል ለምንልና محر أملاك محرنا يقرب هلا أملاك قرب لنا أبدينا قدس رنجل مريم بركات رديت كفلنا سجدنا قلتنا أمنا كله تقبل لنا برهانة تنسى آخر ما بسلام أبتحنا بحلنا أن تنسى له كم موت جبرين أو ياو جبرين تنسى له تنسى أكبر لنا أب سماياتنا بربنا سمكاي قدس من قصات مصاف أركام تاب سمايكم دمام دريخون لا تنجرانا لما هبنا نحن نزودلنا بدلهم زحلقنا لهم بدلنا أوسانا دقلنا وقفارنا برفتنا يتتونا من قصنا حيلن كبرين نزل عليه من أتكاي أبي رزوتي رايك دوس قبري ملاخ سلام تا سلام لك الله وحلنا خير دنقلي خير سقاخون دنقلي خير عدى إجابير تواعد قويتا سراوي سلام لك الله سقي كاب عن السبرختي خير فرقر سقوم برخي يوم تسقى جابير مساقي وفست دسي والكي أتياتنا أصر يلنا نفت ودخي يسوس كريستوس من تانا محرت لمن لنا أمين هاليلويا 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 وكيل اكزينا وكيل اكزينا كلكم أبيات كريستيانات كلكم أبيات كريستيانات فماذا أكبرهم الأريد فماذا أكبرهم الأريد ولا نبيع وانجيل منجست وانجيل منجست زيب لكريستوس زيب لكريستوس والد داويت والد داويت يمسلكمو
ዘመጻይኩ አሮሙ ዘመጻይኩ አሮሙ ኦሪት ወለነቢያት ወለነቢያት ወኢከመ እንስቶሙ አላ ዳኢሙ ዘንበለ ከመ ፈጽሞሙ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ ሃሌሉያ ሃሌሉያ ወልክሙ አብያተ ክርስቲያናት ከመ ዘአክበሮሙ ሎሪት ወለነቢያት በወንጌለ መንግሥት እንዘ ክርስቶስ ወልደ ዳዊት ኢይምሰልክሙ ዘመጻእኩ ሳሎሙ ሎሪት ወለነቢያት ወኢከመ እንስቶሙ አላ ዳኢሙ ዘእንበለ ከመ ፈጽሞሙ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ ከኃይል ክብር ወስብሐት ወዘት እስከ ለዓለም አማኑኤል አምላክየለ ከኃይል ክብር ወስብሐት አማኑኤል አምላክየለ ከኃይል ክብር ወስብሐት ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም
دقلنا دقلنا أبسانا وجيغاينا أبسانا وجيغاينا أمان هنا نهدق أمان هنا نهدق لزعب سلنا لزعب سلنا كتاب عنك زيوست كتاب عنك زيوست منسوب الله أدهننا الله أدهننا وبالهانا كله كوي كله كوي اسم زيعك يأتي منقست هايل وسبحات لا عالم علم لا عالم علم لك هايل كبر وسبحات لك هايل كبر وسبحات وإزاز كالعالم العملاك لك هايل كبر وسبحات وإزاز كالعالم مانويل أملاك لك هايل كبر وسبحات وإزاز يسوع كريستوس لك هايل كبر وسبحات وإزاز كالعالم يسوع كريستوس لك هايل كبر وسبحات وإزاز كالعالم وصوانية وإتوغزية اسمكن كان ردائي اسمكن كان ردائي ابل باكوتي أبونا زبا سمايات يتقدس اسمك زبا سمايات يتقدس اسمك امساي منقستك ويكن فقدك كما بسماي كما هو بمدر كما بسماي كما هو بمدر سيساينا هبنا يوم زلل إلتنا هبنا يوم دقلنا أبسانا وجقاينا أبسانا وجقاينا من نهدق من هنا نهدق لزعب سلنا تاب عنك زيوس منسوب تاب عنك زيوس منسوب الله دهننا وبالهانا كله كوي مزياك اسم زياك يأتي منقست هايل وسبحات العالم علم لك هايل كبر وسبحات وزاز كالعالم علم لك هايل كبر وسبحات وزاز كالعالم مانويل أملاك لك هايل كبر وسبحات وزاز كالعالم يا الأملاك لك هايل كبر وسبحات وزاز كالعالم وغزي يسوع كريستوس لك هايل كبر وسبحات وزاز كالعالم يسوع كريستوس لك هايل كبر وسبحات وزاز كالعالم وصوانية وإتوغزية اسمكن كان ردائية
አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ደግለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከላለ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከላለ ኃይልየ ወፀወንየ ወተግዚየ ውእቱ እግዚእ መኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ደግለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ
ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኦ ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል በአኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል በአኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ
ነዚሃከ እስመ ዚአከ መንግስት ይእቲ መንግስት ኃይለ ወስብሐት ኃይለ ወስብሐት ለዓለመ ለዓለም ለአምላክ ይደሉ ክብር ወስብሐት ወዘዝከ ይደሉ ክብር ወስብሐት ወዘዝከላለም ለስሉስ ይደሉ ክብር ወስብሐት ወዘዝከላለም ለስሉስ ይደሉ ክብር ወስብሐት ወዘዝከላለም ማህየዊ ይደሉ ክብር ወስብሐት ወዘዝከላለም ይደሉ ክብር ወስብሐት ወዘዝከላለም እዘዙ ይደሉ ክብር ወስብሐት ወዘዝከላለም ይደሉ ክብር ወስብሐት ወዘዝከላለም መንግስቱ ይደሉ ክብር ወስብሐት መንግስቱ ይደሉ ክብር ወስብሐት ወዘዝከላለም ስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘዝከላለም ለመኮናኑ ይደሉ ክብር ወስብሐት ወዘዝከላለም ይደሉ ክብር ወስብሐት ወዘዝከላለም ኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘዝከላለም ለክርስቶስ ይደሉ ክብር ወስብሐት ወዘዝከላለም ይደሉ ክብር ወስብሐት ወዘዝከላለም ሕማሙ ይደሉ ክብር ወስብሐት ወዘዝከላለም ክብር ወስብሐት ወዘዝከላለም አምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘዝከላለም ለስሉስ ይደሉ ክብር ወስብሐት ይደሉ ክብር ወስብሐት ወዘዝከላለም ማህየዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ወዘዝከላለም እዘዙ ይደሉ ክብር ወስብሐት መንግስቱ ይደሉ ክብር ወስብሐት ወዘዝከላለም መንግስቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘዝከላለም ስልጣኑ ይደሉ ክብር ወስብሐት ወዘዝከላለም መኮናኑ ይደሉ ክብር ወስብሐት ወዘዝከላለም ኮናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘዝከላለም ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘዝከላለም ክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘዝከላለም ሕማሙ ይደሉ ክብር ወስብሐት ወዘዝከላለም ለአምላክ ይደሉ ክብር ወስብሐት ቅዱስ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ዘዙ ይደሉ ክብር ወስብሐት ወዘዝከላለም መንግስቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘዝከላለም ኮናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወስብሐት ወዘዝከላለም ለከ ይደሉ ኃይል ለከ ይደሉ ስብሐት ወለከ ይደሉ አኮቴት ወእግዚእየ ኢየሱስ ክርስቶስ ለዓለመ ዓለም
whom I am. I will go to my relatives. Isaac. The servant asked him, "What if the woman is unwilling to come back with me to this land? Shall I then take your son back to the country he came from?" "Make sure that you do not take my son back there," Abraham said. "The Lord, the God of heaven, who brought me out of my father's household and my native land, and spoke to me and promised me on oath, saying, 'To your offspring I will give this land,' he will send his angel before you, so that you can get a wife for my son from there. If the woman is unwilling to come back with you, then you will be released from this oath of mine. Only do not take my son back there." The servant put his hand under the thigh of his master Abraham and swore on oath to him concerning this matter. Then the servant took 10 of his master's camels and left, taking with him all kinds of good things from his master. He set out for Aram Naharaim and made his way to the town of Nahor. He had the camels kneel down near the well outside the town. It was toward evening, the time the women go out to draw water. Then he prayed, "O Lord, God of my master Abraham, give me success today and show kindness to my master Abraham. See, I am standing beside the spring, and the daughters of the townspeople are coming out to draw water. May it be that when I say to a girl, 'Please let down your jar that I may have a drink,' and she says, 'Drink, and I'll water your camels too,' let her be the one you have chosen for your servant Isaac. By this I will know that you have shown kindness to my master." Before he had finished praying, Rebekah came out with her jar on her shoulder. She was the daughter of Bethuel, son of Milcah, who was the wife of Abraham's brother Nahor. The girl was very beautiful, a virgin. No man had ever lain with her. She went down to the spring, filled her jar, and came up again. The servant hurried to meet her and said, "Please give me a little water from your jar." "Drink, my lord," she said, and quickly lowered the jar to her hands and gave him a drink. After she had given him a drink, she said, "I'll draw water for your camels too, until they have finished drinking." So she quickly emptied her jar into the trough, ran back to the well to draw more water, and drew enough for all his camels. Without saying a word, the man watched her closely to learn whether or not the Lord had made his journey successful. When the camels had finished drinking, the man took out a gold nose ring weighing a beka and 2 gold bracelets weighing 10 shekels. Then he asked, "Whose daughter are you? Please tell me. Is there room in your father's house for us to spend the night?" She answered him, "I am the daughter of Bethuel, the son that Milcah bore to Nahor." And she added, "We have plenty of straw and fodder, as well as room for you to spend the night." Then the man bowed down and worshipped the Lord, saying, "Praise be to the Lord, the God of my master Abraham, who has not abandoned his kindness and faithfulness to my master. As for me, the Lord has led me on the journey to the house of my master's relatives." The girl ran and told her mother's household about these things. Now Rebekah had a brother named Laban, and he hurried out to the man at the spring. As soon as he had seen the nose ring and the bracelets on his sister's arm, and had heard Rebekah tell what the man said to her, he went out to the man and found him standing by the camels near the spring. "Come, you who are blessed by the Lord," he said. "Why are you standing out here? I have prepared the house and a place for the camels." And the man went to the house, and the camels were unloaded. Straw and fodder were brought for the camels, and water for him and his men to wash their feet. Then food was set before him, but he said, "I will not eat until I have told you what I have to say." "Then tell us," Laban said. So he said, "I am Abraham's servant. The Lord has blessed my master abundantly, and he has become wealthy. He has given him sheep and cattle, silver and gold, men servants and maidservants, and camels and donkeys. My master's wife Sarah has borne him a son in her old age, and he has given him everything he owns. And my master made me swear an oath and said, 'You must not get a wife for my son from the daughters of the Canaanites in whose land I live, but go to my father's family and to my own clan and get a wife for my son.' Then I asked my master, 'What if the woman will not come back with me?' He replied, 'The Lord before whom I have walked will send his angel with you and make your journey a success, so that you can get a wife for my son from my own clan and from my father's family. Then, when you go to my clan, you will be released from my oath. Even if they refuse to give her to you, you will be released from my oath.' When I came to the spring today, I said, 'O Lord, God of my master Abraham, if you will, please grant success to the journey on which I have come. See, I am standing beside the spring. The maiden comes out to draw water, and I say to her, "Please let me drink a little from your jar." And if she says to me, "Drink, and I'll draw water from your camels too," let her be the one the Lord has chosen for my master's son.
Before I finished praying in my heart, Rebecca came out with her jar on her shoulder. She went down to the spring and drew water, and I said to her, "Please give me a drink." She quickly lowered her jar from her shoulder and said, "Drink, and I'll water your camels too." So I drank, and she watered the camels also. I asked her, "Whose daughter are you?" She said, "The daughter of Bethuel, son of Nahor, whom Milcah bore to him." Then I put the ring in her nose and the bracelets on her arms, and I bowed down and worshipped the Lord. I praised the Lord, the God of my master Abraham, who has led me on the right road to get the granddaughter of my master's brother for his son. Now if you will show kindness and faithfulness to my master, tell me, and if not, tell me, so I may know which way to turn." Laban and Bethuel answered, "This is from the Lord. We can say nothing to you one way or the other. Here is Rebekah. Take her and go, and let her become the wife of your master's son, as the Lord had directed." When Abraham's servant heard what they said, he bowed down to the ground before the Lord. Then the servant brought out gold and silver jewelry and articles of clothing and gave them to Rebekah. He also gave costly gifts to her brother and to her mother. Then he and the men who were with him ate and drank and spent the night there. When they got up the next morning, he said, "Send me on my way to my master." But her brother and her mother replied, "Let the girl remain with us 10 days or so, then you may go." But he said to them, "Do not detain me. Now that the Lord has granted success to my journey, send me on my way so I may go to my master." Then they said, "Let's call the girl and ask her about it." So they called Rebekah and asked her, "Will you go with this man?" "I will go," she said. So they sent their sister Rebekah on her way, along with her nurse and Abraham's servant and his men. And they blessed Rebekah and said to her, "Our sister, may you increase to thousands upon thousands. May your offspring possess the gates of their enemies." Then Rebekah and her maids got ready and mounted their camels and went back with the man. So the servant took Rebekah and left. Now Isaac had come from Beer Lahai Roi, where he was living in the Negev. He went out to the field one evening to meditate, and as he looked up, he saw camels approaching. Rebekah also looked up and saw Isaac. She got down from her camel and asked the servant, "Who is that man in the field coming to meet us?" "He is my master," the servant answered. So she took her veil and covered herself. Then the servant told Isaac all he had done. Isaac brought her into the tent of his mother Sarah and married Rebekah. So she became his wife, and he loved her, and Isaac was comforted after his mother's death. ዘኍልቍ ምዕራፍ 20 ካብ ቁፅሪ 1 ክሳብ 13 ኩሎም ህዝቢ እስራኤል ከዓ በታ ቀዳመይቲ ወርሒ ናብ ምድረ በዳ መፂን ኣተው ኣብ ቃዴስ ድማ ጸንሑ። ሚርያም ከዓ ኣብኡ ሞተት፣ ኣብኡ እውን ተቐብረት። ነቲ ህዝቢ ዝኸውን ማይ ኣይነበረን። ሽዑ እቶም ህዝቢ ኣብ ልዕሊ ሙሴን ኣብ ልዕሊ ኣሮንን ተላዕሉ። ሙሴ ከዓ ከምዚ ኢሎም ተቋሕቁዎ፣ እቲ ኣሕዋትና ኣብ ቅድሚ እግዚኣብሔር ክሞቱ ከለዉ ሞትና እንተንኸውን መን መሃበና? ስለምንታይ ንኣና ንህዝቢ እግዚኣብሔር ናብዚ ምድረ በዳ እዚ ኣምፃእኩምና? ንሕናን ከብትናን ኣብዚ ክንመውት ድዩ? ናብዛ ክፍእቲ ቦታ ከተእትውና ኢልኩም ዲኹም ካብ ግብፂ ዘውፃእኩምና? እኽሊ ኮነ በለስ ኮነ ወይኒ ኮነ ሮማን ኮነ የብላን፣ ዝስተ ማይ እውን የብላን። ሙሴን ኣሮንን ከዓ ነቲ ህዝቢ ሓዲጎም ናብ ኣፍ እቲ እግዚኣብሔር ዝርከበሉ ድንኳን ከዱ። ብገጾም ተደፊኦም ድማ ሰገዱ። ክብሪ እግዚኣብሔር ከዓ ተራእዮም። እግዚኣብሔር ድማ ንሙሴ ነታ በትሪ ውሰዳ፣ ንስኻን ሓውኻ ኣሮንን ከዓ ነቲ ህዝቢ ኣክብዎ፣ ኣብ ቅድሚኦም ድማ ነቲ ኸውሒ ማይ ከውፅእ ኣዝዝዎ። ንስኻትኩም እውን ካብቲ ኸውሒ ማይ ኣውፅኡሎም፣ ነቲ ህዝብን ንኸብቶምን ከዓ ኣስትይዎም በሎ። ሙሴ ድማ ከምቲ ዝኣዘዘው ነታ በትሪ ካብ ቅድሚ እግዚኣብሔር ወሰዳ። ምስ ኣሮን ኮይኑ ድማ ነቲ ህዝቢ ኣብ ቅድሚ እቲ ኸውሒ ኣኪቡ፣ ኣቱም ዓለወኛታት እስከ ስምዑ፣ ካብዚ ኸውሒ እዚ ዶ ማይ ከነውፅኣልኩም ኢና በሎም። ሙሴ ድማ ኢዱ ኣልዒሉ ነቲ ኸውሒ ብበትሩ 2 ሳዕ ወቕዖ፣ ብዙሕ ማይ ከዓ ወፀ። እቲ ህዝብን
ከብቶምን ሰተዩ እግዚአብሔር ድማ ንሙሴን ኣሮንን ኣብ ቅድሚ ህዝቢ እስራኤል ነቲ ቅዱስ ሓይለይ ከተኽብሩ ዝኣክል እምነት ስለ ዘይብልኩም ነዚ ህዝቢ እዚ ናብታ ዝሃብኩሞ ምድሪ ኣይከኣትውዎን ኢኹም በሎም። እዚ ፎቃ ይበሃል። ኣብኡ ደቂ እስራኤል ኣብ ልዕሊ እግዚአብሔር ኣጉረምረሙ፣ እግዚአብሔር ድማ ቅዱስ ከም ዝኾነ ኣርኣዮም። ስብሐት ለኣብ ስብሐት መጽሓፍ ምሳሌ 10:1-10 ወደይ ሓጣን እንተሓባበሉኻ ሕራይ ኣይትበሎም ንሳቶም እንተበሉ ምሳና ነዓ ደም ኮነ ተነፍስስ ነድቢ ነቲ ንጹህ ብዘይ ምኽንያት ነፃወድያ ነፃውደሉ ጠሪሶም ናብ ጉድጓድ ከም ዝወርዱ ብህይወቶም ከለዎ ከም ሲኦል ኮይንና ንወሓጦም ክቡር ገንዘብ ዘበለ ክንረክብ ነባይትና በቲ ዝዘመትናዮ ክንመልኦ ኢና ብጫኻ ምሳና ኣውደቕ ናይ ኩልና ማሕፈዳ ብሓደ ይኹን እንተበሉ ወደ ኣጋሮምሲ ናብ ክፉእ ይጎያ ንምፍሳስ ደም ይቕልጥፋ እየን እሞ መኻይዲ መገዶም ኣይትኹን እግርኻስ ካብ መገዶም ደኣ ኸልክል ነፈንጠራ ኣብ ቅድሚ ኣዕንቲ ኩለን እተን ኣኽናፍ ዘለዎን ብኾንቱ ይጫወት ንሳቶም ግና ብገዛእ ደሞም የድብሉ ንበገዛእ ነፍሶም ከዓ ውዲት ይገብሩሉ መገዲ ነፍሲ ወከፍ ንህርፋን ረብሓ እተዋህበ ከምዚ እዩ ንሳ ንነፍሲ ዋናኣ ተጥፍኣ ጥበብ ኣብ ወፃኢ ትጭድር ኣብ ኣደባባይ ድምፃ ተስምዕ ኣውጫው ኣብ ዘለዎ ጎደና ትጽውዕ ኣብ ኣፍ ደገታት ኣብ ከተማ ቃላት ትዛረብ ኣቶም ዓያሱ ሳብ መዓስከ ዕሽነት ክትፈትው ኢኹም መላገፅትኻ ኣሳብ መዓስ ላግፂ ባህ ክብሎም ደናቁርቱን ፍልጠት ክጸሉ እዮም ናብ ተግሳፀይ ተመለሱ እንሆ መንፈሰይ ከፈልፍለልኩም ቃላተይ ከፍልጠኩም እየ ፀዊዕስ እምቢ ስለ ዝበልኩም ኢደይ ዘርጊሐውን ዘስተባሃለ ስለ ዘየልቦ እረ ምኽረይ ዘበለ ደኣ ኣበኹም ተግሳፀይ ከዓ ኣይተቐበልኩምን ኣነውን እቲ እትፈርህዎ ክመፅእ ከሎ እቲ እትፈርህዎ ከም ህወብላ ክመፅእ መከራ ከም ሸምቦባ ኮይኑ ክበፅሓኩም ፀበባን ጭንቀትን ክወርደኩም ከሎ ብመከራኹም ክስሕቕ እየ ኣነ ከባጭዋልኩም እየ ሽዑ ናባይ ክምህለሉ እዮም ኣነ ግና ኣይክምልሰሎምን እየ ኣንጊሆም ክደልዩኒ ግናኸ ኣይክረኽቡንን እዮም ፍልጠት ስለ ዝፀልኡ ብርሃት እግዚኣብሔር ስለ ዘይመረፁ ምኽረይ ስለ ዘይፈተው ንኩሉ ተግሳፀይ ስለ ብረ መንገዶም ክበልዑ ካብቲ ምኽሮም ከዓ ክፀግቡ እዮም ወ ነቶም ዓያሱ ዕልወቶም ክቐትሎም ነቶም ደናቁርቲ ከዓ እቲ ሸለል ምባሎም ከጥፍኦም እዩ ዝሰምዓኒ ግና ብሓን ክነብር ክፉእ ከይፈርሀ ከዓ ክሃድእ እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ ትርጓሜ ምሳሌያት ሰሎሞን ወልድየ ኢያሱትከ እስከ ሀበይብል እምኩሉ እኩይ ይቤ መተርጉም በእንተ ሰቃሉ ወልድየ ኢያሱትከ ሰብ ረሲአን ይተረጎም በእንተ ውእቱ ሰብአ ለተሰንአው በእንተ ቅትለተ ክርስቶስ ወአጽለመ ሰይጣን ልበናሆም ወአምፃ ላዕሌሆም ፈቃዳትዮም ወቅንዓቶም እስከ ገብሩ ጌጋይ ወይ ረስይዎ መሰናይ ይቤ ወይ ትፍቅድ እምኔሆሙ ለእማ አስተበቃከ ወይ በሉከ ና ምስሌነ ተሳተፍ ደመ ወንድፍን ውስተ ምድረ ብእሴ ጻድቅ በአመፃ ይደሉ ለብእሲ ልቡብ ወለእማ አስተርአየለቶ ጽድቅ ይተነተን እምኔሁ ለሐሲሰ ሲመታት ወይ ይትእዘዝ ለፈቃዱ
በዘይነኪያ ለነፍሱ ወይሃብሮም ለአጽባን ለአብዳነ ውስተ አበው ዳእሙ እምከመ ቆመ ላዕለ ጽድቅ እይጻምኒሃ እይምኖ ወእይማም ወሶበ ኮነ ነችረ መድኃኒ ዝውእቱ ጲላጦስ ሰብአይ መረ ጽድቀ በሃቲ ሰዓት ኢናፈቀ ልቡ ዳይሙ አንሳ ማየ ወሐፀበ እደዊሁ ወይቤ ንጹሕ አነ እምደሙ ለዝ ጻድቅ ወአንትሙ ትረክቦ ዝግተ ውፎቼ ከመ ይኩን ለምእመን ዘይሬኢ ጽድቀ በከመ ይሃብር ውስተ ኃጣው አካልኡ ወንስዓር እምድር ዝክሮ ይተረጎም እስመ አይሁድ ይፈቱ በእንቲአሁ ዘበቀቴል ዘእንበለ ከመ ይትርፍ ለቱ ዝክ ፍጹመ ወለእመሰ ለበው ቀተልት ወለመ ውእቶሙ ወጸልእዎ ወጸለብዎ ለክርስቶስ ይሰፍህ ዝክሮ ወየአምሩ በስሙ ወምስራቀ ፀሐይ እስከ ምዕራቢሃ የሚኮኑ ይግበሩ አላህ ታዘው ለእመ ውእቶሙ ፈቱ ላዕሌሁ በሞቶ በጠለ እንከሰ ዝክሩ ወጥሪቶ ብዙሃን አስተጋበ አብያቲነ ንምላ በርበሮ ይተረጎም ሰው በተማከሩ ሊቃነ ካህናት ወይቤሉ ናሁ ኩለ ዓለም ተለወ ድህሬሁ ወጠየቁ ከመ ይሐውር እምኔሆሙ ሲሜቶሙ ወይቤሎም ከመ ቀተልኖን አስተጋብ ኩሎ ጥሪቶም ዘውቱ ትምህርት ዘኮነ ህዝበ ይሰምዕዋ እምኔሁ ወምተሐወዘ ትከወን ለነ ዘውቱ ሲመት ዚአሁ ትትከፈል ባዕድነ ወለእመ ገበርነ በቱ ፈቃድነ ወኮነ አንከሰ ዝንቱ እስመ ትምህርቶሙ በጠለ ወሲመቶሙ ተሃይደ ይቤ እውቁ ኢትሁር ምስሊሆሙ አመረ ተአቅቦ ለመሃይምናን በክርስቶስ በውእቱ መዋዕል ሰው በርእዮ ስቅለተ እግዚእ በሞቶ ይናፍቁ ወያንቀለቅል ህሊና አልባቢሆሙ ከመ ይናፍቁ ወይሁሩ ምስለ ቀተልት ይቤ ምግባረ ብእሲ ኃጥእ ይተረጎም በእንተ ይሁዳሃ አስቆረታዊ እስመ ውእቱ ኮነ ይሬኢ ምግባራተ እግዚእ ወይሰምዕ ቃላቲሁ ወተአቅቦተ አእምሮተ ማኅጣውእ ወአስማ በእንቲአሁ ወንጌልኒ በከመ ውእቱ ሰራቂው በእንተ ውእቱ ኮነ ኃጥእ እኩየ ወሰመዮ ንፉቀ ዘውእቱ ኮነ ህልወ ምስለ እግዚእ ወልቡ ምዩጥ እምኔሁ ይቤ ዝፍና ውእቱ ለኩሎም እለ ይፈጽሙ ኃጣውአ በኀበ ውእቱ ኃጢአት ይሃጉሉ ነፍሶሙ ባህቲቶሙ ይተረጎም ከመ ውእቶሙ አይጎሉ ነፍሶሙ በኑፋቂሆሙ በጊዜ ብሂሎቶሙ አልብነ ንጉሥ ዘእንበለ ቄሳር ወለዝንቱሰ ይንአምሮም ወናፈቁ ላዕለ እግዚእ ወተለዉ መምለኪያነ ጣዖት በእንተ ውእቱ ተሃጉሉ ባህቲቶሙ ይቤ ባህቲቶሙ ይተርፉ ላዕለ ዝም እልነ እኩይ ለዝልፎ እስከ ዕለተ ሞቶም እስመ ይታጎሉ እምንቱ ወለሰ ንሁር ወአእመሩ ስሕተቶሙ ወአመኑ በሃይማኖት በእደዊሆሙ ወለአበው ሐዋርያት እስመ እግዚአብሔር ረሰየሎሙ ወይሐሰበ በላዕሌሆሙ ዘሃለፈ እምኔሆሙ ይቤ ጥበብ በፍናው ትሴባህ ተርጉሙ በእንተ ጥበብ እንበይነ አምላከ ቃል ይቤ በፍናው ትሴባህ ይተረጎሙ በከመ ክርስቶስ ፄሃ ለምእመናን ፍና ወጽድቅ ወአልቦ ዘአትረፈ ምንተኒ እምፍድፍድና አላ ከሰተ ሎሙ ወአዘዞሙ ለሐዊር ውስቴቶሙ ይቤ ወመራህብትኒ ትሁብ አላ ይተረጎም እስመ ኢተርፈ ኢክቡት ወኢግሃድ ወኢመርህብ ውስተ ምድር እስመ በጽሐ ውስቴታ
بسرعة أرديت ووت بكما قال داويت نبي وسط كل مزر وصع نقرم يبي ويئتم ويئت وسط أنكتم والهيالان تتصمد يترقم بأنت هيالان لهب نقص كهديان وطبيبان إلا مؤوم حواريات بتأمرات ومدمامات اسمه كان اسم كريستوس وستعفهم معالت ولليت يسبه ويكدسوا يبيه ورسي عن طلو عمرو ورسحان كونوا اللي يزلف وميترقم بنت رسي عن اللي يكونوا مئمن عن يبيه طلو عمرو زووت هادقوا عمرو اسكو كونوا عبدان ويهاتوتو بنت كريستوس فكما هوتو زي سفوا ورسحان كون اللي يزلفوهم ويترقم كما هوتو هادقوا صدق ورصوا أبكنتو بأنت فقادهم يبينه أنا وحي نقركم استنفاس قاليهم ومهلكم نقر زي آية ترقم اسم اغزيا هذا قالهم مكنياتو وتقال وستوانجيل وصبست نصايكو وي نقركم امدهنو ويم يكونوا مجيغاي ويزيس ألبوم مكنيات بأنت هاتياتهم يبيه كاي بصبست يقبركو لهم مقبارات زبايد يقبروم إيكونوم جيغاي بيه اسم طوايكم ويا سايكمني يترقم كما فكما وتطوعهم هذا أمين بطو ويسموا منه وقبل كلمهم وتعمراته ومنكراته ومدماته ويعملوا بطو ويبلهم لما سكنكم وزيت عمنوا بيأمنوا فقبرية بكما تعملوا كما عنوتوا እግዚአብሔር በእንተ ከልብكم ልቦም ያምሉ በሃቢየ ለዝንቱ ይቤ ወሰፋይኩ እዴ ወይተሰጠውኩምኒ ወምን ነረሰይኩም ወተዛዝየ ይተረጎም በእንተ ዝስመ እግዚአብሔር ሰው በሰፋ ዲሆዲ በዕፀ መስቀል ርእዩቱ መልተ እንተ ኮነ ትምጸልመ ፀሐይ ወወርህም ወትንሣኤ ሙታን وستة من طلعت مكراب وطوال إلا تسدق مثل زنتو كل يتميتها بهيمانوت دائمو قذفو البابهم اسمه وتوم مثل ركبتو مني ورئيتو مني زنتو كله تعمرا كونم يتصرفوا لايله يبيب أنت زنتو نهو آنهي وهبككم اسهق باسهق وتفسح سبي مصاكم وتسروا وسبي مصاكم وجبت وهاكك يترقم بأنت ذو كما እግዚአብሔር يتقها منهم እስከ ይመብሉ ጸላይቶም ويسالق ويسحق لايلهم وكايب لأكيانني اللي يزلفوا لايل اللود يسمعهم لهم ويعبطه ويعبوه لايلهم ويهوكم ويهوكمكم ويفرهم ويسووا ويعوزهم بنت ذيكونهم طوالهم بهايل يبي طوالهم بهايل يبي اكوياني حسسون ويركبون ووتش بكما نجرن اسم እግዚአብሔር يسموهم لمؤمنان لوستك يبي اسم ጸልዋ እምንቱ ለጥበብ ወለደ ወለቃለ እግዚአብሔር ይፈቀዱ ይተረጎሙ ከመሞቶሙ ጸሉ ሃይማኖት በእግዜ ወገደፉ ቃላቲው በእንተ ውእቱ ይቤ ወንጌል ቅዱስ እምንቱሰ ጸሉን በከንቱ ይቤ ወይፈቀዱ ይነጽሩ ዘዚአየ ምክረ ወያስተራኩሱ ዘዚአየ ዘለፋ ይተረጎም እስመ እግዚአብሔር أمكرم ويبلوم الأمة يامنكم كما أنا وؤتوا تموتوا بحاتياتكم ويتوكفوا من يهو ومنان نقروا يبيه وزس شيء يسمعني يهلو بتصفى ويعرض أن بلد قاتيه من كل أكو يترقم كما زي عمل بأكزين يسوس كريستوس ويسمك علوم ويقبر شيها اسم يهلو وؤتوا فتسفوا وكما يبي أجزينا زي عمن بيه بوهي وزل العالم أنا
وأنا أنسኦ مسلي بدهاريت ألت إبه ويعرف زأنبل دنقاتهم كل أكوي اسمه منه لو أوتو يتعتت فرحات انتيئتي تنسعي كيان ويئتي دين ومدنقز دائمو يهلو بتسفى لزلفو انزيت فسها بكريستوس تسفو تسفاته لتو سبحات العالم عالم امين هيمنة ابوم ملك زاب ابونا قزوموس ليقه ጳጳሳት ዘእስክንድርያ ሀበ አባ ባስልዮስ ሊቀ ጳጳስ ዘአንጾኪያ አውስኦተ መልእክቱ ሀቢሁ ነአምን ወነተአምን በከመ ዝንቱ አሐዱ እምሥላሴ ንጹሕ ወልድ ቃል ሕያው ወበቱ አካል አብሶ በፈጸመ ይሳሃል ትዝምደጓ ለመህያው ወያግቦም ሀበ ዘቀዳሚ ክብሩም በስምረት አብ ወስታፍ የግብረ መንፈስ ቅዱስ ተሰጎም ንጽሕት ድንግል በኩሉ ጊዜ ማርያም ወላዲተ አምላክ ዋኮ በትምህርት በአምሳል አላ በስጋ ዘይትሬየነ በህላዌ ወሃማሚ ከማነ ዘበቱ ነፍስ ነባቢት ወለባዊት ወበቱ ተሰገወ በአካል ወኮነ ምስሌነ በእንቲአነ እንዘ ለሊሁ እግዚአብሔር ቃል ዘእንበለ ሚጠተ ወይ ውላጤ ወይ ሙስና ተወልደ በከዊነ ሰብ በምስጢር ዘይት ለዓለም ህላዌ ወጠበወ ሀሊበ ማጥባት ወተጠብለለ ባጽረቅ ወተወድየ ውስተ ጎል ወአልበቱ መዋዕል ወተወከፈ መዋዕለ ውርዛዊ እንዘ ለሊሁ ወልድ ወህል እግዚአብሔር ቃል ወእምድኅረ ልደቱኒ አምላካዊ ዘይትረከብ እምድንግል ውእቱ ይትኤረየነ በስጋ ትስብእት ወይትኤረዮ ለአብ በህላዊ መለኮታዊ ወይነስአ ስጋሁ አምላካዊ በመለኮት ወይ እምነ መለኮት ይፈጠረ ህላዊ የስጋሁ አላ እምትዝምደ ዚአነው በእንተ ዝንቱ ንቤ ከመመንክራት ወህማማት ለቱ ወቃላቲሁ ለመለኮት ወተስብእት ለቱ ለባህቲቱ ውእቱ ወኢንክፍሎ ለክርስቶስ መድኃነ እግዚአብሔር እሰቃል ስግው ዋህዱ ውእቱ አምላክ ወሰብአ ወረውእቱ ይገብር ኩሎ ዘመለኮት ወይትናገር በዘበጓለ እምሕያው በእንቲአነው በእንተ ትስብእቱ ውእቱ ይፈጽም ኩሎ ዘትስብእቱ ወይሰልጥ ቃላቲሁ ወይትወከፍ ሕማመ ማሕየዊ በህላዊ ትስብእት ዘንጽሕት እምኃጢአት እንከሰ ኢንፈልጦ ሀበ ክልኤቱ ፈቃድ ወይ ሀበ ክልኤቱ ህላውያት ወይ ሀበ ክልኤቱ አካላት ወይ ሀበ ክልኤቱ አምሳል ወይ ሀበ ክልኤቱ ገጻት ወይ ሀበ ክልኤቱ ስምረት ወይ ሀበ ክልኤቱ ክሄል ወይ ሀበ ክልኤቱ ምግባር እምድኅረ ተዋህዶ ዘከመ ጦማረየ ልዮን እሉ ዘምሉ ዕረፍተ ዘይሰናው ለንስጥሮት ወይትኤረዮ ወኩሎም እለ ይብሎ በንባቦም በእንተ ትስጉት በህላዌ እስመ ይትእዘዙ ወይበልቡ ከመ አሐዱ ውእቱ ወለለ አሐዱ አምሳላት ይገብር ዘዘዚአሁ ወሱታፊሁ ዘይሐብር ቦቱ እስመ ቃል ይገብር ዘይደሉ ለቃል ወስጋኒ ይፈጽም ዘይደሉ ለስጋ ዋሃዶ እምኔሁ ይበርህ በተአምራት ወመንከራት ወካልኡ ይትሃት በህማማት ወእሉሰ በክህደቶም ያነብሩ ህጸጽ ወጽእለተ ወሐሳረ ወዘይመስሎ ለዝ ይፈልጥዎ በኃይለ ኪያሁ ንከስት ንህነሰ ወንትፈስሐ ላዕሌሆሙ ኩነኔ ወንፈትህ ላዕሌሆሙ ኩነኔ መርገም ጉርም ወላዕለ ኩሎም እለ ይሰምሮ በምክሮሙ ወከማሁ ቃላት እከይ እለ ይብሎ ትምህርተ ወአምሳለ ወእለኒ ይተስሁ ወለኩሎም እውራን ወህሱራን ተአምታ ተቃራንያን እግዚአብሔር ንጎይንህነ እስመ መሳግሪሆም ለእለ ይተስህዎ ወእለ ይፈልጡ ወለክርስቶስ አሐዱ ዘይትፈለጥ ወንሐወር በፍኖተ ርትዕተ እንተ ሀቢሃ መርሁነ አበዊነ ንጹሐን ወይእቲ ትወስደነ ሀበ ሕይወት ዘበአማን ወእሉሰ
ሀጣይና አእምሮ እላ ጽለሙ ብርሃነ ብርሃናት ኢተምህሩ ወኢያእመሩ ሃይማኖተ ዘነበብናሁ ንሕነ በረከቶሙ ይሃሉ ለእሉ መምህራን ይሃሉ ምስሌነ ለዓለመ ዓለም አሜን። ማርያም ሰናይት ዘታፈቅር ምህረተ ሶበሰ ትታቀቢ ደዚያየ ኃጢአተ ሚያዮሃተስ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናች ወድንግል በስጋች እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርስኪ ተፈስሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ። ተአምር ያህል ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህል ምስለ ኩሉ ሕዝበ ክርስቲያን ለዓለመ ዓለም ተበለሰው ፈቀዱ ሀቡ ከመ ይትጋብኡ ውስተ መንበሌስ ወሆረት ምስሊሆም አሐቲ ብእሴት አባይ ወክብቶ ባእል ትጥቀ እስመ አፍቀረቶሙ እምክቡራነ ዘመድ ይእቲ ወፈራሂተ እግዚአብሔር ወመፍቀሪተ ሰብ ብሔራን ወኮነ ትሴስዮሙ እምዘባቲ ወትትራዶሙ በሂሩታ ወእምብዝሃ አፍቅሮታ አሃው ወአፍቅሮተ እህው ቲሃ አጉእዋ ምስሌሆሙ ውስተ ጸሎተና ናብሌስ ወእንዘ ትቀውም ይትብሲት ህሪት በቅርቦም ወለአሃው አሃዙ ከመ ይስገዱ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በተፍጻሜተ ጸሎቶም ነጸረታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ትወርድ ላዕለ ምጽዋዕ ወቆመት ቅድሜሆሙ ወአስተበጽሖቶሙ ለኵሎም ወኢትብእሲት ህሪት ወሰናይት ነገረት ወኢለመኑሂ ዘርኢት እስከ ዕለተ ሞታ ወሶበ ቀርበት ለመዊት ነገረቶም ለወልዳ ወለአዝማዲሃ በከመ ያምጽዎሙ ለአሃው ወይትለአክዎሙ ወያፈቅሩዋ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሕይወት ወያክብርዋ ኩሎሙ ወይትለአክዋ በተጠናቅቆ ጸሎታ በረከታ ያህል ምስሌነ ለዓለመ ዓለም አሜን። ሃሌሉያ ዛሂሩትኪ ማርያም አድኅነነ በተአምርኪ ናዛዚትነ እምኀዘን ወኃይለ ውርዝትነ ምሳን በመዋዕልኪ ተጸውረ ብሉየ መዋዕል ሕፃን ተስፋ ለቁብፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን ወላዲተ አምላክ ማርያም ንበለ ሰብሳብ ወሩካቤ በነዛ አቅረብ ኩለች ንስቲተ ቃለ ይባቤ በረከታ አቡች መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈትት ይሳየ ስብሐት ለኪ ማርያም በህልቆ መላእክት ዛርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ንርደቱ ለዝናም ስብሐት ይደሉ ለተአምርኪ ዮም ወበተአምርኪ ተፈስሐ ኩሉ ዓለም። ይቀደስ ፋት ዕለት እንጀራና እና ንዝበደሉና በደሎን ከም ዝሃርግና በደልና ካብ ኩሉ ክፋት ኣድሕነና እምበርና ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ሕሊናኺ ድንግል ስጋኹን ድንግል ኣደ እግዚአብሔር ጎይታ ሰራዊት
ሰላም ለቃል ስኺ ኸበንስቲ ብረኽቲ ፍረኸርስኹም ብሩኺ ኦ ምልዕተ ጸጋ እግዚአብሔር ምሳ ኦ ፍስሕቲ ደስ ይበልኪ ኃጢአትና ሓትገልና ናብ ፍቁር ወድ ኢየሱስ ክርስቶስ ምንታና ምህረት ለምንልና አሜን። ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ኢየሱስ ክርስቶስ ዘአጽልቲሁ ምስሌሁ መስቀሎ ሞቱ ቅድሜሁ አዘቅተ ወይን ጎበሁ ቁርባነ አምልኮ ሥጋሁ ያብአነ ቤተ ምራሁ ውስተ ደብተራሁ አበ ይትጋብኡ ለምሳ ሰርገዋን አራው ለላይከ ንትመነይ ከመ ንራዮ ውስተ ሲያ ሱራፊ ለስእለተ ነደዮ በሕማሙ መትከ አምላካዊ ንጸግቦ ወለነቃደመ ከንሰርቦ ኢየሱስ ክርስቶስ በገረ ገዘገቦ አይሁዳዊ ከሃዲያሚነ ሥላሴ ዛልቦ ይተወልደ ማርያም ዘይቤለከ እመቦ አይኩራተ ዓለም ለይሁድ ከመከል ፍሪቦ ተአምር ዘገብረ ዜናው አምላክ ነው መድኃኒነ ኢየሱስ ክርስቶስ ነገር ዘከመ ቀብኦቶ ቅረ ዕረፍት እፍረት ለእግዚእነ ኢየሱስ ክርስቶስ ዘማዊ ሳይሎ ምረቱ ይሃልም ምስለ ለዓለመ ዓለም አሜን። ወይት ቤሴት ዘዘከርናሃ ቀዳሚ ሶበ ቀብአቶ እፍረተ ለእግዚእነ በከየት ብካይ አብየ እስከ ሐጽበት እገሪሁ ለእግዚእነ ኢየሱስ ክርስቶስ በአንብዓ ወመዝመዘት እገሪሁ በስዕርታ ወትቤ እንዘ ታስጠቆ በፍርሃት አብኦ ወልዳ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ተሳሃላ ለአመትከ ወስረይ ላቲ ኃጢአታ ብዙሃ ወይቤላ እግዚእ ለማርያም አማን እብለች ከመ ሃደኩ ለች ኃጢአትች ወጌጋይ እመኒ ብእሲቶም በዝ ነገር ዋእምር ከመ በኩሉ መካን ሀበ ይዘክሩ ስሜ ይዘክሩ ስምች በኢየሱስ ከለዓለም ሳህሉ ምሕረቱ ይሃሉ ህዝበ ክርስቲያን ለዓለም ዓለም አሜን። አመ ትመጽእ ለኮንኖ ምስለ ደሙ ገቦ ዋይጋር አማይፀውን ኩነምሴ ውስተ ደገቡ ኢየሱስ ክርስቶስ ያሰናት ወምይ ዋቀሱ እንቲአየ ተቆሮትከ በበትር ወተሰይጦትከ ከመ ገርበ ሃሌሉያ በሳይለ ምሕረትከ ኢየሱስ አድነነ ታኩሎ ሥጋ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ የትካ ተረኺብና ንሰግድ ንጽልለና እሞ ጸሎትና ስግዳና ሁሉ ተቀበለልና ኃጢአትና ደምሲሱ መንግሥትኻ ዘውርስ ገጽካ ዘርኢ ግበረልና ሰላም አፈጺምካ ድማ ብርሃነ ትንሣኤኻ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ዋድካ ኣብ ሰማይ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ኃይልን ክብርን ንዘለዓለም ናትካ እዩ አሜን። ኦዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊና ድንግል ብስጋኹም ድንግል አደ እግዚአብሔር ቤተ ሰራዊት ሰላም ለካ ስኺ ኻበንስቲ ብረኽቲ ረኸርስኹም ብሩኺ ኦ ምልዕተ ጸጋ እግዚአብሔር ኦ ፍስሕት ደስ ይበልኪ ኃጢአትና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
ድህረ ወንጌል ዘተሳቱ ሰዓት ምስጢረ ትስብእትከ ሀባይካሁ ውስተ ስጋነ አምላክነ ክርስቶስ እምዘርአ አብርሃም ርእሰ አበው ወሀበ ኩሎም አሕዛብ ዘአእመረ በሃይማኖት በከመ ወልደ እግዚአብሔር ቃል ይደሉም ይሰጎ እምዘርኡ ወፈድፋደሰ ሶበርየ መዋሊሁ ዘትነግድ በመዋሊሁ ዘነትገድ ወከመ እግዚአብሔር ባረከ ምግባራቲሁ ጸውኦ ለገብሩ ዘይአብ ውስተ ቤቱ መጋቢ ምእመን ወተናገረ ምስሌሁ እንዘይብል ደይ እዴከ ዲበ እዴ በከመ አምኅለከ በአምላከ ሰማይ በከመ አንተ ይትንሣእ ብእሲተ ለወልድየ ይስሐቅ እምዛቲ ምድር እንተ አነ እነብር ውስቴታ አላሁ ረሃበ ምድር አበውየ ወንሳእለቶ ብእሴ ዘመምህዝብየ ወዘመዳ አበውየ ወንሳእላቲ ህጽየ ዘእንበለ ሀጨት ዋውሶ ቀልኤሁ ዋይመሮ በአይምሮ ዘከመ ዝእንዘ ይብል ስማ እግዚእ ለእመሰ ይትመጽእ ምስሌ ብእሲት ሀበ ዛቲ ምድር ትፈቅድኑ አግብኦ ለወልድከ ይስሐቅ ወእለት ወትልአኮ እስከ ይዐርግ ሀበ ዝንቱ መካን ይቤ ኢይኩን መከታ መግብኦ ለወልድየ በከመ ይመጽእ ትከውን ንጹሐ ወደ ገብር እዴሁ መሃለለቶ በእንተ አጽንዖተ ዝንቱ ገብር ወጸንዐ ምስለ ቃለ እግዚእ በከመ ይግበር ትእዛዛቲሁ ኦ ለዝንቱ ብዕል ዘኢይትረከብ ወእመ ቀጥበበ እግዚአብሔር ቃል እስመ ውእቱ ከሰተ ዘንተ ምስጢረ ዘልዑል አምሳለ አልባብ ለቁልኤ አብርሃመ ከመዝኦ በከመ ዘአስተርአዮ ነቢያተ ወበዙ ነገሥታተ በዳህር የመዋዕል ፈጸመ ኪዳን ዘተካሄደች ያሁ እግዚአብሔር ለአቡነ አብርሃም አስተርአየ ክርስቶስ እምሃቄሁ ወተባረኩ በቱ ኩሎም አሕዛብ በከመ መሃላ ዛቀመ እግዚአብሔር በከመ ቁልኤሁ ያስተሪ አስተርአየ በመለኮቱ ወመንክራቲሁ ብዙሃት ወባህቱ እውራን አልባብ ይተወከፉ ወኮኑ ዘልፈ ይምህር ውስተ ምኵራባቲሆም በኃይል በዝህት ወፅን አብይ ወይሃምም መጻ ወሃመ በከመ ያድህነነ በቁስላቲሁ ክርስቶስ መድኃኒነ መጻ ወሃመ በሕማማቲሁ አድኃነነ ተግሣጽ ዮሐንስ አፈወርቅ በረከቱ ትኩር ምስለ ዓለም ዓለም አሜን። ወቀናኢሰ የአቼ እምአድዌ ዘይጥህር ወይሐስም ማጋንንት እኩያን ይደልወነቼ ከመ ንርሐቅ እምቅንዓት በሃቼትነ በከመ ንድህን እምነገረ ህጉላን እስመ ትሬእዩ እንዘይኔጽሮ ቀናኢ ለብእሲ በከመ ከይሴ ወይጥህር ላዕሌሁ በከመ አንበሳ ወይልህብ ለአውእየቶ ከመ እቶን ወይፈቅድ ውሂጦቶ በከመ አጋንንት ወይትፈስሐ በምጽአቱ ወንሱታተ ወይሐዝን በከዊነ ህድአታተ ወያከብድ ሕማም በአልቦ መጠን መማእከሎሙ ማህበረ ቀናእያን ከመ ይቀትሉ ንጹሐ ወህቦ ኦ መንክር እምነ አራዊት ወአዕዋፍ ወእንስሳ ወዘይትሐወስ የሃምሙ በሕማመ አብያጺሆሙ ዘፍጥረት ወይትራድእዎሙ በተቃውሞ ዋስተባእሳኒሆሙ ወቀናኢሰ ይገብር እቼተ ህየንተ ዝንቱ እስመ ይትፈስሐ በድቀተሁ ወቁሩብ ወርሁቅ ወእንግዳ ወቤት ወዓርከ በከመ አሳብ አራዊት መሳጥያን ወተሐዋስያን ሁስራን ይበቁ ለትእዛዘ ካልአኒሆሙ እስመ አልቦሙ ልቦና ወግዙፋነ ፍጥረት በከመ ዘሃጠ ልቦ ወኢረከበ ፍድፍድና እምሰብአ ይትፈስሐ በሰፋ በረኪበ ትዕግስትታት ወትፍስሕታት ወይሃምም ሰው በትረክቦሙ መስገር
وكما ترسيو وترى هزونا وهسوما وصبا إمرا سيقبر زنتبك مكنا ترسيتو لك عليه كتاليه وقحاليه رقمه وكنونا ورهو كمجزيابير وقرب الأغانت ورسيتو لأبيل زكنا تايله ملاك سرافي هذا سماي وكمز جبرت بداويت وبساول ومسيا وبدقيقة قرية وبإساء ويعقوب وكمه دقيقة يعقوب مثل صادق يوسف وسب حلي وقتلته كانوا وسطوا هذا نجر بهبو وفو يعب سموت وتلعل هذا نجران سلطانه واقنه كساد هاويه وابطهم هابه وسبدن قط وفرو مطا ياسن دنقاتهم وفو كسيتلومو صادق هلمو وصللومو بكنفيو وسيسيوم بامتا ترهاب واهدروم واستمدر سنايت وسئت وكمه قبر ايهود بكرسوس سبب فقدوا يقتلوه وسطوا بقهلوت لسقلت صوب بطها هابا صدال سبحاتي وتلعال هابا مكنان سلطانو رسي لألا نسو منه ولألا تميتو ممك يوم ورسيهم وراسيان وسباكيان وطواعهم وستفان لتقا منقصت ورسيهم لألا يتصنوا بكهدتهم وتنسوهم فأحزابكم باهبال اكيم من فقوم لسيف ومن فقوم لمستك ومن فقوم لتبررو ومن فقوم لتطو ومن فقوم لرهاب ومن فقوم لموقع ولألا ترفو إما تركبوم زيعاتي موت وبنسى منهم منقستم قبعة مسواعي تسريت ومبا أكوتيت وأقرب قربانات ورسيهم وسط قبرنات عالم فكما ترفوين امدهر تقسام ورسيهم حزنات وتقزان يبكيو ويسققوا بهمام لبهم وسلبة نفساتهم بكما أهمام بزها صوب إريئي كما بزهات أنكيت إزيه ببيت كريستيان لأግዚአብሔር ማይከል አሕዛብ ወመሃይምናን ስመ አሰር አየዲ በሊቃውንት ተፈድፋደ እምህዝብ ወተሰቅለ ውስተ ልቡ ለበዓለ ሲመታ ፈድፋደም ዘተርፎ እስከ ሀበ ምግባር ሃይማኖት ወማዕርገ ክህነት ዋኮ ዝንቱ ባህቲቱ አላ ዳይሞ ውስተ ሃልዮም ጥሪታት ወአዝርዕት ወመንግዳት ወሲመታት ወዘእንበለዝ እምነትን ዘያቀርብ ፍጹመ ሀቢሃ ምክንያት ለተቃንኦ በጽሐ ወይኢት እንተ ትከውን ምክንያት ለሃግ ወለጉህሉት ወለቅፍት ወለተሰብሮም ውስተ ምግባራት በእንተ ዘአገብእ ለከ ወአወሳከ በተዛልፎ ወትዋቀሰከ ክሱተ ኦ ቀናኢ ባብልት ወዘይነጽር እለ ያበዝሁ ገራውሃ ወእብለከ ኦ አብድ ይህይሰከ ከመ ትቅና ለቢእሲ ግዱፍ ወቁሱል ወጡር ወጡብሉል በደም ወመስተጋብእ ለቁስል ብዙህ ወለእመት ቤፎ ይትሜሰል ባይል በዝንቱ ብእልከ ጥዩቀ ለእመ ነጸርከ ሀቢሁ ሰናየ ወለበውከ ምስለ ወምግባሮ በከመ ይደሉ ትርእዩ እቡደ በከመ አፍቆሮ ንዋይ ወእሰረ በአፍቆሮ መፍቀዳት ወቁስለም በአስይፍተ አሂቃት አላውየ ለስዑረተ ህሩት ተአዛዜ ለአጋንንት ስጡመ ወውስተ ቀላይ ሃጉል መፍትውቼ አነ ንጉየይ እምከመዝ
ሕማም ወልማት ዘይቀትል ነፍሳቲነ ከመ ንትባላህ ወንቅረብ ሀበ እግዚአብሔር ኩሎ ስብሐት ዘዓለም ዓለም አሜን። ዘኢሳይያስ ነቢይ ወውኡ ጸርከ ወአንስኡ ርእሶሙ ላእትከ እስመ ተማከሩ ክቡረ ወአረዩ እስመ ናሁ ጸርከ ወአንስኡ ርእሶሙ እስመ ተማከሩ ህቡረ ወአረዩ እስመ ናሁ ወውኡ ጸርከ ወአንስኡ ርእሶሙ ላእትከ እስመ ተማከሩ ህቡረ ወአረዩ እስመ ናሁ ጸርከ ወአንስኡ ርእሶሙ ላእትከ እስመ ተማከሩ ህቡረ ወአረዩ እስመ ጸርከ ወአንስኡ ርእሶሙ ላእትከ እስመ ተማከሩ ህቡረ ወአረዩ ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ እግዚእነ አምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል
حديقات عرقنا كامبرنا صلاتنا سبحاننا تقبللنا آخر ما بدحنا السلام بصح أدخل من سمايكم دمام دريخو على دقنا بنا نعز بدلنا بدلنا مثلا هدقرنا وفتنا بدلنا فتن نقسم حيدنا كفن بلادنا وزتي مريم تناخذ انجلي كاخون سراوي سلام لك يادنا حد قلنا نفول ودغي من كان محلت من لنا نو وانجيل من قصة سماوات أنت سمعت قريبا لمو إمنون تنسحون نقويتانا مدحانينا يسوع كريستوس هوريانا قلقانا زخنكا وانجيل ماركوس نقر قال بارخنا خور من قصور مسكانا نقبال من كل زعن زلالم عالم آمين انجيل ماركوس معرف 10 بعته أفقد حديك 7 وحديك الخلطة معلتي فاسقا بعل إجان نبرلك أو انتخانات صحفتن بتنقل حزوم قتل ودل يقناخي أب هزبي قاروخي اللعالسي ببعال أيخون بلو أبيتانيا أبيت سمون يتلمتا بما عاد تقميت خلوم حانت سبيتي بزح زواقو طريق بئي ناردوز ملئ بلقات حزامت نت بلقات سبيرها أبرؤسو أفسستو حيال بلبوم إنا تناددو نمنتاي زي طفات طريق بئي خونه إذا قديك بئي إذي كاب 300 دينار زبزح تشيتوس لدخاتات قدا متوهب نيرو إلوم قرويلا يسوس قنا سلمنتاي توقهيوا اللهم حدقوا طبوق قبري قيرات اللي الله دخاتات تقول ساعة مساخاتكم اللو طبوق تقبروا لهم انت دليكم كا يكالوكم يو نعاي قنا كل ساعة عيترهبوننيهم زكالا قبرت أقدما نقبري سقاي قبأت زوانجل زي أب التسوب كوزبله أب كل عالم زي نسان قبرتهم نمذكريا كم زنقر بحق بلوكم الله بله يهودا اسقرتاوي خابتم 10 وكلتس حدا نعو أحلفو خبو نابليك أونتي كهنات كده سميعهم تحقصوا أغراش كهبوا خاء أو عاللو نسود ما أحلف ذهبهم متشو جزيه يدلنا بره تسمع إذن زلاتو مع من تصنعات زابة كريستيان زيان من تقلن باسم قدسان أبوتاتنا زتسميا أبيات كريستيانن من تقداماتنا وشتن زنبرو أرقوتن من تزلوا
على ملء عالم እግዚአብሔር ካብ ኩሉ ክፉእ ክሕልወና ንዓና ውን ሓጢኣትና ክሓድገልና ንጸልዩ ምንትቶም ኣብዛ ቦታ እዚኣ ዘለው ብኩሉ ሕማም ብስጋን ብነብስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ምንትቶም ኣብ ኩሉ ቦታ ዘለው ሕሙማትን እግዚአብሔር ንኣናን ንኣታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትናን ክሓድገልና ንጸልዩ ምንትቶም ብምድረ በዳን ብባሕርን ብኣየርን ብኣፍላጋትን ብቀላያትን ብኩሉ ካልእ መንገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚአብሔር ብቁኑዕ መገዲ ክመርሖምን ብሓጎስን ፍስሓን ናብ ዓዶም ከእትዎምን ንኣናን ኣታትን ክሓድገልና ጸልዩ ምንቲ ፍረ ግሩህን ፍረ ኣይዋምን ወይንታትን ምንቲ ኣብ ኩሉ ዓለም ዘሎ ፍረ ዝፈሪ እፅዋትን እግዚአብሔር ክባርኾን ከብዝሖን ብዘይገለ ጥፍኣት ከፍርዮን ንኣና ውን ሓጢኣትና ክሓድገልና ንጸልዩ ክርስቶስ ኣምላኽና ምሕረትን ፍቅርን ክህበና ንልቢ ገዛእትን ዳያኑኻ ኩሉ ሳዕ ሰናይ ነገር ከራህራሃልና ንኣና ውን ሓጢኣትና ክሓድገልና ንጸልዩ ምንቲ መፍቀር እግዚአብሔር መራሒ ሃገርና መሳፍንትን መኳንንትን ሰራዊቱን እግዚአብሔር ብሰላም ክሓልሓልዩ ከንብሮምን ንቤተ ክርስቲያን ሰናይ ነገር ክሓስቡን ንዓና ውን ሓጢኣትና ክሓድገልና ንጸልዩ ምንቲ ብቕንዕቲ ሃይማኖት ዘዕርፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታት ሊቃነ ጳጳሳትን ጳጳሳት ኤጲስቆጶሳትን ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ንዝዓረፉ ኩሎም እግዚአብሔር ነብሶም ከዕርፍን ከምሕሮምን ንዓና ውን ሓጢኣትና ክሓድገልና ንጸልዩ ምንቲ ሓደስቲ ኣመንቲ ክርስትና ህዝብና እግዚአብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንኣና ውን ሓጢኣትና ክሓድገልና ንጸልዩ ምንቲ ሰላም ሓንቲ ቅድስቲ ጉባኤ ሃዋርያት ዝቆመት ቤተ ክርስቲያን ምንቲ ምድሓን ህዝብን ምንቲ ሓለዋ ኩሉ ቦታን ንኣና ውን ሓጢኣትና ክሓድገልና ንጸልዩ ምንቲ ህይወቱን ንብረቱን ቅዱስ ኣቦና ርእሲ ሊቃነ ጳጳሳት ኣባ አንጦኒዮስ ብፁዕ ጳጳስና በመቃርዮስ ብህይወት ሓልዩ ነዊሕ ዘመናን በርበር ስብከቶም ከጽንዖምን ንኣና ውን ሓጢኣትና ክሓድገልና ንጸልዩ ምንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚአብሔር ክሕልዎምን ብሰላም ከፈጽሞምን ንኣና ውን ሓጢኣትና ክሓድገልና ንጸልዩ ምንቲ እቶም ካብ ሰብን እንስሳን ናብ ቅዱስ ቤተ ክርስቲያን መባዕ ዘቕርቡ እግዚአብሔር ክባርኾምን ከጽንዖምን ክረድኦምን ንኣና ውን ሓጢኣትና ክሓድገልና ንጸልዩ ምንቲ እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምንቲ እቶም ካብ ኩሉ ቦታ ንቁኑዕ ነገር ዝደኽሙን ንቁኑዕ ሃይማኖት ዘለዎም እግዚአብሔር ክባርኾምን ዓስቦም ክህቦምን ምሕረቱ ኣባታቶም ክገብርን ንኣና ውን ሓጢኣትና ክሓድገልና ንጸልዩ ምንቲ እቶም ቁርባንን ዕጣንን ዘይትን ዝንበቡ መጽሓፍትን ኣቑሑ ቤተ ክርስቲያን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንኣና ውን ሓጢኣትና ክሓድገልና ንጸልዩ ምንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበሉና ክንዝክሮምን ዝኣዘዙና ነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንኣና ውን ሓጢኣትና ክሓድገልና ንጸልዩ ምንቲ ድኻታትን መሳኪንን መበለታትን ዘኽታማትን ጭኑቃትን ስኡናትን ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለው ሽጉራት ሰባትን እግዚአብሔር ክምሕሮምን ይቕረ ክብለሎምን ንኣና ውን ሓጢኣትና ክሓድገልና ጸልዩ ምንቲ እቶም ኣብ ቤት ማእሰርቲ ዝሳቀዩን ዝጭነቁን ዓዶም ሓዲጎም ዝተሰዱን ኣብ ምርኮ ዘለውን ብማእሰር ሰይጣን ዝተኣሰሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንኣና ውን ሓጢኣትና ክሓድገልና ንጸልዩ ምንቲ እቶም ንነብሶም ምሕረት ምንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት
ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንሕና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለኒ ምንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቅር ክብለና ንጸልዩ። እግዚኦ ተሳሃለኒ ምንቲ ዛሰሙን እዚኣ እግዚኣብሔር ክፈጽመና ፈተና ጸላኢ ከርሕቐልናን ነፍሳትና ከድሕነናን ምሕረት ክህበናን ሓጢኣትና ክሰርየልና ንጸልዩ። እግዚኦ ተሳሃለኒ እግዚኣብሔር ምእንቲ ክርህራሃልናን ክምሕረናን ጸሎትናን ልማናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሣኤ ኸርእየናን ኣነ እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለኒ እግዚኣብሔር ምእንቲ ክርህራሃልናን ክምሕረልናን ጸሎትናን ልማናናን ክቕበልን ነዛ ፋሲካ እዚኣ ብሰላም ከፈጽመና ብፍጹም ሓጎስን ፍስሓን ብርሃን ትንሣኤ ከርእየና ኣነ እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለኒ እግዚኣብሔር ምእንቲ ክርህራሃልናን ክምሕረልናን ጸሎትናን ልማናናን ክቕበልን ነዛ ፋሲካ እዚኣ ብሰላም ከፈጽመና ፍጹም ሓጎስን ፍስሓን ብርሃን ትንሣኤ ከርእየና ንኣና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለኒ ኦስ አምላክነ ዘሃንፃ ወሃንበበ እንቲአነ በሕማማቲሁ የዘወን ንሰብሖ ወናልዕል ስሞ ህቡረ እስመ ውእቱ ገብረ መድኃኒት በበሳሄሎ ክርያላይሶን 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 እብኖዲናይ ክርያላይሶን እብኖዲናይ ክርያላይሶን ክርያላይሶን ታውስናይ ክርያላይሶን ታውስናይ ክርያላይሶን ክርያላይሶን ማስያስናይ ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን አማኑኤል ናይ ክርያላይሶን ክርያላይሶን ተስቦታ ናይ ክርያላይሶን ተስቦታ ናይ ክርያላይሶን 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 መዲናይ ክርያላይሶን ክርያላይሶን እብኖዲናይ ክርያላይሶን ታውስናይ ክርያላይሶን ክርያላይሶን ታውስናይ ክርያላይሶን ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን ኢየሱስ ናይ ክርያላይሶን ክርያላይሶን
ኢየሱስ ናይ ክርያ ላይሶን ክርያ ላይሶን ክርስቶስ ናይ ክርያ ላይሶን ክርያ ላይሶን ክርስቶስ ናይ ክርያ ላይሶን ክርያ ላይሶን አማኑኤል ናይ ክርያ ላይሶን ክርያ ላይሶን አማኑኤል ናይ ክርያ ላይሶን ክርያ ላይሶን ትዙጣስ ናይ ክርያ ላይሶን ክርያ ላይሶን ትዙጣ ናይ ክርያ ላይሶን ላይሶን ክርያ ላይሶን ክርያ ላይሶን ኖዲ ናይ ክርያ ላይሶን ታኦስ ናይ ክርያ ላይሶን ማስያስ ናይ ክርያ ላይሶን ኢየሱስ ናይ ክርያ ላይሶን ክርስቶስ ናይ ክርያ ላይሶን አማኑኤል ናይ ክርያ ላይሶን ተስቦታ ናይ ክርያ ላይሶን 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 ሰላም ለኪ ማርያም
ሰላም ለኪ ተጽኒተ ኃይል ሰላም ለኪ ወብርሃኑ ለገጽ ሰላም ለኪ እቴወይን ዘአንፈራጽ ሰላም ለኪ ሰርገ ብሩር ራዝ ሰላም ለኪ መቅደሃ ቤተ ትእዛዝ ሰላም ለኪ አሳን ላሳንች ወርህ ሰላም ለኪ ሌለች ባጽባህ ሰላም ለኪ የመናዘናም ንጽሕት ሰላም ለኪ ይከውን ለቅድሳት ሰላም ለኪ ወለተያጭም ወሃና ሰላም ለኪ ስኩት በቅድስና ሰላም ለኪ ክብረ መቅደሱ ለኖህ ሰላም ለኪ አድሃንኪ ማያይህ ሰላም ለኪ ሃይማኖተ አብርሃም አብ ሰላም ለኪ ክንኪዮ ከመተድባብ ሰላም ለኪ ቤዛዊተ ኩሉ ዓለም ሰላም ለኪ ሰፋኒተ ባርያም ሰላም ለኪ አስምኒ ቃለ ፍስሐ ጊዜ ሐጽን አስፈቁ ሳይለች ይፍታህ ምስራቁ ዕለተ ሐዘን እስከ ይትቀርር መቆማ ያምላተ ጽድቁ ሰላም ለኪ አስምኒ ቃለ ፍስሐ ጊዜ በሐዘን አስፈቁ ሳሂልች ይምጻእ ምስራቁ ለእሳተ ሐዘን እስከ ይቆርር ሞቁ ማርያም ለሃተ ጽድቁ ሰላም አስምኒ ቃለ ፍስሐ ጊዜ በሐዘን አስፈቁ ሳይለች ይፍታህ ምስራቁ ለእሳተ ሐዘን እስከ ይቆርር ሞቁ የአምላተ ጽድቁ አምላቼ አምላቼ ነጽረነ ወትረ ወኢትህድገን ዘልፈ እስመ አንተ ትብየ እንዘ ትከስት አፈ ትፈጽም ሕገ ዘተጽፈ ስብሐት ዘትወፅእ ነፍስከ እስከ ይሰማ ኩለሄ ኦ ዘትቤ ኤሎሄ ኤሎሄ ሶሳርከሬራዬ ሰና ከመ ታስትየነ ለነ ደመ ገቦከ ነባቤ እንተ አስተዩከ ሐሞተ ወከርቤ ሰማይኩ በጊዜ ትብየ ስብሐት ስለሰለጠከ መዌተ በምልዕልተ ቅዱስ ጸልቦም እንዘ ኃጢአት ላዕሌከ አልቦ ቅዱስ ርጉዘ ገቦ ስብሐት ስታየ ጽሟን ይኩን በዘያርስ ትካዘ ማይ ምስለ ደም ውህዘ ጎቦከ ጊዜ ተረግዘ ስብሐት ነላዌ ነየረ ዋቃቢነ ጽኑ አንተ ተሰቀልከ መልዕልተ ምስዋዕ ቤዛ ባግዕ ስብሐት ለከ ተወከፍሊተ እግዚኦ ከመ ቁርባን ጥሉል በበሱባኤ ዘእከፍል ዛቅረብኩ ለከ ህልቆ ኢዮብ ይል ስብሐታተ በዛንሰ እክል ስብሐት ተወከፍሊተ እግዚኦ ከመ ቁርባን ጥሉል በበሱባኤ ዘእከፍል ዛቅረብኩ ለከ ህልቆ ኢዮብ የለም ስብሐታተ በአንሰ እክል ስብሐት ተወከፍሊተ እግዚኦ ከመ ቁርባን ጥሉል በበሱባኤ ዘእከፍል ዛቅረብኩ ለከ ህልቆ ኢዮብ ይል ስብሐታተ በዛንሰ እክል ስብሐት ስብሐት ለክሙ ስሉስ ቅዱስ ነገሥተ ሰብዓቱ አብያት ለበላይክሙ ውስተ ሃይመት ለብስት ትስብእት ስብሐት ድኅረ በላይክሙ ላይሕመን በለ ፍቅረ ሰብ ፍጹም በኃይልክሙ ኃይወ ላይሕም ሥላሴ ክቡራነ ስም ስብሐት ከመ ባሕረ ሰቦ ወከመ እሳት ላርአይክሙ
ስለሳካለ ስላሴ ነገሥተ ኃይል ስብሐት ለክሙ ዘይትቀስፍ ወትረ ወኢትትመዓ ወዘልፈ እንዘ ሰብ ይገብር ኃጣውአ እልፈ በመጽሐፍ ከመ ተጽፈ ስብሐት ልቦናሆ ፄወ ወበቅራቲብ ለዘወ ጻረደ ሃይማኖት ዘመሃርክምዎ በእስራኤል ተማርን ስላሴ ነገሥት ስብሐት ድኅረ ልቦናሁ ፄወ ወፍቅራሃት ብእሲት ለዘወ ጻረድ ሃይማኖት ዘመሃርክምዎ በእስራኤል ትምሃሩን ስላሴ ነገሥት ስብሐት ድኅረ ልቦናሁ ፄወ ወፍቅራሃት ብእሲት ለዘወ ጻረደ ሃይማኖት ዘመሃርክምዎ በእስራኤል ትምሃሩን ስላሴ ነገሥት ስብሐት ስብሐት ለእግዚአብሔር ቸያነ ዘፈጠረ ከመ ናምልኮ ለማርያም እመ አምላክ እግዝእትነ ወመድኃኒትነ መስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸጋ መንፈስ ቅዱስ ናባና ላኽ ወስሉስ ቅዱስ አብ ወልድ መንፈስ ቅዱስ ቁርአን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባረኽ። ጸጋ መንፈስ ቅዱስ ናባና ላኽ ናይ ቅድስት ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ስላሴኻን ክሳዕ መወዳእታ ስፋስፈልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓየሞ ፈውሶ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቁኑዕ መገዲ መርሓዮሞ ብሰላምን ብጥዕናን ናቦትኦም መለሶም ንፋሳት ሰማይን ዝናማትን ባረኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባረኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላም ካጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መለስ። ኩሉ ሰዓብ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቁኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም መብራህቲ መጋረጃ መጽሓፍቲ ምንባባት ባቑሑ ቤተ ክርስቲያን ዝሓለዉ ይባረኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ረሃርሃሎም። ኣብ ቅድሚ መንበር መፍርህን መደንገፅን መንበርካ ምፅዋትን ዘቕረቡልካ ኩሎም ተቐበለሎም። ዝተጨነቐ ሰብነት ኩሉ ሓጎስ ብጽኑዕ ማእሰር ተኣስሩ ናብ ስደትን ኣምርኮን ዘለውን ብመሪር መግዛእትን ተታሕዝኑ ኣምላኽና ብምሕረትካ ድሕኖም። መምህርና ኢየሱስ ክርስቶስ ናባኻ ብንጽልየሉን ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንኣይን ሓጢአተኛ ባሪኻ እውን ዘክረን። ኦ ጎይታ ህዝብኻ ድሕን ርስትኻ ባርኽ። ኦ ጎይታ ህዝብኻ ድሕን ርስትኻ እውን ባርኽ። ኦ ጎይታ ህዝብኻ ድሕን ርስትኻ እውን ባርኽ። ንዘለኣለም ሓልዎምን ኣዕብዮምን ኣሜን።
أبرنام دنقل بارشي قالت أجزتنا مريم دنقل ولايت أملاك تعبي نفسي لإجابة سي منفسي بأملاك شمراني اسم مريم ما لامتو نعم إذا ساسبت أن كل تولد اسمه قبر لي تاي الأبيات وقدس مسان تولد تولد لا يفرقوا قبرها لمزرعة وزروم لأفنى ستم لها لما أرتم أمتان واتكمبر كالربان وفنو مراك أملا بؤلان وتوقفوا الإسراء كل هو تذكر سهيلو سيبلهم الأبوين لأبراهام ولا زرو سبحات الأب والدو منفس قدس العالم ولا علم عالم يا كون قربي عريا فعلات ربوع زنباب زسلنا يدينا قدس رنجل مريم ولايت أملاخ مسقانا ناي سراويت ناي سمايا سراويت كلهم نسخي بصيتي يخيبلو قبل علم مدريز الله كلايت سماي مبراق عويت أفدقى دنجل مريم إياه كل مرعو زلوا نصيتي بيتكب كاب إخي إجزي أبيهر أب سماي كوينو أما تمو كما غزب لعير خبن سلازن حد ودو لأخمو أباخي سبكنا قدس دنجل لمنلنا قدس دنجل لمنلنا وقدتنا مريم ولايت أملاك كلهم ولدو نعخين بينخي مسغنخي أو هاجر أجزي أبيهر النبيات عبيين زدن نقن تنبيت تنبؤ لكن استخنتهم عقوسات صادقان محدريت كونكي يوم يخي كلهم نقصات مدرخة ببرهان كي ملالسو هزابون ببرهان كي يخدو أو مريم كل تولدية مسجنكي نتخاب أخذ تولد ما يسجدون يخبرون يوم قدس دنقل من لنا قدس دنقل من لنا زنام زلو وما يحسكي ترى أخي نايب حق دمنا نسخي أخي እግዚአብሔር አብ ናይ ሓደ ወዱ ምልክት ገበረኪ መንፈስ ቅዱስ አባኻ ሓደረ ኃይለ ልዑል ከአጽለለኪ ወማርያም ንዘለዓለም ነባሪ ዝኾነ ቃል ወልደ አብ ብሓቂ ወለድኪ ንሱ ኸኣ መጺኡ ካብ ሓጢኣትና ዘድሓነና እዩ ወገብርኤል መልአኽ ኣብ ሳራ ሓጎስ ብሩህ ገጽ ንዓኻ ዝተዋህበ ክብሪ ዓብዪ እዩ ናባና ዝመጸ ልደት ጐይታ ነገርካና ቅድስቲ ድንግል ማርያም ድማ ወምልእተ ጸጋ እግዚአብሔር ምሳኺ እሞ ደስ ይበልኪ እናበለ ብንጽህና ከም ትጠንስ አብሰርካያ ቅድስት ድንግል ለምንልና ረኽብኪ ማርያም ካባኻ ሓደረ ሓይሉ ልዑል ከዓ ኣጽለለኪ ኦ ማርያም ብሓቂ ንኩሉ ዓለም መድሓኒኡ ዝኾነ ቅዱስ ወለድክልና ነጽኻ አድሕንና እዩ ቅድስት ድንግል ለምንልና ቅድስት ድንግል ለምንልና ዲና ማርያም ግብሪ ሎምን ማርያም ወላ አኽነ ወድነቱ ኣብ ከተማ ዳዊት ጐይታናን መድሓኒናን ኢየሱስ ክርስቶስ ካብኣ ስለ ዝተወልደ ኣቱማ ህዛብ ንማርያም ተነመስግና ንዑ ንሳ ምስ ድንግልናኣ ኣደ ኮይና እያ ወንጽሕቲ ድንግል ርክሰት ዘይብልኪ ቃል ኣብ መጺኡ ኣባኺ ሰብ ኮነ ተፈሲ ደስ ይበልኪ ርስሓት ዘይብልኪ ሬት ብረሌ ነውሪ ዘይብልኪ ፍጽምቲ ሙዳይ ተሓጐሲ ደስ ይበልኪ ምእንቲ እቲ ቀዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ ምሕደሪኡ ዝኾንኪ ነባቢት ገነት ተሓጐሲ ደስ ይበልኪ ነቲ ካብ ሕቑፊ ኣቦኡ ከይተፈለየ ወልዲ ዋህድ ተዋሪቱ ዝኾንኪ ሓጐሲ ደስ ይበልኪ ወብኩሉ ናይ ምስጋና ስልማት ዝተሸለመት ንጽሕቲ ቤት መርዓት ሓጐሲ ደስ ይበልኪ ወእሳት መለኮት ዘየቃጸላ ጸጳጦስ ክልዓው ተሓጐሲ ደስ ይበልኪ ወኣደን ገረድን ድንግል ኣብ ልዕሊ ኪሩቤል ዝነብር ሰማያዊ ብስጋ ጾርኪ ሰማይ ተሓጐሲ ደስ ይበልኪ ስለዚ ብሓጐስን ደስታን ምስ ቅዱሳን መላእኽቲ ንተሓጐስን ንዘምርን እግዚአብሔር ኣብ ሰማያት ምስጋና ይኹን ምድረ ከዓ ሰላም ይኹን ንበል ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓሪ እዩ ቅድስት ድንግል ለምንልና ቅድስት ድንግል ለምንልና ካብ ናይ ኩሎም ቅዱሳን ክቡራን ናይ ቅድስት ድንግል ማርያም ክብሪ ዓቢ ከመይ ንሳ ንናይ ኣብ ቃል ንምቕባል ፈቂዓ ተረኺባ እያ ነቲ መላእኽቲ ዝፈርህዎ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጸረቶ ስለዚ ካብ ኪሩቤል ንሳ ተዓቢ ካብ ስራፊኤል እውን ትበልጽ ንሳ ካብ ቅድስት ሥላሴ ንሓደ ኣካል መሕደሪት ታቦት ኮይና እያ
ንነቢያት ሃገሮም ኢየሩሳሌም ንሳ እያ ኩሎም ቅዱሳን ደስ ኢልዎም ዝነብሩላ ማሕደሪቶም እያ ኣብ ጸልማትን ድነሞትን ዝነብር ህዝቢ ዓብይ ብርሃን ረአየ በረቐሎም ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅዱስ ድንግል ሰብ ኮነ ስለዚ ነዚ መንክር ዝኾነ ነገር ክትርእዩ ንዑ ምእንቲ እቲ ዝተገልጸልና ምስጢር ከዓ መዝሙር ዘምሩ ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስጋና ተዋሂዱ እዩ መጀመርታኡ ዘይፍለጥ ቀዳማይ ንሱ እዩ ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቆጽረሉ ዘይፍለጥ ዝነበረ ተገልጸ ዘይርአ ዝነበረ ተራእየ ወዲ እግዚኣብሔር ህያው ብርዱእ ነገር ሰብ ኮነ ኢየሱስ ክርስቶስ ትማልን ሎምን ንዘለዓለም እውን ንሱ እዩ ምስ ኣብን መንፈስ ቅዱስን ሓደ ህላዊ እዩ ስለዚ ንዕኡ ንሰግደሉን ነመስግኖን ቅድስት ድንግል ለምንልና ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቐለፈት ኣፍ ደገ ረኣኹ ኢሉ ብዛዕባ መስከረ ብዘይካ እቲ ናይ ሓያላን ጎይታ ናብኡ ዝኣተወ ናብኣ ኣትዩውን ዝወፀ የልቦን ዝበለኪ ንስኺ ኢኺ ቅድስት ድንግል ለምንልና ኣፍ ደገ ዝተባህለት ከዓ ንመድሓኒና ዝወለደት ድንግል እያ ንዕኡ ድሕሪ ሙላዳውን ከም ቀደም ብድንግልና ነበረት ረኸርስኺ ኢየሱስ ክርስቶስ ብሩኽ እዩ ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጎይታ ዝወለድካ ኣደ ንስኺ ፍጽምትን ብርኽትን ኢኺ በታ ጎይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ በቲ ጎይታ ክብሪ ናይ ሓቂ ኣምላኽ ሞገስ ረኺብኪ ኢኺ ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕብየትን ክብርን ይግባእ ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ ምስ ሰባት ከዓ ነበረ ንሱ መሓርን መፍቀር ሰብን እዩ ብፍሉይ ኣመጻጽኡ ከዓ ነፍሳትና ኣድሓነ ቅድስት ድንግል ለምንልና ኣዴና ጸሎትናን ለመናና ስግዳና ድማ ተቐበለልና ሰሙነ ሕማማት ብሰላም ፈጺምካ ብርሃነ ትንሣኤኻ ድማ ብሰላም ኣብጽሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕወሰና እንደገልና ክፋል ሕነና እምበር ኣብ ፈተና ይተእትወና መንግሥትን ኃይልን ክብርን ንዘለዓለም ናትካ ኢሞ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ሃሌሉያ ስብሃት ለአብ ወወልድ ወመንፈስ ቅዱስ በወንጌል ለዘመሃረን በኦሪት ወበነቢያት ለዘናዘዘን በከመ መሃረነ እግዚእነ ስብሐት ለእግዚአብሔር
እግዚአብሔር ከመ ናምልኮ ለዘፈጠረነ ናምልኮ ለዘፈጠረነ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘማረነ ወኦሪት ወበነቢያት ለዘናዘዘ በከመ መሐረነ እግዚእነ ስብሐት ከመ ናምልኮ ለኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮቴ አቡነ ሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለም ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘዝ እስከ ለዓለም ኃይል ክብር ወስብሐት ወዘእስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ
እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱት ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ
ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብሰለነ ኢታብአነ እግዚኦ ውስተ መንሱ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይለ ወስብሐት ለዓለመ ዓለም ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብሰለነ ኢታብአነ እግዚኦ ውስተ መንሱ አላ አድኅነነ
وبالهان كل እኩይ መዚአከ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ህልነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አምላክ ይደሉ ክብር ወስብሐት ወዘእስከ ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ክብር ወስብሐት ወዘእስከ ለማሕየዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም በመንግሥቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከ ለዓለም በስልጣኑ ይደሉ ክብር ወስብሐት በምኩናኑ ይደሉ ክብር ወስብሐት ወዘእስከ ለዓለም በምኩናኑ ይደሉ ክብር ወስብሐት ወዘእስከ ኢየሱስ ይደሉ ክብር ወስብሐት ወዘእስከ ለዓለም ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም ለሕማሙ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ይደሉ ክብር ወስብሐት ወዘእስከ ለዓለም ማሕየዊ ይደሉ
يدلو كبر وسبات يدلو كبر وسبات وزت لإزازو يدلو كبر وسبات يدلو كبر وسبات وزت قستو يدلو كبر وسبات يدلو كبر وسبات وزت سلطانو يدلو كبر وسبات وزت كبر وسبات وزت مكنانو يدلو كبر وسبات وزت يدلو كبر وسبات وزت ياسوس يدلو كبر وسبات وزت يدلو كبر وسبات وزت كريستوس يدلو كبر وسبات كريستوس يدلو كبر وسبات وزت عمو يدلو كبر وسبات وزت يدلو كبر وسبات وزت يدلو كبر وسبات وزت لا سلوس يدلو كبر وسبات يدلو كبر وسبات وزت إزازو يدلو كبر وسبات منقصو يدلو كبر وسبات وزت لسلطانو يدلو كبر وسبات مكنانو يدلو كبر وسبات وزت إياسوس يدلو كبر وسبات كريستوس يدلو كبر وسبات وزت مامو يدلو كبر وسبات لك يدلو هايل ولك يدلو سبعة ولك يدل عقوتي وبز يا يس كريستوس العالم على እግዚአብሔር ከምዚ ይብል ኣሎ ኣፍካ መሊካ ጸድር ኣይተቋርጽ ድምፅኻ ከም መለኸት ዓው ኣብል ንህዝበይ ኣበሳኦም ንቤት እስራኤል ድማ ሓጢኣቶም ንገሮም ንሳቶም ብመገዲ ክመላለሱ ከም ዝፈተው መዓልቲ መዓልቲ የምልኹኒ ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝብን ቁኑዕ ሕጊ ካባኻ ይደልዩ ፈትዮም ዘምልኹኺ ከዓ ይምሰሉ እቶም ህዝቢ እስራኤል ዘይረአና እንተ ደኣ ኮይኑስ ስለምንታይ ጾምና ንሱ ግድና ዘይገብር እንተ ደኣ ኮይኑስ ስለምንታይ ነፍስና ነሕስእና ኣሕሳእና እናበሉ ይሓትዉ ኣለዉ እግዚአብሔር ከዓ ከምዚ ይብል ኣሎ እነሆ በመዓልቲ ጾምኩምሲ ተግባርኩም እኹም ትገብሩ ንጉዛኣትኩም ድማ ትገፍዕዎም ኣለኹም ክትጾሙ ከለኹም
ክበኣሱን ክከራኸሩን ብሕሱም ውስጥን ትዋቕዑን ኣለኹም። ጸሎትኩም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙንኹም ዘለኹም። እቲ ኣነ ዝፈትዎ ጾምን እታ ሰብ ነፍሱ ዘሕስኣላ መዓልትን ከምዚ ዝመሰለ ድዩ? ከም ስልሰላ ርእስኻ ምድናንን ክሻን ሓሙኽሽትን መንጸፍን ምግባርን ነዚ ድኹም ጾምን እግዚኣብሔር ዝቕበሎ መዓልትን እትብልዎ ዘለኹም። እቲ ኣነ ዝፈትዎ ጾምሲ እዚ ዝስዕብ እዩ። ንመእሰር እከይ ምፍታሕ፣ ነርዑት ባርነት ምዝላቕ፣ ንጥቑዓት ምውፃእ ሓራ፣ ኣርዑት ባርነት ዘበለ ኩሉ ምስባር፣ እንጌራኹም ንጥዑም ምምቓል፣ ነቶም ዝተሰዱ ድኻታት ኣብ ቤትኩም ምቕባል፣ ዕሩቕ እንተርእኹም ምኽዳን፣ ንዘመድኩም ካብ ምሕጋዝ ዘይምሕባእ እዩ። ሽዑ ብርሃነይ ከም ፀሓይ ንጎሆ ኮይኑ ከብርሃልኩም፣ ምሕዋይኩም ቀልጢፉ ክወፅእ፣ ጽድቀይ ቀቅድመኹም ክኸይድ፣ ክብረይ ድማ ደጀንኩም ክኸውን እዩ። ሽዑ ክትጽውዑኒ ኣነ ከዓ ክምልሰልኩም፣ ከተእውዩ ኣነ ድማ ንኹ ክብለኩም እየ። ነርዑት ባርነት ንናይ ንዕቀት ምውጥዋጥ ኣጻብዕን ንሕማቕ ዘረባን ከዓ ካብ ማእከልኩም እንተኣርሓኩም፣ ንጭኑቕ እንተ መቐልኩም፣ ንጥሙይ እንተ ኣጽገብኩም፣ ሽዑ ብርሃንኩም ካብ ጸልማት ክበርህ፣ ጸልማትኩም እውን ከም ፀሓይ ቀትሪ ኩላዕ እዩ። ኣነ ንኹሉ ግዜ ክመርሓኩም፣ ብጽቡቕ ነገር ከጽግበኩም፣ ጥዕናን ሓይልን ክህበኩም እየ። ንስኻትኩም ከዓ ከም ዝሰተየ ኣታኽልትን ከምቲ ማዩ ዘይነጽፍ ዓይኒ ማይን ክትኮኑ ኢኹም። ህዝብኹም ነቲ ቀደም ዝዓነወ ኣብቲ ናይ ጥንቲ መሰረት ክነድቅዎ እዮም። ንስኻትኩም ከዓ ነደቕቲ ፍሩስ ቀጽርን ኣነጽቲ ገዛውትን መዐረይቲ መገድን ተባሂልኩም ክትሰመዩ ኢኹም። እግዚአብሔር ከምዚ ይብል ኣሎ፣ ብሰንበት በታ ቅድስቲ መዓልቲ ኣብ ዝደለኹምዋ ከይትኸዱ፣ እግርኹም ተሓጥኩም፣ ንሰንበት ከዓ ደስታ እወ ነታ ቅድስቲ መዓልቲ ክበቱ ኢልኩም እንተሰመኹምዋ እንተኣኽበርኩምዋ፣ ከም ፍቓድኩም ድማ እንተዘይከድኩም፣ ከም ፍቓድኩም እንተዘይገበርኩም፣ ከንቱ ዘረባ እውን እንተዘይተዛረብኩም፣ ሽዑ ንዓይኒ እግዚኣብሔር ብምግልጋል ደስ ክብለኩም እዩ። ኣነ ድማ ኣብ ቅድሚ ኩሉ ዓለም ከኽብረኩም እየ። እስቲ ኣቦኹም ያዕቆብ ከብላዓኩም እየ። ኣነ እግዚኣብሔር ተዛሪበ ኣሎ። አሜን። ትንቢት ኢሳያስ ምዕራፍ 59 ካብ ቁጥሪ 1 እስካብ 12 እነሆ ኢድ እግዚአብሔር ንምድሓን ሓፃር ኣይኮነትን፣ ከይሰምዕ ከዓ እዝኑ ኣይጸንዖን። ግናኸ ኣእዳውኩም ብደም ኣጻብዕኩም ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከዓ ክፍኣት ይናገር ኣሎ እሞ ንኣኻትኩምን ንኣምላኽኩምን ኣብ መንጎኹምን ኮይኑ ዝፈላለየኩምሲ ኣበሳኹም እዩ። ከይሰምዓኩም ከዓ ኣብ ቅድሜኹም ገጹ ዝሓብኣልኩም ሓጢኣትኩም እዩ። ብጽድቂ ዝጠርእ ሓደ እኳ የልቦን፣ ብሓቂ ዝምጉት ሓደ እኳ የልቦን። ኣብ ከንቱነት ይውቀሉ፣ ሓሶት ከዓ ይዛረቡ፣ እከይ ይጠንሱ፣ ሓጢኣት እውን ኣለዉ። እንቋቑሖ ገበል ይሓቕፉ፣ ዓለባ ሳሬት ከዓ ይኣልሙ። እቲ ካብ እንቋቑሖኦም ዝበልዕ
ይመውት ካብቲ እተጨፍለቐ ድማ መንደውቶ ከይነቁሕ ዓለቦኦም ክዳን ኣይከውንን ብግብሮም ከዓ ኣይክኽደኑን እዮም ግብሮም ግብሪ እከይ እዩ ኣብ ኣእዳዎም ድማ ግብሪ ዓመፃ ኣሎ ኣእጋሮም ናብ እከይ ይጎያ ንጹህ ደም ንምፍሳስ ይቕልጥፋ ሓሳቦም ሓሳብ እከይ እዩ ጥፍኣትን ምዕናውን ኣብ መገድታቶም ኣሎ ንመንገዲ ሰላም ኣይፈልጥዋን ኣብ ኣካይዶኦም ቅንዕና የልቦን ንመገድታቶም ጠዋይዎ እቲ ብኡ ዝኸይድ ዘበለ ንሰላም ከቶ ኣይፈልጣን ስለዚ ቅንዕና ኸባና ረሓቐ ጽድቂ እውን ኣይረክበናን እዩ ንብርሃን ንጽበ እንሆ ከዓ ጸልማት ንድሙቕ ብርሃን ንጽበ ግናኸ ጸልማት ብጽልኣት ኢና እንመላለስ ዘለና ከም ዕውራት ንመንደቕ ሓሰስ ንብሎ እዎ ከምቶም ዓይኒ ዘይብሎም ሓሰስ ንብል ኣለና ቀትሪ ከሎስ ከም ብጊዜ ጽልግልግታ ደርገፍገፍ ንብል ምስ ሙሉእ ሓይልና ከም ምዉታት ኮንና ኩላትና ከም ድብታት ንህበብ ከም ረግቢት ንቕዝም ንቕንዕና ንጽበ ኣሎና ግናኸ የልቦን ንምድሓን ንስውን ካባና ርሑቕ እዩ ተግሳጽ ዘአቡነ ሳዊሮስ ተግሳጽ ዘአቡነ ቅዱስ ሳዊሮስ ኤጲስቆጶስ ዘሃገረ ገብልህ ጸሎቱ በረከቱ ያህሉ ምስሌን ለዓለመ ዓለም አሜን። ናዊ እዜንኦ አሃው ናዘክረክሙ በቃል ዘይከውን ላዕል ኃጥኣን ወአላውያን ሕግ ወትእዛዘ ሕይወት ይብል ሁሩ እምኔ ርጉማን ውስተ እሳት ዘለዓለም ዘድልው ለሰይጣን ወለመላእክቲሁ አየቼ ኑዛዝየ እምድኅረ ዘይሰፈው እሉ ምንቱ ውእቱ ዘበአማን መካነ ብካይ ወሐዘን ዘይሃልቅ ዛቲ እቲ አንብእ ወይከውን እምድኅሪሃ ፍስሐ መኑ ዘይክል ይስእል በእንተ ኃጥኣን በይእቲ ዕለት እስመ መላእክት ያረምሙ እስራፊኤል ወኪሩቤል ወኩሎም ጻድቃን ወቅዱሳን አሐዱ ይስእል እይክል በእንተ ሰብ በየእቲ ዕለት ኩሉ ፍጥረት እንዘያረምሙ ወይከውን ኩሉ ዓለም ታሕተ ፍትሐ እግዚአብሔር ጻድቅ ዝንቱ ውእቱ ዘመነ መዋዕለ ሐጺድ ዝንቱ ጊዜ ዘይአስሩ ገሪፈ ወስተ ሐይቅ ወይለልዩ እምነአሳ ሰናየ ወእኩየ ዝንቱ ውእቱ ዕለት ዘይብልዎ መልኃጥኣን ሁሩ ወስተ እሳት ማሂደሮም ዘለዓለም ሃይማኖተ አበው ምዕራፍ 98 ከፍቅድ 176 ናይ እስክንድርያ ሊቀ ጳጳሳት አባ መቃርስ ናብ ናይ አንጾኪያ ሊቀ ጳጳስ ንጹሕ አባ ዮሐንስ ኣብ ዝለኣኾ መልእኽቱ ከም ዝበለ በቲ ሓደ ኣምላኽ ዝኾነ ንኩሉ ፈጣሪ ዝገዝእ በኣብ በቲ ቃሉ ዝኾነ ብቅድምና ዝነበረ ብሓደ ወዱ ኢየሱስ ክርስቶስ ከምኡ ድማ በቲ ካብ ኣብ ዝሰረፀ ብወልድ ዝተገልፀን ዝተመስገነን ምስ ኣብን ወልድን ዝስገደሉ ብመንፈስ ቅዱስ ንኣምን ከምኡ ድማ ካብ ሰለስተ ኣካላት ሓደ ኣካል ዓለም ከይተፈጥረ ካብኡ ዝተወልደ ቃል እግዚአብሔር ካብ ሓቀኛ ብርሃን ዝተረኸበ ሓቀኛ ብርሃን ኩሉ ዝፈጠረሉ ወልድ ዋሕድ ዳሕረዋይ ዘመን ንባርያ ሰብ ካብ ፍዳ ንኸፈሊ ብምኽንያት ናይ ኣዳም ትእዛዝ ምፍራስ ሓጢአት ተታሒዝና ዝነበርና ንኣና ናብታ እትምስገን ህይወት ዳግማይ ንኽመልሰና ኣብ ዝፈተወሉ ግዜ ፍቃድ አቡኡን ብግብሪ መንፈስ ቅዱስን ርእሱ ኣትሒቱ ንባህሪና ባህሪኡ ከም ዝገበሮ ይቕረ ክብለልና ምስ ደለየ እውን ብግብሪ መንፈስ ቅዱስ ካብ ንጽሕቲ ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን
ሊቀ መላእክት ቅዱስ ገብርኤል ብቃሉ ምስ ኣብሰራ ብዝተፈልየ ኣካሉ ካብኣ ሰብ ኮነ ሽዑ እውን ትሽዓተ ወርሕን 5 መዓልትን ፀነሰቶ ግሩም ብዝኾነ ስራሕ ከዓ ወለደቶ ናይ ቆፀራ ዘመን ምስ በፅሐ እግዚኣብሔር ነቲ ሓደ ወዱ ለኣኾ ካብ ድንግል እውን ተወልደ ክብል ሃዋርያ ጳውሎስ ከም ዝተዛረቦ ብከምዚ ካብ ድንግል ተወልደ ድሕሪ ዘይምርመር ልደቱ እውን ማሕቶም ድንግልና ከይተለወጠን ስለዚ ከዓ ወላዲተ ኣምላኽ ከም ዝኾነት ንኣምን ህፃን ኮይኑ ተወልደ በጭርቂ ተጠቕለለ ኣብ ደንበ ተደርበ በዚ ግዜ እዚ ተረኺቡ ዘይበሃል ምስ ኣብን ምስ መንፈስ ቅዱስን ዝነበረ ዘሎን ንዘለኣለም ዝነብርን ንሱ ዘመን ተቆፂሩሉ ግዜ እውን ተነጊሩሉ ንሱ ሓደ ወልድ እንከሎ በብንእሽቶ ዓበየ እቲ ሰብ ዝኾነ እግዚኣብሔር ቃል ሓደ ክርስቶስ ሓደ ጎይታ ሓደ ገጽ ሓደ ኣካል ከም ዝኾነ ብኡ ንኣምን ሰማያዊ እዩ ምድራዊ እውን እዩ ብተዋህዶ ሰብ ኮነ ኣምላኽ እዩ ብመለኮቱ ንኣብን መንፈስ ቅዱስን ይመዓራረዮም ብሰብ ምዃኑ ድማ ንኣና ይመስለና ንስጋ ካብ ባህርየ መለኮቱ ኣይወሰደን ባህርየ ስጋ እውን ናብ ባህርየ መለኮት ምዃን ኣይለወጠን ከማና ሰብ ኮነ ዳኣ እምበር ነቲ ክወሃዶ ዝፈጠሮ ስጋ ካብ ንጽሕቲ ድንግል ወሲዱ ምፍላይ ብዘይብሉ ሓደ ተዋህዶ ምስ መለኮቱ ሓደ ገበሮ ዋላ እውን ሰብ እንተኾነ ኣምላኽነቱ ኣይሓደገን ኣምላኽነቱ ሓደገ ምባል ኣይግባእን ብተዋህዶ ሓደ ኣብ ዝኾነ መለኮትን ትስብእትን ምልዋጥ ኮነ ባህሪኻ ምሕዳግ ምግዳፍ የልቦን ብዘለዎ ተዋህዶ ጸኒዑ ይነብር እምበር ብዘይካ ሓጢኣት ብኩሉትን ትስብእትነት ዝግብኦ ፈጺሙ ከማና ኮነ ናብ ክልተ ባህርያት ኣይክፈልን እዩ ናብ ክልተ ገጽ ናብ ክልተ ግብሪ ኣይክፈልን እዩ ከምቲ ኣብ ቀልቄዶን ተኣኪቡ ዓለም ዝሓወኸ ርኩስ ጉባኤ ዝበሎ ድሕሪ ተዋህዶ ክልተ ባህሪ ኣይበሃልን እዩ ነቲ ሓደ ተኣምራት ምግባር ነቲ ካልእ ድማ መከራ ምቕባል ሂብና ኣይንዛረብን ጎይታናን ፈጣሪናን ኢየሱስ ክርስቶስ ሰብ ዝኾነ ሓደ ኣካል ሓደ ባህሪ ብምዃኑ ተኣምራትን ሕማማትን ናይ ዝሓደ ገንዘብ እዮም ናይ እዞም መምህራን ኣቦታትና በረኸቶም ምስ ኩልና ይኹን ኣሜን ኩሉ ማርያም ሰናይ ዘታፈቅር ምህረተ ሶበሰ ትታከቢ ዘዚያየ ኃጢአተኛ ተውኩ አተሳተ ኦ እግዝእትየ ማርያም ሰላም ለኪ ድንግል በሊናች ወድንግል እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈስሒ ፍስሕት ኦ ምልዕተ ጸጋ እግዚአብሔር ምስለ تأمر يا هلك زنك زنك بكرة مريم ولا يتأملاك تورثها بركتها يحول مثلك الناس بكريستيان العالم عالم آمين وهلو هاد بيسي بهاجر يروشاليم ومسافنت رومي ومسعى كما يصليها بمقابر زين يسوع كريستوس وسوف فقد يبا مسعى هيل بأمثال بج بكما يوقو وفريحو جبع دهريه ويبلو كسيس ولا مثله من تكون كليك ليك زيت بابو ويبلو ملمنت أباكم ولا بجة وبويهم البوز ركبوا ونقرهم كما يابو ولا بجة وسبك أرب كعب يبع متى زكوا بجة زالبهم زين بلي هو يبلو كسيس أوليك ما بك زي كالعك كما يتبع وستاذ أنتم مكان قدوس ولا أما أمانك بأجزاء مهاري يفكر مدهاني زك زير إياك تعمد زار إياك تعمد ونقرهم
አጣዊሁ ወካይ በፈቀደ ይባ ወከልኦ በገ ወይ በሎ ቀሲስ እሙን ግብር ብከ ዘከልአከ ወይ በሎ መስፍን በእንተ ዘኮንኩ ከነናዊ ወሰብ አምኖ በአ ወተመጠወ ስጋሁ ወደሙ ለእግዚእነ ኢየሱስ ክርስቶስ ወሃደገ ዘትካት ልማዶ ወተአመነ ኃጢአቶ ወአምነ በሃይማኖት ዘቅዱስ ቤተ ክርስቲያን ወበእግዝእትነ ቅድስት ድንግል ማርያም በክልኤ ማርያም ወላዲተ አምላክ ወከልኦ ኃይል በዊአ ሀበ መቃብረ ወልዳ በአምሳለ በግ ወሰብሖ ለእግዚአብሔር ዘይሁብ ምክንያት ለወልደ ሰብኦ እግዚእትየ ቅድስት ድንግል በክልኤ ማርያም ወላዲተ አምላክ ያቺ ረሰየ መድኃኒተ ለኩሉ ዓለም እግዚአብሔር እግዚእ እንተ አምላ እንተ ምኔጀ ትስብእተ ለብሰ አፈልፈለ ህይወተ ወአስተተ ኃጢአተ ወሰደደ ጽልመተ እግዚእትየ ቅድስት ድንግል ማርያም በክልኤ ወላዲተ አምላክ አምሄለች በኃይለ ልዑል ጠለለች ወበወልድ ዘተሰገው ምኔቸው መንፈስ ቅዱስ ዘቀደሰች ወአንጽሖ ጸሎታ በረከታ ይሃሎ ምስሌን ለዓለም ዓለም አሜን። በብዛይ ርትዕት ማርያም አድነን በታምርት ናዛዚትነ ማዘን ኃይለ ውርዘትነ ምርሳን በመዋልድ ተጸውረት ሁሌ መዋል ህፃን ኦ ማርያም ተስፋ ለቅዱሳን በጊዜው ጸሎት ወጣን ወበጊዜነ ጸሎት ቁርባን ለናዘዘትነኒ ውስተ ወላዲተ አምላክ ማርያም በለሰብሳ ወሩካቤ ለነዛቆብ ኩለችን ሲት ፈትትሙ በረከታ ወች ማዛከር ለነዳይ ብሲ ወለዘረከቦ ምንዳቤ ብስተ ከፈትት ኢሳያስ ስብሐት ለኪ ማርያም በህልቆ መላእክት ዛርያም ስብሐት ለኪ ማርያም በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ሩረቱ ለዝናም ስብሐት ይደሉ ለተአምርኪ ዮም ወተአምርኪ ተፈስሐ ኩሉ ዓለም نا تقبلنا برهانة نساء خادم بدحنا سلام أبصحنا أبسماء تنبأ ربنا اسمك يقدس منقصة نعلة نقرانا لو ما هبلنا لا نزبدلنا دلون كم زحرقنا لهم بدلنا نسانا هدقنا فكل خفاء احنا ننبرنا فتني تأذونا منقصين عيلن كبرن نزل على الناترائم آمين وبزيت يا مريم من قدوس جبريل ملاك سلامتا سلام لك بحلينا خير دنقل خير بسقاهون دنقل أدك زاهر بيتا سراويت سلام لك يسوس كريستوس من تانا محرت لمن النعم يسوس كريستوس توماسم لزيت صوى يسوس كريستوس بسايوات لزي بلو ኢየሱስ ክርስቶስ ወመድኃኒት ለዘይ ጾሞ ከመ ይባርኩነ ይፈኑ አራው ለሰባይነ ይስቆልታውነ ሲኦ ኢየሱስ ክርስቶስ አጥፍሪው መስለው መስቀለ መቅኔው አዘግተ ወይን ጎበው ቁርባና አምልኮ ስጋው ያባነ ቤተ ምራው ውስተ ዘራው አበባቡ ለምሳ ሰርጋዋን አራው አደም ካንራውያ ታስ ባገዛ ቀራንዮ ለላይ ከንትመናይ ከመንራዮ ሰዚያ ሱራፊ ለሰለተ ነደዮ በማሞመት ከአምላካዊ ለቆስልናጥዮ አስጋከ አደም አይሁዳዊ ካዲ አሚነ ሥላሴ ዛልቦ ይተወልደ ማርያም
ዘይቤለከ እሞቦ አይጉራት ዓለም ለይሁድ ከመገል ብሬዎ መምሃሮሙ ተአርዳኢሁ ይትዓቀቡ እምሰብ እኩያን ወማጋንን ተጸዋጋን ሳይልዎ ምረቱ ይሃሉ ምስለ ለዓለመ ዓለም አሜን። ይቤ እግዚእ አእምሩ እስመ እምድኅረ ዕርገትየ ውስተ ሰማያት ይመጹ ሐሳውያነ ነቢያቱ ብዙኃን ይመጹ በስምየ እንዘ ይብሉ አነ ውእቱ ክርስቶስ ተዓቀቡ ከመ ኢያስቱክሙ እስመ ይገብሩ ተአምራተ አበይተ ወይጽሕቁ ከመ ያስቱ ሑሩያንየ ወአንቱምሰ ኢትትልዎሙ ወለእመ ይቤልክሙ ክርስቶስ ሃሎ ውስተ ገዳም ኢትጻኡ ትስስዎ ለእመ ይቤልክሙ ሃሎ ውስተ ሃገር ኢታብእዎ ወለእመ ይቤልክሙ ሃሎ ውስተ አብያት ኢትእመንዎሙ ወእምፍሪሆሙ ተአምርዎሙ ለመናፍቃን በኑ ይትቀሰም እምአስዋክ ወይን ወእምአሜከላ በለስ ተዓቀቡ ከመ ኢትስሓቱ ወአእምሩ እስመ አኮ ኩሉ ይብለኒ እግዚኦ እግዚኦ ዘይበውእ ውስተ ዘይበውእ ለመንግሥተ ሰማያት አላ ዘይጠመቅ በማይ ወበመንፈስ ይህሉ ምስሌ ውስተ መንግሥተ አብየ ዘበሰማያት እንተ አልባቲ ማይለቅት ተዓቀቡ ማሕሳውያን ነቢያት እለ ይመጹ በዳህሪ አዝማን እንዘ ይለብሱ በአልባሰ በግዕ ወእንተ ውስጦም ምስተ ተኩላቱ መሰጥ ወካዕበ አእምሩ እስመ ይመጹ አሕዛብ እለ ይሰግዱ ለአማልክት ወይቅትልክሙ በኩሉ አጥናፈ ምድር አእምር ኦ ስምዖን እስመ ሃለወከ ትሙት በሞት ዘእመውት አነ በሥጋ ዘለበስክዋ እምነ አዳም ወዲበ ዕፅ እሰቀል ውስተ ሃገር አባይ በከመ እሰቀል አነ ወኩልክሙ ትሰደዱ እምሃገር ውስተ ሃገር ወዘሰ አዝለፈ ትዕግሥቶ እስከ ዳግም ምጽአትየ ውእቱ ይድህን ወኢይመውት ወይከውን ርስቱ ውስተ ተድላየ ወአንተሰ ኦ ሑሩየ ዮሐንስ ሃለወከ ትትወገር ለአናብስት ውስተ ሃገረ ጣዖት ኢትጥዕም ሞተ እስከ ዳግም ምጽአትየ ወእምዝ ትፈልሱ ውስተ መንግሥትየ ዘድልው ለክሙ ወምስለ ኩልክሙ ይህሉ መንፈስ ቅዱስ ወውእቱ ይዛለፎ ለዓለም በእንተ ዘሃደጉ ጽድቀ እለ ኢየአምኑ ብየ ከመ እምኀበ አብ ወጻእኩ ኀቤሁ እገብእ አእምሩ አኀውየ እስመ መርአሁ ለዘይተልወኒ እየሐልፍ ተዓቀቡ ወኢትትገሃሱ እምኔየ አእምሩ ከይመጹ አሕዛብ እምድኅረ ተለዓልኩ እምኔክሙ ወይሰግዱ ለግልፎ ወይሰውኡ መስዋዕተ ለሰይጣን ገሃደ ወይትሜክዉ በዝንቱ ወአሚሃ አሐሪ ሑሩያንየ እየንቴክሙ ለእሉ ሕዝብ ወእነጥፎሙ ከመ ወርቅ ውስተ ምብካህ ወአሚሃ ይሰድድዎሙ ለደቂቀ ብርሃን ወይቅትልዎሙ ወዘሰ አዝለፈ ምንዳብየ እንተ ትበጽሖ በእንተ አፍቅሮቱ ችያየ ወሃይማኖቱ ብየ ይድህን ወበውእቱ ሞኤል አርህዉ ሃዋህወ ሰማያት ለኩሉ ዘይመጽእ ኀቤየ ወኢይሐድግ ዘተማኅፀነ ብየ በውእቱ ሞኤል ይዘርእ ጸላኢ ክርዳደ ውስተ ምድር ወይሐድግ ይልሐቅ ዘርኡ ምስለ ስርናይ ውስተ አሐቲ መካን ወእምዝ እፍየኑ ሃራየ ወአግብርትየ ከመ ይፍልጡ ስርናየ እምክርዳድ ወለስርናይሰ ይወድይዎ ውስተ ሙዳይ ወያውዕይዎ ለክርዳድ በእሳት ሳይልዎ ምሕረቱ ይሃሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመጋር አማይሰንኩ ነፍሴ ውስተ ዲከ ክቡር ኢየሱስ ክርስቶስ የሰማያት ወምድር ወቀሱ እንቲአየ ትኩረትከ በበትር ወተሰይጦትከ ከመ ገር በህዳሩ ሃሌሉያ በሳይለ ምሕረትከ ኢየሱስ አድኅነነ ታግሎ ሥጋወነ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩፋነ ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትስዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ የዋጋ ንዑና አቤትካ ኣብ ጾም ኣብ ጸሎት ኣብ ስግደት ኣለና እሞ ጾምና ጸሎትና ስግደትና ድማ ተቐበለልና ገጽካ ዘርኢ መወዳእታና ዘጸብቅ ግበረልና ብርሃነ ትንሣኤኻ ድማ ብድሓነ ሰላም ኣብጽሓና ኣብ ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም
በደልና ረሳና ደገልና ከኩሉ ባድህነና ምረና ፈተና መንግስትን ኃይልን ክብርን ንዘላለም ናትካ እሞ አሜን። ወዲና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ድሕሊና ከድንግል ይኸይብ ስጋኹ አደ እግዚአብሔር ሰራዊት ሰላም ለካ ኣለኹ ንስኺ ካብ ንስብ ርኽቲ ረኸርስትኸ ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ከሓድገልና ናፈኩር ወድኺ ኢየሱስ ክርስቶስ ምእንታና ምሕረት ተምረትና አሜን። በአሰርቱ አሐዱ ሰዓት ዘረቡ ርእይኦ ኖሎት ስርዓተ ቃለ እግዚአብሔር ዝንቱ ውእቱ ዘስልጣነ ሞት ውስተ እዴሁ ወሕይወተ ኩሉ ዘትከውን እምኀቤሁ በእንተ ሥጋ እጓለ እመሕያው ሞቲ ዘነሣ እምኔነ ዘይከስት ሁከተ ወሕማመ ይቤ መድህን እዜሰ ተሃውከተኒ ነፍሴ ወምንተ እብለ አባ አድኅነኒ እምዛቲ ሰዓት ወባሕቱ በእንተ ዝንቱ መጻእኩ ለዛቲ ሰዓት አማን በአማን መጻ ሀበ ዓለም ከመ ይትወከፍ ሕማማተ በእንተ መድኃኒትነ ወያዕርጎ እምገሃነም ለብእሲ ቀዳሚ ዘፈጠሮ ወከመ ያግብኦ ሀበ መካኑ ቀዳሚት ለቱ ወለደጭቁ በከመ እበ ምሕረቱ ወንጽራ ሀቤሁ ዘእንበለ ሐቸት ወንህስስ እምኔሁ ዘእንበለ ቅርዓት ከመ ይረስየነ ቱቱፋነ ምስሌሁ ውስተ ስብሐተ መንግሥቱ ወያድኅነነ እስከ እስትንፋስ ዳሃሪት ላዕለ ሃይማኖት በስሙ ቅዱስ ለንሰብሖ ወንአልዕል ስሞ እስመ ውእቱ ገብረ ምስሌነ ምህረተ በከመ እበ ሳይሉ ክርስቶስ መድኃኒነ መጻ ወሕማማቲሁ ወበሕማማቲሁ አድኃነነ። ወፈውሰን መጣሃውከ አይጽምትየ ነፍስ ወኢትሚት ገጸከ ገብር ወፈውሰን መጣሃውከ አይጽምትየ ነፍስ ነፍስኒ
ገጸከ عشمت نفسياني أهاوك أمن كنت لوا سميع وانجيل قدوس أغينا وأملاك تسهل بسيانا تلوانا تسميع وانجيل حديقات عرقنا كرسبون برغيو أو ملء تزكى يا بير مساقي وفستي دس بالكي احتياطنا سريلنا نفتو ودخي يسوس كريستوس منتانا محرت لمن لنا أمين نا وانجيل منقصن صدقنا تبسر زوفيني وفيك الله قريب اللامو من أنت نشحو إذا قال زينا قويتانا مدحنا يسوس كريستوس نخبر منقصن زل علم عليهم كرون مسكانا نعيخون وانجيل يوحنس عراف 10 تغلتي خاب قطر 20 شوعتن تاب 30 شدتن حجيس نفسي قوي الله انتاي مخبليه ابو كابزا ساعات زي ادحنني كناخم انت زي نابزا ساعات زي امصاخو ابو نسمكا اخبره وكاب سماي انا اخبري الله كم بحدوشن كخبر يزب الدمص مصه وتم دويلم زلو حزبي اذا سميعم نوقد يبلو كليوم ملأخ يباد أتزاربوا بلو يسوس مليش بلم إذا دمت زي ما أنتهم يوز مسح إمبرم أنتهي كونن كردز عالم دي حج بصحة إذا أز عالم دي حج ونوات أخضر بأيوم أنا وين كم مدري العلم سبالكون كلنا بايك صحبية فخميز أمسلا أما وتا خمز موت كمال كتلم إيو إذا زبلة
ስለዚህ ቶም ህዝቢ ንሕናስ ክርስቶስ ንዘል ዓለም ከም ዝነብር ደኣ ካብ ሕጊ ሰማዕና ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ እትብል ዘለኻ እቲ ወዲ ሰብ እቲ ኸ እንታዋ እዩ ኢሎም መለስሉ ሽዑ ኢየሱስ ጌና ንቁርብ መዓልቲ ብርሃን ኣብ ማእኸልኩም ኣሎ ጸልማት ከይርከበኩም ብርሃን ከለኩም ተመላለሱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ ደቂ ብርሃን ምንቲ ክትኮኑስ ብርሃን ከለኩም ብብርሃን እመኑ በሎም ኢየሱስ እዚ ተዛሪቡ ካባታቶም ከይዱ ተሓብአ ወዲ ዝኣምን ናይ ዘለዓለም ህይወት ኣለዎ ምን ቃለ ቅዱስ ወንጌል ምንቲ ጽንዓ እዛ ቤተ ክርስቲያን እዚኣን ምንቲ ኩለን ብስም ቅዱሳን ኣቦታትና ተሰሚያ ኣብያተ ክርስቲያንን ምንቲ ቀዳማትን ኣብ ውሽጠን ዝነብሩ ኣረገውትን ምንቲ ሓለዋ ሙሉእ ዓለምን እግዚአብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ምንቲ ኣብዛ ቦታ እዚኣ ዘለዉ ኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ምንቲ ቶም ኣብ ኩሉ ቦታ ዘለዉ ሕሙማትን እግዚአብሔር ንዓናን ንዓታቶምን ሰናይ ነገር ገብረልና ህይወትን ብጥዕናን ክሕልወናን ሓጢኣትና እግዚኦ ተሳሃለና ምድረ በዳን ባሕርን በኣይ ናብ ዓዶ እግዚኦ ተሳሃለና ፈርጽፋትን ጥፋት ከፍሬውን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ክርስቶስ ኣምላኽና ምሕረትን ፍቕርን ክህበናን ብገዛእትን ድያኑን ኩሉ ሳዕ ሰናይ ነገር ከረሓርሓልና ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ምንቲ መፍቀሪ እግዚአብሔር መራሒ ሃገርን መሳፍንቱን መኳንንቱን ሰራዊቱን እግዚአብሔር ብሰላም ሓልዩ ከምብሮም ቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና እግዚኦ ተሳሃለና ኩነታ ሃይማኖት ዝዓረፉ ታትናን ኣሕዋትናን ኣብቶም ቀዳሞት ኣቦታት ቆናት ኣሕዋትና ህዝባውያንን ካብ ማሕበረሰብን ዓረፉ ኩሉ እውን እግዚኦ ተሳሃለና ክርስትና ህዝብና እግዚአብሔር ሃይማኖት እግዚኦ ተሳሃለና ሰላም ሓንቲ ባርያ ምንቲ ሓለዋ ኩሉ ቦታ ንዓና እግዚኦ ተሳሃለና ምንቲ ህይወቱን ፈቀሬስ ወትሐሊነ እግዚኦ ተሳሃለና ምንቲ ማሕበርና ንዓና እውን ሓጢኣትና እግዚኦ ተሳሃለና ምንቲ ቶም ካብ ሰብን ካብ እንስሳን ናብ ቅዱስ ዘቕርቡ እግዚአብሔር ክባርኾምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ምንቲ ኩሎም ቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምንቲ ቶም ኣብ ኩሉ ቦታ ንቁኑዕ ነገር ዝደኽሙን ቁኑዕ ሃይማኖት ዘለዎምን እግዚአብሔር ክባርኾምን ዓስቦም ክቦምን ምሕረቱ ኣባቶም ገብርን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ምንቲ ቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩርና ዝበሉና ክንዝክሮም ዝኣዘዙና ነብሲ ወከብ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ምንቲ ድኻታትን መሳኪንን መበለታትን ዘኽታማትን ጭቃትን ስኡናት ሰባትን ዘርኢ ዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮም ይቅረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና ኣብ ቤት
ማእሰር ተሳቀዮን ጭነቁን ዓዶም ሓዲጎም ተሰዱን ኣምርኮ ዘለውን ማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕረምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ምንት ኩሎም ቶም ንነፍሶም ምሕረት ምንት ክረኽቡ ኣብ ቅዱስ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ እግዚኦ ኩሎም ዘኩሩና ዝበሉና ብጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕረሙን ሓጢኣትና ይቅረ ክብለልና ንጸልዩ እግዚኦ እንትዛሶምን እዚኣ እግዚአብሔር ከፈጽመና ፈተና ጸላ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልና ንጸልዩ እግዚኦ እግዚአብሔር ምንቲ ክርሕረቐልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ፍጹም ሓጎስን ፍስሓን ብርሃን ትንሳኤ ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚኦ እግዚአብሔር ምንቲ ክርሕረቐልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ፍጹም ሓጎስን ፍስሓን ብርሃን ትንሳኤ ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚኦ እግዚአብሔር ምንቲ ክርሕረቐልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ፍጹም ሓጎስን ፍስሓን ብርሃን ትንሳኤ ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለና አምላክነ መጽዋዕነ በእንቲአነ በሕማማቲሁ ቤዘወነ ንሰብሖ ወናልል ስሞ ህቡረ ማውቱ ገብረ መድኃኒት በበሳህሉ ላይሶን እንመዲና ክርያላይሶን ክርያላይሶን እምነዲና ክርያላይሶን ታኦስና ክርያላይሶን ክርያላይሶን ታኦስና ክርያላይሶን ክርያላይሶን ማስያስና ክርያላይሶን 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 ማስያስና ክርያላይሶን ክርያላይሶን ኢየሱስና ክርያላይሶን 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 ኢየሱስና ክርያላይሶን ክርያላይሶን ክርስቶስና ክርያላይሶን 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 ክርስቶስና ክርያላይሶን ክርያላይሶን አማኑኤልና ክርያላይሶን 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 አማኑኤልና ክርያላይሶን ላይሶን ትስብጣስና ክርያላይሶን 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 ትስብጣና ክርያላይሶን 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 ክርያኒናይ ክርያላይሶን ላይሶን መዲና ክርያላይሶን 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 ታኦስናይ ክርያላይሶን ላይሶን ታኦስና ክርያላይሶን
ክርያላይሶን ክርያላይሶን ማስያስናይ ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን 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 ክርስቶስ ናይ ክርያላይሶን ክርስቶስ ናይ ክርያላይሶን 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 አማኑኤል ናይ ክርያላይሶን አማኑኤል ናይ ክርያላይሶን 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 ተስቦታ ናይ ክርያላይሶን ክርያላይሶን ትስውጣስ ናይ ክርያላይሶን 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 መዲና ክርያላይሶን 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 ታቦስ ናይ ክርያላይሶን ክርያላይሶን ማስያስ ናይ ክርያላይሶን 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 ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን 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 አማኑኤል ናይ ክርያላይሶን ክርያላይሶን ትስውጣስ ናይ ክርያላይሶን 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 ክርያላይሶን
ሰላም ለሽ ምልዕተ ጸጋ ምልዕተ ክብር ወብልን በለንትጋ ሰማያዊ ለወለች በሥጋ ሰላም ለኪ ታቦተ ሕግ አንቀጸ ሥጋኪ በድንግልና ንሱክ ካሊበቺ ጠበወ አባኤሩ ጊዜ አውድ ወዘወንጌል አፍላቅ ሰላም ለሽ እግዝእትየ ሙለታይ ዳግሜ ሰማይ መዝገበ ስር ወዘወንጌላዬ ነዳዬ ሰላም ለኪ ሐመረ ብል ሙዳየ እፍረት ብረልየ ጽዱል ምዕራፈ ተድላቼ በብሩት ጥሉል መልካች ባርያም ስኡል ሰላም ለኪ እመብርሃን ዘወለች ለነ ሊአዝመ ለቼ ወለወልቼ ገን ልሳን ሰላም ለኪ ሰላማዊት በድንግልና ህትምት ወበቅድስና ስርኩት ንህብዛ ሴነት እጹብት ሰላም ለኪ ታቦተ ሙሴ ወመንስቼ ዘይተአምር ቤሴ ወተሐወልተ ስም ዘይነብር አውሴ እቺ ወለወልቺ ደል ውዳሴ ሰላም ለኪ ስብሐት ለከ ሀበነ ሰላመከ ምህረትትና ክርስቶስ ወልደ አምላክ ጊዜፍና ሰርክ በአውደ መብልዕ ዘረፈከ ምስለ አርዳእ ስጋከ ቅዱስ ለመጠነ ሐዲስ ሥርዓት ተወሀብኮሙ ለሐዋርያት ተቦሉ ኦሪት ስብሐት ምስጢርከ ይንስኡ ሀበ ሐዋርያት ሀብሮ እንተ ወሀብኮሙ እምድኅረ ተደሩ ተስካረከ ከመ ይግብሩ ስብሐት እንተ ይሁዳ ዘትቤ ያገብአኒ አሐዱ ተስእሎተ ዝንቱ ነገር እለፈቀዱ ዛዛይከ ርደተ እዱ ስብሐት ለከ ለውእቱ ብእሲ እንተ አፍቀረ በደ እምሃዮሶ ሰበይተ ወልደ ያግባአከ ጊዜ ፈቀደ ስብሐት በዛቲ ሰዓት አዳወክሌ ጻድቃን እንተገነዝከ በአምሳለ በድን ኢየሱስ መንሥኤ ሙታነ ስብሐት ለከ ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻይከ ይእዜኒ ተወከፍ ነግሃ ወሰርከ ስብሐታተ ዘናቄርብ ለከ ስብሐት ለኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻይከ ይእዜኒ ተወከፍ ነግሃ ወሰርከ ስብሐታተ ዘናቄርብ ለከ ስብሐት ለከ ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻይከ ይእዜኒ ተወከፍ ነግሃ ወሰርከ ስብሐታተ ዘናቄርብ ለከ ስብሐት ለክሙ ስሉስ ቅዱስ መገብተ ሰብዓቱ ሀብታት ዘትህቡ አስበ በሰርከ ዕለት ሊቀ ቀደምት ወለደ ሐርት ስብሐት ለክሙ ካበ ማዕርጋት አሰርቱ ዘአግባይክሙ ፀሐየ ሶበ ኀቤክሙ ጊዜ ሰርክ ጸለየ ሕዝቅያስ አመደወየ ስብሐት ጊዜ ጸልዮ ሥላሴ ባዛነ መንፈስ ለተሰምዑ ነፋሰ ልብ ተሙልሃንባብ ስብሐት ለክሙ በይነ ሥጋዊ ሲሳዩ ወመንፈሳዊ እበዩ ለዘርህ በሰብ በጌጋዩ ሥላሴ ዘትሄልዩ ስብሐት ዚአፍና ሰርክ ዳዊት አመውስተ ናሽቁም ሰለስተ ገብራተ ድኅረ ፈጸመ
ዘመሃርክምዎ ለዳዊት ቅድመ መሐድን ሥላሴ ዳግመ ስብሐት ለክሙ። ዮሴፍና ሰብ ዳዊት አመ ውስተ ናይስ ቆመ ሰለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሩን ሥላሴ ዳግመ ስብሐት ለክሙ። ዮሴፍና ሰብ ዳዊት አመ ውስተ ናይስ ቆመ ሰለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሐድን ሥላሴ ዳግመ ስብሐት ለክሙ። ስብሐት ለእግዚአብሔር ችያነ ዘፈጠረ ከመና ስብሐት ለማርያም እመ አምላክ እግዝእትነ ወመድኃኒት ሃይማኖት ኣብ ዝበለ ሰላምን ኣንብር ኣምላኽ ብዝወለደት ኣደ ኩልና ቅድስቲ ንጽሕቲ ማርያም ምእንታና እትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም 4 እንስሳን 24 ካህናተ ሰማይን ዝኽርስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ዮሐንስ መጥምቅን ብ14,400 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሐዋርያትን ብቅዱስ ማርቆስ ሐዋርያን ሰማዕትን ወንጌላዊ 72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብ3 መንእሰይ ኣናንያን ኣዛርያን ሚሳኤልን ብ7 ቅዱሳን መንእሰይን بقدوس استيفانوس لقدياقوناتن قداماي سماعتن بقدوس جورجسن بقدوس تيودروسن بقدوس بلناديوسن بقدوس مرقريوسن بقدوس ماماسن بقدوس ابولن بقدوس بيلاتاوسن بقدوس اباديرن بقدوس غلاوديوسن بقدوس فاسيلدسن بقدوس فيقطورن بقدوس ميناسن بقدوس چرقوسن بديو يلطام بكلهم سماعتاتن አያል ተጋዳሊ ናይ ወልድ ዋሂድ ሰማዕት ብዝኾነ በአባ ኖብ ድንግልን በተዓብይ አቦን ጻድቁን ዝኾነ አባ አንጦንስን በቦና አባ ጳውልን በቦታትና ቅዱሳን ሰለስተ መቃርሳትን በቦና አባ ዮሐንስ ሐጺርን ጻድቅን ጻድቅ አባ ቡላ በቦና አባ ቡሰይን በቦና አባ አመንን በቦና አባ ዮሐንስ ከማን በቦና አባ ጴንጤሌዎንን በቦና አባ ሲኖዳን በቦና አባ ብስኖዳን በቦና አባ ለትጹንን በቦና አባ ጳኩሚስን በቦና አባ አበከረዝንን በቦና አባ በርስማን በቦታትና ቅዱሳን ረማውያን መክሲሞስን ዴማቴዎስን ብጽኑዕን ቅዱስን አባ ሙሴን በ49 ሰማዕታትን ብኩሎም ለበስቲ መስቀል ተቀበልቲ መከራን ጻድቃንን ብመልአኽ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማንኦምን ኩሉ ሳዕ እሳይን ምስ ኩልኹምን ይኹን። በስመ አብ ወወልድ ወመንፈስ ቅዱስ አሜን። ብሩህ ፈጣሪና ናብ ረቡዕ ሳልሳይ መዓልቲ ናይ ሕማማት ዘብፅሐና ናይ ባህር ምስጋና ይብፅሐዮ። ኩልኹም ነዚ ኣገልግሎት እዚ ኣብዘዝ ዘለኹም ኮንኩም ትከታተልዎ ዘለኹም ሴተ ጻድቃን ኣስበትሁታ ንኽፈልኩም ትማሊ ቅድሚ ትማሊ ዝረኣናዮ
ሕማማት ኣብ ብሉይ ኪዳን ከም ዝተኸታተልናዮ ሕማማት ኣብ ብሉይ ኪዳን ብኸመይ ይጽበይዎ ነይሮም ብኸመይ ይገልጽዎ ነይሮም ብኸመይ ይቕበልዎ ነይሮም ኢና ኣብ ናይ ትማሊ ዝረኣናዮ ኣብ ዘካርያስ 13 ቁጽሪ 6 ኣብ ማእኸል ኢዱ ዓብ ቁስሊ እዚ ቁስሊ እዚ ደኣ እንታይ ኮንካዮ ኢሉ ምስ ሓተቶ እዚ ቁስሊ እዚ ኣብ እንዳይ ፈተውተይ ኣብቶም ዘፍቁርኒ ዝተወጋእኽዎ ዝቆሰልክዎ እዩ ስለዚ እንድሕር ዘፍቁሩኻ ኮይኖም ስለምንታይ የቁስሉኻ ስለምንታይ የወግኡኻ ድሕር ኣቁሲሎምኻ ኸ ስለምንታይ ፈተውተይ ትብሎም ስለምንታይ ኣፍቀርተይ ትብሎም ኢሉ ምስ ሓተቶ ስለምንታይ እንዳፍቀሮም ስለምንታይ ከም ዝወግእዎ ንዓቶም እዩ ዝምልከት ግን እቲ ንዘፍቁር ንዝወግኡኻ ምፍቃር ግን ባህሪ ኣምላኽ ምዃኑ ሎሚ ከዓ ናይ እግዚኣብሔር ቅዱስ ፈቓድ ኮይኑ ብዛዕባ ረቡዕን ተበጃውነትን ኢና ንርኢ ረቡዕ ኩሉ ግዜ ከምቲ ንፈልጦ ካብተን 7 ኣጽዋማት በጀካ ኣብ በዓለ መንፈስ ቅዱስ ካብ ትንሳኤ ክሳብ በዓለ መንፈስ ቅዱስ ዘሎ ኩሉ ግዜ ዓመት ሙሉእ ረቡዕ ጾም እዩ ንሕና በሊዕና ኣይበላዕና ንኣምላኽ ንውስኸሉ ነገር የለን ስለምንታይ ኢና ረቡዕ ንጾሞ ቤተ ክርስቲያን ስለምንታይ ዓርብን ረቡዕን ዓመት ሙሉእ ክንጾሞ ስርዓት ሰሪዓትልና ማለት ሎሚ በጃና በጃ ኩልና ሓጥኣን ኃጢአተኛ ኮይኑ ኣብ ቅድሚ ጲላጦስ ቀሪቡ ገመደኛ ኮይኑ ጎይታናን መድሓኒናን ኢየሱስ ክርስቶስ ንሞት ዝተፈርደሉ መዓልቲ ስለዚ ረቡዕ ከይበላዕና ከይሰተና ውዒልና ነቲ ኣብ መስቀል ዝወዓለልና ውዕለት እንደዘይዘኪርናዮ ብላሽ ልዕሊ እቲ ዘይምብላዕናን ዘይምስታይናን ረቡዕ ንምንታይ መዘከርታ ገይሮሞ በዚ ዕለት እዚ ንዓይን ንኩሉ ዓለምን ምእንታይን ምእንቲ ኩሉ ዓለምን ክትብል በጃና ኣብ ቅድሚ ፍጡራትካ ኣብ ቅድሚ ሓጥኣን ቆይምካ ኃጢአተኛ ኮንካ ምእንታና ንሞት ተፈሪድካ ኃጢአት ዘይብልካ ንጹህ ባህሪ ክንስኻ ንሞት ተፈሪድካ ስለዚ እታ ተበጃውነት ትበሃል ተበጅና ኮለና ሰብ በብዙሕ ነገር ክትብጀዎ ትኽእል ኢኻ ዓቕሚ ኣሊካ ዓቕምኻ ተጠቒምካ ስልጣን ሃሊካ ስልጣንካ ተጠቒምካ ክእለት ሃሊካ ክእለትካ ተጠቒምካ ገንዘብ ሃሊካ ገንዘብ ከፊልካ ሞያ ሃሊካ ብሞያ ኣምላኽ ግን ብኸምኡ ኣይኮነን ተበጅና እንታይ ደኣ ክቡር ደሙ ኣፍሲሱ ቅዱስ ስግኡ ቆሪሱ ህይወቱ ከፊሉ እዩ ተበጅና እዩ ኣብ ብሉይ ኪዳን እቲ ተበጃውነት በጀካቶም እግዚኣብሔር ዝገለጸሎም ኣዝዩ ረቂቕ እዩ ነይሩ ስለዚ ከዓ እዮም ቅዱሳን ኣቦታትና ብሉይ ኪዳን ብሓዲስ ኪዳን ተገልጸት ሓዲስ ኪዳን ከዓ ኣብ ብሉይ ኪዳን ተሰዊራ ነበረት እዩ ኣብ ብሉይ ኪዳን ከመይ ይግለጽ ነይሩ ካብ መጽሓፍ ቀድ ካልኣይ ነገሥቲ ንእሽተይ ከንበብየ ምዕራፍ 6 ካብ 1 ክሳብ 7 ዘለወን እቶም ደቂ ነቢያት ድማ ንኤልሳዕ እንሆ እዛ ኣብ ቅድሜኻ ኣብኣ እንነብር ዘሎና ቦታ ጸቢባትና እያ በጃኻ ክሳዕ ዮርዳኖስ ንኺድ ነፍሲ ወከፍ ከዓ ሓደ ሰርዋ ኣምፂና ከዓ ኣብኡ እንነብረላ ስፍራ ንዓና ንስራሕ በልዎ ንሱ ድማ ሂዱ በለ ሓደ ኻባታቶም ከዓ በጃኻ ንስኻውን ፈቲኻ መስገላውኻ ኺድ በለ ንሱ ድማ ሕራይ ኣነ እኸይድ በለ ኢሉ ምሳታቶም ከዓ ኸደ ኣብ ዮርዳኖስ ምስ መፁ ድማ ሰረወ ቆረፁ እንሆ ከዓ ሓደ ኻባታቶም ሰርወ ክቆርፅ ከሎ እቲ ሓፂን ነፂሉ ናብ ማይ ወደቐ ሽዑ ኣየ ጎይታይ ንሱ ድማ ናይ ልማነ ኢሉ ጨረሐ እቲ ናይ ኣምላኽ ሰብ ከዓ ኣበይ ወዲቑ በለ እታ ቦታ ድማ ኣርኣዮ ሽዑ ንሱ ዕንፀይቲ ቆሪፁ ናብቲ ባሕሪ ደርበዮ
እተሓጺን ከዓ ጸብለል በለ ሽዑ ድማ ውሰዶ በሎ ኢዱ ዘርጊሑ ከዓ ወሰዶ ለቃላቱ እግዚአብሔር ዝተመስገነ ይኹን ደቂ ነቢያት ዝምህር ዝነበረ ናይ ትምህርቲ ጸጋ ዝነበሮ ነቢ ኤልሳዕ ተማሃሮ እንዳበዝሑ ኸዱ ከለዉ እቲ ሰፈር እቲ ዝሓድሩሉ ቦታ እንዳጸበቦ ምስ ከደ ቦታ ጸቢብና ገዛ ኸነግፎ ሒሎም ምስ ሓሰቡ ኢዱ ኢሉ ኣፍቂድሎም ካብቶም ገላው ካብቶም ተማሃሮ እንታይ ብሎ ወይታይ ንስኻ ከዓ ምሳና ኺድ ኢሉ ናይ ትሕትና መምህር ስለ ዝነበረ ምስኣቶም ከይዲ ሓደ ተማሃራይ ገረብ ክቆርጽ ከሎ እቲ ዝቆርጸሉ ዝነበረ ፋስ ዓጺን ጥሒሉ ናብቲ ማይ ኣትዩ ናብቲ ባሕሪ ዮርዳኖስ ኣትዩ ጥሒሉ ኢሉ ሕጂ ተለሚኑ ዘምጾ ጎይታይ እዚ ምሳር ዝፋስስ ናይ ሰቢ ብልማኖ ብዋሕስ ሃምጽዮ እንታይ ክገብር እየ ምስ በሎ ኣበይ ጥሒሉ ኢልዎ ኣብዚ ኢልዎ እንታይ ገሪሽዑ ዕንጨቲ ቆሪጹ ናብቲ ባሕሪ ደርቢዎ እዩ ስለዚ እቲ ዕንጨቲ ጥሒሉ እቲ ጥሒሉ ዝነበረ ዓጺን ከዓ ንላዕሊ ዓጺን ጸብለል ኣይብልኒ ዕንጨቲ ከዓ ኣይትሕልኒ ብተፈጥሮ ዓጺን ጸብለል ክብል ኣይክእልኒ ዕንጨቲ ከዓ ኣይትሕልኒ ዝኾነ ዕንጨቲ ኣብ ባሕሪ ደርቢኸዮ ጸብለል ዝብል ኣይትሕልኒ ኣብዚኣ ኩነት እዚኣ ግን እቲ ጥሒሉ ዝነበረ ሓጺን ወፂኡ እቲ ጸብለል ክብሎ ዝግብኦ ዕንጨቲ ከዓ ኢሉ እቲ ተበጃውነት ነቢያት ብዝተፈላለየ ምኽንያት ነዛ ተበጃውነት እዚኣ ከይረኣየ ዝሓለፈ የለኒ ስለዚ እንታይ እዩ እቲ ሓጺን ጥሒሉ ዝነበረ ሓጺን እቲ ዕንጨቲ ምስ ጠሓለት ሓጺን ምጽኡ ንሕና ሞት ዝግባአና ንሕና ፍርዲ ዝግባአና ደቂ ሰባት ሓጥኣን ሞት ዝግባአና ክንሱ ንሕና ካብ ሞት ናፃ ወፂና እቲ ንጽሃ ባህሪ ዝኾነ ጎይታናን መድሓኒናን ኢየሱስ ክርስቶስ ከዓ ኣብ ክንዳና በጃ ኮይኑ ስለዚ ቅዱሳን ኣቦታትና ሞተ ዘኢይመውት ከምቲ ሓጺን ክትሕል ዘይግብኦ ሞተ ዘኢይመውት ዘይመውት ሞተ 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 ዘኢይመውት ሞተ ከመ ይስአሮ ለሞት ሞተ ከመ ያህይዎሙ ለሙታን ዘይመውት ሞተ ንሞት ምእንቲ ክቐትሎ ሞተ ንሙታን ህይወት ምእንቲ ክህቦም ኣብዚ ናይ ሎሚ ዝተነበበልና ቅዱስ ወንጌል ወንጌላዊ ቅዱስ ማርቆስ ኣብ ዝጸሓፎ ምዕራፍ 14 ድሕሪ 2 መዓልቲ ፋሲካን በዓል ቅጫን ነበረ ሊቃውንቲ ካህናትን ጸሓፍትን ብተንኰል ሒዞም ክቐትልዎ ደለዩ ግናኸ ኣብ ህዝቢ ጋሩ ኸይለዓልሲ ብበዓል ኣይኹን በሉ እዩ ኣብ ቢታንያ ኣብ ቤት ስምዖን እቲ ለምጻም ኣብ ማኣዲ ተቐሚጡ ከሎ ሓንቲ ሰበይቲ ብዙሕ ዝዋግኡ ጥሩይ ቅብኢ ናርዶስ ዝመልአ ብልቃጥ ሒዛ መጸት ነቲ ብልቃጥ ሰቢራ ከዓ ኣብ ርእሱ ኣፍሰሰቶ እዩ ሓያሎ ብልቦም እናተናደዱ ንምንታይ እዚ ጥፍኣት ቅብኢ ኮነ እዚ ቅዱይ ቅብኢ እዚ ካብ 300 ዲናር ንዝበዝሕ ተሸይጡስ ንድኻታት ግዳ ምተዋህበ ነይሩ ኢሎም ኮረዩላ ኢየሱስ ግና ስለምንታይ ተጉሂዋ ኣለኹም ዕደግዋ ጽቡቕ ግብሪ ገይራትለይ ኣላ ድኻታት ኩሉ ሳዕ ምሳታትኩም ኣለዉ ጽቡቕ ክትገብርሎም እንተደለኹም ከዓ ይከኣለኩም እዩ ንዓይ ግና ኩሉ ሳዕ ኣይትረኽቡንን ኢኹም ዝከኣላ ገበረት ኣቐዲማ ንቐብረይ ስጋይ ቀብአት እዚ ወንጌል እዚ ኣብ ተሰብኮ ዘበለ ኩሉ ዓለም
إذن الساز قبرتو نمذكرتا أخم زنقر بحق يبلوكم الله يهودا أسقرتاوي كابتم عسر توكلتا سحادة نعو أحليفو خهبهم نابليكا انتخاهنات كده سميعهم تحقوسو أغراش كهبوخا أو عالو نسو دما أحليفو خهبهم مچو جزيه يدلي نبري سمع إذن زلاتو يسمع بلغيتا ندك أمزامرتو أبز حصير تاريخ قدس وانجيل يكان كهنات نغويتا يسوس كريستوس كحزوو يدليو يصناتو كم زنبرو أمونغو بزخونتات زغن أبوتاتنا غلصو خلو كبور يخبركا متن كبرو كم زبلو ناي 300 دينار ريك أبي أنسيا نغويتا يسوس كريستوس تبيعات تيل لذي بزحات غهايو يزبل إذا مسجبرة إذا خبر إذا سي نمنتاي ببلاش تأفق إلهم بزحات غهايو أتي قلباب ندخاتات ندزوهاب زبلي أتي حساب جنسوا يكونن وانجيلاوي قدس لوقاس أم معرف 10 يوحنس قريتا معرف 10 وكلته وطري 4-5 كابتم دك مزامر تحد اتخذ حزو زلو يهودا اسقرتا ود سمعون غنا اذ قدي ازي كمي قدان 300 دينار بتشيتوس ندخاتات زي وهاب بله ازي زبله سراق سلازخونه امبر ندخاتات حليلو ما يكونن محفودا مسؤ نبره كابتا او زاتون يلعل نبره እግዚአብሔር ዘስተውዕሎ እምሮ ይሃበና ወይታ ኢየሱስ ክርስቶስ እዚ ገይርካ አይቦለን ግን كل جزء ناي كتفتف لمات كم زنبورو قبل 330 قرش سلز بتصحو نزين كي قدلو سلز حسب إيو إتا سبيتي ناي 300 دينار أبئي كبي أطويل يهودا خاء خمزن ريو زلنا خاء نتي نقرو تراي مقبئي 300 دينار زود أقويتا 3 قرشي قومي زبلنا زل الصحف لذي إذا معلت زيا إذا أدى زيا نبرختا خدتك الله خلا يهودان أيهودن كأن تفأت تقيو زعير زستوعلو أمرها برنا لذي لو مربع أيهود نقيت إس كريستوس أفرد أقربهم جبنيا إيو نموت زفردلو معلتي إيو نعنا نأنتنا قبل نموت زتفردلنا معلتي إيو حواري قدس باولوس أبرومي معرف 4:25 نسوغنا بسر حاتياتنا بجاه توهبه ثلاث صدقنا خا تنسئ بسر حاتياتنا بجاه توهبه ثلاث صدقنا خا تنسئ سلازي نتي بدومو زعدغنا بدومو زتبجونا ويتا إنا لك هايل لك سبهات لك أكوتيت نعها مسجانا يجبا كبري يجبا قدسنا يجبا أملخو يجبا أكا إلو نتزو عللنا وعلت نتا مسكال تجبر لنا وعلت نذكرنا إنا إن ملخو زلنا لذي بدمو بهوتو يتبجينا هوتنا بدم كريستوس زتعدقت سلزخونت نحنت نفسي واقع ناب علم زلو ميزان أي مات أتونني لازم السجنا سلاحاتنا بجاه توهبه ثلاث صدقنا خا تنسئ كل زخيل نحلوه فحيل ملكوتو نسب كابتز نبرو غدغاد اوصي حرا خوصو يخيل ግን ተራዕ ሕጊ ፈጻም ሕጊ መምህር ሕጊ ስለ ዝኾነ በቲ ሰይጣን ዝሰዓሮ ሰብነት ገይሩ ዲያብሎስ ኣብ ስጋ ከይሲ ተሰዊሩ ናይ ሰይጣን ስለዘ ንኣዳምን ንሄዋንን ስለዘሰሓቶም ልክዕ በታ ዝሰፈርኩምላ መስፈርቲ ክሰፍረልኩም እየ ስለዝብል ጎይታ ኢየሱስ ክርስቶስ ከዓ ኣብቲ ዲያብሎስ ሰይጣን ዘሰሓቶ ስጋ ኣብኡ ሓዲሩ ታራሰብ ኮይኑ ታራሰብ መሲሉ ህይወቱ ከፊሉ ንዓና ሓራን ናፃን ኣውፅእን እሞ ነቲ ዝተገብረልና ውዕለት ክንዕቅቦ ልክዕ ነዚ መዓልቲ እዚ ይሁዳን ኣይሁድን ንመርገም ክጥቀምሉ ከለዉ እዛ ሰበይቲ ግን ከምዚ ክንሰምዓ ዝፀናሕና እዚ ወንጌል እዚ ኣብ ተዘከረሉ ኣብ ተነበበሉ
ነዛ ሰበይቲ እዚኣ ዘክርዋ እዩ 2000 ዓመት ክሳብ መወዳእታ ንሰማያ ሰማያት ዝከር ዝኽሪ ክቡር ነገር ነቲ ኣብ ልባ ዘለዎ ጎይታ ናይቲ ዝሃበቶ ኣይኮነን ኣብ ልባ ከመይ ዝመሰለ ምስጢር ከም ተገልጸላ ኣምላኽ ወዳ ኣምላኽ መድሓኒት ምዃኑ ፈሊጣ ነዚ ዋጋ ነዚ ክቡር ዋጋ ከፊላ ይሁዳ ከዓ ብ30 ቅርሺ ንጎይቱ እሕሊፉ ዝሃበላ መርገም ዝተቐበለላ መዓልቲ እያ ኩሉ ግዜ ኣብዚ ሕማማት እዚ ብዙሕ ግዜ ነዘውትሮ ኣብ ሰማያት ነብር ኣቦና እዩ ኣቡነ ዘበሰማያት ኣቡነ ዘበሰማያት ኣብ ሓደ ግዜ 12 ግዜ 12 ግዜ ንብሎ ኣለና ማለት ስለዚ 12 ብ5 እንደይ ምዃኑ እዩ ሱሳ ብሕብረት ሱሳ ብግልና ኣቡነ ዘበሰማያት ንብል ኣለና ቀለም ስለ ዝተወድአ ግዜ ክሓልፈልና ስለ ዝተደልየ ኣይኮነን እቲ ሒዝዎም ዘሎ ምስጢር ናይቲ ኣብ ሰማያት ነበርና ዓሚቕ ምስጢር ስለ ዘለዎ እዩ እተን ቀንዲ ኣገደሲ ዝኾና ኣብ ኣቡነ ዘበሰማያት 5 ነገር ኣለዋ ማለት እዘን 5 ነገር ከዓ ቀዳመይቲ እምነት ካልኣይቲ ተስፋ ሳልሰይቲ ፍቕሪ ራብዓይቲ ንስሓ ሓሙሻይ ከዓ ጸሎት ስለዚ ነዘን 5 እናዘከርና ኢና ኣቡነ ዘበሰማያት ንብል ዘለና ማለት ቀዳማይ እምነት ኣብ ሰማያት እትነብር ኣቦና ብዓይኒ እምነት ልክዕ ይሰምዓና ምሳና ከም ዘሎ ኣሚንና ኢና ኣብ ሰማያት ትነብር ኣቦና ዝነብር ኣይኮነን እትነብር ኣቦና ኢልና እምነት ልክዕ ሰምዓና ከም ዘሎ ምሳና ከም ዘሎ ፈሊጥና ኣሚንና ኣብ ሰማያት ትነብር ኣቦና ስምካ ይቀደስ ስምካ ይመስገን ክንብሎ ከለና እዚ መሰረት እምነት እዩ እቲ ካልኣይ መንግስትኻ ትምፃእ ኣብ ሰማይ ሓጎስ ሰማያዊ ህይወት ሓንሳብ ምስ ተሓጎስና ዘይነሓዝነሉ ሓንሳብ ምስ ከበርካ ዘይተሓስረሉ ሓንሳብ ምስ ተሸምካ ዘይትሰዓረሉ ዓመፅን ሓጢኣትን ነውርን ዘይብሉ ናይ ዘለኣለም ክብሪ እዚ ብተስፋ ስለ ንቕበሎ መንግስትኻ ትምፃእ እታ ሰማያዊት መንግስቲ እታ ሰማያዊት ህይወት እናበልና ብተስፋ ንፅውዖ ሳልሳይ ፍቕሪ እዩ እዚ ፍቕሪ እዚ ንሕና ንዝበደሉና በደሎን ከም ዝሓደግናሎም ሳልሳይ ፍቕሪ ንሕና ናይ ዕለት እንጌራና ሎሚ ሃበና ማለት ዋላቶም ንውሉድ ወለዶ ሃብቲ ዘለዎም ሰባት ምእንትቶም መግቢ ዕለት ዘይብሎም ምእንትኦም ኮይኖም ናይ ዕለት እንጌራይ ሎሚ ሃበኒ ዘይኮነስ ናይ ዕለት እንጌራና ሎሚ ሃበና ፅጉባት ስለ ጥሙያት ኣብ ጥዕና ዘለው ስለ ሕሙማት ኣብ ረህዋ ኮይኖም ስለ ፀበባ ዘለው እዚ ፍቕሪ ኣምላኽ ፍቕሪ ኣሕዋት ፍቕሪ እምነት ስለ ዝኾነ ፍቕሪ ስለ ዝሓዘ ናይ ዕለት እንጌራና ሎሚ ሃበና እቲ ሳልሳይ ንስሓ ዋላቶም ቅዱሳን ብቅድስና ምስ ኣምላኽ ዝነብሩ ነቶም ኩሎም ንዓና ሓጥኣን ወኪሎም በደልና ሕደገልና ኢልካ ምፅላይታ ጸሎት ናይ መወዳእታ ሓሙሸይቲ ከዓ ካብ ክፉእ ኣድሕነና እምበር ናብ ፈተነ ኣይተእትወና ኣብ ቅድሜና እንታይ ከም ዘሎ ስለ ዘይንፈልጥ ናብ ኣምላኽ እንምሕፀነሉ ግዜ እዩ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና እዚኣ እታ ናይ ክርስትና ናያ ዕድገትን ቅድስናን ዘይብሉ እምነትና ብላሽ እዩ ነቲ ኣብ መስቀል ዝተገብረልና ውዕለት ነቲ ንሱ ዝፀረልና ጦር ዘኪርና እንቕየሞ ሰብ እንኸሶ ሰብ እንከሓሶ ሰብ ክህልወና ኣይግባእን እዩ ምክንያቱ ንሱ ኩሉ ይፀይሩልና ኢሉ ኩሉ ክፀረልና ኩሉ ከዓ ፀይሩልና ጥራይ ዘይኮነ ስቂሉ ኣሰኣሰሩ ክንስዕብ ኣርኣያኡ ክንክተል እዩ ምሂሩና ኣብ ዕብራውያን ናይ መወዳእታ ጥቕሰይ ማለት እዩ ኣብ ዕብራውያን ምዕራፍ 12 እቲ ንሱ ዝኸፈለልና ጥራይ ኣብ ሰሙነ ሕማማት ጥራይ ክንዝክሮ ዘይኮነስ መዓልታዊ ናብራና ክንገብሮ መዓልታዊ ምእንቲ እዚ ይብል ኣብ ዕብራውያን ምዕራፍ 12 ካብ 1 ክሳብ 4 ዘሎ ምእንቲ እዚ ንሕና ድማ ብክንዲዚ ዝኣክል ደመና ምስክር ተኸቢብና ከሎና ንኩሉ እቲ ዝኸብደናን ጠብቀናን ሓጢኣት ነርሕቕ እያ ተቐዳመይቲ እያ ብንስሓ ጌርና ነቲ ኣብ ሕሊናና ሕርኽርኽ ዝብለና ንኩሉ እቲ ዝጠብቀናን
ዝለግበና ንሓጢኣት ኢሉ ከምዚ ኢድና ተሓፂብና ከይተፈለጠና ንግዚኡ ተሓፂብና ዝረስሕ ተሓፂብና ካልሲ ጌርናሉ ኮነርና እግርና ዝጨኑ ልክዕ ከምኡ እዩ ትባህሪ ናይ ሰብ ከምኡ ስለ ዝኾነ እዩ እቲ ነቢይ ጽድቅናስ ከም ጽዩቕ ጨርቂ ኢልዎ ንእግዚኣብሔር እንኳን ዶ ተሓጢኣትና ዝበሃልሲ ትጽድቅና እውን ትጽድቅና ንብሎ ንሕና እውንሲ ከም ጽዩቕ ጨርቂ ኢሉ ስለዚ ነቲ ዝጠብቀናን ዝለግበናን ሓጢኣት ነርሕቕ ኢሉ እዚ ብንስሓ ኢና ነርሕቆ ማለት በታ ኣብ ቅድሜና ተሓንፂፁልና ዘሎ መቀዳደም ከዓ ብትዕግስቲ ንጉየ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠምት ኣብ ኩሉ ፀገምና ኣብ ኩሉ ሽግርና ቅድሚኡ ንሰርዖ ቅድሚኡ ንጥምቶ ክህልወና ኣይግባአን እዩ ንዕኡ ምስ ረኣና ንነቢያቱ ንዕኡ ምስ ረኣና ንሃዋርያቱ ንዕኡ ምስ ረኣና ንቅዱሳኑ ንዕኡ ምስ ረኣና ንሰማዕታት ክንጥምት ስለ ዘለና ናብቲ ጀማርን ደምዳምን እምነትና ሎሚ ከመይ ዝመሰለ ዋጋ እዩ ከፊልለይ ይትረፍዶ ኣብ ቅድሚ መጋእባእያ ኣብ ቤት ፍርዲ ከይድካ ገበነኛ ኮንካ ንሞት ክትፍረድሲ ንእሽቶይ ጌጋ ተረኺብካ መልእኽቲ ተመፅያትካ እውን ከመይ ይኸብደና ኩላህና ንፈልጦ ኢና ማለት ስለዚ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ ተቐመጠ ጀማርን ደምዳምን እምነትና ንጠምት ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ገዛእ ርእሱ ክንድዚ ዝኣክል ምፅራር ዝተዓገሰ ዘክሩ ነፍሲ ወከፍ ረቡዕ ነፍሲ ወከፍ መዓልቲ ነቲ ዋጋ ደምና ዋጋ ዝተኸፍለልና ዋጋ ተበጃውነትና ኣነ ክቡር ደም ተኸፊልለይ ክቡር ደም ክርስቶስ ተኸፊልለየ ብሂወት ዝነብር ዘለኹ ሂወት ኣምላኽ መለኮታዊ ደም ተኸፊልለየ ብሂወት ዝነብር ዘለኹ ሓጢኣተይ ብደም መለኮት ስለ ዝተሓፅበ እየ ብሂወት ዝነብር ዘለኹ ኢልና መዓልታዊ ኩሉ ግዜ ክንዝክሮ ይኣዚዝና ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ገዛእ ርእሱ ክንድዚ ምፅራር ዝተዓገሰ ዘክርዎ ነዚ እንድሕር ረሲዕናዮ ምስ ዝኾነ ሰብ ክንቃየም ምስ ዝኾነ ሰብ እዚ ገበረኒ ዝደፍኣኒ ክንብል ቀሊል ነገር እዩ ማለት ነዚኣ እንድሕር ዘኪርና ግን ዕብራውያን 12 ካብ 1 ክሳብ 14 ኢና ዘለና ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ገዛእ ርእሱ ክንድዚ ምፅራር ዝተዓገሰ ዘክርዎ ስለዚ ኩሉ ግዜ ብቅዳሴ ሞትካ ንነግር ሕማማትካ ነዘንቱ ትንሳኤኻ ንፅበ ነዚየኑ ሞተከ እንዳበልና ክንዝክሮ ቤተክርስትያን ምህረና እሞ ብሩኽ ሕማማት ይግበረልና ካብ ሕጂ ብረድኤት ኣፅኒዑ ብዙርያ መቅደሱ ክንመፅእ ዓቕምና ክንወድቕ ክንትስእ ዝረዳእና ብሂወት ዝዓቀበና ናይ ባህሪ ምስጋና ይብፅሓዮ ንኩሎም ነቶም ብሕማም ብፀገም ብሽግር ምክንያት ክሰግዱ ዘይከኣሉ ክጾሙ ዘይከኣሉ ከዓ ቅድስት ቤተ ክርስቲያን እትዝክሮም እያ ከመይ እትዝክሮም ኣዶ ኩሉ ስለ ዝኾነት ወለ እመኒ ይፈቅዱ ይሃቡ ኣልቦም ዘይህቡ ተወከፍሎሙ እቶም ክሰግዱ ዝደልዩ እሞ ክሰግዱ ዘይፀገሞም ብሕማም ምክንያት ብሽግር ምክንያት ክሰግዱ ክጾሙ ዘይከኣሉ ንዕኦም ከዓ ናይ ሕሊና ሎምስ እምበር ሕማማት እዩ ኣብዚ ቦታ ዝደኣሃልየ እምበር ሎምስ እምበር ሕማማት እዩ ኣብ ሕማም ደኣሃልየ ክሰግድ ዘይክእል ኮይነ እዚ ንባዕሉ ሓደ ዓብ መስዋእቲ እዩ ቤተ ክርስቲያን ከዓ ብኸም እያ ትዝክሮም እሞ በዓለ ትንሳኤ ብድሓነ ሰላም ንምብዓል የብቅዓና ክንኢልኩም ስለ ዝሰማዕኹም ንብትገብርዎ ጸሎት ኩሉ እግዚኣብሔር ይስማዕኹም ስለ ቃላቱ እግዚኣብሔር ዝተመስገነ ይኹን አሜን አባይ መርጌታ ቃለ ህይወት የስማዓልና ትርጉም ናይ ስግዳና ትርጉም ናይ ሕማማት ትርጉም ናይ ዝገብሮ ዘለና ታይ ምዃኑ ናኸኻኡ እንታይ ክንጥቀም ኢና ንገብሮ ዘለና እዮም ኣቦና ክምህርና ፀኒሖም እሞ ተረዲእና ክንገብሮ ዝመሃሩና ድማ ክንነብረሉ ክንመላለሰሉ ክንፈርየሉ ድማ እግዚኣብሔር ኣምላኽና ሰናይ ፍቓዱ ይኹነልና ድሮ እግዚኣብሔር መስገን ሰለስተ መዓልቲ ኮይኑ ከይዕረፍኩም ሰለስተ መዓልቲ ኣብዚ ምሳና ዝቐንኹም ከምኡውን ኣብ በቤትኩም ኮንኩም ነዚ ቤተ ክርስቲያን ዝሰርዓቶ
ጸሎት ሕማማት ክትካታተሉ ክትሰግዱ ዝቐነኹም እግዚአብሔር ዓስብኹም ይሃብኩም ኣብ ዓንዲ ወርቁ ድማ ይጽሓፈልኩም ኩሉ ንሰግዶ ዘለና ንጽልዮ ዘለና ከምቲ ኣቦናኹም ምሁርና ጸንሑ ኣብዚ ስጋና ክነግዝፈሉ ወይ ድማ ኣብዚ ንዘለዓለም ክንነብር ኣይኮናን እዚኣ መሕለፊት እያ ንገብሮ ዘለና እንታይ እዩ ኣብ ሰማይ ክፍሊ ክህልወና ገጽ እግዚኣብሔር ክንርኢ ምስ ቅዱሳን ክንጽንበሪ እሞ እግዚአብሔር ድማ ከምኡ ይቁጸረልና ብርሃነ ትንሣኤ ድማ ብድሓን ብሰላም የጽንሐና እዞም ኣብዚ ክንሰግድ ደቐነና ምዝጉባት እንድሕር ኮይንና ጽባሕ ድሕር ጽባሕ እውን ክንመጺና ማለት እዩ ምዝጉባት እንተዘይኮይንና ግን ብቁጽሪ ስለ ዝኾነ እቶም ዝተመዝገቡ እዮም ጽባሕ ድሕር ጽባሕ ግን ዕድመ ንቴክኖሎጂ ኩሉ ኣሎ ኣብ ቲቪ ኹን ኣብ ዝኾነ ኾንኩም ድማ ኩልኹም ትካታተሉ ክሳዕ ፍጻሜ ድማ ክሳብ ክርስቶስ ተንሥአ ሙታን ኢልና ዓወት እንእውጅ ካብ ሽዑ ከይደኸምና ከይሓመምና ከይተጨነቕና ከይተዓንቀፍና እግዚአብሔር ሓይሊ ሂቡ ኣብኡ ከብጽሐና ድማ ሰናይ ፍቓዱ ይኹነልና እሞ ኩልና ብጸሎት ክንዓጹ ሓፍ ንበል ኣብ መወዳእታ ድማ መኽፈልቲ ጥዕምና ንኺድ ኢና ማይ ሻሂ ጥራሕ ከብድና ኣይንኺድ ሎመዓልቲ ቅልጥፍ ኢልና ቁሩብ ፈዲስናኩም ኢና ፍርቂ ሰዓት ምኽንያቱ ድቕቕ ዝበለ ሰብ እንድሕር ኮይኑ ኩሉ እዩ ዝኽእል ከም ገለ ዓይነት ሰባት ዓበይቲ ስለ ዝመፁና ተወዲቖም ድማ ከነተስዖም ስለ ዘይንኽእል ፍርቂ ሰዓት ኣቐድም ኣቢልና ፈዲስናኩም ኣለና እሞ ስለ ኩሉ እግዚኣብሔር ምስጋና ይብፅሓዮ ብጸሎት ክንዓፁ ሓንሳብ ሓፍ ንበል ከምኡውን ሓንቲ ሓብትና መስቀል ድንግል ዝስማ ሓሚማ ኣላ እሞ ብጸሎት ዘክርዋ ኢሎም እስራ ቅርሺ እውን መባእ ሰዲዶም ኣሎ እሞ እግዚኣብሔር ይቀበሎ ሓፍትና ድማ እግዚኣብሔር ብዓይኒ ምሕረቱ ይጠምታ ቅዱስ እግዚኣብሔር ኣምላኽና ካብ ንግሆ ዛዕዛ ሰዓት እዚኣ እግዚኣብሔር ኣምላኽና ኣብ ቅዱስ ቦታኻ ተረኺብና ኣብ በቦታና በቤትና ኮይንና ድማ ኩሉ ነዚ ጸሎት ነዚ ስግዳን ነዚ ጾም ከነተግብሮ ዝወዓልና ስኻ ሓይሊ ስለ ዝሃብካና ኢኻ እሞ ክብርን ምስጋናን ንዓኻ ይኹን ከምቲ ብቓልካ ኣምላኽሲ ናይ ሓቂ ሰገቲ እዩ ዝደሊ ዝብለና ንሕና ድማ ኩሉ እንገብሮ ዘለና ናይ ሓቂ ብእምነት ተመሊእና ክንገብሮ ድማ እስኻ ሓግዘና ቅዱስ እግዚኣብሔር ኣምላኽና መወዳእታና ዘጸብቕ ግበረልና ገጽካ ዘርኢ ምስ ቅዱሳንካ ዘጸንብር ድማ ግበረልና እስኻ ኣብዚ ወሪድካ ካብ ሰማያ ሰማያት መጺኻ ኩሉ ዋጋ ዝኸፈልካልና ኣብዚ ንኽንነብር ኣይኮነን ኣብዚ ስጋና ክገዝፍ ኣይኮነን እንታይ ደኣ እዚኣ ክራይ እዚኣ ድማ መሕለፊት እያ እንታይ ደኣ ዘለዓለም ኣዳሊኻልና ዘለኹ እንተኸድኩ ይሕሸኩም ኢልካ ኣኻ ኸይድካ እሞ ምኻድናትካ ንዓና ጽቡቕ ምዕራግናትካ ተመሊስካ ናይ ምምጻእ ድማ ናብቲ ዘዳለኻዮ ንምውሳድ እሞ ኣብቲ ንስኻ ደልየና ቦታ ክንጽበ ድማ እስኻ ሓግዘና ነቕነቕ ከይንብል ከይንዝንብል ከይንወድቕ ካባኻ ከይንርሕቕ እግዚኣብሔር ኣምላኽና ንስኻ ሓይሊ ሃበና እዚ ጾም እዚ እዚ ስግዳን እዚ ኩሉ እግዚኣብሔር ኣምላኽና ክሳዕ ፍጻሜ ካብ ብርሃነ ትንሣኤኻ ድማ ብድሓን ብሰላም ከተብጽሐና ድማ ንልምነካ ኣለና ሓሚሞም ንዘለዉ እግዚኣብሔር ኣምላኽና ባርያኻ መስቀል ድንግል ኩሎም ስኻ ስማቶም ትፈልጦም ኣበይ ምህላዎም ትፈልጥ ሕማም ኩነታቶም ትፈልጥ ድማ ስለ ኩሎም ንልምነካ ኣለና ከምቲ ንሕማምና ንሱ ጸሮ ዝተባህለ ኩሉ ሕማም ስጋናን ሕማም ነብስናን እግዚኣብሔር ኣምላኽና ንስኻ ፈውሰና ከምቲ ክበሃለና ጸንሐ ክሰግዱ እናደለዩ ዝሓመሙ ሓይሊ ኩኖም ምሕረት ኩኖም ተፈላለየ ነገር ተጸገሙ ድማ ካብ ጸገም ኣውፃእዮም ኣብ ማእሰርቲ ኣብ ኢድ ጨካናት ኣብ ጨቆንቲ ዘለዉ ድማ እግዚኣብሔር ኣምላኽና ንስኻ ሓር ኣውፃእዮም ጸልሚትዎም ዘሎ ኣብረሃሎም ኣብ ኩናትን ውግእን ኣብ ሕማቕ ነገርን ዘለዉ ድማ እግዚኣብሔር ኣምላኽና ንስኻ ነቲ ውግእን ኩናትን ኣቑርረልና ይኣኽለኩም በለና ቅዱስ እግዚኣብሔር ኣምላኽና በዚ ትንሣኤ ኩሉ ጥዑም እንሰምዓሉ ጽቡቕ እንሪአሉ ትንሣኤ የግበረልና እግዚአብሔር አምላክና ሁሉና ድማ በመንፈሳዊ ዓወት
እንወጻሉ ካብ ሞት ግብሪ ናብ ህያው ግብሪ እንትንሳአሉ ትንሳኤ ግበረልና ሰላም አውልካ እናኸነ መስግነካ ሰላም ከተሕድረና ድማ ንልምነካ ናይ ጽባሕ ሰባት ድማ ግበረና ጽባሕ ድማ እንተ ቤትካ እንተ አበብ ቤትና ኮይና ድማ ስግዳን ንጸሎት ንጾም ንኩሉ ነገር ክነቅሕ ድማ ሓይል ሃበና ካብ ኩሉ ዕንቅፋት ሓልወና ከምተና ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትካ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልና ኸደንገሊኺ ብስጋኹን ደንገሊኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ምድራዊ በረኸትን ሰማያዊ ህይወትን ዓስብኹም ይሃብኩም ስለ ኩሉ እግዚአብሔር ምስጋና ይብጽሐዮ